ኦኬ፣ መርሓባ፣ ሰላም፣ ሰላም፣ ሰላም ንኩልኩም። ብፍላይ ኣብዚ ገዛ ምሳና ዘለኹም ኣብ ዙም ይኹን፣ ከምኡውን እቶም ብፌስቡክ ትከታተሉና፣ እንኳዕ ብደሓን መጻእኩም ኩልኩም። ከምኡውን ክቡር ጋሻና ኣቶ ዮሃንስ፣ እንኳዕ ብደሓን መጻእካ። ሎሚ እውን ከምቲ ልሙድ ሓድሽ ኣርእስቲ እኮ ኣይብሎን፣ ዳርጋ ተመሳሳሊ ኣርእስቲ ንነዊሕ ግዜ ተጓዒዝናሉ ነርና። ግን ምስቲ ዝኸይድ ዘሎ ምዕብልናታት ኣብ ሃገርና ይኹን ኣብቲ ከባቢና፣ ብፍላይ ሎም መዓልቲ ድማኒ ተጋዳላይ ዮሃንስ ኣስመላሽ መርገጽ ኤርትራዊ ስሙር ሃገራዊ ግንባር ኣብ መድረኻዊ ኩነታት፣ ብፍላይ ኣብዚ ኣብ መጨረሻ እዋን ዝረአ ዘሎ ምዕባሌታት ኣብኡ ኣተኪሩ ነዚ ርእስቲ እዚ ሒዙልና ክቐርብ እዩ ማለት እዩ። ተጋዳላይ ዮሃንስ ዳርጋ ካልኣይ ሳልሳይ ግዜ እዩ ዝመፀልና ዘሎ። ብዙሕ ምልላይ ዘድልዮ ኮይኑ ኣይረኣየንን። ብመጀመርያ ተጋዳላይ ዮሃንስ ኣስመላሽ፣ እንኳዕ ብደሓን መጻእካ። ኣህለን ወሳህለን ቢክ። መርሓባ፣ ደሓን ጸናሕኩም። ኣብቲ ፕሮግራምና ክንኣቱ ኢና። እዚ ርእስቲ እዚ ብጣዕሚ ኣገዳስነት ዘለዎ ኣርእስቲ እዩ። ብፍላይ ንሕና ልክዕ ኣብ ዝሓለፈ ሰሙን እውን ሓድሽ ኣገዳሲ ኣርእስቲ ኢልና ዝጀመርናዮ ነይሩ። ኩላትና እውን ጽቡቕ ምሸት ኣምሲና ኣብቲ እዋን እቲ። ብፍላይ እዚ ተቃውሞ ደንበ ብኸመይ ብሓደ ኣካል፣ ፈጻሚ ኣካል ወይ ከዓ ብሓደ መሪሕነት ተመሪሑ ክኸደሉ ዝኽእል መንገዲ እንታይ ይኹን ዝብል ኣርእስቲ፣ እዚ ናይ ሎሚ እውን ካብኡ ብዙሕ ፍልይ ዝብል ኣይኮነን። ምስቲ መርገጽ ናይቲ ውድብ ክገልጾ ኢሉ ተቐሪቡ ዘሎ፣ ምስኡ እውን ነቲ ንሕና ብቐዳማይ ኣብ ዝሓለፈ ሰሙን ተዘራረብናሉ ዝያዳ ሓጋዚ ክኸውን ዝኽእል ጉዳያት እውን ኣልዒልና ኣብኡ ክንዘራረብ ኢና። እንኳዕ ብደሓን መጻእካ ደጊመ፣ ክቡር ዮሃንስ፣ ኣብቲ ጉዳይና ክንኣቱ ዕድል ናባኻ። ኣህለ ወሳህለ። ሰላም ሰላም፣ የቐንየለይ። ኩልኹም ኣሕዋት ኣብ ዘዘለኹሞ፣ ኣሕዋት ኣሓት ኣብ ዘዘለኹሞ ሰላም ክትህልዉ ተስፋ እገብር። ቀጺለ ንኩሎም ኣካየድትን ተርጎምትን ኩልኹም ተሳተፍቲ ናይዚ መድረኽ ንጻዕርታትኩም ተሳትፎኹም ከመስግን ደሊ። ኣብ ዝሓለፈ ሰሙን ሓው ተኽለ መለኪን ሚዛኑ ዝሓለወ ሓድነትን ሓቢርካ ምስራሕን ማእከል ዝገበረ መደረ ስለ ዝገበረ እሞ ነዚ ሒዘዮ ዘለኹ ዘራጉድ እውን ስለ ዝኾነ ከመስግኖ ደሊ። ብዙሕ ኣብቲ ሓው ተኽለ ዝበሎ ክኣትዎ ኣይኮንኩን። ብጣዕሚ ጽቡቕ ኣምሲና ኢና፣ ኩላትና መስጊና ከድና ኢና ማለት እዩ። ናይ ሎሚ ትሕዝቶይ ብለበዋ እየ ክጅምሮ። ንሕና ኤርትራውያን ብፍላይ ካብዚ ደንበ ተቃውሞ ዘለና ብዙሕ ፍልልይ እኳ እንተለና፣ እቲ መብዛሕትኡ ዘይመሰረታዊ ፍልልይ እዩ። እቲ ካብኡ ዝበዝሕ ከዓ ሕሜትን ጠርጠራን ዝፈጠሮ ፍልልያት እዩ። ስለዚ ኩልና እንተኽኢልና ንዘለና ጭቡጥ ፍልልያት ኣብ ምፍታሕ ተራና ንፃወት። እንተዘይክኢልና ግን ብሓሶትን ብጠርጠራን ዘየለ ፍልልያት ካብ ምፍጣር እንተተቆጠብና ይሓይሽ ዝብል ርእይቶ ኣለኒ። እቲ ዘለና ፍልልያት ይኣኽለና፣ እቲ ጭቡጥ ፍልልያትና ይኣኽለና፣ ካልእ ኣይንወስኽ እዩ እቲ ናይ መጀመርያ ለበዋይ። መጀመርያ ግን ሓው ግርማይ፣ ኣብዚ ሓቢለ ዶ ክኸይድ፣ ጽሙቕ ኣቢልካ ምእንቲ ክትትርጉም ዶ ወይስ ንኣሽቱ ንኣሽቱ ክሓተካ ደሊ? ተዓጺኻ ኣለኻ ግርማይ። ግርማይ፣ ማይክ ፈታሕ። ደሓን ማእከላይ ጌርካ እንተ ኸድካ ይሓይሽ። ስለዚ ክጅምር እዘን ኢልካየን ዘለኻ። أولا، سيداتي سادتي، تحية للجميع. ضيف اليوم هو المناضل الأستاذ أسملاش يوهنس، وسوف يتحدث حول موقف الجبهة الوطنية المتحدة للأوضاع الراهنة. كالعادة بدأ الأستاذ يوهنس طبعا الشكر للجميع الحضور والمتابعين والمشاركين وأيضا القائمين على هذه الغرفة. كما تحدثنا في الأسبوع الماضي وأسهب في الحديث الأستاذ المناضل تخلى ملكين حول موضوع أهمية القيادة المشتركة، وكان موضوع قيم وهادف، وسوف لا أتحدث كثيرا عن هذا الموضوع، ولكن اليوم سوف أبدأ حديثي بالتوصية. طبعا نحن كإريتريين عندنا خلافات عديدة، وأيضا عندنا اتفاقات يجب أن نعمل حول ما نتفق إليه، وأيضا أن نبحث عن نقطة توافق أيضا في خلافاتنا، لكن العديد من الخلافات التي لدينا هي ليس خلافات أساسية، فبالتالي يجب أن نتجاوزها. وأيضا البعض من الخلافات هي، والبعض الآخر الخلافات هي ناتجة عن اتهامات بعضنا لبعض، وهذه الاتهامات هي غير صحيحة ولا تمت إلى أي أساس من الصحة، فبالتالي أوصي أن نبتعد من مثل هذه الاتهامات التي ليس لها أساس، وأيضا هي ضارة بالعمل الوطني. فأبدأ بهذه التوصية قبل كل شيء. ግርም፣ መጀመርያ ምስ ኤርትራዊ ስሙር ሃገራዊ ግንባር ሕፅር ኣቢለ ከላልየኩም እየ። እዚ ግንባር ኣብ ወርሒ 11 ዝሓለፈ ዓመት ብሸውዓተ ውድባት ዝተመስረተ ግንባር እዩ። ኣስማተን ደሓን ቅልጥፍ ኢለ ክጠቕሰልኩም እየ። ዓንድ ደጋጊምና ክንብሎ ስለ ዝኾንና ኣብ ካልእ እዋናት ኩለን እንተዘይሓዝኩመን ደሓን እዩ። ስምረት መንእሰያት ኤርትራውያን ንድሕነት ሃገር፣ ህዝባዊ ሰራዊት ሓርነት ኤርትራ ብዋልታ ሓፋሽ ዝፍለጥ፣ ምንቅስቃስ ንዲሞክራሲያዊ ለውጢ፣ ሰውራዊ ዲሞክራሲያዊ ለውጢ ኤርትራ፣ ግንባር ሃገራዊ ድሕነት ኤርትራ፣ ኤርትራዊ ስምረት ንዲሞክራሲያዊ ለውጢ፣ ከምኡውን ዲሞክራሲያዊ ውድብ ብሔረ ብሌን ዝበሃሉ ሸውዓተ ውድባት ዝፈጠርዎ ግንባር እዩ። ኣሕፅር ኣቢለ ኣብዚ ቻት ፅሒፈልኩም ኣለኹ፣ እቲ ንምንባቡ ምእንቲ ክጥዕም፣ እቲ ተልእኹኡ እንታይ እዩ፣ እቲ ዕላማታቱ ሕፅር ኣቢለ፣ እቲ ራእይን ተልእኾን ዝብል ነገር ኣብዚ ቻት ፅሒፈልኩም ኣለኹ። ስለዚ ምናልባት ንዐ እንዳረኣኻ ትርጉመን ተኽኢልካ ሓው ግርማይ ፅቡቅ ነይሩ። ተስማት እኳ እንታይ ሽሙ ክኸውን እዩ። أنا أبدأ أولا بالتعارف حول مسألة التعارف بالجبهة الوطنية المتحدة الإريترية. الجبهة الوطنية المتحدة الإريترية تكونت قبل 11 شهر من سبعة تنظيمات، والتنظيمات أيضا كان ذكرها، لكن من الصعب أن أترجم الأسماء بهذه السرعة. وهذه التنظيمات طبعا أيضا أضع في الشاشة ما هي رؤية هذه الجبهة وما هي رسالة هذه الجبهة. فإن شاء الله يمكن نحاول أن نترجم من بعد أن أرى، بعد أن أشوف الملصقة اللي حيرسلها. ሼር ኖ፣ ኖ፣ ኣብቲ ቻት እየ ፅሒፈ እቲ ተልእኾን እቲ ራእይን ብዝምልከት ማለት እዩ። I don't know፣ ይረኣየኩም ደሎ? ኣብቲ ቻት ፅሒፈ ኣሎ። ኦኬ። ያ፣ ያ፣ እወ፣ ተፃሒፉ ኣሎ። ሽዱሽተ ነጥቢ እየን፣ ምሽ? እወ፣ እወ። ያ። ኦኬ፣ ኣነ እሞ ደሓን ቀስ ኢሎም ይረኣይወን፣ ምናልባት ክንሰግር ተኮይኑ ግዜ ከይኣኽለን። ከንብበን ንኽእል እየ፣ ሕልፍ ሕልፍ ኢለ። الأولى هي طبعا التخلص من الاستبداد والإتيان والاحتكام للقانون والنظام الديمقراطي، أي بناء النظام الديمقراطي. فهذه هو الرأي رقم 1. فهي طبعا أولا التخلص من الاستبداد، ثم الإتيان بدولة أو تشييد دولة القانون ونظام ديمقراطي. ولأجل أن نحقق هذه المسائل، هذه النقاط اللي ذكرناها، هو من أهداف هذه الجبهة هي إيجاد أرضية صالحة لترجمة تلك الأهداف إلى الواقع. أريتريا طبعا هي دولة تعددية، فيها تعدد القوميات وتعدد الأديان وتعدد الأعراق. ይኸደለይ የሎን ንላዕሊ ገጹ ጠጠው ኢሉ። እሺ። هو اللي يحرك وانت ما تقدر تحرك. ነታ መስመር ታሕተወይቲ ሰማያዊት ንታሕቲ ስሓባ። እቲ ታሕተዋይቲ ነታ ሰማያዊ መስመር ኣብ ታሕቲ ዘላ። ሸነኽ የማን ከርሰር ኣላ እሞ ንዓ ስታይ ጌርካ። ኖ፣ እታ ሽሙ እታ ማውስ ኣብቲ ጽሑፍ መግበራ ሽዑ ኣንቀሳቕሶ ንታሕቲ ንላዕሊ። ሼር ክገብር ደልዩ? ንሱ ከምኡ ይሰርሕ እዩ። እታ መስመር ሰማያዊት ታሕተወይቲ። ኮሆስት ያ ኣሚኖ፣ ዓምሊ ኮሆስት ዝመለስ። ኖ፣ ኣብ ቻት ጽቡቕ እዩ፣ ወርድን ይድይብን እዩ ብቻት። ይኸይድ እዩ። ኣነ ከንብበልኩም፣ ኣነ ከውርዶ ከደይቦ ክእል ኣለኹ። ኣብ ምንታይ በፂሕኩም ኣለኹም? እታ ቀዳመይቲ፣ ካልኣይቲ ንብብ እሞ። ኦኬ። ካልኣይቲ፣ ኤርትራ ብብዙሕነት እትልለ ሃገር እያ። ነዚ ብሄራውን ሃይማኖታውን ብዙሕነት እዚ ዘውሕስ ንኩሎም ኤርትራውያን ዝእንግድ፣ ዘሳትፍ፣ ዘተኣማምን ፖለቲካዊ ባይታ ምጥጣሕ። ለ ተልእኾ እንታይ ክኸውን እዩ? ሕጂ ቁፅሪ 1 ኢሉ ክቕፅል እዩ። أريتريا هي طبعا يعني دولة ذو تعددية، فيها تعدد الأديان وتعدد الثقافات وتعدد الأعراق، فبالتالي إيجاد أرضية صالحة تحتضن كل هذه، يحتضن التنوع الإريتري ويدفع بهم إلى الأمان في إطار دولة واحدة. ኦኬ፣ ተልእኾ ይብል ኣሎ። ቁፅሪ 1፣ ብቕኑዕ ራእይ ዝምራሕ፣ ንዕኡ ብዝምጥን ስጡም ውደባን ብብቑዕ ኣመራርሓን ዝድልድል ንንቕሓት ዝደልደለ ንንቑሕን ድምፀይ ይስማዕ የለን? ከንብባ ደሓን ባለ። ጽቡቕ ኣሎ። ኦኬ፣ ቀዳመይቲ፣ ብቕኑዕ ራእይ ዝምራሕ፣ ንዕኡ ብዝምጥን ስጡም ውደባን ብብቑዕ ኣመራርሓን ዝደልደለ፣ ንንቑሕን ወሳንን ተሳትፎ ሓፋሽ ዘበራብር ዓቕሚ ምፍጣር እያ እታ ቀዳመይቲ። قيادة ذي رؤية تتمتع برؤية قائمة بقويمة وتقوم بقيادة العمل إلى الأمام من أجل إيجاد، من أجل أن يلعب المواطنين وأن يلعبوا دورهم في العمل الوطني، فبالتالي دفع هذه الجماهير من خلال الدراسات، من خلال العمل التعبوي ودفعهم إلى الأمام. فالقيادة من مهامها هي أن تخلق هذه الأشياء. ኦኬ፣ ዝሰፍሐ ዓቕምታት፣ ክእለታትን መሳርዓትን ፖለቲካዊ ሓይልታትና ኩሎም ማለት እዩ ብምስማር ንቑሕን ወሳንን ተሳትፎ ህዝብና ብምድልዳል፣ ብምውዳብን ብምሕያልን ኣብ ልዕሊ ቀዳማይ ደመኛ ጸላኢና ስርዓት ህግደፍ ዘቕንዐ ቃልሲ ብምትራር ዕድመ ስልጣኑ ምሕጻር፣ ነዚ ክውን ክገብር ዝኽእል ዓቕሚ ሰብ፣ ትካላዊ ኣሰራርዓን ብቑዕ ኣወፋፍራ ሓይሊ ሰብን ምህናጽን ምውፋርን። توحيد كل القوى الوطنية وتأطيرها في إطار عمل وطني واحد من أجل إنهاء الاستبداد وإزالته. ግልጽነትን ተሓታትነትን ዝሰፈኖ ስሉጥ ትካላዊ ኣሰራርሓ ዘለዎ ምዕቡል ዲሞክራሲያዊ ፖለቲካዊ ህይወት ዘሕልፍ ሰፊሕ ሃገራዊ ግንባር ዝህነጸሉ ናይ ቃልሲ ኣንፈት ምኽታል። خلق قيادة ووضع يتمتع بالشفافية وبعمل بناء ودفع هذا العمل إلى الأمام. ኩሉ ዓቕምታትን ጸጋታትን ቃልሲ ብምጥማር ህግደፍን ገባቲ ኣተሓሳስብኡን ብምውጋድ ውሑስን ሰላማውን መሰጋገሪ መድረኽ ክፍጠር ኩሉ መዳያዊ ምርብራብ ምግባር። يعني جمع كل الإمكانيات المادية والمعنوية، وبالتالي وتوظيفها للعمل حتى التخلص من النظام وتخليص الشعب الإريتري منهم. مكتوبة بالعربي بالمناسبة. ህዝባዊ ሓርነት ዜጋታት ዘውሕስ ቅዋማዊ ህዝባዊ መንግስቲ ንምትካል ንገባትን መላኽን ዝኾነ ተረፍ መረፍ ኣተሓሳስባ ስርዓት ህግደፍን ጸቢብ ኣረኣእያታትን ንምቅላስ ዝሕግዝ ጥጡሕ ባይታ ምንጻፍ። إزالة جميع الرواسب التي خلفها الاستبداد وخلق أجواء تكون يعني صالحة للأعمال الوطنية. أي. مكتوب إقامة حكومة شعبية دستورية تضمن الحرية للمواطنين ومحاربة الدكتاتورية وأي بقايا من أيديولوجية نظام الجبهة الشعبية لتحرير إريتريا ووجهات نظراته الضيقة. مكتوبة بالعربي هناك. وين موجود طيب هذا؟ في الشات. أوكي. Thank you يا محمد. أنا العربي ما قاعد يظهر عندي الشات. ما مشكلة، خلي أستاذ صلاح علي أحمد يقرأ العربي يا جماعة، ويوهانس. لأنه أول هن ما قاعد يتحرك معاي، ثم ثانية الشات. أقرأ طيب صلاح علي أحمد في الشات إذا كان عندك. تمام. أوكي. أوكي، نمبر 6 ሓንቲ ጥራሕ ተሪፋ በቃ። ወላ ካብ መጀመርታ እንተዘንብበን ከማን ጽቡቕ ነይሩ። ኦኬ። ممكن تبدأها صلاح علي أحمد من البداية حتى تكون دقيقة، لأنه هي مهمة. الرؤية قال خالية من الاستبداد والقهر وسيادة القانون والسلام والطمأنينة الإنسانية، بناء دولة تضمن الحقوق الديمقراطية والحريات الكاملة لجميع المواطنين على أرضية صلبة. نمرة 2، إريتريا بلد يتسم بالتنوع وضمان هذا التنوع العرقي والديني للجميع، وإنشاء منصة سياسية ذات مصداقية تستضيف وتضم الإريتريين. نمرة 3 بيقول إنه المهام تسترشد بالرؤية الصحيحة، تعززها منظمة محكمة بشكل مناسب وقيادة كفؤة وحيوية، خلق قدرة حاسمة وجذابة والمشاركة الفعالة. نمرة 2، لا، المشاركة الفعالة والحاسمة من خلال تسيير القدرات والمهارات وآليات أوسع لقواتنا السياسية من خلال تقوية وتنظيم وتمكين شعبنا ضد عدونا الدموي الأول، نظام الجبهة الشعبية للديمقراطية والعدالة، وتقصير فترة ولايته بتكثيف نضالاتنا والقدرات البشرية والمؤسسية لجعل هذا حقيقة واقعة. بناء ونشر العمليات ونشر القوى العاملة بكفاءة، وثم عمليات مؤسسية شفافة وخاضعة للمساءلة وفعالة، وسياسة ديمقراطية متقدمة، اتباع اتجاه النضال حيث يتم بناء جبهة وطنية واسعة تنقذ الأرواح. 4، من خلال حشد كل إمكانياتنا وموارد النضال والقضاء على أيديولوجية الهيكدف الدكتاتورية، وتأمين جهود شاملة لخلق مرحلة سلمية وانتقالية. نمرة 5، إقامة حكومة شعبية دستورية تضمن حرية المواطنين ومحاربة الدكتاتورية وأي بقايا من أيديولوجية نظام الجبهة الشعبية لتحرير إريتريا ووجهات نظره الضيقة. 6، وهي النقطة الأخيرة، خلال الفترة الانتقالية يجب القيام بجميع المهام على نحو عادل وديمقراطي للشعب والنضال لضمان أن تكون الأصوات حاسمة. شكرا. تسلم أستاذ صلاح أبو. شكرا، شكرا صلاح أحمد. إيه. Thank you. ቀጽል ሕጂ ሻድሸይቲ ብትግርኛ ኢልካ ቀጽል። እወ። ትግርኛ። ግርም። ይዕበ ይንኣስ ግንባር ምምስራት መቸስ ሓድሽ ነገር ኣይኮነን። ስለዚ ግንባር ፈጢርና ኢልና ንጃህረሉ ነገር ኣይኮነን። እንተወሓደ ግን ፋሕ ኢሎም ዝጸንሑ ሸውዓተ ውድባት ሎሚ ብሓባር ክሰርሑ ጀሚሮም ኣለዉ። እዚ ጽቡቕ እዩ። እዚ ፈጢርናዮ ዘለና ግንባር ግን ካብቲ ምናልባት ክሳብ ሕጂ ተመስሪቱ ዝጸንሐ ግንባራት ፍልይ ከብሎ ዝኽእል ገለ ነጥብታት ምጥቃስ ዝከኣል እዩ። ሓደ፣ ክሳብ ሕጂ ብሰላማውን ዲፕሎማስያውን ቃልሲ ንስርዓት ህግደፍ ክንኣልዮስ ይትረፍ ከነዳኽሞ እውን ኣይከኣልናን። ካብቲ ንሕና ዘዳኸምናዮ ንላዕሊ ብሕማቕ ተግባራቱ ባዕሉ ዝተዳኸመሉ ኩነታት በዝሕ። ኣብ ርእሲኡ ብርክት ዝበሉ ውድባት ብዕጥቂ ክቃለሱ እኳ እንተጸንሑ፣ ብውሑድ ቁጽርን ፋሕ ብዝበለ ተሃላልዋን ከድምዑ ይከኣሉን። ነዚ ከምዚ ዝበለ ድኽመታትና መታን ክንፈትሕ፣ ሓደ ናይ ሓባር ሃገራዊ ሰራዊት ምቋም ሓደ ካብቲ ዝጸንሐ ድኽመታትና ክውግደልና ይኽእል ኢልና፣ ብውሑድ ቁጽሪ ናይ ሓባር ሰራዊት ምምልማል ጀሚርና፣ ቀስ እናበለ እናዓበየ ክኸይድ ንሰርሕ ኣለና። أوكي. بناء جبهة ليس هو بجديد في الساحة الأريترية، ولا هو يعني شيء كبير، ولكن هو طبيعي وخبرناه من قبل، ولا نتباهى أننا بدأنا هذه الجبهة، لكن طبعا الظروف أملت حتى نبني هذه الجبهة. ولماذا؟ لأنه الطرق التي كنا نناضل بها من قبل لم نضعف النظام، حتى لو إذا كان النظام ضعف، هذا كان نتيجة أعماله أو من تلقاء نفسه وليس بأعمالنا نحن. فبالتالي من هذه الزاوية رأينا أنه يجب، وكانت هنالك تنظيمات لها جسم عسكري، ولكن كانت كل يعمل بمفرده وعلى حدة، وبالتالي رأينا في هذه المرحلة يتطلب مننا لملمة هذه الاتجاهات كلها وبناء جيش واحد يكون يعني بمثابة جيش ممكن تعتمد عليه أفضل من الجيوش التي كنا نعمل بها والطرق التي كنا نعمل بها كل على حدة. فهذه هي الظروف التي أملت في هذه المرحلة للملمة كل هذه الأجنحة العسكرية المختلفة لاتجاهات مختلفة، وأيضا التوجه نحو العمل العسكري، لأنه العمل السلمي والدبلوماسي لم يأتي أكله ولا يضعف النظام، ولم يعني نسبه بشيء، فبالتالي هذه كانت الظروف التي أملت علينا للملمة كل الأجنحة المختلفة التي كانت لدى التنظيمات المختلفة التي كونت الجبهة الوطنية المتحدة الإريترية. ብዛዕባ እዚ ናይ ሓባር ዕጡቕ ሰራዊት ዝብል ነገር ደሓር ቁሩብ ዝርዝር ከብለ። ቅድሚኡ ግን እቲ ካልኣይ ነጥቢ ምናልባት ከም ሓደ ረቋሒ ዘቐመጥናዮ ወይ እዚ ግንባር እዚ ዘቐመጦ ነገር ከኣ እቲ ካልኣይ ምናልባት ካብ ካልኦት ግንባራት ፍልይ ከብሎ ዝኽእል ኣብ መስራቲ ጉባኤኡ ብድፍረትን ብእውጅ መንገድን ምስ ህዝቢ ትግራይ ሓቢርና ክንሰርሕ ኢና ኢሉ ምውሳን እዩ። ንምንታይ ወይ ብኸመይ ዝብል ሕቶ ቀጺለ ክኸደ። طبعا فيما يتعلق موضوع الجيش الموحد سأتناوله بشكل أوسع، ولكن أكتفي ذكره عند هذا الحد. ولكن في النقطة الثانية أحب أن آتي أنه خلافنا مع الآخرين حول مسألة الطرق التي نتبعها هو شيء واحد فقط، ألا وهو أنه نحن بالوضوح قلنا أنه يجب العمل مع التجراي لإزالة النظام، وهذه قلناها بكل وضوح، ويعني موقفنا أوضحنا في هذه المسألة. فهذه هي النقطة، نقطة الخلاف الوحيدة اللي ممكن تميزنا عن الآخرين. ኣብ ዝሓለፈ 24 ዓመታት ብሰንኪ ስርዓት ህግደፍ ምስ ኢትዮጵያ ብፍላይ ድማ ምስ ህዝቢ ትግራይ መጀመርታ ኣብ ውዑይ ኲናት፣ ደሓር እውን ኣብ ኣይ ኲናት ኣይ ሰላም ህዝብና ብመስዋእትን መቑሰልትን ስደትን ተዳኺሙ ጸኒሑ እዩ። ኣብ ዝሓለፈ 2 ዓመታት ድማ ኣብ ውዑይ ኲናት ኣትዩ ኣብ ትግራይ ብዙሓት መንእሰያትና ኣጥፊኡ፣ ዓለም ሙሉእ ዝምስክረሉ ብዙሕ ሰብኣዊ ገበናትን ማተርያላዊ ብርሰትን ኣውሪዱ እዩ። እዚ ከምዚ ዝበለ ገበናት ከም ህዝቢ ይምልከተና እዩ። ዋላ ብመምርሒ ህግደፍ ዝተፈጸመ ገበን እኳ እንተኾነ፣ እቲ ሰራዊት ኤርትራዊ ሰራዊት እዩ። ኣሕዋትናን ኣሓትናን እዩ። እቲ ተፈጺሙ ዝበሃል ገበን ብገለልተኛ ኣካል ከይተጻረየ ገበን ተፈጺሙ ኣይንብልን ዝብሉ ወገናት ከም ዘለዉ ኣይዝንግዖን እዩ። ንሕና ግን እዚ ግንባርና ካብቶም ገበናት ህግደፍ ዝዓለቦም ኣካላት ስለ ዝኾንና ገለልተኛ ክሳዕ ዘጻርዩልና ኣይንጽበን ኢና። أوكي. في ال24 سنة الماضية طبعا كانت في هذه المنطقة ومن أعمال النظام يعني كانت حروب مباشرة وحروب غير مباشرة، بمعنى أنه كانت وضع لا حرب ولا سلم، وهذا تأذى منه شعبنا كثيرا. ولكن في السنتين الماضية النظام دخل إلى تجراي وقام بحرب، شن حرب على تجراي وتسبب في مسائل كثيرة، وتسبب أيضا في جرائم كثيرة، البعض منها يرتقي إلى درجة الإبادة، والإبادة سواء كان في الأرواح ولا في الممتلكات. طبعا في جهات أخرى تقول أنه ونحن نرى أن هذه التجاوزات وهذه الأعمال التي قام بها الجيش الإريتري تهمنا، لأنه هو إريتري، لا نقول حتى لو كان يعني المخطط الرئيسي والدافع لهذه العمل هو النظام، ولكن هذه المسألة تعنينا باعتبارهم أنه الجيش الذي ينفذ هذه الأعمال هو جيشنا وجيش إريتري، وبالتالي من هذه الزاوية نرى أنه نحن تهمنا هذه المسألة. الشيء الثاني، في الكثيرين بيقولوا أنه لا يمكن أن نثبت الجريمة على الجيش الإريتري حتى أن يتم التحقق من خلال جهات محايدة دولية أو جهات خارجية، ولكن بالنسبة لنا يعني هذه المسألة هي مفروغ منها، لأنه نحن رأينا وعانينا من أعمال هذه الجيش، فبالتالي لا ننتظر حتى أن تأتي جهات أجنبية وتأكد لنا أنه الجرائم حصلت من قبل الجيش الإريتري. هذه رأيناها، فبالتالي لا ننتظر، وهذا أيضا خلاف آخر مع الآخرين. ብዙሓት ናይ ወጻኢ ጋዜጠኛታትን ገለልተኛታትን ዝመስከሮ ሓቂ እናሃለወ ግን ገለ ካብ ሕብረተሰብና ኣብ ደንበ ተቃውሞና እውን ከይተረፈ ነዚ ክሕደት ይረኣዩ። ብጣዕሚ የሕዝነና። እቶም ብቐረባ ክንሓልየሎም ዝግብኣና ናይ ቀረባ ጎረቤትን ሓው ህዝብን ኣብ ልዕሊኦም ዝወረደ ገበን ክንክሕድ ወይ ከነቃልል እንተኾይንና፣ ንሕና ጸገም ከጓንፈና ከሎ ኣብ ጎንና ደው ክብል ዝኽእል ህዝቢ ኣይንረክብን ኢና። መርገጽ ናይ ግንባርና ኣብዚ ጉዳይ እወ ገበን ተፈጺሙ እዩ። ግን ከኣ እቲ ዝተፈጸመን ገና ዝፍጸም ዘሎ ገበናትን ኩሉ ንጭዋ ባህሊ ህዝቢ ኤርትራ ዘንጸባርቕ ኣይኮነን። እዚ ብትእዛዝን መምርሕን ህግደፍ ዝፍጸም ዘሎ ገበናት እዩ። ንሕና ግን ብሰንኪ እቲ ትሑት ዓቕምና ነቲ ገበን ደው ከነብሎ እኳ እንተዘይከኣልና፣ ፍቕሪ እንዳምሃርና ብሰላምን ሓቢርካ ምስራሕን ክንክሕስ ክንጅምር ኣለና ንብል ኣለና። ከምኡ እንተዘይጌርና፣ እቲ ዝተበደለ ቁሩብ ኣዕርፍ ኣቢሉ ነቲ ዝበደሎ እናቐንጸለን እናተቓናጸለን ንዘለኣለም ኣብ ኲናት ክንነብር ኢና፣ ክንጠፍእ ኢና። ቅኑዕ ኣይኮነን። كثير من، يعني، طبعًا في الوقت أن كثير من الجهات أجنبية، سواء كان صحفيين أو جهات مستقلة، أكدت هذه المسائل، ولكن في الساحة الإريترية أو في المعارضة الإريترية في جهات تقول أنه هذا الأشياء لم تحصل، تتنكر لهذه الأشياء، وهذا التنكر ليس هو صحيح، لأنه ما ننكره اليوم، ما تكبدوه وما عانوه الآخرين، غدا أيضًا عندما تحصل لنا نفس المسائل أيضًا الآخرين سوف يتنكرون لنا، سوف يتنكروا أننا لم نواجه أي مشاكل. فبالتالي هذه هي، يعني، غير، هذه المسائل يجب أن نأخذها بعين الاعتبار، وهو غير جيد. إذا كان شيء حصل يجب أن نعترف وأن نقف إلى جانب المظلوم، حتى غدا عندما نظلم أن يقفوا إلى جانبنا. فنحن طبعًا الجرائم هي حصلت ولا تحتاج إلى تبرير أو إلى أي شيء آخر. والنكران أيضًا لا ينفع. فبالتالي نحن نرى أن أولًا نقف مع هذه الاتجاهات التي تضررت من جيشنا ومن الجيش الإريتري، حتى لا يقوموا بالثأر، لأنه نحن نعالج القضية معهم ونشوف القضية معهم ونقف معهم ونتألم بآلامهم حتى غدا عندما يكونوا في وضع أفضل، حتى لا يقوموا بأخذ ثأرهم بأيديهم. فمن هذا المنطلق نحن نراه من الواجب أنه أولًا الاعتراف بما حصل لهم، ثم التعاطف معهم والوقوف إلى جانبهم، وهذا حماية لأنفسنا. وأيضًا نأكد لهم أنه ما حصل صحيح حصل، لكن هذا لا يعكس، ليس هو، يعني، ما قام به هو النظام، والنظام لا يعبر عن الشعب الإريتري، فبالتالي ما حصل أيضًا لا يعكس عن طبيعة والشعب الإريتري. ካብ ኩሉ ድማ እዞም ኣብ ውሑስን ጥጡሕን ቦታ ኣብ ዳያስፖራ ኮይንና ሰብኣዊ ርህራሄ ዘይንገብር እንተኮይንና፣ ካብኡ ሓሊፉ እውን ኩናትን ጽልእን ከነሳውር ንውዕልን ንሓድርን እንተኮይንና፣ ናይዚ ዕዳ እቲ ኣብ ሃገርና ዘሎ ምስኪን ህዝብና እዩ ኣብ ሓዊ ዝጥጠቕ እምበር፣ እዞም ኣብ ወፃኢ ዘለና እቲ ሓዊስ ይትረፍ እቲ ሙቐቱ እውን ኣይርክበናን እዩ። ስለዚ ህዝብና ክብደል ከሎ ፈተውቲ ረኺብና ሽግር ህዝብና ከነቃልል እንተኮይንና፣ ኣብ ልዕሊ ካልኦት ህዝብታት በደል ክፍጸም ከሎ ዓገብ ክንብል ይግብኣና እየ ዝብል። ኣብ ልዕሊ ዝኾነ ውፁዕ ህዝቢ፣ ንእሽተይ ጥራሕ ውስኸላ፣ ኣብ ልዕሊ ዝኾነ ውፁዕ ህዝቢ ይቕረብ ይርሓቕ፣ ሰሜን ደቡብ ምብራቕ ምዕራብ ሕማቕ ክርከብ ከሎ ዓገብ ንምባል ፖለቲካዊ ምዃን ኣየድልን እዩ። ሰብ ምዃን ጥራሕ እኹል እዩ። بالذات طبعًا نحن الموجودين في الخارج والموجودين في أماكن، يعني، آمنة والتي لا ننكوي بهذه النار، يجب أن نبتعد ويجب أن لا نأجج على هذه النار وعلى هذه التجاوزات التي تحصل في المنطقة، لأنه غدا أيضًا عندما، يعني، نظلم نحن سوف لا نجد من يقف معنا إذا كان بدأنا اليوم لا نعترف بظلم الآخرين، يعني، والوقوف إلى جانبهم والإحساس بآلامهم ومعالجة هذه المسائل. هذه هو من صالحنا، يجب أن نفعله، وإن لم نقدر، يجب أن نكف عن تأجيج هذه المسائل، لأنه في النهاية ما ينكوي بها هذه النار التي الموقدة في هذه المنطقة هو شعبنا وشعوب تلك المنطقة. أما نحن حتى لهيب النار لا تصلنا، فبالتالي يجب أن لا نأجج لهذه المسألة. وأيضًا يجب أن نؤكد شيء واحد، أنه أن تقف مع المظلوم لا يحتاج أن تكون سياسيًا ولا يحتاج أن تكون شيء آخر، بل يحتاج فقط أن تكون إنسانًا. فبالتالي يجب أن نكون، يعني، يجب أن يكون كل واحد منا إنسانًا ويقف مع هذه الظلم ويعمل بما يمكنه لدرء ولإطفاء النار الموقدة، وأيضًا لدفع الظلم من رؤوس المظلومين. هذا تحتاج فقط أن يكون الإنسان إنسانا حتى يقوم بهذه المسألة. ብተወሳኺ ንሕና ብዛዕባ ህዝቢ ትግራይ ክንዛረብ ከለና ብቐንዱ ብዛዕባ ህዝቢ ኤርትራ ስለ ዘተሓሳስበና እዩ። ኣብዚ ዝሓለፈ 31 ዓመታት ህዝቢ ኤርትራ ብዘይካቲ ናይዞም ኣብ ስደት ዘለና ምኽንያት ዝኾነ ፖለቲካ ኣብ ሃገርና ወሪዱ ዘሎ ማሕበራውን ቁጠባውን ብርሰት ንዓኹም ክነግረኩም ኣይደፍርን እየ። ህዝብና ካብዚ ዘለዎ ብርሰት ክወፅእ እንተኾይኑ ኣብ ውሽጡ ጥራሕ ዘይኮነስ ምስ ጎረባብቱ እውን ሰላም ክነብር ኣለዎ ዝብል እምነት ስለ ዘለና እዩ። عندما نتحدث عن شعب تجراي، إنما نتحدث عن أنفسنا نحن، عن الإريتريين، لأنه ما نزل، ما حل علينا كشعب الإريتري من أعمال وظلم في كل الميادين، في المجال السياسي والمجال الاجتماعي والمجال الاقتصادي. أنا سوف لا أخفيكم، يعني، أفشيكم سرا، لأنه الكل بيعرف، فبالتالي وقوفنا مع الآخرين هو وقوف مع أنفسنا ومع شعبنا وليس إلا. ስለምንታይ ብዛዕባ ህዝቢ ትግራይ ብዙሕ ትዛረቡ ዝብሉ ወገናት ከም ዘለውን ንፈልጥ ኢና። እቲ ምኽንያት ፍሉጥ እዩ። መንግስቲ ኤርትራ ከምዚ ኣብ ልዕሊ ህዝቢ ትግራይ ዝፈጸሞ ገበን ኣብ ልዕሊ ህዝቢ ሱዳን ወይ ኣብ ልዕሊ ህዝቢ ጅቡቲ እንተዝፍጽም እውን ከምኡ ምገበርና። መዐቀኒና ሰብኣውነት እዩ። መዐቀኒና ናይ ውፁዕ ህዝቢ ወገን ምዃን እዩ። ሰብኣዊ መሰል ልዕሊ ውልቃውን ውድባውን ዝምባሌታትን ረብሓታትን ክቕድም ኣለዎ ዝብል እምነት ስለ ዘለና እዩ። ንጎረባብትና እናወጋእና ኣብ ውሽጢ ሃገርና ቀሲንና ክንነብር ኣይንኽእልን ኢና። ኣብ ውሽጥና ብሰላም ክንነብር ኢልና ኣብ ከባቢና ሰላም ንደሊ ዘለና። طبعا، هو واضح، يقولون الكثيرين لماذا نحن نتحدث عن شعب تجراي، وأيضا يوجهون لنا أصابع الاتهام أننا نتحدث عن شعب تجراي. نحن نتحدث عن شعب تجراي لسبب واحد، لأنه هذا الشعب هو دلوقتي الذي نزل عليه الظلم، والذي نزل عليه كل، التي مورست عليه كل جرائم الحرب القذرة. ولكن حتى هذه الظلم لو كانت حصلت على شعب السودان أو على جيبوتي من قبل النظام، كان موقفنا حيكون نفس الموقف، لأنه هذا هو موقف إنساني يجب أن نقفه مع كل الشعوب الذي تمارس في حقها، والذي كل أنواع الظلم والاضطهاد والحروب. فبالتالي هذا الموقف هو نابع من كونه أنه هو موقف إنساني، فبالتالي ليس هو يعني موقف لشعب معين وبس لهذا الشعب، بل إنما هو لكل الشعوب. نحن مع، إذا كان نزلت الظلم أو حصل تجاوز على شعوب في منطقتنا، في الجار القريب البعيد، موقفنا حيكون نفس الموقف. حندين المسألة وحنقف مع هذا الشعب، وحنتحدث عن المظالم التي وقعت عليه. ካልእ ንሕና ንህዝቢ ትግራይ ኣይኮናን ጸሊእና፣ ባእስና ወይ ጽልእና ምስ ወያነ እዩ ዝብሉ ወገናት እውን ኣለዉ። ብወገንና ወያነ በቲ ዝነበሮም ብልሽውና ይኹን ጉድለት ሰናይ ምሕደራ ቅድሚ ኩሉ ዝተበደለ ህዝቢ ትግራይ እዩ ዝብል እምነት ኣለና። ወያነ ንህዝቢ ትግራይ በዲልናካ ኢና፣ ይቕረ በለልና፣ ክንክሕሰካ ኢና ኢሎም ጌግኦም ኣሚኖም ኣብ ልዕሊ ህዝቢ ኤርትራን ተቃወምቲ ውድባት ጌግኦም ካብ ኣመኑ ኣብ ልዕሊ ህዝቢ ኤርትራን ተቃወምቲ ውድባትን ግን ዝኾነ ጌጋ ኣይነበሮምን ኢሉ ክዛረብ ዝኽእል ሰብ ዘሎ ኣይመስለንን። ዘይሩ ዘይሩ ግን ንዓና ብሓይሊ ንዑ ኣብ ኢትዮጵያ ኮንኩም ተቃለሱ ኢሉ ጎቲቱ ንኢትዮጵያ ዘእተወና የለን። ናቶም ምምሕዳር እንተዘይጥዒሙና ገዲፍናዮም ክንከይድ ዝግድደና ሰብ ኣይነበረን። ስለዚ ኩሉ ሕመቕና ናብ ወያነ ጥራሕ ከነጸግዖ ቁኑዕ ኣይኮነን። ናይ ደገ ሓገዛት ሓጋዝ እምበር ወሳኒ ኣይኮነን። እቲ ተጻብኦ እውን ከምኡ። نحن طبعا، في أيضا جهات تقول إنه نحن ليس عداؤنا أو ليس خلافنا هو مع شعب تجراي، بل إنما مع وياني. صحيح ويانة بسوء الإدارة اللي كانت عندهم عملوا أشياء غير محبذة كثيرة، سواء كان في شعبهم ولا في المعارضة الإريترية، لكن أتوا إلى شعبهم واعترفوا بإخطاءاتهم وشعبهم قبلهم، فبالتالي هذه مسألة بينهم وبين شعبهم انتهت. وبالنسبة لنا أيضا الأشياء التي كانوا من المفترض أن يعملوها ولم يعملوها أيضا، يعني اعترفوا بهذه الاخطاءات التي قاموا بها، فبالتالي المسألة انتهت عند هذا الحد. الشيء الآخر طبعا، نحن عندما أتينا إلى إثيوبيا لم نأتي يعني بالقوة، ولم حد يجبرنا أن ندخل إلى إثيوبيا، وأيضا بعد أن دخلنا إلى إثيوبيا أيضا لا توجد قوة أوقفتنا أن نبقى في إثيوبيا. إذا كان رأينا أنه هي هذه المنطقة لا يمكن العمل منها، لم توجد قوة تقيد خروجنا من هذه المنطقة، ولكن نحن بملء إرادتنا رغم الأشياء اللي كانت بتحصل كنا هناك. فبالتالي القوة والمساعدة من الآخرين ليس هي شيء أساسي، قد تكون عامل مساعد، ولكن الاعتماد على النفس هو الأفضل. فإذا كان في قصور قد تكون ساعدت عدم التعامل اللي المفروض أن يكون اللي من جانبهم، ولكن هذا كان عمل مساعد فقط، فيجب أن نوجه أصابع الاتهام للآخرين، ما يجب أن نوجه الاتهام والقصور لأنفسنا فقط. وطبعا أعمالنا هي الأعمال الأساسية من الأشياء التي يجب أن نعملها، وأما مساعدة الآخرين هو عمل مساعد، فيجب أن لا نركز في عمل المساعد أكثر مما ينبغي، وأن نقول أنه يعني يعني غياب المساعدات هي التي أدت إلى عدم إزالة النظام والتقدم بالعمل المعارض. يجب أن لا نقول هذا. فصحيح أنه ما هم قاموا به، يعني اعترفوا، سواء كان مع شعبهم ومع المعارضة الإريترية، أنه كان قصور من جانبهم. ካልእ ብዘይ ሓገዝ ወያኔ ክንዕወት ንኽእል ዶ ዝብል ሕቶ ወይ ክትዕወቱ ትኽእሉ ዶ ዝብል ሕቶ እውን ይለዓል እንድዩ። ንሕና ቅድሚ ወያኔ ቃልሲ ዝጀመርና ሰባት ኢና። ወያኔ ዝበሃል ክሕግዘና ዝኽእል ውድብ ኣሎ ኢልና ዝጀመርናዮ ቃልሲ የለን። ዝኾነ ሓገዝ ንቃልስና ከቀላጥፍ ይኽእል እምበር ኣብ ዓወትና ወሳኒ ተራ ክህልዎ ዝኽእል ናይ ገዛእ ርእስና ሓድነትን ተወፋይነትን ጥራሕ እዩ ዝብል ተሪር እምነት እዩ ዘለና። ንሕና በዚ ጀሚርናዮ ዘለና ብረታዊ ቃልሲ ፍትሓዊ ቃልሲ ህዝቢ ኤርትራ ኣብ ባህርያዊ ቦትኡ ኣብ ኤርትራ ከነእትዎ ኣለና ዝብል እምነት ሒዝና ቃልሲ ጀሚርና ኣለና። መበገሲ ክኾነና ዝኽእል ቦታ ኣብዚ እዋን እዚ ኣብ ትግራይ፣ ካብ ትግራይ ወፃኢ ካልእ ቦታ የብልናን ዝብል እምነት እዩ ዘለና። طبعا يمكن السؤال يطرح نفسه، هل ممكن يعني من غير مساعدات الويانة هل يمكن أن ننتصر؟ بالتأكيد نحن طبعا بدأنا النضال قبل الويانة، فبالتالي اعتماد النصر أو مفتاح النصر هو الاعتماد على أنفسنا. أما يعني مساعدة الآخرين هي ممكن أن تسرع العمل وأن تكون عامل مساعد كما اسمها هي عامل مساعد. فبالتالي نحن عندما بدأنا النضال أيضا بدأنا اعتمادا على إمكانياتنا وإمكانيات شعبنا، والنصر أيضا هو يعتمد على إمكانياتنا وقوانا الذاتية فقط. وأما مساعدة الآخرين تأتي كون أنه هي مساعدة وعامل مساعد فقط. ففي هذه المسألة نحن أيضا اليوم رأينا أنه يجب أن ننطلق من أراضينا وإدخال كل الجسم المقاوم التي نمتلكه إلى داخل الساحة الإريترية. وهذه طبعا إدخال هذا الجسم إلى داخل الساحة الإريترية وانطلاق من خلفية إريترية، يعني موقع تجراي هو عمل مساعد. فمن هذه الزاوية بنرى أنه الانطلاق من تجراي للدخول إلى داخل إريتريا. ካልእ ኣብ ታንክታት ወያነ ተፃዒንኩም ኣስመራ ክትኣትዉ ኢኹም ትደልዩ ዝብል ዘረባ እውን ኣሎ። እዚ ጸለመ እዩ፣ ሓሶት እዩ። ኣቐዲመ ከም ዝበልክዎ እቲ ዘለና ጭቡጥ ፍልልያት እኳ ምእላዩ ከቢድና ዘሎስ ካልእ ብሓሶት ፍልልያት እንተወሰኽና ብዘይካ ህግደፍ ካልእ ዝረብሕ የለን። ንሕና ታንክታት ወያነ ነስመራ ገጸን ከይከዳ እቲ ዕፅዋን ክባን ብቕልጡፍ ክፍታሕ ኣሎ ኢና ንብል ዘለና። ህግደፍ ይኣብል ኣሎ። ስለዚ ህዝቢ ትግራይ ዝተኸፍለ መስዋእቲ ከፊሎም ዝበዝሕ ህዝቦም ከድሕኑ ኩናት እንተኸፈቱ እቲ ታንክታት ናብ ሃገርና ክኣትዋ ዝዕድም ዘሎ ህግደፍ እምበር ንሕና ኣይኮንናን። أوكي. طبعا في أيضا كلام يقال إنه في، يعني، نحن نريد أن ندخل إلى إريتريا فوق دبابات الويانة. هذا هو عمل، يعني، هذا كلام غير صحيح وافتراء ومحض كذب. لم ندخل نحن على دبابات الويانة إلى إريتريا. لكن قبل أن تدخل هذه الدبابات إلى إريتريا ويانة أو الويانة قبل أن يدخل إلى إريتريا، نحن وهم أيضا طالبوا أنه بفك الحصار من الحكومة الإريترية. فبالتالي إذا لم يفكوا هذا الحصار، هم سوف لا ينتظروا حتى أن يموت شعبهم جوعا ومرضا. فبالتالي هذا هو يرجع، ومن تسبب دخول هذه الدبابات إلى داخل إريتريا هو النظام وليس الويانة. أما بالنسبة لنا هذا أمر مفروغ منه، نحن لا نرى ولا لنا أهداف لدخول إلى إريتريا من خلال أو فوق رأس دبابات الويانة. ግርም። ኣብታ ቀዳመይቲ ነጥቢ ዝጠቐስኳ ብዛዕባ ህንፀት ሓባራዊ ሰራዊት፣ ማለት ብረታዊ ቃልሲ ብዝምልከት ቁሩብ ክብል እየ። ሎሚ ከምቲ ኣብ እዋን ቃልሲ ንሃገራዊ ናጽነት ዝነበረና ዓርመሸሻዊ ሰራዊት ሃኒፅካ ካብ ጫፍ ዶብ ክሳዕ ርእሰ ከተማ እናተዋጋእኻ መሬትን ህዝብን ነፃ እናውፃእኻ ምኻድ ይከኣል ዶ ዝብል ሕቶ ይለዓል እዩ። ብወገንና ዝህነፅ ሰራዊት ኣብ ሃገርና ደጀን ክኾነና ነብስናን ንብረትናን እናተኸላኸልና ኣብ ውሽጢ ሃገርና መዋፈሪ እንረኽበሉ እምበር ከምቲ ኣብ እዋን ናጽነታዊ ቃልሲ ዝነበርናዮ መሬት ዝኸድን ሰራዊት ምህናጽ ማሕበራውን ቁጠባውን ዓቕምታት ህዝቢ ኤርትራ ሕጂ ክስከሞ ዝኽእል ኣይኮነን ዝብል እምነት እዩ ዘለና። بالنسبة لبناء الجيش الواحد وقيادة واحدة لهذه الجيش، عندما نتحدث عن هذه المسألة، عن الجيش، نحن لا نتحدث عن الجيش الكبير، جيش عرمرم، التي كان للشعب الإريتري أو للثورة الإريترية وقت الكفاح المسلح، لأنه هذه المرحلة اختلفت. اليوم عندما نقول أن حيكون لنا جيش، هذا الجيش هو أولا يحمينا نحن الذي نتحرك في داخل إريتريا ويحمي ممتلكاتنا. أما بناء جيش مثل جيش التحرير أو هذه المرحلة ولت، واليوم أيضا إمكانيات الشعب الإريتري المادية والاقتصادية لا تسمح ببناء مثل هذه الجيش وتحرير شبر شبر أو أرض أرض، يعني، أو منطقة بمنطقة. هذه المسألة، يعني، اليوم، يعني، غير ممكنة لكثير من الأسباب. ولكن الجيش الذي نبنيه هو حيكون يحمي الممتلكات التي تتحرك في داخل إريتريا وفي داخل الخلفية التي نتواجد فيها. أيضا يحمي المقاتلين، يعني، يحمون نفسهم بنفسهم بهذه الجيش. فهو الجيش يجب أن ننظر إليه من هذه الزاوية، وليس من الجيش الكبير الذي تعودنا أن نراه جيش كبير ويتحرك من مواقع ريفية ويتقدم بتحرير الريف والمدن ثم يدخل العاصمة. ليس في تفكيرنا ولا عند الشعب الإريتري الإمكانية للقيام بمثل هذا الجيش. فبالتالي يجب، عندما نقول الجيش هو جيش يحمي العمل المقاوم في داخل إريتريا. أي. ግን ኣብ ውሽጢ ሃገርና ደጀን ክንፈጥር እንተኾይንና ናይ ግድን ሰራዊት ምህናፅ ኣድልየና። ነዚ ንምግባር ክልተ መማረፂ ሃገራት እየን ዘለዋና፣ ትግራይን ሱዳንን። ሱዳን ኣብዚ እዋን እዚ ከበግሰና ከም ዘይክእል ፈሊጥና ኣለና፣ ኣፅኒዕና ኣለና። ስለዚ ካብ ትግራይና ክንብገስ ማለት እዩ። ኣብ ኤርትራ ዘተኣማምን ደጀን ክሳብ እነጥሪ ብዘይካ ትግራይ ካልእ መበገሲ ይብልና። فإذا كان أردنا أن نبني، يعني، أن يكون لنا أرضية ننطلق منها داخل إريتريا وتكون خلفيتنا، يجب أن ننطلق للوصول إلى هذه الأرضية، سواء كان من السودان أو من تجراي. طبعا نحن، يعني، تأكدنا بما فيه الكفاية أنه الانطلاق من الأراضي السودانية في الوقت الحالي غير موجودة، فبالتالي الفرصة الوحيدة اللي موجودة هو الانطلاق من أراضي تجراي والدخول إلى إريتريا. ብዘይካቲ ልዕሊ ኢለ ዝጠቐስኮ ሓደ ምኽንያት ምስ ህዝቢ ትግራይ ምስራሕ ዝብል ነጥቢ፣ እዚ ናይ ብረታዊ ቃልሲ ምጅማር ሓደ ካብቲ ምኽንያት ጌርካ ክውሰድ ዝከኣል እዩ። እቲ ደረጃ ምትሕብባርና ክሳዕ እንታይ እዩ ደረቱ ዝብል ሕቶ ብዙሕ ግዜ ዝቐርበልና ሕቶ እዩ። ንሕና ልክዕ ከምቲ ኣብ ብረታዊ ቃልሲ ካብ ጎረባብትን ማእከላዊ ምብራቕን ቀጻሊ ሓገዛ ዝመጸና ዝነበረ፣ ሕጂ እውን ካብኡ ዝተፈልየ ፖሊሲ ይብልና። መንግስቲ ህግደፍ ናይ ምእላይ ዕማም ናይ ኤርትራውያን ዕማም ጌርና ኢና ንርኢ። ነዚ ንምግባር ክንረኽቦ እንኽእል ሓገዛት ካብ ቀረባ ይኹን ካብ ርሑቕ ክንቅበል ድሕር ኣይንብል ኢና። الشيء الثاني الذي أود أن أوضحه هو العمل مع تجراي، وما هي حدود هذا العمل؟ حدود هذه العمل هي، يعني، نفس هي الأعمال التي كنا نعمل بها منذ قبل. طبعا كانت تأتينا المساعدات من البعيد ومن القريب، وكنا نتقبل هذه المساعدات بكل تقدير واحترام من من يقدمها لنا. فبالتالي سياستنا أيضا العمل مع تجراي اليوم هي نفس السياسة القديمة، نقبل المساعدة. أما فيما يخص إزالة النظام، هذه هي مسؤولية إريترية بحتة، فلا يمكن أن يقوم بها قوة أخرى غيرنا نحن. من أراد أن يزيل هذه النظام فيقدم لنا المساعدات. فبالتالي هنا يجب أن تكون واضحة أنه سياستنا لم تختلف عن السياسة الثورة الإريترية حول مسألة المساعدات. ገለ ሰባት TPLF ኣብ ናይ ኤርትራ ፖለቲካ ክነእትዎም የብልናን ይብሉ እዮም። ንሕና ግን ህግደፍ ንTPLF ኣብ ናይ ኤርትራ ፖለቲካ ክኣትዉ ዓዲምዎም እዩ፣ ከምኡ ገይርዎም እዩ ዝብል እምነት እዩ ዘለና። ተሪፉና ዘሎ ስራሕ ወይ ብሰላም ወይ ብብረት ካብ ናይ ኤርትራ ፖለቲካ ክወፁ ምግባር እዩ። ንሕና ምርጫና ብሰላም መታን ክወፁ ካብ ብማዕዶ መተሓፍስቲ ህግደፍ ንኸውን ቅርብ ኢልና ምስኦም እዚ ኩነታት ብሰላም ክዛዘም ንሓዋሩ ከዓ ናይ ምትሕግጋዝ መንፈስ ነንፅፍ ዝብል እምነት እዩ ዘለና። እቲ ኩናት ውዑይ ከሎ ወያኔ ኦሮማይ ጠፊኣ እያ ክበሃል ከሎ እቶም ንሰላም ንፅውዕ ዝነበርና ማይኖሪቲ ኢና ነርና። ሕጂ ግን ብኣንጻሩ ዝበዝሕ ህዝቢ ካብ ኩናት ዝመጽእ ፋይዳ ከም ዘየለ ተረዲኡ ፈኸራ ኩናት ገዲፉ መዝሙር ሰላም ይዝምር ኣሎ። ኣብ መጨረሻ እውን ደላይ ሰላም እዩ ዝዕወት። هل قوات تحرير تجراي أو الجبهة الشعبية لتحرير تجراي يجب أن لا يدخلوا إلى إريتريا؟ فعلا يجب أن لا يدخلوا إلى إريتريا، لكن من يدخلهم في السياسة الإريترية هو النظام. فبالتالي إذا أردنا أن يخرجوا من هذه المسألة، يجب النظام أن لا يقدم لهم دعوة للدخول إلى إريتريا من خلال أعماله. فإذا دخلوا، يعني، دخولهم إلى إريتريا يجب أن يخرجوا منه، لكن الخروج منه هو عن طريقتين، إما عن طريق الحرب، إما عن طريق السلام. ونحن اخترنا أن نخرجهم عن طريق السلام، بالتالي أن نعمل معهم ونتشاور معهم، وأيضا نحثهم حتى أن لا يدخلوا إلى إريتريا. فبالتالي، أما دخولهم لا محالة، يعني النظام أدخلهم وهو اللي قدم لهم دعوة، وبالتالي نحن بالعكس إنه قاعدين نتحدث معهم ونتشاور معهم. يعني خروجهم من السياسة الإريترية أن يكون بالسلام وليس بالحرب. هذه جانب. فبالتالي نحن هذه ظللنا نطلب العمل السلمي أو حل هذه القضية بالسلم. ففي البداية كنا أقلية فعلا عندما كنا ننادي يجب أن تحل هذه القضايا كلها بالسلم، عن طريق السلام وعن طريق المحادثات السياسية. ولكن اليوم الكل أيضا وصل إلى درجة إنه الحرب هي مدمرة ولا جدوى منها ولم تأتي بأي سلام. فبالتالي اليوم الغالبية أو أصبحوا يقفوا في الموقف الذي نقف فيه، الذي وقفنا فيه منذ البداية، ألا وهو حل القضايا بالسلام. فبالتالي نحن طبعا إخراجهم أو منعهم حتى لا يدخلوا، أو إن دخلوا أن يخرجوا من السياسة الإريترية، هو أسلوب السلام هو الأسلوب الذي نتبعه. ቅድሚ እዚ 2 ዓመት ዝገበረ ኩናት ምጅማሩ ፖሊሲ ናይ TPLF ወይ መንግስቲ ኢትዮጵያ ህግደፍ ንደቡብ ገጹ ከይትኩስ ጥራሕ እምበር ኣብቲ ዘሎ ኣቲና ናይ ምውቅዑ መደብ የብልናን ዝብል እዩ ነይሩ። እዚ ኩናት ድሕሪ ምጅማሩ ግን ህግደፍ ክሳዕ ዝሃለወ ህዝቢ ትግራይ ብሰላም ክነብር ኣይክእልን እዩ ኣብ ዝብል መደምደምታ በፂሖም ኣለዉ። ሓደ ካብቲ ፖሊሲ መቐይሮኦም ባዕሉ እቲ ህግደፍ እዩ ድዕድሞም ዘሎ ዘብለና ኩነታት እዩ ማለት እዩ። ስለዚ ህግደፍ ብዝገበሮ ኢድ ኣታውነት ፖሊሲ TPLF ወይ TDF ተቐይሩ ኣሎ። ህዝቢ ትግራይ ብሓፈሻ TDF ከዓ ብፍላይ ምእንቲ ህላዊኦም ክብሉ ኣብ ፖለቲካ ናይ ኤርትራ ተራ ክህልዎም ብሰንኪ ህግደፍ ተዓዲሞም ኣለዉ። ከምቲ ብዕሊ ዝብልዎ እውን ነብስና ክንከላኸል 5 ኪሎ ሜትር ክንኣቱ ንኽእል፣ 500 ኪሎ ሜትር እውን ክንኣቱ ንኽእል እዮም ዝብሉ። እዚ ከይመፅእ ንሕና መንግስቲ ኤርትራ ካብቲ ሒዝዎ ዘሎ ቦታታት ቀልጢፉ ይውፃእ ንብል ኣለና። እንተዘይወፅእ ግን ህግደፍ ንTPLF ኣብ ፖለቲካ ኤርትራ ክኣትዉ ዓዲምዎም ጥራሕ ዘይኮነስ ታንክታት TPLF መሬት ኤርትራ ክረግፃ ይዕድመን ኣሎ ማለት እዩ። قبل سنتين، أي قبل بداية هذه الحرب، موقف الوياني كانت واضحة، إنه كانوا يقولوا طول ما إنه النظام الإريتري لن يصوب أي مدافعه أو أي طلقة نحو الجنوب، فبالتالي نحن لا شأن لنا بالنظام في إريتريا، إن بقى يبقى وإن زال يزول من تلقاء نفسه. ولكن بعد أن دخل الهجدف في الحرب، إن مواقفهم هذه تغيرت تماما، فبالتالي أصبحوا بالوضوح يتحدثون أننا سوف، هذا النظام هو سبب رئيسي لبقائنا ولوجودنا في أرضنا وفي وطننا، فبالتالي نحن لا نلام، ممكن أن ندخل 5 كيلو إلى داخل إريتريا للتعامل مع النظام، ويمكن أن ندخل إلى 500 كيلو للتعامل مع النظام، لأنه طول ما النظام هذا موجود نحن حندخل. فبالتالي دخول هذا النظام، إذا كان أراد أن لا يدخلوا إلى إريتريا، هو الخروج من تجراي وأن لا يشن حرب ضدهم. ولكن طول ما هذه المواقف لم تتغير من قبل النظام، فمن يقدم لهم الدعوة لدخول بدباباتهم إلى داخل إريتريا هي ليس سياستهم، بل إنما سياسة النظام، ويجب هذه أن تكون واضحة لدى الكل. فبالتالي هم يتحدثوا علنا، نحن ما قبل الحرب لم تكن لدينا أي نية أو أي نوايا للدخول أو للتوجه لإزالة هذا النظام أو للدخول إلى الأراضي الإريترية. لكن اليوم طالما هذا النظام ينطلق من إريتريا ويشكل مشكلة لبقائنا، لوجودنا، ونعاني حصار من قبله، فبالتالي نحن يعني حندخل، ودخولنا ممكن أن يكون 50 كيلو، ممكن أن يكون 500 كيلو، هذه تحددها الأوضاع التي تواجهنا. فبالتالي هنا يجب أن يكون واضح، هو النظام الذي يدعو أعضاء للشعب الإريتري ويدخلهم إلى داخل أراضيه من خلال مواقفه السياسية ومن خلال الحروب التي يشنها مع دول الجوار. هو الداعي لكي إريتريا لكي تصبح ساحة قتال بينه وبين الآخرين. ኣብ ከምዚ ዝኣመሰለ ኩነታት ንሕና ደንበ ተቃውሞ እንታይ ክንገብር ይግባእ ኣብ ዝብል ነገር እየ ከም መደምደምታ ሒዘ ዘለኹ። ንሕና ኩልና ኣብ ደንበ ተቃውሞ ዘለና ተቃለስቲ ነዊሕ ዓመታት በቲ ዓቕምና ዘፍቅዶ ክንቃለስ ጸኒሕና ኢና። እቲ ንደልዮ ዕላማ ክነዕውት ግን ኣይከኣልናን። ድኽመታትና ክንግምግም ከለና ናይ ውሽጥና ድኽመታት ገዲፍና ናይ ካልኦት እናተኮርና ዝያዳ ክንረሓቕ ኢና ጸኒሕና። ብርግጽ ኣብዚ ብዙሕ ክበሃል ዝከኣል እኳ እንተኾነ ግን ኣየዐወተናን ኢልና ጥራሕ ምድምዳም ይከኣል እዩ። ብዝጸንሓና ውልቃዊ ጉያ ጉያ ዝንዕቀና እምበር ዘኽብረና ኣይረኸብናን። ሎሚ ኣብ ናይ ምዃንን ዘይምዃንን መድረኽ ኢና በጺሕና ዘለና። ሓድነትናን ጥንካሬናን ካብ ማንም ግዜ ንላዕሊ ዘድልየሉ ኩነታት ኢና በጺሕና ዘለና። ህግደፍ ዝመርሖ መንግስቲ ናብ ጥፍኣት የምርሓና ኣሎ። ብዝኾነ ዓይነት መንገዲ ንህግደፍ ምድጋፍ ናይ 31 ነዊሕን መሪርን ጭቆና መሊሱ ክናዋሕ ምግባር እዩ። ንህግደፍ ምስ ኩሎም ልኡላውነት ህዝቢ ኤርትራ ዘኽብሩ ኣካላት ተሓባቢርካ ንስርዓት ህግደፍ ካብ ምእላይ ዝሓይሽ ቅኑዕ መድረኻዊ ዕማም የለን ይብል። في مثل هذه الأوضاع ماذا يجب أن تعمل المقاومة؟ في مثل هذه الأوضاع المقاومة يجب أن تقوم بعمل واضح، وهو طبعا أن تترك مسألة إنه تشوف عيوب، يعني مشاكلها تحملها للآخرين بدل أن تحملها لنفسها. أولا يجب أن نخرج من هذه المسألة، يجب أن نحمل أنفسنا مشاكلنا وعيوبنا، يجب أن نحملها لأنفسنا بدلا أن نحملها للآخرين، وبدلا أن نرى عيوب الآخرين بالدرجة الأولى يجب أن نرى إلى عيوبنا ونعالج هذه المشاكل التي نعيشها. اليوم نحن وصلنا إلى مرحلة نكون أو لا نكون، فلا بد يجب أن نكون، فبالتالي من أجل أن نكون علينا بالوحدة ثم الوحدة، لأنه وحدة عمل مقاومة بشكل موحد أصبح ضروري أكثر من أي وقت مضى. ولكن والتماهي والوقوف مع الهجدف هذا لا يأتي بالنتيجة، بل إنما هذا سوف يطول عمر النظام، وبالتالي يطول معاناة الشعب الإريتري، وهذا طبعا لا يسر أحدا. فبالتالي يجب أن نقف مع أنفسنا، ويجب أن نقوم بعمل موحد، ويجب أيضا أن مسألة نكون أم لا نكون يجب أن نجد لها إجابة شافية، وأن نقول يجب أن نكون، والعمل والقيام بكل الأعمال التي ممكن تأكد وجودنا وكينونتنا. فبالتالي هذا هو العمل اللي موجود أمامنا اليوم كمعارضة، وجميع السلبيات التي مررنا بها والتي عانينا منها يجب أن نتخلص منها، وأن ننظر إلى شيء واحد وهو أنه عمل من خلال وحدة وتكاتف وتآزر ما بين القوى المقاومة. أما التماهي والوقوف مع العدو هذا لا يخدم شعبنا، بل إنما هي خدمات للنظام، وخدمات للنظام أيضا هي معاناة لشعبنا. ኣብ መጨረሻ ኣብ ዝሓለፈ ሰሙን ሓው ተኽለ መለኪን ዝበሎ ከስምረሉ ዝደሊ፣ ሎሚ ካብ ማንም ግዜ ንላዕሊ ብሓደ ወኪል እንዛረበሉ፣ ብሓደ ወኪል ተወኪልና ምስ ናይ ቀረባን ርሑቕን ትካላት፣ ዞባዊ ይኹን ኣህጉራዊ ትካላት እንዛረበሉን፣ ሃገርና ካብዚ ኣትይዎ ዘሎ ሽግርን ጸበባን ሓንሳእን ንሓዋሩን ተላቒቑ ሰላምን ርግኣትን ዝረኽበሉ ኩነታት መታን ክንፈጥር፣ ንሕና መተካእታ ናይ ህግደፍ ኮይንና ክንቀርበሉ ንኽእል መድረኽ ምዃኑ ብግብሪ እነመስክረሉ እዋን እዩ እሞ፣ ነዚ ንምግባር ኩላትና ኣብ ሓድነትና ምስጣምን ምጥንኻርን ክንዝንግዕን ክንድንጉን የብልናን ዝብል ጻውዒት ኢና ነቕርብ ዘለና። ጽን ኢልኩም ስለ ዝሰማዕኩምኒ የቐንየለይ፣ ኣመስግን። وفي الختام أود أن أضع خطين تحت الموضوع الذي تناوله الأستاذ تخلى ملكين، ألا وهو موضوع أهمية وضرورة العمل الموحد. فبالتالي اليوم نحن علينا أن نبني جسم موحد نخاطب به شعبنا ونخاطب به الخارج، سواء كان دول الجيران أو في المنطقة أو الدول الأخرى. فبالتالي ليس لدينا بديل، بل إنما بناء وتمتين الوحدة فيما بيننا. وفي هذه ممكن أن، يعني، بالتأكيد فيها خلاص لشعبنا ولوطننا. وأشكركم على كريم استماعكم، وشكرا. شكرا، شكرا أستاذ ግርማይ። ከምኡውን የቐንየልና ተጋዳላይ ዮሃንስ ኣስመላሽ። ኣብቲ ካልኣይ ፕሮግራምና ክንኣቱ ኢና። ንሱ ከዓ ናይ ሕቶን መልስን ክኸውን እዩ። ኣብቲ ናይ ሕቶን መልስን ንነፍሲ ወከፍ ዝወሃብ ዕድል ክልተ ሕቶ ንክሓትት፣ ካብ ክልተ ንላዕሊ ኣይከነፍቅድን ኢና። ብተወሳኺ ድማ ብዝተኻእለ መጠን ግዜ ንምኽሳብ ዝኣክል ብዙሕ ኣገዳሲ ክትዓት ወይ ከዓ ርእይቶታት፣ ሕቶታት ክቐርብ ስለ ዝኽእል ብዙሕ መእተዊ ካብ ምግባር ተተቆጠብና ዝሓሸ እዩ። ብቐጥታ ኣብቲ ዘድልየና ፖይንት ክንኣቱ። ብተወሳኺ ገለ ጽሑፋት ክከታተል ጸኒሐ ኣብቲ ናይ ቻት። እዚ ከዓኒ ነቲ ጋሻ ኣብቲ መደረ ኣብ ዝገብረሉ ግዜ ኮንፊውዝ ክገብሮ ዝኽእል ዓይነት ስለ ዝኾነ ኣይተሓዙለይ። ኣነ እቲ ናብ ፕራይቨት ነንሕድሕድኩም ክትሳደዱሉ ትኽእሉ ከፊተ ኣለኹ። እቲ ናብ ሙሉእ ገዛ ክስደድ ዝጸንሐ ግን ጠጠው ከብሎ ከም ተገደድኩ ክሕብረኩም ደስ ይብለኒ ማለት እዩ። ኣእዳው ሓፍ ክብል ዕድል ክንህብ ኢና። ብመሰረቱ ድማ ናብ ሕቶታት ክንኣቱ ኢና። ንነፍሲ ወከፍ ክልተ ሕቶ ከቕርብ። ተርጀማ ግርማይ። طبعا دلوقتي نحن حندخل الفقرة المتبقية لدينا هي الفقرة ما قبل النهاية، هي مسألة إذا كان في عندكم أسئلة أو استفسارات ممكن تقدموا الأسئلة، لكن كسبا للزمن أن تكون الأسئلة مختصرة دون مدخل طويل أو دون مدخل. ده جانب. الجانب الآخر أيضا للناس الذين يكتبون في التكست، أرجو أن لا، بدلا من الكتابة، إذا كان في سؤال عندكم أسئلة ممكن أن تسألوا، لكن هذه الكتابات التي ممكن أن تشتت انتباه الضيف هذه لا داعي منها، وحتى لا نضطر إيقافها هذه الممارسة. ننوه الجميع أن لا يمتنعوا عن مثل هذه الأفعال. وتفضل أمين. شكرا أستاذ جرماي. أمينو. أستاذ أيوة، أمينو، أبو نعم. لو سمحت لي، عندي بس مداخلة بسيطة لأستاذ ملاش. تفضل. أستاذ ملاش كان قدم مناشدة للقوى السياسية، وأنا حصلت على نسخة منها، فهي ولدت أسئلة عندي. الأسئلة المطروحة هي أول حاجة بالنسبة للمناشدة، هل هي نابعة منه كشخص يونس ملاش أم كتنظيم أم كائتلاف التنظيمات السبعة؟ ده السؤال الأول. السؤال الثاني، يعني كيف يمكن عمل عملية تفاهمات ما بين تنظيمات تمثل الشعب الإريتري وما بين إقليم داخل دولة ذات سيادة؟ السؤال الثالث، ما هي المعلومات التي بنيت عليها هذه المناشدة، وما هي المفاهمات التي يمكن أن نصل إليها مع وياني تجراي، وما هي الضمانات على هذه المفاهمات؟ طيب. شكرا لك. ኦኬ፣ ግርማ፣ ሒዝካና ኣለኻ? ብመጀመርታ ክቡር ተጋዳላይ ዮሃንስ፣ ፃውዒት ኣቕሪብካ ነርካ ኣብቲ ዝሓለፈ ንኩሎም ውድባት ዝብል። እዚ ፃውዒት እዚ ብስምካ ወይ ብስም እቲ ግንባር እዩ ቀሪቡ ነይሩ ዝብል እዩ። ካልእ ንገዛእ ርእሱ ከመይ ኢሉ፣ ማለት ኣብ መንጎ ክልልን ኣብ መንጎ ተጋደልቲ፣ እሞ ከዓ ክልል ናይ ሓደ ሃገርን እንታይ ዓይነት ከመይ ገይሩ ስምምዕ ክኸውን ይኽእል? እቲ ሳልሳይ፣ እቲ ዝተበፅሐ ስምምዕ እንታይ እዩ ኣብ መንጎኹምን ኣብ መንጎኦምን? ውሕስነቱ ከ ስጋብ ክንደይ እዩ ግብራዊ ክኸውን፣ እቲ ዝተበፅሐ ስምምዕ እንተ ደኣ ስምምዕ ኣሎ ኮይኑ? شكرا لك. ኦኬ፣ ናባኻ ዕድል ዮሃንስ። በታ ካልኣይቲ ክጅምር፣ ንሕና ብዘይካ እቲ ህላዌና ኣብ መሬት ትግራይ በይንና ክንገብሮ እንኽእል ስምምዕ ዓዲ ዘእቱ ከም ዘይክእል ንፈልጥ ኢና። ስለዚ ኢና ንኩሉ ውድባት ናይ ሓባር ስምምዕ ክኸውን ይግባእ ኢልና ንርኢ ዘለና። ስለዚ ኣብዚ ዝተወደአ ነገር ከም ዘይብልና ከረጋግፅ ደሊ። ህላዌና ኣብኡ ስለ ዘሎ ግን፣ ይውሓድ ይብዛሕ ስለ ድሕነትና ክንብል ንዘራረበሉ ኩነታት ከጋጥም ይኽእል እዩ። ሃገር ብዝምልከት፣ ሙሉእ ሃገር ብዝምልከት ግን ንሕና ብውልቀ ተዘራሪብና ክንገብሮ እንኽእል ቁም ነገር ኣሎ ኢልና ኣይንኣምን ኢና። ስለዚ ኢና ንኩለን ውድባት ብሓደ ወኪል ጌርና ኣብ ዘተ ንእቶ፣ ኣብ ስምምዕ ንእቶ፣ ህዝቢ ኤርትራ ወኪልና እውን መተካእታ፣ ፖለቲካዊ መተካእታ ናይቲ ስርዓት ህግደፍ ክንኮነሉ እንኽእል ቁመና ይሃልወና ኢልና ንዛረብ ዘለና ማለት እዩ። ኣብቲ ናይ ፃውዒት ብዝምልከት ኣነ ብኩሉ ኣብ ውድበይ ይኹን ኣብ እቲ ግንባር ሓላፍነት ኣለኒ፣ ግን ናተይ ናይ ውልቀ ተበግሶ እዩ። أوكي. أبدأ بالنقطة التالية. نحن في تجراي ممكن، يعني، غير وجودنا لا توجد هناك أي اتفاقيات فيما بيننا وبينهم. فيما يخص وجودنا كتنظيم أو كجهة ممكن أن نتفق معهم. أما فيما يخص الوطن يجب أن يكون هنالك جسم واحد، لأنه هذا لا يفيد الاتفاقيات التي تجريها كل تنظيم بمفرده أو على حدة. هذه لا تغني ولا تسمن ولا تغني من الجوع. فبالتالي نحن لا نقوم بهذه المسألة، ونطالب أن يتكون هنالك جسم للمعارضة واحد يتحدث باسم المعارضة ويبرم هذه الاتفاقيات. نحن نرى هكذا، ولكن حتى إذا كان في اتفاق ما، أو هو ما يخص وجودنا وأمننا، لأنه موجودين في داخل أراضيهم. أما فيما يخص الوطن لم نجري أي اتفاق، ولا نؤمن أن إجراء هذا الاتفاق أن يكون بشكل منفرد. ولهذا نقوم، يعني، ونناشد ونطالب بشدة أن نوجد جسم واحد يبرم الاتفاقيات مع من يراه أن يبرم اتفاقية. فهذا هو. أما بالنسبة للمبادرة هذه، طبعا وإن كان لدي الصلاحية أن أقوم بمبادرة باسم الجبهة، ولكن هذه المبادرة التي تقدمتها هي باسمي شخصيا. ሽክራን፣ የቐንየልና ዮሃንስ። ካብዚ ቀፂለ ዕድል ክህብ እየ፣ ግን ብዝያዳ ንኩልኩም ክላበዎ ዝደሊ ኣብቲ ነጥብታት ኣተኪርና ኣብቲ ቀሪቡ ዘሎ መግለፂ ይኹን ወይ ከዓ ክንሓቶ ንደሊ ብዝያዳ ክበርህ ንደልዮን ብዝያዳ ክዓሙቕ ንደልዮ እንተደይ ኮይኑ ኣብ ዝኾነ ይኹን ካልእ ዘየድሊ ነገራት ንኸይንኣቱ ንኩልኩም ለበዋ የመሓላልፍ ማለት እዩ። ካብዚ ቀፂለ الأستاذ ኑሪ محمد، تفضل. ክልተ ሕቶ ኢንሻአላህ። ያ ሰላም ሰላም፣ ከመይ ምሲኹም? ስማዕ ኣለኹ? እዋ፣ ትስማዕ ኣለኻ። ኣነ ኣክተር ምን ክልተ ሕቶ ኣለኒ፣ ላኪን ክልተ ሕቶ ትቕይደኒ ኣለኻ። ያ ንኩሉ ሰብ እዩ ክልተ ሕቶ ፔር ታይም፣ ያኒ ብዛሕ ዕድል ዘላትካ። ኦኬ። المهم ኣነ ኣወለን ሰላም ንኩሉ። ድሕሪኡ ኣነ ለገል ሃንስ ሰላም፣ ነቲ ዝተዋሃበ ሓበሬታታት። ኣነ ሓቂቃ ብዙሕ እንታይ እዩ ዘለኒ፣ ላኪን ክልተ ከበልካ ኣብ ክልተ ጠጠው ከብል እየ። ሓደ ኣወለን እቲ ከምቲ ኣነ ዝተረዳእኒ ማ ባዕርፍ እቲ ስራዕ እቲ ግርጭት ኣብ መንጎ ህዝቢ ትግራይን ህዝቢ ኤርትራን ድዩ ዘሎ ዋላ ከመይ እዩ ያኒ እቲ ባህርያት ናይቲ ግርጭት? ስለዚ እዚኣ ሓንቲ ሕቶ። ምክንያቱ ድሕሪኡ እንታይ ሰኣር ኣሎ ገለ መሳት ገለ ትብል ስለ ዘለኻ እቲ ባህርያት ናይቲ ግርጭት እንታይ እያ? እዚኣ ሓንቲ። ካልኣይቲ ከበባ ትብል ነርካ ያኒ ሕሳር ያኒ። ስለዚ ሕሳር መን እዩ ሕሳር ገይርዎ ዘሎ ንትግራይ ያኒ? ሕሳር ስለ ዘለዎም ካን ፊ ተብሪር ሙምክን 500 ኣትዉ። ሕሳር ኣበይ እቲ ሕሳር ኤርትራ ገይራቶ ዘላ ንትግራይ ያኒ? እዚአን ክልተን ተተብርህ ፅቡቅ ነይሩ ያኒ። ታንክ ዩ ያኒ። ካልእ ኣለኒ ጠብዓን። ሽክራን። ደሓን ተመሊስካ ዕድል እቲ ዝበልካዮ ብዙሕ ርእቶታት ኣለኒ ክምለስ እያ። ያ ያ ያ፣ ታንክ ዩ ታንክ ዩ ኡስታዝ ኑሪ። ካልእ ሕቶታት ክወስድ ኡስታዝ ኣስመላሽ ወላ? ፅቡቅ፣ ወስኽ ወስኽ። እወ፣ ነዚአን ተርጉመን እሞኒ ግርማይ። طبعا الأخ نوري قال عندي أسئلة كثيرة، لكن طالما تحدثت هي سؤال، أسأل السؤالين، بالثاني أرجع الأسئلة الأخرى. طبعا في حديثه كان عندي أسئلة كثيرة، أبني على حديثه أسئلة كثيرة. هل دلوقتي السؤال الواحد هو هل الصراع اللي موجود اللي هو بين تجراي وبين الحكومة الإريترية؟ هذا سؤال واحد. والثاني، تحدثت عن الحصار، الحصار اللي موجود، اللي مضروب على بين الشعب الإريتري والشعب تجراي. الشعب الإريتري وشعب تجراي. ثم تحدثت هنا في مسألة الثأر، ويعني السؤال الثاني هو يعني حصار المضروب الذي ضرب على تجراي، ومن الذي ضرب هذا الحصار هذا؟ من الذي اللي عامل حصار على تجراي؟ شكرا ግርማይ። ኦኬ፣ ሓው لا، لا، دقيقة، دقيقة، دقيقة. الحصار ترجمها بالعربي انت بنفسك. ايوه، اريتريا قال عملت حصار، وده يبرر انه الناس ممكن يدخلوا 50 كيلومتر و500 كيلومتر. وين الحصار يعني؟ اريتريا موجودة، شنو الاذى اللي هي ماسكة في الحدود او موجودة في المناطق بتاعت الحدود في اراضي تجراي؟ وين الحصار يعني؟ شنو اللي منعاه اريتريا من تجراي يعني؟ عشان كده ده التوضيح يعني. شكرا. ممتاز، شكرا. ኦኬ፣ ሓው በየነ ሓድሽ ክልተ ሕቶ፣ ማይክ ፈታ። ሕራይ፣ መጀመርታ ሰላም ክብል ይደሊ ንኩልኩም። ምርኻብና መጀመርታ ሳተፍ ስለ ዘለኹ ከዓ እንኳዕ ገና ተራኸብና ክብል ይደሊ። ብምቕፃል ኣብዚ ብጻይ ሽመላሽ ኣልዒልካ ዝፀናሕካ መግለፂታት ኣብዚ ደንበ ተቃውሞ ዝረአ ኣብ ጉዳይ ምስ ህዝቢ ትግራይ ወይ ምስ መንግስቲ ትግራይ ኮንካ ሓቢርካ ናይ ምስራሕ ዘሎ መርገፂ፣ ተወላዋሊ መርገፂ፣ ኣብኡ እየ ተኪረ ኣነ ክሓትት ደሊ። እንታይ እዩ ንሱ? ሓደ፣ ሎሚ ንሕና ደንበ ተቃውሞ ምስ ህዝቢ ትግራይ ወይ ምስ መንግስቲ ትግራይ ሓቢሩ ምስራሕ ሓድሽ ነገር ድዩ ንዓና ሎሚ? ምክንያቱ ትማሊ ኣብ ምውዳቕ እቲ ዝመፅእ ምክንያት ጉልባብ እንታይ እዩ? ጉዳይና ውግእ ሕድሕድ እዩ። ምስ ህዝቢ ትግራይ ወይ ምስ መንግስቲ ትግራይ ኮይና ኣሕዋትና ይንሃረን ዝብል ጉልባብ እዩ ዘሎ እቲ ምስሉይ ፖለቲካዊ ኣካይዳ ናይ ኤርትራዊ። ትማሊ ውግእ ሕድሕድ ኣብ ኢትዮጵያ ነይሩ። ስቲል ሕጂ ከምኡ እዩ ዘሎ። ደርጊ ከዱ ከሎ እኮ ኢትዮጵያዊ ነይሩ፣ ካልእ ባዕዲ ይኮነ ነይሩ። ንደርጊ ንምውዳቕ ግን ክሳብ ኣዲስ ኣበባ ሓንሳእ ኢና ኣቲና። ካብቶም ክሳብ ኣዲስ ኣበባ ዝኣተዉ እኳ እንተዘይኣተኹ፣ ክሳብ ምሕራር ናይ ጎንደር ዝነበረሉ ጉዳይ፣ ደርጊ ንውሽጢ ኢትዮጵያ መጥቃዕቲ ዝፈፀመሉ እዋናት ካብቶም ኣብ ውሽጢ ትግራይ ኣብ ጎኒ ህዝቢ ትግራይን ህወሓትን ኢህወደግን ተሰሊፎም ዝተቃለሱ ሓደ ኣነ እየ ማለት እዩ። ሕጂ ትማሊ ብሓባር ኮይና ንደርጊ ውዲቕና። ታንክታትና ክሳብ ኣዲስ ኣበባ ኣትየን፣ ሰራዊትና ክሳብ ኣዲስ ኣበባ ኣትዩ። ሕጂ ኣብ ፖለቲካዊ ሓርነት ጣልቃ ዘይምትእትታው ድዩ እቲ ክኸውን ዘለዎስ ኣብ ወተሃደራዊ መዳይ እዩ ጠቕሊሉ ክኸውን የብሉ ተባሂሉ ሕጂ ኣብዚ ዝግበር ዘሎ ንዓይ ንፁር ኣይኮነን። ምክንያቱ ትማሊ ብግብሪ ዝተዓወትናሉ ነገራት እዩ። ኣብ ፖለቲካዊ ሓርነት ግን ክልቲአን ውድባት ወይ ዝነበረ ሰውራታት ኣብ ፖለቲካዊ ሓርነት ጣልቃ ሕድሕድ ዘይምትእትታው ግን ነይርዎን። ሕጂ ክሳብ ንዓይ ኣብ ግንባርና ዘሎ ኣመለኻኽታ ይኹን ኣብ ናይ ውድብና ዘሎ መርገፂ እውን እዚ ተመሳሳሊ ንዓይ ኮይኑ ይስምዓኒ። ንምንታይ እዩ እቲ ምሕጋዝ ናይ ካልኦት ሃገራት ክህሉ የብሉን ዝብል ጉዳይ ወይ ድማ ከዓኒ ዘይክድለየሉ ዝኽእል ዘሎ ምክንያታት እንታይ እቲ ጉልባብ ሓደ። ካልኣይ እቲ ካልኣይ ሕቶይ ክሳብ ሕጂ ክንሪኦ ከለና ኣብቲ ዘሎ ናይቲ ስርዓት ሓገዝ ካብ ጎረባብትና ዘይንደልየሉ ምክንያታት እንታይ እቲ ንዓይ ዘይርዳእኒ ነገር ኣሎ። ምክንያቱ ስርዓት ህግደፍ ኣብ ዞባና ክሳብ ሕጂ ሓንካርን ኣሸባርን ናይቲ ዞባ እቲ ኮይኑ ዘሎ ስርዓት ህግደፍ እዩ። ብጭብጢ ኢኻ ዝዛረብ፣ ኣነ ብስምዒት ወይ ድማ ኣነ ብወረ ዝተፈልጦ ነገር ዘይኮነ፣ ኣነ ንባዕለይ ዓላሚ ኣሰልጣኒ ሓላፊ ናይ ስልጠና ናይ ተቃወምቲ ውድባት ናይ ኢትዮጵያ ዝነበርኩ ሰብ እየ። ንኢትዮጵያ ንምዕናው ናብ ደረጃ ዘላቶ ንምውዳቕ ዝኣክል ብንዋት፣ ብወተሃደራዊ ኣፅዋር፣ ብስልጠና ብምሃብ፣ ባጀት። በየነ፣ ደሓነይ፣ እታ ሕቶ ጥራይ ኣቕርባ። ዳሕራይ ዕድል ኣሎ፣ ርእይቶታት ብስፍሕ ዝበለ። ሕጂ ንምንታይ እቲ ምስ ከማና ዝኣመሰሉ ኣሰላልፋ ዘለዎም ሓይልታት ኣጎራብትና ዘለዉ ኢትዮጵያዊ ኹን ሱዳናዊ ኹን የመናዊ ኹን ሓቢርና ክንሰርሓሉ ዘይንኽእል ምክንያታት ስለምንታይ እዚ ኣብ ከምዚ ዘሎ ዓይነት እቲ መርገፂ ናይ ኤርትራዊ ዝኸይድ ዘሎ ኩነታት ስለምንታይ እቲ ኩነት እዚ ዝጠማምታ እዚ ናበይ እቲ ክዕውተና ይኽእል ድዮ ኣካይዳ እዚ? Thank you. Okay, thank you. የቐንየልና። تفضل ግርማይ። بالاختصار سؤال، وهو أولا نحيي الجميع العمل مع تجراي بعد الاتجاهات الإريترية وبعد من المقاومة ليس لديها يعني موقف ثابت وواضح حول هذه المسألة. هل التعاون هو شيء جديد؟ أولا نقول احنا من الأمس تعاوننا، وحتى أنا إن لم أكن من الناس الذي وصلوا حتى أديس أبابا مع الدبابات الإريترية التي وصلت لأديس أبابا لإزالة نظام الدرجي، أنا وصلت تقريبا، ذهبت حتى غوندر، فبالتالي مسألة التعاون والتآزر ليس هو شيء حديث من أجل التحرر والاستقلال السياسي. فبالتالي ماذا جد هذه اليوم، ولماذا نرفض المساعدات إن أتت من الجهات التي أرادت أن تقوم بمساعدتنا؟ وفي الوقت، وما الذي يجعل المساعدة غير ضرورية في هذا الوقت؟ الشيء الثاني، ما هو السبب عدم طلب أو قبول، السؤال زي بعضه الاثنين، عدم قبول المساعدة سواء كان من التجراي ولا من غير التجراي؟ أنا كنت مدرب، فبالتالي الإثيوبيين طبعا عندما كنا نقدم لهم مساعدات كنا نقوم بتدريبهم وتسليحهم، وهذه هي المساعدات، فلماذا ترفض مثل هذه المساعدات؟ شكرا ግርማይ። تفضل ኣስመላሽ። شكرا። ኦኬ፣ የቐንየለይ ሓው ኑሪ። ሓው ኑሪ፣ ካልእ ተመሳሳሊ ሕቶ ክህልወካ ከም ዝኽእል እፈልጥ እየ። ኣብ ዝሓለፈ ሰሙን እውን ቁሩብ ኣንፈት ሂብካኒ ስለ ዝነበርካ ማለት እዩ። እቲ ግርጭት ኣብ መንጎ ህዝቢ ትግራይን ህዝቢ ኤርትራን ድዩ ወይስ እንታይ እዩ እቲ ባህርያቱ ዝብል ሕቶ፣ መበገሲኡ ምናልባት እቲ ኣብ መንጎ መንግስቲ ኤርትራን መንግስቲ ክልል ትግራይን ዝነበረ ፖለቲካዊ ግርጭት ክኸውን ይኽእል እዩ። ግን ከዓ ብግብሪ መንግስቲ ኤርትራ ብምሉእ ሓይሉ ኣብ ትግራይ ኣትዩ ዝፈጸሞ በደላት ድሕሪ ምርኣይ፣ እቲ ግርጭት ሕጂ ናብ ዘይተደልየ ኩነታት ዓሪጉ እዩ ዘሎ። ኣክንዲ ናብቶም መራሕቲ፣ ፖለቲካ መራሕቲ ጥራሕ ዝኸውን፣ ሎሚ እቲ ዝተበደለ ህዝቢ ብምሉእ እውን ኣንጻር መንግስቲ ኤርትራ ተሲእሉ ዘሎ ኩነታት ኢና ንርኢ ዘለና። መንግስቲ ኤርትራ ከዓ እቶም ዝልእኾም ዘሎ ኣካል ኣምሳል ህዝቢ ኤርትራ ስለ ዝኾኑ፣ ቂም ቅርሕንቲ ኣብ ልዕሊ ህዝቢ ኤርትራ ዘስፈረ ህዝቢ ትግራይ ምህላው ዘይተርፍ እዩ። ነዚ ኢና ንሕና ካብ ብማዕዶ ብፈኸራን ብፅልእን መመሊስና ነጓሃህሮ፣ ነቲ ኣብ ልዕሊ ህዝቢ ትግራይ ወሪዱ ዘሎ ፀገም ንሕና እውን ከም ፀገም እንፈልጠሉ እንሓልየሉ ከም ምዃንና መጠን፣ ዳሕራይ ኣብ ሕነ ምፍድዳይን እቲ ሓደ ዕሪፉ ፀኒሑ ኣብ ልዕሊ እቲ ካልእ ዓመፅ ክንዲ ምፍፃም ሓንሳእን ንሓዋሩን ብሰላም መደምደምታ ክግበረሉ ኣለዎ ኢልና ንፅዕር ዘለና በዚ ሰንኪ እዚ። ብመሰረቱ ግን ፅልኢ ኣብ መንጎ ክልተ ኣህዛብ ኣይነበረን። ብድሕሪ ሕጂ እውን ንኸይህሉ ኢና እቲ ፃዕርታት እንገብረሉ ዘለና። ስለዚ እቲ ባህርያት ኣብ ስልጣን ናይ ዘሎ ኣካላት ፖለቲካዊ ፍልልያት እኳ እንተነበረ፣ ሕጂ በቲ ክብሎ ዝፀናሕኩ ኩላትና እንፈልጦም ምትእትታው ግን ኣብ ልዕሊ ህዝቢ ትግራይ ተፈጢሩ ዘሎ ነገር ብቐፃሊ ተመሳሳሊ ነገር ኣብ ልዕሊ ህዝቢ ኤርትራ ንኸይፍፀም ናይ ኩላትና ፃዕርታት ክኸውን ኣሎ ዝብል ርእይቶ እዩ ዘለኒ። እቲ ዕፅዋን ክባን ዝበሃል ነገር ብኩሉ እንዲ ፀኒሑ፣ እቲ ዕፅዋን ክባን ግን ከዓ ሕጂ እታ ዝያዳ ከተዛርበና ትኽእል ኣብዚ ካብ እቶም ብጥይት ዝሞቱ ንላዕሊ ቁፅሮም ብጥሜትን ብሕማምን ዝሞቱ ዘለዉ ኣህዛብ ረድኤት ብኩሉ ሸነኽ ብሱዳንን ብዓፈርን፣ ሕጂ እኳ እቲ ብዓፈር ዝመፅእ ብጅቡቲ ዝመፅእ ሓገዝ ዝያዳ እናተቐላጠፈ መፅእ ከም ዘሎ ንኩላትና ምናልባት ነቶም ደለይቲ ሰላም ከሐጉሰና ዝኽእል ክኸውን ይኽእል። ግን ብሸነኽ ምዕራብ ገና እቲ ዕፅዋ ኣሎ። እቲ መሬት ናይ መን ኢኻ ትብሎ፣ ብሸነኽ ምዕራብ ዘሎ ብዙሕ ካብኡ ብመንግስቲ ኤርትራ ተታሒዙ ኣሎ። ስለዚ ዘድልዮም ነገራት ብዝቐረበ ብመንገዲ ሱዳን ኣቢልካ ናይ ምምፃእ ሽግራት እውን የጋጥም እዩ። ስለዚ እዚ እቲ ዕፅዋ ዝበሃል ዘሎ ብከምዚ ጌርና እንተረኣናዮ ፅቡቅ እዩ። መሬት ትግራይ ብምሉኡ ካብ ዝኾነ ሰራዊት ናይ ኤርትራ ነፃ ክኸውን፣ ንሕና ጉዳይና ባዕላትና ክንርኢ፣ ንሶም ከዓ ነቲ ብጥሜትን ብሕማምን ዝጠፍእ ዘሎ ህዝቦም ቀልጢፎም ክረድኡ ናይ ኩላትና ድሌት ክኸውን ኣሎ ዝብል ርእይቶ እዩ ዘለኒ። ናይ ሓው በያን ንምምላሳ ቁሩብ ክትከብደኒ እያ። እቲ እንታይ እቲ ምኽንያቱ? ሓደ እታ ቀዳመይቲ፣ እዚ ምትሕግጋዝ ሓድሽ ነገር ድዩ ንዝብል ሓድሽ ነገር ኣይኮነን። እቲ ክትብሎ ፀናሕካ ብኣካል ትምስክሮ ጉዳይ ስለ ዝኾነ፣ ብዙሓት ኣብዚ ዘለና እውን ንፈልጦ ስለ ዝኾነ፣ እቲ ሓደ ነቲ ሓደ እንዳሓገዘ ዝነበረሉ ኩነታት ኣሎ። ናይ ሓባር ፀላኢኻ እንተ ደኣ ኣለካስ ብሓባር ክትሰማዓሉ፣ ብሓባር ክትከደሉ ዘየኽእል ምኽንያት ኣይህሉን። ስለዚ እቲ ሓድሽ ነገር ኣይኮነን። እቲ ዝተፈላለየ ጉልባብ ኣምፂኻ ነዚ ዝኸይድ ዘሎ ምትሕብባር ብኣሉታ ምርኣይ ግን ምናልባት እቶም ከምኡ ዝገብሩ ዘለዉ ኣካላት እንተመለስዎ ዝሓይሽ ይመስለኒ። ምክንያቱ ካብ ከምዚኦም ዝነቕሉ ኢልካ ምግማት ዋላ እውን ብዙሕ ከዛርበና ዝኽእልን ዝተዛረብናሉን ነገር እንተሎ ግን ባዕላቶም ክምልስሉ እንተኸኣሉ ፅቡቅ መስለኒ። ብርእይተይ ግን ኣብ ዝኾነ ይኹን ከባቢ፣ ኣብ ዝኾነ ይኹን ቦታ ናይ ሓባር ፀላኢ እንተ ደኣ ኣለካ፣ ምእንቲ ምዳቕ ናይ ሓባር ፀላኢኻ ሓቢርካ ዘይትሰርሓሉ ምኽንያት ኣይህሉን ዝብል ርእይቶ እዩ ዘለኒ። የቐንየለይ። الصراع هو بين، الرد للأخ نوري، هي الصراع هو بين أقليم تجراي والحكومة الإريترية، هذا شيء واضح. لكن بعد دخول النظام إلى إريتريا صعد الموضوع وصعدت الصراع، فالشعب تجراي أيضا أصبح يتألم من هذا، وهذا ولد المرارات في داخل شعب التجراي، ليس بين التجراي والحكومة، بل أيضا بين الشعب أيضا. ولكن بصفة عامة ممكن القول أنه لا توجد هنالك صراع بين الشعبين، شعب تجراي وشعب إريتريا. ونحن أيضا نقوم بمحاولة هذه المرارات التي وصلت للممارسات التي حصلت في تجراي في مرارات، ونتخوف أن لا تأخذ منحى غير جيد، اللي هو منحى أخذ الثأر. ونحن نقوم بمحاولات حثيثة حتى لا تتطور إلى أخذ الثأر كل بيده. ولكن أؤكد لك مرة أخرى أيضا، الصراع هو ليس بين الشعبين. أما بالنسبة للحصار، هذا يعني الحصار موجود وهو واضح للأعيان، يعني واليوم الموت الذي يعاني منه شعب تجراي بالجوع هو أكثر من الذي يعاني منه من ويلات الحرب، وبالتالي وهذا الجوع هو نتيجة الحصار. والحصار طبعا من جهة الغرب حصار في مضروب، والجهة المحاصرة في هذا الاتجاه، الجهة أكبر التي قائمة بهذا الحصار هي القوات الإريترية. ولهذا السبب نحن نقول أنه يجب أن نتحرك بسرعة حتى هذه المسائل تنتهي، بالذات فك الحصار، فبالتالي لا توصل الشعب إلى درجة الثأر والقيام بأشياء لا تحمد عقباها. فبالتالي هو هذا. أما الحصار، يعني ما في شيء، يعني إذا كان أرادوا أن يدخلوا في أشياء من السودان، الحصار مضروب من اتجاهات الغرب، وهذا الحصار، يعني القوة الأكبر التي قائمة بهذا الحصار هي القوات الإريترية. فبالتالي، يعني هم بالوضوح أصبحوا يتكلموا، يعني مسألة إن لم هذا الحصار إن لم يفتك ويزال، فسوف لا ننتظر إلى ما نهاية حتى يموت شعبنا. وهذا هو الشيء الذي نتخوف منه، الذي نقول أنه هذا هو يعني عامل يعني مساعد لكي يقوموا بأعمال نحن لا نريدها أن تكون في إريتريا، يعني هو دخولهم إلى إريتريا، لكن المتسبب في دخولهم هو النظام. إذا كان أزال يعني الطوق الذي دار حول في المنطقة الغربية، إذا كان أزيلت هذه المسألة، مسألة المجاعة تكون يعني لقت لها حل، فبالتالي ممكن الأمور قد لا تكون تصعد إلى درجة الدخول إلى داخل إريتريا. فهذا بالنسبة لأخ نوري. وبالنسبة لأخ بيني، طبعا أنا يصعب علي أن أرد عليك على أسئلتك لأنه هي غير موجهة لي، لأنه التعاون والمساعدة والمؤازرة هو شيء جيد وشيء موجود ومعمول به، لكن لماذا لا يريدون من لا يريدون التعاون مع من يريد أن يقدم المساعدة والمعاونة وتقديم يد العون؟ هذا يرجع إليهم، فما أدري كيف يردون على هذا السؤال. ኦኬ፣ የቐንየልና ግርማይ፣ ከምኡ የቐንየልና ዮሃንስ። ቀጺለ ዕድል ናብቶም ኣእዳዎም ሓፍ ኣቢሎም ዘለዉ፣ ግን ከም ትርእይዎ ዘለኹም ክሳብ ሕጂ 15 ኣእዳው ሓፍ ኢሉ ኣሎ። በጃኹም ብዙሕ መእተዊ ከይገበርኩም ብቐጥታ ኣብቲ ሕቶ። ሕጂ ናይ ሕቶ ምሕታት ዕድል እዩ ዘሎ። ክልተ ሕቶ ብቐጥታ ናብአን እተው። ኣብርሃም እያሱ። ኣብርሃም። ወይ፣ ብመጀመርያ ክቡራትን ክቡራንን ንኩልኹም ሰላም እብል። ዮሃንስ ከኣ በቲ ዘቕረብካዮ ከመስግን እፈቱ። ሕጂ እቲ ራእን ተልእኾን ውድብኩም ምግላጽካ ኣገዳሲ እዩ። ነቲ ጂኦፖለቲክን ጂኦስትራተጂን ናይ ትግራይ ምግላጽካ እውን ኣገዳሲ እዩ ዝብል ግምት ኣለኒ። ሕጂ ሕቶይ እንታይ እያ? እቲ ሕጊ ወይ ከዓ ፍትሒ ክበሃል ከሎሲ ሕብረተሰብ ብዘይ ፍትሒ ክህሉ ይክእልን እዩ፣ ብዘይ ሕጊ። ስለዚ ንመላእ ህዝቢ ዘገልግል ከም ምዃኑ መጠን ንጉጅለ ወይ ከዓ ንውልቀ ሰብ ዘገልግል ዘይምዃኑ እቲ ፍትሒ ኢልና ንቃለሰሉ እሞ ነዚ ውህደት ዝግበረሉ ናይ ሓባር መደብ ዝወፀሉ ንክግበር ካብ ዝኾነ ውድባት ወይ ከዓ መይ ኩለን ወከልቲ ኣኪብካ እንተዝምስረት ዶ ዝያዳ ኣይምሓሸን? ምክንያቱ እቲ ሃገራዊ ውድብ ክምስረት እንተ ደኣ ኮይኑ ናይ ኩሉ ኤርትራዊ ስለ ዘድሊ ኩሉ ሓሳብ ክህብ እሞ ካብቲ ሓሳባት ዝሓሸ ምእንቲ ክግለጽሲ ከምኡ እንተዝኸውን ኣይምሓይሽን ዶ? እንታይ ትብል? ነቲ ናይ ፍትሒ ገጻት ማለትሲ በቲ ብቁጽርን ብጂኦሜትሪካውን ምእንቲ ክርእይዎ ናይ ሓባር ከም ብዙሕነት ኢልካ ጠቒስካ ዘለኻ ናይ ሓባር ይኸውን። ሕጂ ግን ሓንቲ ንኣብነት ሰራዊት ኤርትራ ኣካልና እዩ ወይ ከዓ ኣባልና እዩ፣ ሓውና እዩ ትብል ነርካ። ሕጂ ኣብ ውሳኔ እንድሕር ተኣትዩ ኣብኡ ከሎ ዝድግፎን ዘይድግፎን ክፈላለዩ ማለት እዩ። ስለዚ ናይ ሓባር ሓሳብ ምእንቲ ክህሉ ካብ ኩሉ ዝተዋፀአ ኢልካ እንተዝዕደም እሞ ካብኡ ጀሚሩ ካብ መሰረቱ ተድምስረት ደይምሓሸን? ነዚታት ዘለካ ርእይቶ ወይ ከዓ ውድብኩም ዝብሎ ክትገልፀለይ ይሓትት። የቐንየለይ። Thank you, thank you ኣብርሃም፣ የቐንየልና። ተርጅም ግርማይ። أولا الشكر. طبعا وضحت عن رؤيتكم ومبادئكم، ولكن بما أنه النضال من أجل العدالة هي مهمة للكل، والعدالة هي يعني لكل الإريتريين، فبالتالي بدلا من التفاكر من أجل بناء جسم إريتري واحد وجيش واحد، بدلا أن يكون من قبل التنظيمات وجهات التي ذكرتها أو جهات المعارضة، ألا ترى أن يكون من الأفضل أن يكون هذا يعني جمع كل الإريتريين، فبالتالي أن يتفاكروا وأن يأسسوا على هذا التنظيم؟ أما بالنسبة للجيش، هم يعني إخواننا وجزء مننا. ما ذكرت في هذه المسألة قد تؤيدك جهات وقد تختلف معك جهات، فبالتالي أنا دعوتكم لماذا لا تكون جمع كل الشعب الإريتري بدلا من الموجودين في المقاومة فقط لبناء التنظيم، لبناء القيادة الواحدة والتنظيم الواحد. شكرا ግርማይ። ኡስታዝ ሰዒድ ዒሽ፣ ሰዒድ ዒሽ፣ تفضل حي. ክሽን መጀመርያ የቐንየልና ሓው ዮሃንስ ኣስመላሽ ዝሃብካዮ ተኣሽሙ የቐንየልና። ኣነ ናተይ ሕቶ መጀመርያ ቁሩብ ከብላ ደልየ ዘለኹ እቲ ናይ ምትእትታው ናይ ወያነ ኣነ ካብ ዝነበርኩሉ ማለት እዩ ካብ 80 ኣትሒዘ ኣብዚ ከባቢ ጋሽ EPRP ካብ ሜዳ ክወፁ ከለዉ ካብኡ ጀሚሩ እየ ዝብላ። ንሽዕኡ ኤርትራውያን ተባህዲሎም እዮም ብከብቶምን ብገለ ምስጋብ ተኾምቢያ ናትና እዩ እናበሉና ዓብዪ ውግእ ተኻይዱ ብኡ ማለት እዩ። ንመዘኻኸሪ ኢለ ሕጂ እቲ ጥሙሓት ናቶም ሓድሽ ኣይኮነን። ሕጂ ሰለስተ ግዜ ካብኡ ጀሚሮም ሲ ንዓና ኣውፂኦም ሲ እንደገና ምስ ግደፍ ቢሎም ሲ እንደገና እቲ ኤርትራ ልዕላውነት ኤርትራ ስለ ዘይቅበሉ እዩ እቲ ፀገም ዘሎ። ሕጂ ኣነ ብቁሩብ ምሳኻ ፍልልይ ኣለኒ፣ ምክንያቱ እዚ ፖል እዩ ያ ሰሜን ደቡብ ኢና ዘለና ማለት እዩ። ከም ውልቀይ ክዛረብ ኣነ ንሓደ ውድብ ገለ ወኪለ ከይኮንኩ ብነፍሰይ ክልተ ሰማይ መሬትን ዘሎ መርገፃት ብሓደ ክሰርሕ ኣይክእልን በሃላ እያ። ሕጂ ከምዛ ሓውና ድበላ ብቀዳማይ ፍራይታ ዓርቢ መዓሾ ሰሎሙን ጌጋ ክልኣለይ እሱ ክኸውን እዩ ነናትና ዘይንገብር እየ ዝብል ኣነ ማለት እዩ። እዚ ንኩልና ዝሓሸ እዩ። እቲ ዝበልካዮ ከዓኒ እቲ ህዝቢ ትግራይ ሕቶ ብዝያዳ ሞት ህዝቢ ትግራይ ተበዲሉ ኢሉ እሞ ነቲ ጌጋ ነቲ ተበደልዎ ህዝቢ ትግራይ ዘይኣመነሉ ኤርትራዊ ኣሎ ኢለ ይኣምን። ምክንያቱ ብናይ ሰብኣውነት እንድሕር ሪኢኻ ዝኾነ ህዝቢ ክውፃዕ ከሎ ምስ ኢና ጠጠው ንብል። እዚ ኣብ ዓለም ዘሎ ሕጂ እታ ሕቶ ናተይ ሲ እገዳ ዝወረደና ንሕና 30 ዓመት እቲ ሓሲቡ ዘሎ ብናይ ናትኩም ውድባት ማለት እዩ ምስ ህዝቢ ትግራይ ክንሰርሕ ትብል ኣውፂእኻያ፣ ግን ኣነ ምስ TDF ወያነ እየ ዝብላ ማለት እዩ። ምክንያቱ ህዝቢ ትግራይ ኣብዚ ተሓተተን። ስለዚ ምስ ህዝቢ ኤርትራ ምስራሕ ዝብል ከ ቴማኹም ድዩ? ከም ኣጀንዳ ሒዝኩም ኣሎ ድኾ ክብል ኢለ እየ። ምስቲ ደጋፋይ ናይ ኤርትራ ዝብል ምስኡ ሕጂ ንሱ ሃገሩ ስለ ዝደገፈ ከም ክሕደት ገለ ጌርካ ዘቕረብካዮ ኮን ትሰሚዐኒ እሞ ኣብኣ ከመይ ርእይቶኻ ክብለካ ኢለ። እዚኣ ተቐዳመይቲ። እታ ካልኣይቲ ከዓ ኣብቲ ገምጋም ገምጋም ክትህብ ከለኻ ቀደምቲ ምስ ትግራይ ዝነበረ ውሒዱ ነይሩ፣ ሕጂ ላዕሊ በፂሕና ዝብል ኣምፂኻ ይርከብ። ኣነ ከዓ ብኣንፃሩ እየ ዝሪኦ። 99 ካብ ሚእቲ ህዝቢ ኤርትራ ዳርጋ ሰጢሙ ኣሎ ማለት እዩ። ሕጂስ ኣብዚስ ከመይ እዩ ትረዳዳእና? ኣብ ግዜ ወያነ ኣብ ሃገራዊ ባይቶ ክትገብሩ ከለኹም ኣብ ኣዲስ ኣበባ ሰላማዊ ሰልፊ ከተማ ከማን ኣይፍቀደልኩምን። ሕጂሲ ናፅነት ኤርትራ ኣብ ሜዳ ናይ ኢትዮጵያ ኣይተባዕለን ድዩ? ኣብ ኣውትዶር እዚስ ከመይ ትሪኦ ክብለካ ኢለ። የቐንየለይ። شكرا أستاذ سعيد، የቐንየልና። تفضل ግርማይ። بيقول طبعا التدخل الوياني ليس هو من هذه الفترة، وإنما منذ فترة طويلة من عهد الكفاح المسلح، حتى كانوا يقولوا لقائد توخومبيا هو أراضينا. هذا يرجع لعدم قبولهم للسيادة الإريترية. فبالتالي إذا أنتم يعني تقولوا إنه نحن واقفين مع شعب تجراي، وأيضا وما بالكم وقوفكم مع الشعب، ولماذا لا تأخذوا مع الشعب الإريتري؟ أما بالنسبة لما حصل من ظلم وتجاوزات في داخل تجراي، لا يوجد إريتري لم يدن هذه المسألة. النقطة التالية أنت قلتها طبعا، إنه في البداية مسألة السلام، يعني، وحل المشكلة بالطرق السلمية. كنا قلة التي نقف مع هذا الاتجاه، لكن اليوم أصبحنا أكثرية. ولكن أنا فهمي أو قراءتي لهذا الموضوع هو يختلف عن ما تطرحه أنت، فهو شرق وغرب أنا وأنت في هذه المسألة. فبالتالي أنا أقول أنه اليوم 99% لم يقف مع هذا الاتجاه الذي أنت ذكرته. فمن أين انطلقت أنه المعارضة يعني واقفة دلوقتي، يعني 99، يعني 99 تأييد أو أكثرية تأييد لما كنتم تنادون به لحل المشكلة بالسلام. إيه هي النقاط التي أوصلتك إلى هذه المسألة؟ أما بالنسبة للاستقلال في إريتريا، طبعا ما استقلال إريتريا اليوم في الساحات العامة في إثيوبيا، أعتقد، ኣብ ኢትዮጵያ ማለትካ ድዩ እቲ ባይቶ? هو ኣብ ኢትዮጵያ። هو في الساحات العامة في إثيوبيا يحتفل بها، يحتفى بها باعتبارها أنه عيد الاستقلال الإريتري. شكرا، شكرا ግርማይ። ዮሃንስ፣ ናባኻ ዕድል ክበል። ግርም፣ ቀኒለይ፣ ናይ ሓው ኣብርሃም፣ መጀመርያ፣ እቲ መእተዊ ዝሰማማዓሉ እዩ። እቲ ሕብረተሰብ ብዘይ ሕጊ ዘይነብር ምዃኑ፣ እቲ ሕጊ ብሓባር ክወፅእ ዝግባእ ምዃኑ፣ ስለዚ ከዓ ብሓባር ኩለን ውድባት ዝሰማማዓሉ ነገር እንተዝግበር ዶ ይመሓሸን ዝብል ነገር፣ እወ፣ እቲ ፃውዒትና እውን ንሱ እዩ። እቲ ፃውዒትና እውን ንሱ እዩ። በቢ ወገንና ንገብሮ ቃልሲ ፅቡቅ እኳ እንተኾነ፣ ግን ከዓ ኣብቲ መእተዊ ከም ዝበልክዎ ክሳብ ሕጂ ከድምዕ ኣይከኣለን። ስለዚ ኩላትና ብሓደ ወኪል ክንዛረብ እንተዘይክኢልና፣ ብሓደ ወኪል ንህዝብና ይኹን ንኩሎም ፈተውትና ኣድረስ ክንገብር እንተዘይክኢልና፣ ሕጂ እውን እንተኾነ ተናዒቕና ንተርፍ እምበር ቁም ነገር ክንገብር ኣይንኽእልን ኢና ዝብል እምነት እዩ ዘለኒ። ስለዚ እቲ ፃውዒት እዚ ብግምት ዘእተወ እዩ ማለት እዩ። ምናልባት እንተ ደኣ ዕድል ጌርና እዚ ንፅውዖ ዘለና ኣብ ሓፂር ግዜ ግብራዊ ክኾነሉ ዝኽእል ዕድል ይህሉ ይኸውን። ግን እቲ ፈተነ ኣየዕረፍናሉን። ንኣብነት በብእዋኑ ኣብ ሓደ ንስመር ክበሃል ከሎ፣ ዋላ ኣብ ታሪኽና ኣብዚ ናይ ደንበ ተቃውሞ እንተ ደኣ ርኢናስ፣ ብምሕዝነት ጀሚርና፣ ደሓር ኣብ ኪዳን ኣቲና፣ ደሓር ኣብ ባይቶ ኣቲና። ሕጂ ኸዓ ባይቶን ካብ ባይቶ ወፃኢ ዘለዉ ውድባትን ብሓባር ዝሰፍሐ ፅላል፣ ናይ ሓባር ፅላል ክገብሩ ኣለዎም ዝብል ፃዕርታት ይካየድ ኣሎ። እቲ ፃዕርታት ቀፃሊ እዩ። ንሕና እንተነፊዕና ቀልጢፍና ክንገብሮ ንኽእል ኢና፣ ኩላትና እንተነፊዕና ማለት እዩ። እንተ ደኣ ዘይነፊዕና ግን ብኣኼባታት ጥራሕ ክንኣርግ ኢና ማለት እዩ። ተዘይኮይኑ እቲ ቁም ነገር ንሕና ብሓደ ወኪል ንህዝብና ይኹን ንኩሎም ፈተውትና ኣድረስ ክንገብር እንተዘይክኢልና ሕጂ እውን ቁም ነገር ክንገብር ኣይንኽእል ኢና። እዚ ብደገ ንገብሮ ሓባራዊ ቃልስን ብሓደ ወኪል ናይ ምኻድን ጉዳይ ንሕጂ ጥራሕ ኣይኮነን ዝጠቕመና። ዳሕራይ ስርዓት እዚ ምስ ተኣልየ እውን ኣብ መሰጋገሪ መንግስቲ ክህሉ ዝኽእል ሽግር ኣፀቢቑ እዩ ዘጉድለልና። ሕጂ ተሰማሚዕና እንተ ደኣ ፀኒሕና፣ ሽግርና ከምቲ ዘለዎ፣ ፍልልያትና ከምቲ ዘለዎ ኮይንና ዓዲ ክንኣቱ እንድሕር ኮይንና ግን ነቲ ብሰንኪ ስርዓት ህግደፍ ተዳኺሙ ዝጸንሐ ህዝብና መሊስና ሕማም ንውስኸሉ እምበር ንዕኡ ከነጥዕዮ ይንኽእል ኢና። ስለዚ እቲ ቁም ነገር ንሕጂ ይኹን ነቲ ዝመጽእ መድረኽ ዝቐለለ ምእንቲ ክኸውን ብሓባር ክንሰርሓሉ ንኽእል መድረኽ ንፍጠር፣ ብሓደ ወኪልና ክንዛረብ ንህዝብናን ንፈተውትና ኣድረስ ክንገብረሉ ንኽእል ኩነታት ንፍጠር ኢና ንብል ዘለና። እታ ናይ ካልኣይቲ እቲ ሰራዊት ኤርትራዊ ስለ ዝኾነ ጥራሕ እዩ ሓውና ንብሎ ዘለና። ዜሩ ዜሩ ተልእኾ ናይ ህግደፍ ክሳዕ ዝፈጸመ ግን ብፖለቲካ ንዓና ዝመስል ተልእኾ ይብሉን ማለት እዩ። ድሓር መግለጺና ነቲ ሰራዊት ዕቑር ፈታዊ ኢና ንብሎ። ዕቑር ፈታዊ ብኻልእ ኣዘራርባ ነዚ ኣብ ኤርትራ ዘሎ ስርዓት ፈትዩ ዝግዛእ ዘይኮነስ ብዝተፈላለየ ኣዝዮም ውሕዳት እንተዘይኮይኖም ተገዲዱ ድዕስከር ዘሎ ሰራዊት ስለ ዝኾነ እቲ ቁኑዕ ፖለቲካ እንተ ደኣ ምሂርናዮን ሰላማዊ ፃውዒት እንተ ደኣ ጌርናሉን ንህዝቡ ከገልግል ከም ዘለዎ ኣብ ደንበ ተቃውሞ ኣትዩ ጸረ ስርዓት እዚ ክቃለስ ከም ዘለዎ እንተ ጌርና ኣብ ደንበ ደለይቲ ፍትሒ ክምለሰሉ ዝኽእል ዕድል ኣሎ፣ ይዕበይንኣስ ዕድል ኣሎ ኢልና ስለ ንኣምን ዕቑር ፈታዊ ኢና ንብሎ። ካብ ዕቑር ፈታዊ ናብ ንጡፍ ፈታዊ ክንቅይሮ ግን ናትና መንፈዓት ይሓትት። እዚኣ ናይ ሓው ኣብርሃም ኮይና ናይ ሓው ስዒድ ዒሳ፣ እቲ ካብ 80ታት ጀሚሩ ናይ TPLF ዝተጸብጸበ ጌጋታት፣ ኣነ ንባዕለይ ግዳይ ናይቲ ሽግር ስለ ዝነበርኩ ኣሉ ዝብሎ ኣይኮንኩን። TPLFን ህዝባዊ ግንባርን ብሓባር ኮይኖም ንጀብሃ ንሓደ ሃገራዊ ሓይሊ ካብ መሬት ኤርትራ ተጋሒጡ ክወፅእ ምግባር፣ ብኣካል ዝነበርናዮ ዝተጎዳእናሉ ክሳብ ሕጂ ስምብራቱ ዘይወፀልና ንብዙሓት ተቓለስቲ ፋሕፋሕ ዘበለ ተርእዮ ስለ ዝኾነ እቲ ምረት ካብቶም ኣፀቢቖም እቲ ምረት እቲ ዝስምዖም ሰብ ምዃነይ ክገልጽ ደሊ። ዋላ እቲ ዘይነበሮ ሰብ እውን ነዚ ታሪክ እዚ ዝኽሕድ ኮይኑ ኣይስማዓንን እዩ። እቲ ልኡላውነት ናይ ኤርትራ ይቅበሉን እዮም ዝብል ብክስታይ ተፈላለዩና ኣለና። ድሓን ፍልሊና ሓፂርና ክንከይድ ንኽእል ኢና። ካብ መጀመሪኡ ክሳብ ሕጂ TPLF ኣብ ልኡላውነት ናይ ኤርትራ ተጠራጢሩ ከም ዘይፈልጥ እየ ዝኣምን ኣነ። እቲ በደል ኣብ ልዕሊ ህዝቢ ትግራይ ዝወርድ ዘሎ ኩላትና ንኣምን ዝብል ፅቡቅ ስምምዕና እዩ። እቲ እገዳ ክሳብ ሕጂ እቲ እገዳ ዝወረደ ኣብ ልዕሊ ስርዓት ህግደፍ ምዃኑ እየ ዝኣምን። እሱ እኳ ከውሕዶ እየ ድብል ኣነ። እሱ እኳ ከውሕዶ። ምስ ህዝቢ ኤርትራ ምስራሕ ዝብል ከ ተኣምንሉ ዶ ንዝብል ብደይ ብቕሞ ከዓ መዋሳወሲ የለን ማለት እንዲ። ንህዝቢ ኤርትራ ካብዚ ዘለዎ ኩነታት ንኸድሕኖ ህዝቢ ኤርትራ ከይተወደበልካን ኣብ ከባቢኻ ከየዕሰልካዮን ክመፅእ ዝኽእል ዓወት የለን ዝብል ፅኑዕ እምነት እዩ ዘለና። ብዝተረፈ ናይዞም ውሑዳት ኣብ ውድባት ተወዲብና ዘለና ሰባት ጥራሕ ለውጢ ክመፅእ ዝኽእል እዩ ኢለ ኣይኣምንን። ህዝቢ ኤርትራ ብምልኡ ወዮ ደኣ ከምቲ ኩላትና ንፈልጦ ድምፅና ብዝግባእ ክሰምዕ ኣይክእልን ኣሎ እቲ ህዝብና እምበር ንህዝብና ከይሓስካ ክመፅእ ዝኽእል ዓወት የለን። እወ፣ እቲ ሕጂ ኣብዚ እዋን እዚ ናጽነት ናይ ኤርትራ ብጎደናታት ናይ ኢትዮጵያ ተኸቢሩ ንዝብል ቅድሚ ሕጂ እውን ኣይተኸላእናን። ባዕለይ ብኣካል ዝነበርኩሉ እየ ዝምስክር ዘለኹ። ሰላማዊ ሰልፊ ንገብር ነርና ኢና። ከምቲ ንደልዮ ኩሉ ሻዕ ፍቓድ ዝወሃበና ኣይነበረን፣ ግን ከዓ ኩሉ ዝተኸልከልና ኣይነበረን። ኣብ ከባቢታት ናይ ኣፍሪካን ዩኒዮን ሰላማዊ ሰልፊ ዝገበርናዮ ብቪድዮ ዝዘርጋሕናዮ እውን ስለ ዘሎ ኣብ ዩቲዩብ ኣቲኻ ክረአ ዝከኣል መስለኒ። ናፅነት ናይ ኤርትራ ንኸይነብዕል ዝተኸልከልናሉ መዓልቲ ግን ኣይፈልጥን እዩ። ዜና ይኣኽለን መስለኒ። ንቐፅል ኣብ ካልእ። ኦኬ። الجواب لأبراهام هو طبعا القوانين هو يعني يجب أن القانون هو طبعا العدالة هي للجميع والكل يجب أن يشارك فيها، وهذا ما أقوله هو أنه الجميع يجب أن يشارك، فالشعب بكل قطاعاته يجب أن يكون متواجد في هذه المسألة. ونحن طبعا سوف لا ندخر جهدا لكي نحقق هذه المسألة. وأيضا سوف لا نطلب من، سوف نطلب أيضا مساعدة الآخرين بأن يساعدونا في هذه المسألة. أما، ونحن طبعا منذ فترة طويلة حتى هذه اليوم لم نتمكن، وإلا هدفنا هو بناء تنظيم واحد وقيادة واحدة تتحدث باسمنا. في هذه المسيرة بدأنا من الصداقة، فمررنا بالتحالف الديمقراطي، ثم وصلنا إلى المجلس. لكن هذا السعي يجب أن يتكلل بالنجاح، ويجب أن يصل إلى نهايته. يجب أن لا يكون اجتماعات واجتماعات واجتماعات ولا تنتهي ولا نجد لها نهاية أو ثمرة. فهذا يعني هو العمل الذي يجب أن يكون، ونحن مطالبتنا هو من أجل هذا العمل. والعمل الموحد لا يفيدنا ليس لهذه المرحلة فقط، بل إنما حتى بعد إزالة النظام نحن نحتاج إلى عمل موحد لكي ننتقل من الوضع اللي حنستلمه عبر حكومة انتقالية، ثم إلى حكومة منتخبة. فكل هذه المسائل يحتاج إلى تضافر الكل، وأن يعمل بجسم واحد. أما كون أنهم إريتريين، هم قلت يعني فعلا أنا قلت أنهم إريتريين وأخوانا لأنهم هم إريتريين، ولكن ما يقومون به من عمل هو لا يشبهنا ولا يشبه الشعب الإريتري. في هذه يجب أن نكون واضحين. وأيضا من جانب آخر نراهم أنه هم يعني قوة احتياط، يعني دلت طريقها، أو قوة احتياط إذا ضمنا أن نكسبها إلى صفوفنا يمكن تغيير النظام من خلالها. لا نشوفها كعدوة لنا كإريتريين، وسوف نعمل بكل جهدنا حتى نكسبهم وأن يقفوا إلى قضايا، وأن يقفوا ويدافعوا لقضايا شعبهم. فهم يعني قوة احتياط، ننظر إليهم كقوة احتياطية للشعب الإريتري. أما في السؤال الثاني كان اللي ذكروا منذ الثمانينات إنه كانوا التحالف بين الجبهة الشعبية، جبهة ويانة تجراي، إنه أضر بالقضية. نعم، أنا في الثمانينات حصل، وأنا أيضا من ضحايا هذه التحالف الذي أخرج الجبهة من المعادلة في الساحة الإريترية، وإلى يومنا هذا يعاني من إصابات هذه المسألة، والكل يعاني وله الحق أن يعاني من هذه المسألة، ولكن يجب أن ننظر إلى الأمام. أما مسألة السيادة أنا لا أختلف معك تماما، وإن أردت أن تختلف معي فلا بأس به، لأنه أنا في نظري وفي رأيي وفي قراءتي وفيما ألمسه أن الجبهة الشعبية لتحرير تجراي لم تتزحزح قيد أنملة من السيادة الإريترية. أما مسألة إدانتك للتجاوزات التي حصلت فهذا هو شيء جميل. في مسألة العقوبات التي ذكرتها، هذه العقوبات كانت يعني نزلت على النظام وليس على الشعب الإريتري، وبالتالي أنا أؤيد، وحتى لو كان أكثر من هذه العقوبات التي نزلت عليه لو أنزلوا عليه كان من الأفضل. بأرى هذه المسألة أيضا من هذه الطريقة. أما العمل مع الشعب الإريتري، إن لم نعمل مع الشعب الإريتري مع من حنعمل؟ وكل عملنا هو من أجل الشعب الإريتري ومع الشعب الإريتري. يا أيوه، هو هذا. أما مسألة الحفل أيضا تحدثت أيضا نحن في الفترة السابقة عندما كانوا وياني تجراي على رأس الحكومة الإثيوبية أيضا لم نمنع من أن نقيم حفلات وأن نقوم بمظاهرات، وإن كانت لا تصل إلى درجة المظاهرات، إلى درجة إنه يعني تلفت الأنظار للبعثة الدبلوماسية اللي موجودة في إثيوبيا، لكن كنا نصل حتى إلى بمظاهراتنا أو تقديم يعني تظلماتنا إلى منظمة الوحدة الأفريقية. لم نكن نمنع، وإن لم تكون يعني تصل إلى ما نطمح إليه من التحرك في داخل إثيوبيا. قد لا يكون إلى هذه المستوى، لكن حتى في السابق كنا نقوم بما قاموا به وبما ذكرته وأكثر منه. شكرا. የቐንየልና ኡስታዝ ዮሃንስ ከምኡውን ግርማይ። ኡስታዝ ዮሃንስ፣ እታ ደብዳቤ ናብ ኩሎም ውድባት ዝሰደድካያ ናታ ኮፒ ጠብዓን ንሕና ክንረኽባ ክኢልና። ኣብኡ ኣብቲ ደብዳቤ እቲ ካብቲ ቀንዲ ኣብዚ እዋን እዚ ንኤርትራ ኣንጸላልዩ ዘሎ ሓደጋ እሞ ከዓኒ እቲ ናይ TDF ምስቲ ህግደፍ ወይ ከዓ ስርዓት ኣስመራ ኣብ ዝኾነ ፍታሕ ክበጽሕ ስለ ዘይክእል ኣብ ኣዝዩ ሓደገኛ ዝኾነ ኩነታት ኣለና። እቲ ውግእ መዓስ ይጅምር ከማን ወላ እውን ብዙሕ ክንፈልጦ ተደይከኣልና፣ ንሱ እቲ ውግእ እንተጀሚሩ ግን ከስዕቦ ዝኽእል ሓደጋ ብጣዕሚ ከቢድ ምዃኑ ሓቢርካ ማለት እዩ። ቀዳማይ ነገር እቲ ሓደጋ ንስኻ ተገሚቱ ዘሎ ወይ ከዓኒ እንታይ እዩ ብዛዕባኡ ቁሩብ ክትዛረበና እንተ ደኣ ክኢልካ። ካልኣይ ድማኒ እቲ ምጥርናፍ ዝሕተት ዘሎ ሕጂ ከምቲ ኣብቲ ደብዳቤኻ ተገሊጹ ዘሎ ብዝያዳ ምስ TDF ንምዝርራብን ንምቅርራብን ንሱ ድዩ እቲ ቀንዲ ረቋሒ ኣገዳሲ ኣብዚ እዋን እዚ፣ ወይስ ናይ ብሓቂ እቲ ተቃውሞ ደንበ ክጥርነፍ ኣለዎ ብሓፈሽኡ ኩሉ ጸገምና ንክንፈትሕ? ግርማይ لو تترجم። كنت ذكرت في المبادرة أو في النداء أو المناشدة التي قدمته لكل الإريتريين أو للمعارضين، فكنت تذكر أن ما لم تحل هذه القضية ما بين الحكومة الإريترية وما لم يتوصلوا الحكومة الإريترية ويعني وقوات تحرير شعب تجراي، إنه الخطر الذي حيداهمنا هو خطر كبير جدا ولا يحمد عقباه. ما هو حجم هذا الخطر؟ والشيء الثاني إنه مناداتك للعمل الموحد، هل هو من أجل حل هذه القضايا المتعلقة بخصوص العمل مع تجراي من قيامه أو عدمه أو يتجاوز هذه المسألة؟ هل هو الدعوة هي لكل الوضع الذي تعيشه معسكر المعارضة؟ هل هو لحلحلة هذه المشاكل كلها أو بس، أو فقط لمسألة أن ينظر هذا الجسم إلى إيجاد جسم واحد يتعامل مع التحالف الذي حيكون مع تجراي؟ فهذا هو السؤال، أعتقد. يا، هي الأسئلة. ዮሃንስ፣ ካልእ ክውስኽ ወላ ናብ ዜን? ወስኽ፣ ወስኽ። ኦኬ፣ ድራር፣ I think ኡስታዝ ድራር ማንታይ? يا أخوان. ማይክ ክፈታ ድራር። أنا قاعد أحتاج مساعدة يا ناس، في من يساعد؟ أنا قاعد أتعب شوية. أكيد، أكيد والله. يا جماعة، ክትሓባበረና ዝኽእል ንደሊ ኣለና ቮሎንታሪ። ምክንያቱ ናይ ድኻም الأمين عبد الله موجود، الأمين عبد الله بيساعد، تعاون معنا. أوكي، قتل الأمين عبد الله موجود، أنا شايف. الأمين عبد الله. قاعد أطلب المساعدة. شايفه أنا. درار منتاي؟ أوكي. من درار من؟ I think ድራር ኢሉ ኣትዩ ዘሎ። تفضل. ድራር መንታይ ኣይኮነን መስለኒ። أوكي، ድራር። ያ ሰላም ሰላም። ድራር ኪዳነ ይበሃል። መርሓባ። ያ፣ ድራር ኪዳነ እየ ዝበሃል። ኣነ እኳ ቁሩብ ድሒረ ኣትየ ኣብ ስራሕ እየ ጸኒሐ፣ ግን ካብተን ዝሰማዕኩወን ካብተን ዘርከብኩለን እየ እታ ሕቶ ዘቕርብ ንጆን ዝሓተያ መግለጺኡ። ሰራዊት ምህናጽ የድልየና ኣሎ ኣብዚ ግዜ እዚ። እቲ ዘለና ዕድል ከዓ ክልተ ሃገራት እየን፣ ንሳ ከዓ ትግራይን ሱዳንን እየን ዝብል እዩ ማለት እዩ። ሕጂ ኣብኡ ማለትሲ ትግራይ ሃገር ክኾኑ ንዕኦም ምምልከት ዕማቕ ኣይኮነን። እስታይ ግን እዚ ሲ ከም ብፖለቲካዊ ሕጋዊ ኣዘራርባ ሲ ትግራይ ሃገር ምባል ሲ ንጠቕምና ድዩ ኣብዚ ሰዓት እዚ ምስታ ልዕሊ 100 ሚልዮን ዘለዋ ህዝቢ ሃገር ማለት እዩ። ካልኣይ እቲ ህግደፍ ሲ ህወሓት ኣብ ኤርትራ ኢዱ ክእቱ ይገብሮ ኣሎ ትብል እውን ህግደፍ እንታይ ምዃኑ ኩልና ንፈልጦ ኢና። እንታይ ከም ዝሰርሕ እውን ንፈልጦ ኢና ማለት እዩ። ግን እቲ ትግራይ ዝተፈጸመ ኩሉ ብህግደፍ ዝተፈጸመ ብዕድመ ናይ መንግስቲ ኢትዮጵያ እዩ። ሕጂ ብሕጋዊ ፖለቲካዊ ኣዘራርባ ሲ ብዕድመ መንግስቲ ኢትዮጵያ ዝኣተወ ኤርትራ ወይ መንግስቲ ኤርትራ ኣብ ኢትዮጵያ ወይ ኣብ ትግራይ ኢድ ምትእትታው ገይሩ ኢልካሲ ጭቡጥ ዝኾነ ፖለቲካዊ መርትዖ ብፖለቲካዊ ኣዘራርባ ኢና በቲ ሕጋዊ ኣዘራርባ ማለት እዩ። እምበር ህግደፍ እንታይ ከም ዝገበረ እንታይ ከም ዝገብር ንዓና ስውር ኣይኮነን። ግን ከም ኣበሃህላ ግን እዚ ኣብ ፖለቲካዊ ስራሕ ከስርሓና ይኽእል ድዩ? ከምዚ ዓይነት ዘይ ማለት ሲ ከምዚ ዓይነት ኣገላልፃስ ቅንዕና ኣለዎ ድዩ? ወይ ከዓ ከዕውተና ዝኽእል ዓይነት ኣቀራርባ ድዩ? እዚአን እየን እተን ሕቶታተይ። ገሊኡ ተተንኪፉ ክኸውን ይኽእል እዩ። መወዳእታ ግን ናይ ርእይቶ ዕድል እንድሕር ኣሎ ርእይቶ ኣለኒ። ያ፣ ዕድል ክህሉ እዩ። Thank you ሓጂ። ይቐኒየልና። ኦኬ፣ ግርማይ። أوكي، كنت تحدثت عن بناء الجيش، والجيش طبعا بناؤه يجب أن يكون لنا خلفية يا إما من تجراي أو من السودان. فهذا، هل أنت عندما من الناحية القانونية والسياسية، عندما تتحدث أقليم وتضعه في موضع بتاعت وطن، وهو يوجد هذا الإقليم داخل هذا الوطن، هذا يجعلنا عداء بيننا وبينكم وبين الشعب الإثيوبي الذي يقدر ب100 مليون. وهل هذا هو شيء صحيح وسليم من الناحية السياسية؟ ألا يسبب لنا مشاكل؟ أما دخول الحكومة الإريترية هو بدعوة من الحكومة الإثيوبية، هل يجعل موقفكم سليم أن حكومة إريترية قدم لها دعوة أن تدخل وتحارب في تجراي؟ فبالتالي كيف تسمونها أن هذا هو تدخل من تلقاء نفسها؟ وهل هذا يجعل، يعني، قانونيا، هل يجعلنا أو يجعل موقفكم سليم لكي تتحدثوا الحكومة الإريترية دخلت في الحرب في تجراي، في الوقت أن هي قانونيا دعاها النظام الموجود أو النظام الفيدرالي الإثيوبي هو الذي دعاها؟ يعطيك العافية ግርማይ። ኦኬ፣ ዮሃንስ፣ ናባኻ ክመልስ። ናትካ ጅምር ወይ ኣሚኖ፣ እቲ ትፈትሖ ዘለኹም፣ እቲ ትፈርሕዎ ዘለኹም ሓደጋ እንታይ እዩ ንዝብል፣ መቸስ ካብ ውግእ ንላዕሊ ዝኸፍእ ሓደጋ የለን። ውግእን ውግእ ከምፅኦ ዝኽእል ሳዕቤናትን ብምልኡ የፍርሓና፣ የፍርሓና። እዚ ኣብ ትግራይ ብዝተፈላለየ ንሰምዖ ዘለና ማስ ሜድያን ኣብኡ ብዘለዉ ብፆትና ንሰምዖ ዘለና ግብራዊ ወይ ጭብጣዊ ሓበሬታን የፍርሓና። እዚ ይኣክል በሃልቲ ኢና። ተመሳሳሊ ነገር ኣብ ህዝቢ ኤርትራ ክፍጸም ኣይግባእን ንብል ኣለና። ስለዚ ከዓ እቲ ጉዳይ ኣብ መንጎ ክልተ ህዝብታት ዘለኣለማዊ ጽልኢ ክፍጠር የብሉን። እዚ ኣብ ልዕሊ ህዝቢ ትግራይ ዝወረደ ኣብ ልዕሊ ህዝቢ ኤርትራ እንተወሪዱ ን31 ዓመት ድከቱ ክርኢ ዝጸንሐ ህዝቢ ክጸሮ ዝኽእል ኣይኮነን። ቁሩብ ካብ መስተርሆ ዝጸንሖ ህዝቢ ትግራይ ክጻወሮ ክኢሉ ይኹን። ህዝቢ ኤርትራ ግን ነዚ ከምዚ ኣብ ልዕሊ ህዝቢ ትግራይ ዝወረደ ሽግር ክጻወሮ ዝኽእል ኮይኑ ኣይስማዓናን። ብጣዕሚ ተዳኺሙ ዘሎ ሕብረተሰብ ካልእ ውግእ ክጸውር ኣይክእልን እዩ። እዚ ኢና ንፈርሖ ዘለና። ሓደ እዚ። ካልኣይ እቲ ትደልይዎ ወይ ትጠልብዎ ዘለኹም ምጥርናፍ ንስለ ምስ TDF ጥራሕ ምዝራብ ድዩ ንዝብል ኣይኮነን። ብመሰረቱ እቲ ምጥርናፍ ንስለ እቲ ኩላትና ደንበ ተቃውሞ ከም ቀዳማይ ዕላማ ሒዝናዮ ዘለና ጸረ ስርዓት ህግደፍን ምድሓን ህዝብን ሃገርን ኤርትራ እቲ ቀዳማይ ዕላማና እዚ እዩ። ውዑይ ኩነታት ኣብ ኢድ ክፍታሕ ዘሎ ኩነታት ግን ኣሎ። እቲ ሒዝናዮ ዝጸናሕና በቢ ፖለቲካዊ ፕሮግራምና ስፊርናዮ ዘለና ብውልቀ ውድባትናን በተን ኩለን ኣጥሪናየን ዘለና ምጥርናፋትን ግንባራትን ኣጥሪናዮ ዘለና ናይ ሓባር ስምምዕ ከምቲ ዝገለጽክዎ ኮይኑ ህዝብን ሃገርን ኤርትራ ንምድሓን እዚ ጸላኢ እዚ ከዓ ቀልጢፍካ ንምስዓሩ እዩ። እዚ ቦትኡ እናሃለዎ ከሎ ዝለዓለ ምጥርናፍ ከዓ ንዕኡ ዝጠመተ እንከሎ ግን ከዓ ሕጂ ብውዑይ ክፍታሕ ዘለዎ መድረኻዊ ዕማም ኣሎ ንዝብል እንተዘይኮይኑ ንTDF ንምዝራብ ጥራሕ ጥርናፈ ንግበር ዝብል ዕላማ የለን። I hope መሊሰ ይኹን እዚኣ። Thank you. እታ ናይ ሓው ድራር፣ እወ፣ እቲ ናይ ትግራይ ሃገር ክትከውን ዶ ኣይትኸውንን ከምቲ ዝበሎ ናቶም ውሳነ እዩ። ኣብኡ ምትእትታው የብልናን። ኣብ ናይ መንግስቲ ኤርትራ ኣብ ትግራይ ምእታው ብዕድመ ናይ መንግስቲ ኢትዮጵያ እዩ ዝብል ነገር በብክንድቲ ዘለና ሓበሬታ ፍልልይ ክህልወና ክእል እዩ። ኣብዚ ቀንዲ መቀነባበሪ ዝነበረ ኢሳያስ እዩ ዝብል ገምጋም ክህሉ ይኽእል በቲ ሓደ ሸነኽ፣ በቲ ሓደ ሸነኽ ከዓ የለን ከምዚ ናትካ የለን ተዓዲሙ ጥራሕ ይመፅኡ ዝብል ገምጋም ዝህልዎ እውን ክህሉ ይኽእል እዩ። እዚ ብዘየገድስ እዚ በብክንድቲ ክንረኽቦ ንኽእል ሓበሬታ ክህልወና ዝኽእል ፍልልያት ብዘየገድስ መንግስቲ ኤርትራ ኣብ ትግራይ ኣትዩ ኣብ ልዕሊ ህዝቢ ትግራይ ዝፈፀሞ ነገር ግን ከምቲ ቅድም ኣቢሉ ክበሃል ዝፀንሐ እውን ኩላትና ንሰማማዓሉ ካብ ኮነ እዚ ክህልዎ ዝኽእል ኣሰር እንታይ እዩ የገድሰና እምበር ተዓዲሙ ስለ ዝመፀ እቲ ኣብ ልዕሊ ህዝቢ ትግራይ ዝፈፀሞ ነገር ወይ በደላት ብቀሊሉ ክትሪኦ እንተ ደኣ ባዕሉ ኣትዩ ከዓ እቲ ዝፈፀሞ በደል ኣበርቲዕካ ክትሪኦ ዝብል እንተኻ ትብሎ ኣናሊሲስ ቁናዕ ኣይመስለንን። ብፍፁም ጌጋ እዩ። ብፍፁም ጌጋ እዩ። ኣብ ውሽጢ ትግራይ ብመንግስቲ ኤርትራ ዝተፈፀመ በደል ብመን ተዓዲሙ መን ኢኒሽቲቭ ወሲዱ ብዘየገድስ እቲ በደል ከም በደል እዩ ሚዛኑ ክቕመጥ ዝግብኦ። እንተ እቲ ተዓዲሙ ድዩ መፂኡ ወይስ ባዕሉ ዋና ኮይኑ ዝብል ግን ነናትና ገምጋም ክህልወና ክእል እዩ። ሕጂ ተኻቲዕና እውን ናብ ነጥቢ ንበፅሓሉ ኮይኑ ኣይስምዓኒ። ስለዚ እቲ ኢድ ኣታውነት ዝብል ቅኑዕ ድዩ ንዝብል እቲ ኢድ ኣታውነት እሞ ኣፀቢ እዩ ቅኑዕ ዝኸውን። ኣፀቢ እዩ ቅኑዕ ዝኸውን። ዋላ ተዓዲሙ ይምፃእ ኣብ ዘይ ጉዳይካ ልክዕ ከምቲ ኣብ ሰማንያታት ድሓው ክብሎ ፀንሐ ኣነ እውን ዝተሰማማዕክሉ ልክዕ ከምቲ ኣብ ሰማንያታት ህዝባዊ ግንባር ንህዝባዊ ወያኔ ሓርነት ትግራይ ዓዲሙ ኣብ ሜዳ ኤርትራ ንጀብሃ ካብ ሜዳ ኤርትራ ክትወፅእ ዝገበሮ ኩነታት ተዓዲማ ስለ ዝመፀት ወያኔ ወይ TPLF እቲ ኣብኡ ዝገበረቶ በደል ኣቃሊልና ክንሪኦ ይንኽእል ኢና። ተዓዲማ ስለ ዝመፀት እቲ ኣብ ሜዳ ኤርትራ ኣትያ ዝገበረቶ በደል ብክንድቲ ዝገበረቶ በደል ደኣ ከነንብቦ ግባኣና እምበር ብህዝባዊ ግንባር ተዓዲማ ንጀብሃ ስለ ዘጥፍኣታ እያ ምትእትታው ኣይበሃልን እዩ ክበሃል ኣይከኣልን እዩ ፈፂሙ። ስለዚ በዚ ዓይኒ ዝተረኣናዮ ፅቡቅ መስለኒ። የቐንየለይ። بالنسبة للسؤال الأول بتاع أمين، لا يوجد خطر أكثر من خطر الحرب. هذه واضحة، ولكن نحن طبعا خطر الحرب هذه ما نسمعه من داخل وما نرصده وما نقرأه هو شيء مخيف جدا. والشيء الذي يخوف، ما هو هذا المخيف وما هو هذا الخطر؟ الخطر هو وقوع الحرب، ووقوع الحرب اليوم الشعب الإريتري الذي عانى لفترة 30 سنة دون أن، يعني معاناة في كل الاتجاهات، لا يتحمل أي حرب مثل ما تحملوه التجراي. التجراي على الأقل كانوا في وضع أفضل من الوضع الإريتري في ال30 سنة اللي مضت، فيمكن لهذا الأسباب قد تكون قد قدروا تحمل هذه الحرب، لكن شعبنا لا يتحمل هذه الحرب لأنه لم يستريح من الحرب بعد لفترة 30 سنة، وليس لديه إمكانية لتحمل هذه الحرب. أما التحالف أو العمل الوحدوي الذي نطلبه هو لمجمل أوضاعنا وليس لما حصل في تجراي ولما يحصل في تجراي. فعلا ما يجعله اليوم الشيء التحدث عن تجراي هو فرضت أوضاع طارئة، فبالتالي أصبحنا نتناولها، إلا ما نطلبه من التحالف والعمل الموحد للمعارضة هو لكل الأوضاع الإريترية الداخلية، فبالتالي ليس هو بناء هذا التحالف لأجل أن نتعامل أو نوجد جسم يخاطب أو يصل إلى اتفاق مع التجراي وإلى آخره، ليس لهذه المسألة. بالنسبة للأخ السائل الثاني، تجراي أن تكون دولة أو لا تكون دولة هذا شأنهم، لا، يعني ليس من اهتماماتنا وليس لدينا شأن في هذه المسألة. أما مسألة الدعوة التي ذكرها الأخ، هو له قراءته، هو يقول الدعوة وآخرين يقولوا أنه هو مهندس الحرب في حد ذاته، هو الذي دعا لها ولم يدعاه آخر. ولكن الشيء المهم هو يعني دخوله عن طريق الدعوة من قبل الحكومة الإثيوبية، يعني الجرائم التي يرتكبها لا يجعلها أنه هي جرائم قانونية، أو إن كان لا توجد جريمة قانونية، ولكن لا يجعل أعماله يعني قانونية. فبالتالي ما يهمنا هنا هو سواء كان يدخل بدعوة من الإثيوبيين أو هو الذي هندس لهذه المعركة ودعا الإثيوبيين أن يدخلوا في هذه المعركة. ما يهمنا هو ما سببه من مشاكل. أما دخول بالدعوة، أيضا أكرر، لا يقلل من الجرائم التي المرتكبة. فهي هذه أي. ልክዕ ከምቲ ኣብ ሰማንያታት أيوة، أيضا، أيوة، الدخول بالدعوة أيضا في الثمانينات، أيضا الوياني دخلوا بدعوة من الجبهة الشعبية وتحالفهم هذا، يعني، تبعته جرائم كثيرة ونعاني منها حتى هذا اليوم. فهل يعني إنه إذا كان يعني ما رفضناه بالأمس هذه الدعوة، يجب أيضا أن لا نبررها اليوم بأنه إذا كان أتى بدعوة من الحكومة، فبالتالي يعني هذه لا بأس بها. نحن مثلما رفضنا الدعوة، دعوة الجبهة الشعبية لويانة تجراي إلى الساحة الإريترية، أيضا اليوم نرفض أي دعوة إذا كان أصلا هو دخل عن طريق دعوة من الحكومة الإثيوبية، نرفض هذه الدعوة أن يدخل عليها جيشنا وأن تحصل جرائم باسم شعبنا. فبالتالي يجب أن لا نكيل بمكيالين، الدعوة نرفضها هنا ونقبلها هناك، هذا أمر لا يستقيم. شكرا، يعطيك العافية. የቐንየልና ዮሃንስ እውን። ካብዚ ቀፂለ ወልደስላሴ ዑቕባይ። من اسمه الأمين عبد الله. الأمين عبد الله، بالله، الله يخليك. بالله يرد علينا عشان شوي يرتاح بس كمان. الأمين. الأمين. اوعى تخرج يا الأمين. أبريقالو. الأمين عبد الله. ወይ ረዲእ ኣለኻ ትኾንካ ኣዩብ። ቁሩብ ድኻም ስለ ዘለዎ ንምትሕብባር ዝኣክል። واصل، واصل، واصل بس يا أخي، والله يا أخي، نحن حالنا. الله يقويك، إيش نقول بس. تفضل ولد السلاسي. بس الأسئلة يساعدونا تكون مختصرة. የቐንየለይ ሓው ኣሚነ። መጀመርያ ነዚ ገዛ፣ ነዚ ኩሉ ንሃገር ጉዳይ ዝምልከት ኣረኣእያታት ናይ ኤርትራውያን ንምውሳብ ዝገብሮ ዘሎ ፃዕሪ ከየመስገንኩ ክሓልፍ ኣይደልን። እዚ ጉዳያት እዚ ከዓ ብሓቂ ኣብዚ እዋን እዚ እቲ መሰረታዊ ዝኾነ ነገር ዓውዲ ናይ ዘተ፣ ዓውዲ ናይ ምይይጥ፣ ዓውዲ ናይ ክትዕ ንምትእምማን ዝፈጥር ከም ዝኣምሰለ ምፍጣር ብሓቂ ዝመስገን እዩ ማለት እዩ። ክትቅፅልዎ ከዓ የተባብዕ። ቀፂለ ንሓው ዮሃንስ በቲ ዘቕረቦ መደረ ብጣዕሚ የመስግን። ኣብቲ ዘገድስ ብዙሕ ዘካትዕ ነጥብታት ዋላ ውሽጢ እኳ ተለዎ፣ እታ ኣነ ብግቡእ ተረዲኤ እንድሕር ኮይነ፣ እቲ ሕመረት ናይቲ መደረ ኤርትራዊ ጉዳይ ብኤርትራዊ ሓይሊ ስጋብ መወዳእታ ዝብል ነጥቢ ዝሓዘ እዩ። ዋላ እቲ ገለገለ ነገራት ኣብ መንጎ መንጎ ዝቕልቀል እሞ ሕቶ ዝፈጠረለይ ነገር ተነበረ ብሓንጎለይ ማለት እዩ። ሕቶይ ኣብ ሓው ዮሃንስ ኣብ ዘረባ ኣብቲ ውድብ ወኪልካ ወይ ከዓ ግንባር ወኪልካ ስለ ዘለካ እቲ ርእይቶ ናይ ግንባር እዩ። ጠብዓን እቲ ግንባር ይምልሰለይ ከም ዘሎ ወይ ናይቲ ግንባር ሚዛን ወይ ራእይ ትህብ ከም ዘለካ ገይረ ተገንዚበ ዘለኹ። እሞ ታንክታት ትግራይ ኣብ ኤርትራ እንድሕር ተኣትዋ ኮይነን ህግደፍ እዩ ዝዕድሞም ዘሎ ዝብል ናይ ሎጂክ ወይ ናይ ስነ መጎት መደምደምታ ወይ ሚዛን ክትህብ ሰሚዐ ነረ። ህግደፍ ዓዲምዎም ንኤርትራ ክኣትዉ ከም ጃስቲፋየብል ክኸውን ድሕር ኮይኑ፣ ብወገን ግንባርኩም እቲ ኣብ ህዝቢ ትግራይ ዘዛርበና ዘሎ ዝወረደ ግፍዕታት፣ ብወገን መሪሕን በቲ ታሪክ ናይቲ ኣበጋግሳ ናይቲ ኩናት ኣብ ግምት ብምእታው ኣብኡ ከይኣተኹ መግለፂ ፍሉጥ ስለ ዝኾነ፣ መሪሕነት ወያነ ትግራይ እዩ ዓዲምዎ ዶ ዝብል ሎጂክ ከምፅኣና ይኽእል መስለካ? እንድሕር እዚ ዝበልካዮ ናይ ኤርትራ ምእታው ታንክታት ብህግደፍ ተዓዲመን ተባሂልና ክንድምድም ኮይንና፣ ሓደ እሳ እያ። ካልኣይ፣ ወያነ፣ ማለት ብዙሕ ሕቶታት እኳ ተንኪፎሞ እንዲዮም፣ ግን ከይሰማዕኮ ዝሓለፈኒ ክነብር ይኽእል። ግን ወያነ ተታሕዘና መሬት ኣሎ ብኤርትራ፣ ንስኻ እውን ካብ ትግራይ ክወፁ ኣለዎም፣ ክወፅእ ኣለዎ ሰራዊት ኤርትራ ኢልካ ትብል ነርካ ማለት እዩ። ሕጂ ኣነ ካብቲ ደጋጊመ ዝሰምዖ፣ ካብቲ እዚ ተታሒዝና ዝበሃል መሬት ባድመ እዩ። ባድመ ከዓ ብዓለም ቤት ፍርዲ ኩልና ንፈልጦ፣ ኣብኡ ግዜ ከይወሰድኩ ኤርትራዊ ቦታ ምዃኑ ተመስኪሩሉ እዩ። ግን ወያነ ከዕብይዋን ክኸትምዋን እዮም ፀኒሖም ድሕሪ እቲ ፍርዲ ተኾነ እውን። ስለዚ ፈፂምካ ናይ ምሃብ መንፈስ ወይ ናይ ናፅነት እምነት መንፈስ ኤርትራ ይኣምኑ እዮም ክንብል ከለና ኣበየናይ ዶባታ እዮም ዝኣምኑላ ንኤርትራ ተሪአኒ ኢለ ኣይነበሮምን። ስለዚ ካልእ መሬት ድዮም ዝዛረቡ ዘለዉ መሬትና ክነምልሶ ኢሎም ወይ ካብቲ መደጋጊሙ ዝጥቀስ ዘሎ ባድመ እዩ። እሞ ባድመ ከም መሬቶም ድያ ትሪኦ እታ ግንባር ከ፣ እታ ሕጂ ኣጥሪፍማ ዘለኹም ግንባር ማለት እዩ። ስለዚ እዚ ንሕቶይ። ብዝተረፈ ግን ሓደ ጠቂስዋ ነይሩ ክሰቕጠላ ዝደሊ፣ ዝኾነ ተቃዋሚ ውድብ ኣብዚ ተቃዋሚ ደንበ ዘሎ ነዚ ኣብ ህዝቢ ትግራይ ዝወረደ ግፍዕታት ዘይኮነነ ኣሎ ዝብል ዕግበት ወይ እምነት ወይ ኣፍልጦ የብለይን ክብል ይደሊ። Thank you. Thank you። የቐንየልና ወልደስላሴ። ولد سلاسة بيقول طبعا، أولا من مجمل كلامك أنا استنتجت أو استخلصت يعني شؤون الإريتريين أن يكون من قبل الإريتريين. وهذا أيضا أنت طبعا الآن تتحدث باسم الجبهة الوطنية المتحدة أو الجبهة المتحدة الوطنية الإريترية. فأنت طبعا قلت إذا دخلت في يعني أيضا وصلت لكلام مفاده أنه إذا دخلت الدبابات ويانة تجراي إلى إريتريا، هذا هو من قبل يعني من أفعال النظام. فإذا كان إنه، وهذا يعني شبه بررت هذه المسألة، بيقول طبعا، فإذا كان هذه هي مبررة إنه النظام إذا كان من خلال أعماله يعني استدرجك أن تدخل إلى داخل أراضيه وأن تتعامل معه، أيضا ما حصل ما بين ويانة تجراي والحكومة الإريترية، إذا دخول القوات الإريترية أو الحكومة الإريترية ألا يكون أيضا مبرر؟ لأنه الداعي له كان ግርማይ ሓወይ፣ ጽቡቕ ዓረብኛ እንድሕር ሰሚዐካ ኣለኹ፣ ናብ ፌደራል ዘመልከተ እቲ ዓዲምዎ ዶ ክንብል ንኽእል ንፌደራል? ኤርትራ ዝገበሮ ኣነ ከም ጉድለት ስለ ዝኣምነሉ ንኤርትራ ክዕድሞ ከዓ ኣይክእልን፣ ግን ንፌደራል ዓዲምዎ፣ ሲዙ ዓዲምዎ ዶ ክንብል ንኽእል? ናብቲ ውሽጣዊ ጉዳይ ናይ ኢትዮጵያ። ኦኬ፣ ጽቡቕ፣ ጽቡቕ ኣሪምካ። ቶታሊ 180 ዲግሪ ፍልልይ ነይርዎ። ጽቡቕ ጌርካ። أيضا هل يعني نبرر أن الحكومة الفدرالية إذا كان دعت إساياس أو نظامه الدخول إلى المعركة في داخل إثيوبيا، ألا ترى أنه ما بررنا به في النقطة الأولى ألا يبرر النقطة الثانية، دخول إساياس ألا يكون مبرر؟ أما بالنسبة للتجاوزات التي حصلت وللجرائم التي حصلت، لا يوجد إريتري أن يتقبل هذه الأشياء. لكن برضو في نقطة أخرى، أنه تجراي طبعا أو ويانة تجراي طبعا بيروا أنه أو عندهم أطماع أو يطالبوا بأراضي أو يتمسكوا بأراضي في داخل إريتريا، من ضمنها بادمة، حتى وإن كان تم عن طريق المحكمة الخاصة بخصوص بادمة، وإن كان تم يعني البث في هذه المسألة وإعطاء هذه الأراضي حكمت لإريتريا، لكن لا يريدون أن يخرجون منها. فهذه هي بالوضوح. فإيه هي الأراضي؟ هذه طبعا هي واضحة. إيه هي الأراضي التي يطالبون بها والذي يعني يضطرون إلى خوض الحرب من أجل استرجاع هذه الأراضي؟ هل ممكن أن تحدد لنا هذه الأراضي التي يطالبون بها؟ جوهرة. أوكي، أستاذة جوهرة. ሰላም ሰላም፣ ከመይ ኣምሲኹም? ደሓን ዶ ኣምሲኹም ገዛና? ከመይ ኣለኹም? ጽቡቕ ምሸት። ናተይ ሕቶ ርእይቶ ሕውስውስ ዝበለ እንዲ ኩሉ መዓልቲ። መቸም ናይ ኤርትራ ነገር ሓረድዋ ሞተት ነጸይዋ ሞተት እዩ ንዓይ ሓቂ ሓይሽ። ኣብ መንጎ ክልተ ፍሮንት ትጭፍለቕ ዘላ ሃገር እያ። ካልእ ንጽሊ ኣለና ለይትን መዓልትን ተሓሸ። ኣነ ናተይ ሕቶ ሓደ፣ ዮሃንስ ሓወይ፣ እስኻ ብዝለዓለ ኣብቲ ሃገራዊ ባይቶ ኣለኻ። እቶም ትጽውዖም ዘለኻ 12 13 ውድብ ካብኡ ንላዕሊ ክኾኑ ይኽእሉ እዮም ዝብል እምነት ድዩ ዘለካ? እዚ ሓደ ሕቶ እዩ። እቲ ጉዳይ ባይቶ ከ እንታይ ይኹን ዝብል እምነት ኣለኒ። ካልእ ጉዳይ ከምዚ ቅድመይ ዝጸንሑ ክዛረብዎ ዝጸንሑ፣ ወያነ ኣብ ስልጣን ከለዉ ንገሊኡ ኣዲኡ፣ ንገሊኡ ሰይተብኡ፣ ንገሊኡ ስደቱ፣ ንገሊኡ ልደቱ ዝሜዳ ከለኹ ተምሃርክዎ እዩ። በዚኦም ከካይድዎ ጸኒሖም። ህዝብና እውን ተጓሕጒሑ ካብ ዓዶም ተሰጒጉ ኣብ ክንደይ ሽግር ኣብዚ ኣፍ ገበል ኣብ ኣፍ ህግደፍ ብክልተ ወፅዓ ኣብ ኢትዮጵያ ተወፂዑ ንብረቱ ደርብዩ ወፂኡ፣ ኣብ ኒዮ ምስ ከደ ከዓ ከምኡ ኮይኑ፣ ካብኡ ዝገድድ ሕሳር እውን ይምነየሉ፣ ይግብኦ እዩ ኢልካዮ። ካብዚ ንላዕሊ እሞ ኣይትሃሉ እቲ ዓዲ ማለት እዩ። ካብዛ ዘለዋ፣ ካብዚ ሰይጣን እዚ ዘንብራ ዘሎ ዓድና ሲ ብጣዕሚ፣ ካብዚኣ ንላዕሊ ክኸይድ ተኮይኑ ዝስከሞ ነገር የለን። ቀንዲ ሕቶ ናተይ እታ ናይ ባይቶ እያ። ካልኣይቲ ድማ፣ ፍርቂ ሕብረተሰብ ኤርትራ ስክፍታ ኣለዎ። ንስኻትኩም ከዓ ትፈልጥዎ ስክፍታታት እዩ። ካብ ወያነ ዘይኮነ፣ ካብ ልዕሊ ኤርትራ፣ ኤርትራውያን ኮይኖም ንወያነ ደሳስዩ፣ ከም ውድብ እውን ሕጂ ብልጭ ኢሎም ተራእዮም ኣለዉ። ንቃልሲ ህዝቢ ኤርትራ ዘይኣምኑ፣ ንጀማሪ ሰውራ፣ ንወዲ ሓምድ እድሪስ ዓዋተ ወዲ ኤርትራዊ ኣይኮነን ድብሉ፣ ኤርትራ ናይ ትግርኛ ተዛረብቲ እያ ድብሉ። ስለዚ ካብዞም ትጽውዕዎም ዘለኹም ውድባት እዚኣቶም ከ ክህልዉ ይኽእሉ ድዮም? ምኽንያቱ ስክፍታ ኣለና። እቲ ናይ ትማሊ ኣንድነት ሎሚ እውን ኣብ ልዕሊ ሕብረተሰብና፣ ኣብ ልዕሊ እስላማይ ክብል ኣይደልን እየ። ምኽንያቱ እስላማይ ጥራሕ ኣይኮነን ተወፂዑ ነይሩ። ኣብ ልዕሊ ህዝብና ዝወረደ ሎሚ ኸ ክወርደና ዶ ይኽእል? ይደሰቕ ድብሉ ውድባት መፂኦም ኣለዉ። ዘሕዝን ከማን ኣብ ጎንና ክቃለሱ ዝፀንሑ ዓበይቲ ተቃለስቲ ነዚ ጉዳይ እዚ ይመርሕዎ ኣለዉ፣ ይቃለሱሉ ኣለዉ። ስለዚ እዚኦም ከምዚ ዓይነት ውድባት ትሕቲ ሃገራውነት ዝኾኑ ነዚኦም ከ ብኸመይ ትርእይዎም? የቐንየለይ። Thank you። የቐንየልና። ማይ። طبعا جوهرة بتقول سؤالي، أسئلتي هي خليطة، وأريتريا اليوم نراها أنه تنشوي بين نارين، وهذا شيء مخيف جدا. ولكن هي كانت السؤال الواحد بخصوص المجلس، ما ركزت في المسألة، فبالتالي واحد منكم ممكن يطرح السؤال. أما السؤال الثاني بتقول إنه كنت طرحت، يعني، تكلمت في معرض، ذكرت في معرض حديثك إنه العقوبات التي حصلت في إريتريا حتى لو كانت أكثر مما كانت، أنا أبدو بأيد هذه المسألة. هذه طبعا الشعب الإريتري لا يتحمل هذه العقوبات، وأتمنى أن لا تكون في هنالك عقوبات أخرى، لأن الشعب لا يتحملها. ولكن الويانة عندما كانوا في السلطة كانوا أيضا في ممارساتهم وتعاملهم مع المقاومة الإريترية أو المعارضة الإريترية كانوا يبعدوا البعض ويقربوا الآخرين، وهذه تسببت إلى مساكر كثيرة. ولكن اليوم الخوف ليس هو، يعني، من الويانة، بل إنما من الإريتريين الذي يتلاعبوا بالتنوع الإريتري ولا يهمهم الوحدة الإريترية. فمناداتك أو مناشدتك هذه، هل تتضمن هذه التنظيمات أو هذه الاتجاهات الذي أصلا لا تعترف بالوجود الإريتري وتحاول أو أن تعمل مع الويانة، وأيضا يطالبوا الويانة حتى لو دخلوا إلى إريتريا ودمروا الجيش الإريتري أو خاضوا معه حرب، يعني، حرب تدمر الكل، لا يهمهم يؤيدوا هذه الاتجاهات. فما هو موقفكم وكيف تنظرون إلى هذه الاتجاهات؟ فالخوف هو من هذه الاتجاهات لأنه يتلاعبوا بالوحدة الإريترية ويسببوا مشاكل لمكونات بعينها تتخوف وتتوجس من تحركات هذه الجهات الإريترية. ኦኬ፣ ሽክራን ግርማይ። ንእግሪ መንገደይ እውን ሓንቲ ሕቶ ካብ ቻት ዝመፀት ኣላ፣ ንዓኣ ከቕርባ፣ ዳሕራይ እውን ሰለስተ ክንገብሮም ሕጂ እቲ ግዜ ንምሕሳብ ዝኣክል፣ እስኻ እንዳመዝገብካ እንተ ደኣ ከድካ። እዛ ሕቶ እንታይ ትብል? እታ ሕቶ ካልኣይቲ ናይ ቀዳመይቲ ናይ ጀውሃራ። ሒዝካያ። ኦኬ፣ بالنسبة መጅልስ ገለ እውን ተዛሪብኪ ነርኪ። ጆሃራ ትደግምሉ? ኡስታዛ ጆሃራ። ኦኬ፣ እወ፣ እንታይ ኢለዮ ንሓው ኣስመላሽ፣ ምክንያቱ ኣባል መጅልስን መሪሕነቱን እዩ ነቲ መጅልስ። እቲ መጅልስ ድማ ካብ 20ን ገለን ንላዕሊ ውድባት ሒዙ ይኸይድ ኣሎ። ጽላል እዩ ከዓ እሱ። ንዕኡ ምዕባይ ዶ ኣይመሓሸን? ወይ ከዓ ነዚ መጅልስ እዚ ኣይሰርሕን እዩ ኢልካ ኣብ ቅብፀት ድዩ ተበፂሑ? ስለዚ እዚኣ እያ ነይራ እቲኣ ሕቶ ናተይ። ምስቲ መጅልስ ወሲኽና ኣዕቢና ዶ ሓደ ኣፈኛ ክህልወና ኣይግባእን ነይሩ? የቐንየለይ። ኦኬ። Thank you. اوكي. اوكي، واضحة هي. طبعا انت عضو في المجلس، والمجلس يضم اكثر من 20 تنظيم، فبالتالي بدلا ان نقوي ونطور التنظيم لكي يكون متحدث واحد باسم كل التنظيمات، باسم المعارضة، فلماذا ان نطالب بالمضي في اتجاهات أخرى وطلب الآخرين لتكوين هذه الجسم الكبير؟ فلماذا لا ننطلق من التنظيم ونوسع ويدخل الآخرين في داخل التنظيم؟ ألا يكون هذا أسهل وأجدى لبناء جسم واحد؟ ሽክራን ግርማይ። ያ፣ እታ ሕቶ ኣነ ከቕርባ ዝደሊ ዘለኹ ንሱ ከዓኒ ብዛዕባ እቲ ኣብ ትግራይ ተፈጸመ በደል ወይ ኣብ ትግራይ ተፈጺሙ ዝበሃል በደል ብብዙሓት ኤርትራውያን ነዚ በደል እዚ ፈጻሚኡ መን እዩ፣ እንታይ ዓይነት በደል እዩ ተፈጺሙ ኣብቲ ናይ ኢትዮጵያ ውግእ ካብ ዝብገስ ኣትሒዙ ክሳብ ሕጂ ተጻሪ ኣካል ክትህሉ ኣለዋ ክበሃል ንሰምዕ። ብዙሕ ርእይቶታት ከምኡ ኣሎ። ኣብ መግለጺኻ ግን ስርዓት ናይ ኣስመራ ወይ ከዓ ኤርትራ ከም ዝፈጸመቶ ጌርካ ኣረጋጊጽካ እውን ትዛረብ ነርካ። ብፍላይ እቲ ኣብ ትግራይ ዝወረደ እንተ ደኣ እቲ በደላት ክንገልጾ ኮይንና ብዙሕ ዓይነት በደላት ኣብ ኢትዮጵያ ተፈጺሙ፣ ብዙሕ ገበናት ኣብ ልዕሊ ህዝቢ ትግራይ ተፈጺሙ፣ ገበናት ኣብ ልዕሊ ህዝቢ ዓፋር ተፈጺሙ፣ ገበናት ኣብ ልዕሊ ስደተኛታት ኤርትራውያን ተፈጺሙ። ከም ትገለጽካዮ ንስኻ እውን ከም ምስክርነት ዘቕረብካዮ ኣብ ልዕሊኹም ተፈጸመ በደላት እውን ኣሎ። ኮይኑ ግን እዚ ኩሉ በደላት እዚ ብሓቂ ብኤርትራውያን ወይ ስርዓት ናይ ኤርትራ ዝፈጸሞ ኢልካ ከተረጋግጸሉ ትኽእል ጭብጢ ናትካስ እንታይ እዩ እያ? ما هي أولا بسؤال هو ما هي المظالم التي وقعت على شعب تجراي؟ وفي الوقت أنه كثير من الاتجاهات تطالب أن تتأكد وأن تتحرى جهات محايدة وتوجه أصابع الاتهام للجهة التي قامت بهذه الجرائم. فأولا أنتوا يعني في الوقت أنه جهات كثيرة تطالب بهذه المسألة، أنتوا كيف توسلتم أنه الجرائم التي مورست أو على شعب تجراي أنه من قام بها هو الجيش الإريتري أو النظام في إريتريا؟ وأيضا هذه التجاوزات لم تقع في تجراي فقط، وقعت في هذه التجاوزات في كثير من الاتجاهات الإثيوبية، سواء كان في أراضي الأمحرة والأورومو والعفر. فبالتالي أنتوا يعني كيف توسلتوا إلى أنه الجرائم التي حصلت بالتحديد في تجراي أنه قام بها النظام في إريتريا، في الوقت أنه هي تجاوزات حاصلة في كل الاتجاهات وجهات كثيرة تطالب للتحقق من قام بهذه الجرائم من قبل جهات محايدة ومستقلة؟ شكرا أستاذ ግርማይ። تفضل أستاذ ዮሃንስ፣ ዕድልና ኣለካ። ኦኬ። ما في حد يا أخواننا؟ ኣነ እንድዒ ክቕጽል ኣይክእልን እየ። በጃኹም ኣብርይዎ ፕሊስ። ኡስታዝ ኣልኣሚን፣ ሕጂ ትሰምዓኒ እንተለኻ፣ ኣልኣሚን ዓብደላ፣ دائم متعاون معنا، انت ما بتقصر. أستاذ الأمين، المايك. أو عبد الرحمن طه. بعد كده ممكن. إن شاء الله. بعد أيوة، بعد كده إن شاء الله. هو ترجم لحد هنا. أوكي، أوكي. شكرًا، عبد الرحمن. وحأعطيك فرصة، أستاذ الأمين هو المستعد إن شاء الله، وبعطيك فرصة أول تقدم سؤالك، بعد كده حتسوي. فتفضل يا مهندس. أوكي، شكرًا. ኦኬ፣ እሞ ካብ ናይ ሓው ለስላሰ ክጅምር እየ። ኣብታ ጉዳይ ኤርትራ ብኤርትራውያን ትብል ስምምዕና እያ። ብኸምኣ ክሓልፋ እየ። እቲ ታንክታት ናይ ህግደፍ በቲ ኣቐድም ኣቢሉ ከም መእተዊ ዝተጠቕመሉ ሎጂክ፣ ኣነ ዋላ ከምኡ እንተኾነ እየ ኢለ ጀሚረ። ዋላ መንግስቲ ኤርትራ ብዕድመ ናይ መንግስቲ ኤርትራ እውን እንተኣተወ ኢለ እቲ ናተይ ኣናሊሲስ ሂበ እምበር፣ ብዕግበተይ ብናይ ኢትዮጵያ ዕድመ እዩ ኣትዩ ዝብል ክሳይ የብለይን። ዋና ኣክተር እዩ ዝብል እምነት እዩ ዘለኒ። ዋና ኣክተር እዩ። ዳሕራይ እዚ ከምኡ ስለ ዝኾነ፣ እቲ ሕጂ ናይ መንግስቲ ኤርትራ ታንክታት እውን ባዕሉ TPLF ደዓደሞ ዶ ኣይከውንን ንዝብል ካብታ ናተይ ሎጂክ ኣይትስዕብኒ። ብርግጽ ዘይተፈትሐ ሽግር ነይሩ። እዚ ዘይተፈትሐ ሽግር እዚ ካብቲ ዝግብኦ እዋን ንላዕሊ ዝተመጠጠ ምዃኑ ንኹላትና ዘሕዘነ ጉዳይ እዩ። ቀልጢፉ ክፍታሕ ነይርዎ። ኣብዚ TPLF ናይ ባዕሎም ጌጋታት ነይርዎም እዩ፣ ቀልጢፉ ክፍታሕ ዘይምግባሩ። ታንክታት ክሳብ ዝኣትዋ ደስዕብ ጉዳይ ግን ኣይነበረን። እቲ ጉዳይ፣ እቲ ነዊሕ እዋን ምውሳዱ ንኹላትና ዘሕዘነ እኳ እንተኾነ፣ ብዘይካ ናይ ባድመ እውን ብዙሕ ሰብ ደይዛረበሉ ካልእ ቦታታት ናይ ኤርትራ እውን ኣብ ሕቶ ዝኣቱ ዝነበረ ገና ዘይተፈትሐ ጉዳይ ከም ዝነበረ እውን ኩላትና ንፈልጦ ኮይኑ፣ ብእዋኑ ክፍታሕ እዩ ነይርዎ። ብእዋኑ ስለ ዘይተፈትሐ እዩ ኣብዚ ኩሉ ጸበባ የእትዩና ነይሩ። ግን ከኣ እቲ ጉዳይ፣ ኩላትና ከም እንፈልጦ ከም ተቓለስቲ መጠን፣ ንዓሰርተታት ዓመታት፣ ኢንፋክት ካብኡ ንላዕሊ ንብዙሕ ዓመታት ጉዳይ ዶብ ዘሰሓሕበን ሃገራት መሊአን እየን። ጉዳይ ዶብ ስለ ዘሰሓሓበን ግን ኣብ ታንክታት ኣምሪሕካ ንሓደ ሃገር ናይ ምጉባጥ ወይ ሰብኣዊ መሰላት ናይ ምዕንጻጽ ኩነታት ግን ኣየስዕብን። ስለዚ እቲ ምድንጓይ ጉዳይ ኩላትና ንሓመሉ እኳ እንተኾነ፣ ክሳብ ታንክታት ኣኸቲልካ ኣብ ልኡላውነት ናይ ካልእ ሃገር ምእታው ግን ክሳብ ክንድኡ ከስዕብ ዝግባእ ኣይነበረን። ስለዚ እቲ ኩላትና ክንሓመሉ ዝግባኣና እዚ ኮይኑ ይስምዓኒ። እታ ምስኣ ለጊባ ዝመፀት ሕቶ፣ ናይ ባድመ ጉዳይ፣ እቶም መብዛሕትና ኣብዚ ዘለና ዝተቓለስናሉ ጉዳይ ነይሩ። ናይ ነዊሕ ዓመታት ዝኽሪ ከነልዕል እንተ ደኣ ኮይና፣ ኣብዚ ብኣካል ዘለዉ ኣሕዋትና ኣለዉ። ባድመ ምስ ተጋድሎ ሓርነት ኤርትራ ከለና ዘዋጥጠና ዝነበረ ምስ TPLF ናትና እዩ ኢልና ኢና ንኣምን። ናትና ዘይገበሮ ህግደፍ እዩ። ሓደ ካብቲ ምስ ህግደፍ ወይ ምስ ናይ ሽዑ ህዝባዊ ግንባር ኮይኑ፣ TPLF ንጀብሃ ካብ መሬት ኤርትራ ተሓጊጋ ክትወፅእ ክገብር ከሎ ከም መቑሽሽ ዝተዋሃበታ ኮይኑ እዩ ዝስምዓኒ ኣነ ባድመ ብህግደፍ፣ ባይምን ብህዝባዊ ግንባር ሽዑ ማለት እዩ። እምበር፣ ንሕና መሬትና እዩ ኢልና ዝተቓለስናሉ ቅድሚ ናጽነት ደምና ዝኸፈልናሉ መሬት ምዃኑ ዘጠራጥር ነገር ኣይኮነን። እሱ ጥራሕ ዘይኮነስ ካልእ ቦታታት እውን ብመሰረት እቲ ብሕቡራት መንግስታት ዝተፈርደ ፍርዲ ብቕልጡፍ ኣብ ዋናታቱ ክምለስ እዩ ነይርዎ። ብዘይምምላሱ ሕዱር ጽልኢ እንዳዓበየ ናብዚ ደረጃ እዚ በጺሑ። ክሳብ ታንክታት ኣስዒብካ ክፍታሕ ዝነበሮ ጉዳይ ነይሩ ኢለ ግን ኣይኣምንን። ናይ ሓብትና ጀውሃራ፣ እቲ ናይ ባይቶ፣ ብዝምልከት እቲ ውሳኔ ብዓንተብኡ እንተኾነ ናይ ባይቶና ውሳኔ እዩ። ማለት ባይቶን ካብ ባይቶ ወፃኢ ዘለዉ ካልኦት ውድባትን ኩሎም ብሓባር ሰፊሕ ፅላል ክምስርቱ ዝብል ናይ ባይቶ ውሳኔ እዩ። ስለዚ ንባይቶ ኣነዓዒቕካ ወይ ንዒቕካ ክሕለፍ ዝኽእል ነገር ኣይኮነን። ብሰንኪ ሕመቕና እዩ ክሳብ ሕጂ ክድንጊ ኮይኑ እምበር ብቕልጡፍ ብውሳኔና መሰረት ናይ ባይቶና ሕመቕ ጥራሕ እውን ኣይኮነን። ኣብዚ ብግልፂ ክዝረብ ዘለዎ ነገር ኮይኑ ይስምዓኒ። እኩብ ድምር ናይቶም ኩሎም ተዋሳእቲ ውድባት ሕመቕ ገይረ ዝርኢ ብወገነይ ክሳብ ሕጂ ክንድንጉ ኣይነበረናን። ናይ ሓባር ወኪልና ኣቐዲሙ ክሳዕ ሎሚ ከይተፀበና ክፍጠር ዝነበሮ ወኪል ወይ ናይ ሓባር መሪሕነት ክኸውን ወይ ክህሉ ምተገበአ ነይሩ። ሓሚቕና ኣይገበርናዮን። ሕጂ እውን እንተኾነ ንባይቶ ኢግኖር ጌርካ ወይ ነቶም ካልኦት ኢግኖር ጌርካ ካልእ ምትእኻብ ክፍጠር ዝኽእል ኣይከውንን። ግን ከዓ ኩሉ ግዜ ኩልኻ ብሓደ እዋን ኣብ ሓደ ደቂቕ ኣብ ሓደ መዓልቲ ስምምዕ ክብፃሕ እንተ ደኣ ዘይተኻኢሉ ንውዑይ ጉዳይ ነቲ ውዑይ ጉዳይ ኣቤት ዝበለ ጥራሕ እዩ ነቲ ጉዳይ ክስታይ ክገብሮ ዝኽእል። ብዝተረፈ ንባይቶ ኢግኖር ጌርካ ክግበር ዝኽእል ዝኾነ ይኹን ሃገራዊ ጉዳይ ክህሉ ዝኽእል ኣይከውንን። ስለዚ መሰረትና ንሱ እዩ። ግን ኣብ ኩሉ ሓደ ዓይነት ኣረኣእያ ኣለና ክንብል ስለ ዘይንኽእል ኣብ ሓደ ዝተወሰነ መድረኽ ነቲ መድረኽ ዝሰማማዕ መርገፃት እቶም ዝተሰማምዑ ጥራሕ ስጉምቲ ክወስዱ ከዓ ተገዲድካ ትኣትዎ ነገር እዩ ማለት እዩ። ኣብቲ ናይ ሕሳር ወይ ከዓ ናይ ሳንክሽን እንታይ ኢና ንብሎ? ኣነ ኣብ ልዕሊ ህዝቢ ኤርትራ ሳንክሽን ንክወርድ ናይ ሓንቲ ደቂቕ ድሌት እውን የብለይ። እቲ ዘረባ ከምኡ ይነበረን። ኣነ እቲ ውሳኔ ኣብ ልዕሊ እቲ መንግስቲ ዝተወሰነ ነገር እዩ። ድሓር ቨሪ ስፐሲፊክ ብጣዕሚ ፍሉይ ዝኾነ ዓንቀፃት እዩ ነይሩ እቲ ሳንክሽን ክግበር ከሎ ኣብ ልዕሊ እቲ ስርዓት ህግደፍ ንህዝቢ ኤርትራ ዝምልከት ወይ ብዙሕ ተፅዕኖ ዝገብር ኣይነበረን። ስለዚ ነቲ መንግስቲ ብዝምልከት ግን ካብኡ ንላዕሊ እኳ እንተዘጉድድሉ ምፈተኹ እየ ዝበልኩ እምበር ኣብ ልዕሊ ህዝቢ ኤርትራ ዝኾነ ትኹን ትዕበ ትንኣስ ተፅዕኖ ክትፈጥር ትኽእል ሳንክሽን ክትግበር ግን ድሌት ኣይኮነን። ካልእ ተይ ዮሃንስ ብፅሑፍ ገይሩ ልኢኹልና ኣሎ። ወልደ ስላሴ ይብል ኣሎ፣ "You miss my question." እስኪ ዕድል ክቦ ነየነይተኒ። እሞ ናይ ጀዋራ ክውድእ እሞ ኦኬ፣ ድሓር ወዳ እያ። ኦኬ፣ ኣነ ዝወዳእካ መሲልኒ። ኖ፣ ኖ፣ ያ። ናይ መጨረሻ ናይ ሓብትና ጀውሃራ እዚ ገለ ዝረአ ዘሎ ምትእኻባት ኣብ ልዕሊ ጀጋኑና ቁኑዕ ኣረኣእያ ዘይብሎም ናይ ኣንድነት ኣተሓሳስባ ዘለዎም ተመሳሳሊ ኮታ እቲ ሜይንስትሪም ፖለቲክስ ናይ ኤርትራ ዘይኣምኑ ኣካላት ኣለዉ። ነዚኦም እዚኦም እውን ዲኹም ክትጥርንፉ ትደልዩ ትብል ሕቶ ሓቲታ። ንሕና ብዙሕ ከማኹም ማለት ኣብዚ ሶሻል ሚድያ ብዙሕ ኢና ንሰምዕ። ኩሉ ፅቡቕ እንዳተሰማዓና ንሰምዖ ነገር የለን። ጀጋኑና ስዋኣትና ክቃለሉ ከለዉ ንሕና ኣንፃሩ ብዙሕ ፅሒፍና ኢና። ጀጋኑና ኣብ ትሕቲ ዝኾነ ይኹን እዋን ኣቃሊሉ ክርኢ ዝኽእል ነገር ንታሪኽና ዘዛብዕ ኣካል እዩ ኢልና ብዙሕ ግዜ ፅሒፍና ኢና። ንናፅነትና ዘቋሽሽ ነገር ኣይንቕበልን። ናፅነትና ዋላ ብህግደፍ እኳ ሃይጃክ እንተኾነ ግን ከዓ እቲ ተሪፉና ዘሎ ዕማም ንኸነማልእ ደኣ ንቕድሚት ንኸይድ እምበር ነፃነትና ከም ሓደ ስጉምቲ ንድሕሪት ጌርካ ኣይረአን፣ ሓደ ስጉምቲ ንቕድሚት እዩ ናፅነትና ኢልና ኢና ንርኢ። እዚ ሕጂ ዝተኣኻኸብሉ ዘለዉ ነገር ነቲ በበይኖም እዞም ኣስማት ከይጠቐስና ማለት እዩ፣ እዞም በበይኖም ዝፀንሑ ኣካላት በበይኖም ክብልዎ ዝፀንሑ ነገር ኣየንፀባርቕን እዩ ኣብቲ ብእውጅ ኢሎሞ ዘለዉ ማለት እዩ። ንሕና ነቲ ብእውጅ ኢሎሞ ዘለዉ ኣብ ሓድነትን ልኡላውነትን ናይ ኤርትራ ዝኣምን ናይ ሓባር ፅሑፎም ንድግፍ። ተስፋ ከ ኣለና በቲ ናይ ሓባር ኣውፂኦሞ ዘለዉ ብግብሪ ክኸዱ። እንተ ደኣ ካብቲ ናይ ሓባር ውሳኔኦም ወፃኢ በብውልቀ ከምቲ ዝፀንሕዎ ዓይነት ርእይቶ ከንፀባርቑ እንተ ደኣ ኮይኖም፣ ንሕና ከዓ ከም ኣመልና እንዳነቐፍናዮም ክንከይድ ኢና። ምስኦም ብሓባር ዘስርሕ ምኽንያት ከዓ ኣይህልወናን። ንሕና ኣጆኹም ንብሎም፣ ካብቲ ዝተፈላለየ ዓይነት ናይ ሜይንስትሪም ፖለቲክስ ናይ ኤርትራ ወፃኢ ዝኸድዎ ዝነበሩ ገዲፎም፣ በዚ ሕጂ ዝጥርነፍሉ ዘለዉ ናይ ሓባር ርእይቶኦም ፓብሊክ ከዓ እዩ ትገይሮሞ ዘለዉ፣ ማለት ንህዝቢ ዘርጊሖሞ እዮም። እቲ ንህዝቢ ዘርጊሖሞ ዘለዉ ከዓ ከምቲ ቅድም በበይኖም ዝብልዎ ዝነበሩ ስለ ዘይኮነ ዝድገፍ፣ ኩላትና ንድግፎ ዘለና ኮይኑ ይስምዓኒ። እንተ ደኣ ካብዚ ብእውጅ ፅሒፎሞ ዘለዉ ወፂኦም፣ በበቲ ክብሎ ፀናሕኩ ዶግመ ጥራሕ እየ ዘለኹ፣ ነቲ በቢ ውልቆም ክብልዎ ዝፀንሑ ነገራት ደንፀባርቕ እንደገና እንተ ደኣ ክዛረቡ ጀሚሮም፣ ንሕና ኣይንድግፍን፣ ከም ኣመልና እንዳነቐፍናዮም ክንከይድ ኢና ማለት እዩ። ሕጂ እታ what do I miss? Tell me. ያ ወልደ ስላሴ። ኣነ ዲ ከፍቶ ዋላ ስኻ ኢኻ ትኸፍተኒ? ተኸፊታ። ማለት እንታይ ኣነ እቲ ቁሩብ ኣብቲ ምትርጓም እውን ንሓው ግርማይ ኣቢለ ነረ፣ ቁሩብ ትንክፈሉ ነረ። ኣነ እቲ ሎጂክ ዘምፃእኽዎ እንድሕር ተረዲእኒ ኮይኑ ሓው ዮሃንስ፣ እቲ መንግስቲ ኤርትራ ዝገብሮ ዘሎ ምትኹታኽ ናብ ወይ ዝኾነ ዝገብሮ ዘሎ ናብ ወያነ፣ ንወያነ ታንካ ሒዛ ንክትኣቱ ናብ ኤርትራ ናይ ህግደፍ ሓላፍነት ክኸውን። ስለምንታይ ኢንቪቴሽን ይገብረላ ከም ዘሎ ዓይነት እዩ ተነቢቡ ማለት እየ። እዚ እንድሕር ኮይኑ ኣናብባ ኣብቲ ከም ዝኣምሰለ እቲ ንሃገራዊ ሰራዊት ሃሪምካ ሽምግልና ኣቢኻ ተባሂሉ ኣብ መጨረሻ ስጉምቲ ተወስደሉ መሪሕነት ወያነ ኸ ነቲ ህዝቢ ትግራይ ዝወረደ መከራሲ እሱ እዩ ኢንቫይት ገይርዎ ዶ ክንብል ንኽእል? ምክንያቱ ኣነ ሎጂካሊ ንፁር እዩ እዚ ኣበሃህላ እዚ በሃል መስለኒ። ምክንያቱ ፕሮቮኬሽን በቲ ተገይሩ በቲ ተገይሩ ያተዓዳደም ኣሎ። ስለዚ ኣነ ኣብ መንጎ ፌደራል መንግስትን ኣብ መንጎ ወያነን ዝነበረ ባይታ ወያነ ዝወሰደቶ ስጉምቲ ኢንቪቴሽን ዶ ክበሃል ይከኣል? ባዕላ እየ ዘለኹ። በሪሃ መስለኒ ወልደ ስላሴ፣ በሪሃ። ሒዘካ ኣሎ፣ ሒዘካ ኣሎ። ኦኬ። እወ፣ ሓው ወልደ ስላሴ፣ እዚኣ እውን ብክንድቲ በብውልቅና ክህልወና ዝኽእል ሓበሬታ ብዛዕባ ከመይ ኢሉ ተጀሚሩ ዝብል ነገር ኣብቲ ገምጋምናን ብክንድቲ ክህልወና ዝኽእል ሓበሬታ እቲ ንበፅሖ መደምደምታ ክፈላለ ከም ዝኽእል ይርዳእኒ። እቲ ኣብ ዶብ ዝነበረ ሰራዊት ናይ ፌደራል ኢትዮጵያ እንታይ ዓይነት ተልእኾ ተዋሂብዎ ነይሩ? ብዝተፈላለየ ዓይነት መግለፂታት ይግለፅ ከም ዝነበረ ፍሉጥ እዩ። እዚ እውን ኣብ ግምት ምእታው ፅቡቕ መስለኒ። እቲ ብመንግስቲ ኢትዮጵያ ዝወሃብ ዝነበረ ተልእኾ ናይቲ ኣብ ዶብ ዝነበረ ኣካል ኣብ ልዕሊ መሪሕነት ናይ TPLF እንታይ ዓይነት ስጉምቲ ክወስድ ይደሊ ከም ዝነበረ፣ መምርሒ ተዋሂብዎ ከም ዝነበረ ንፈልጦ ወይ ዝተሓበርናዮ ብዙሕ ነገር ኣሎ። መብዛሕትኡ ከዓ ኣብ ማስ ሜድያ ዝተገለፀ ጉዳይ ነይሩ ማለት እዩ። ስለዚ እቲ ዝተገብረ ነገር ውዒሉ ሓዲሩ ነቲ ዝረኣናዮ ሽግር ክፈጥር ዝኽእል ምዃኑ ፍሉጥ እዩ። ግን ከምኡ እንተዘይከውን ከ፣ ከምኡ እንተዘይከውን ከ እንተኢልካ ካብቲ ዝወረደ ንላዕሊ ምኾነ ነይሩ። ምክንያቱ እቲ ተዋሂቦ ዝነበረ ተልእኾ ንኩሎም መራሕቲ ናይ TPLF እንተ ደኣ ዓምፂፅካ ንመሓዞም እንተ ደኣ ኮይኑ እቲ ኣብ ልዕሊ ህዝቢ ትግራይ ክወርድ ዝኽእል ዝነበረ በደላት ምናልባት ካብዚ ዘለዎ ዝቐልል ኣንበይ ምኾነን ዝብል ግምት እዩ ዘለኒ። ብዝኾነ ኣብዚ ብቐሊሉ ብሓደ መደምደምታ ክንበፅሓሉ ንኽእል ጉዳይ ኮይኑ ኣይስምዓንን። ምክንያቱ ከካብ በይኑ ኢንፎርሜሽን ክንነቅል ስለ ንኽእል። Thank you. ኦኬ። እታ ናይ ኣሚኖ ደሓር ዘቕረባ ትብል ኣነ ኣብቲ መግለፂ ብፆት ብትኽክል እንተ ሓዝኩምኒ ፅቡቕ መስለኒ። ምክንያቱ እንተ ደኣ ዘይበልክዎ ተባሂሉ እቲ ሕቶ እውን ስኢሉ ክናዋሕ ስለ ዝኽእል ኣነ እቲ ኣብ ትግራይ ዝተፈፀመ በደል ብመንግስቲ ኤርትራ ጥራሕ እዩ ተፈፂሙ ኣይበልኩም። ካብኡ ንላዕሊ ብመንግስቲ ኢትዮጵያ ብናይ ፌደራል ወታደራት ተፈፂሙ እውን ክኸውን ይኽእል እዩ። እቲ ናይ ምፅራዩ ጉዳይ ብዝምልከት ኩላትና ክንድግፎ ዝግባአና እዩ። ሓደ ገለልተኛ ዝኾነ ኣካል ዋላ ብTDF ዝተፈፀመ በደላት እንተ ደኣ ሃልዩን ኣብ ሕጊ ናይ ምቕራቡ ጉዳይ ኩላትና ክንደፍኣሉ ዝግባአና እዩ። እዚ ንሰራዊት ናይ ኤርትራ ጥራሕ ዝምልከት ኣይኮነን። እዚ ዝበሃል ዘሎ ኣብ ዓፋር ተፈፂሙ ዝበሃል ዘሎ እውን TDF እንተ ደኣ ፈፂሞሞ ልክዕ ከምቲ ናይ ሰራዊት ናይ ኤርትራ ኣብ ትግራይ ፈፂምዎ ኣሎ ኢልና ንኩንኖ ዘለና ነገር ንዕኡ ከዓ ኢኳሊ ክንኩንኖ ዝግባአና እዩ። እዚ መን ፈፂምዎ ብዘየገድስ ኣብ ልዕሊ ዝኾነ ይኹን ፍጡር ዝወረደ በደል ብማዕረ ኢና ክንኩንኖ ዝግባአና፣ ብማዕረ ኢና ኡይ ክንብለሉ ዝግባአና። ስለዚ ኣብ ኣምሓራ ተፈፂሙ ዝበሃል፣ ኣብ ዓፈር ተፈፂሙ ዝበሃል ነገር እቲ ዝፈፀሞ ክኹነን ብሕጊ ክቕፃዕ እዩ ዝግባእ። ንምርግጋፅ፣ once again ንምርግጋፅ ክብለኩም ዝደሊ ኣብ ትግራይ ዝተፈፀመ በደል ብመንግስቲ ኤርትራ ጥራሕ እዩ ተፈፂሙ ኣይበልኩም። ከምኡ ከም ዘይምዃኑ ከዓ ብጭቡጥ ንፈልጦ ነገር ስለ ዝኾነ። ወዲ ኣለኹም ንቐፅል። ኦኬ። تفضل لمي. اوكي. طويل، المهم انا حاول اصبر علي بس، ها؟ اوكي. طبعا بيقول اول السؤال كان بما يخص التدخل بالنسبه اللي قاله يوهانس، اعتقد ولد، I think، ولد سلاسي. ولد سلاسي، ولد سلاسي. سؤال ولد سلاسي بيقول انه ما كان يستدعي ما حصل. طبعا موضوع الحدود كان يفترض ان يحسم من قبل، ولكن يعني اخذ وقت طويل، وهذا كان لا يستدعي ان الدبابات تعبر الى تجراي يعني وكذا الى هذه المناطق يقول. وطبعا هذا بيقول انه يعني ايضا بعدين نحن نتحدث عن بادمه، بس المناطق الاسن اللي برضه هي اخذت، ما بادمه لوحدها، في مناطق اخرى، لكن كثير من الناس ما يتحدث عنها. ما يخص موضوع الحدود، يعني طبعا هذا مشاكل الحدود بين الدول اصلا تاخذ سنين يعني، وما تستدعي ان هناك يكون في حروب يعني من اجلها يعني، لانه دي اشياء بتحصل. لكن بيقول انه حتى موضوع ده، موضوع بادمه، حتى نحن موضوع هو تاريخي يعني، حتى انا بقول هو الاشكاليه هذه اشكاليه اصلا جابتها هجدف بالذات الجبهه الشعبيه من قبل يعني معنا، لانه الجبهه الشعبيه هي اللي ادت بعد طرد الجبهه، التحالف اللي تم بين ويانا وتجراي وطرد الجبهه من الاراضي، بعده اخذت كمثلا كمقشيشه يعني مثلا او كمكافاه بالنسبه، بيقول كده هو، لانه انا بعرف، انا قال الموضوع ده ما حتكلم فيه كثير، لكن هي تاريخيا حتى الناس موجودين هنا ان هم ايام الجبهه احنا دافعنا وقد ايش دفعنا الثمن وناضلنا من اجل بادمه، ولكن للاسف الشديد ان الجبهه الشعبيه كمكافاه اعطتها لهجدف يقول يعني. بيقول بما يخص، يقول هي هنا بما يخص، طبعا وما يخص المجلس الوطني، طبعا بيقول انه يكون وجود يعني مظله كبيره او جهه يعني يجمع فيها الكل، هذا القرار ده قرار المجلس كله يعني. فبيقول هو في هذه المساله، واحنا لم نتجاوز في طرحنا لكده، لانه الكلام اللي اقوله هي حتى المجلس بيقول الكلام ده يعني، عاوز جسم كبير يساهم فيه كله، واحنا برضه منطلقين من هذا الفهم، وما في حد حيعمل شيء يتجاوز انه من المجلس الوطني يعني في تقديري بيقول. لكن هذه مسؤوليه برضه هناك، طبعا في تقصير من المجلس الوطني، ولكن هذا لا اقول المجلس الوطني لوحده، ولكن حتى والمعارضه كلها ايضا قصرت في هذه المساله، عدم وجود كيان بهذا الشكل اللي ممكن يقدر يتكلم باسم الشعب يعني. بيقول انه مثلا بعدين يقول إنه مثلًا حتى الجسم الكبير اللي تحدث عنه هذا يعني. بيقول بما يخص، ولكن بيقول دائمًا أي عمل يبدأ بمجموعة، يعني ما بديناه نحن، الناس ما تكون في مستوى واحد من الفهم في وضع معين، في حالة معينة عندما تظهر الناس قد لا تكون في مستوى واحد، وعليه مجموعة معينة تنطلق، وبالتالي يمكن هذا، من هذا الباب هو العمل اللي قاعدين نقوم عليه، إذا فهمته صح يعني. بما يخص، يعني يقول إحنا فعلًا بما يخص المرحلة المعينة اللي إحنا قاعدين نخوض فيها يعني. أما بالنسبة للحصار يعني، بيقول أنا ما قلت أن الشعب الإريتري، يعني حتى ولا دقيقة واحدة الشعب الإريتري ما أتمنى يكون له حصار يعني، لكن الحصار كان معروف ومحدد، وكان ما يقصد به الشعب الإريتري، الحصار اللي كان موجود هو مقصود به النظام الإريتري اللي هو نظام هيكدف. بيقول في هذه المسألة. أيضًا بيقول، وطبعًا بيقول إن استقلال إريتريا يعتبر، أنا في تقديري استقلال إريتريا يعتبر هو تقدم بالنسبة لقضيتنا الوطنية، ولكن هيكدف هو اللي حاول، هو اللي اختطف ثمرات النضال الإريتري وأوصلنا إلى ما نحن إليه يعني. بما يخص الوضع الموجود، يعني الاصطفافات اللي تمت مؤخرًا، يعني المجموعات اللي تمت مؤخرًا دون الإشارة إلى أسماء، بيقول هذه الاصطفافات أنا برضو في الماس ميديا أو في منصات التواصل الاجتماعي إحنا عانينا وسمعنا الكثير، يعني بما يخص حتى يستهدف نضالاتنا ويستهدف مناضلينا ومقاتلينا، هذا سمعناه وإحنا كنا نرد عليه برضو في الماس ميديا، في منصات التواصل الاجتماعي. ولكن ما نراه من اصطفاف الآن هو هذه المجموعات اللي كانت تقول متفرقة، الآن بعد ما جات مع بعض الكلام اللي قاعد تطرحه يختلف. بالتالي هو كأنه طرح الموجود الآن طرحهم، عشان كده نحن أيدناهم في هذا الطرح. وعندما يرجعوا في مفاهيم اللي هم طرحوها، اللي هي مثلًا الانعزالية، الطروحات الانعزالية اللي بيطرحوها في منصات اللي كانوا يطرحوها من سابقًا، إحنا حيكون عندنا موقف آنذاك، ولكن الآن نشجعهم لأن هم جايين في الخط العام، بيقول هو في تقدير يعني. بما يخص التدخل يعني، بيقول مثلًا الأشياء اللي حصلت، يعني بيقول يوهانس طبعًا كتوضيح، قال إنه مثلًا هل يستدعي المنطق اللي بيقول إنه هل المنطق اللي إحنا الآن لا يشابه إنه مثلًا إنه دخول إريتريا كانت هي باستدعاء أو مثلًا بدعوة من النظام الفدرالي؟ هو بيقول لا، المسألة ما كده يعني. في تقديره هو بيقول الوضع اللي حصل، طبعًا إحنا مواقفنا تختلف أو تتباين على ضوء معلومات اللي نجدها. أي واحد عنده معلومات وعليها يبني الآراء اللي نبنيها عليها يعني. وعليه بيقول إنه ما حصل في يعني شمال إز، اللي هو الجيش اللي كان موجود في تجراي، الجيش الفدرالي، طبعًا بيقول إنه كان الهدف يستهدف منه إنه كان استهداف قيادة هوحات يعني، كان مستهدف. وبيقول يعني لو ما حصل اللي حصل دي كان حيكون شعب تجراي حيكون كان أسوأ. بيقول إحنا بالتالي من خلال اللي حصل دي إنه كان ناس تجنبت الناس من خلال موقف هوحات، الناس تجنبت مواقف أسوأ يعني، لأنه اللي كان مخطط أكبر من كده، واللي كان مخطط هو أسوأ من كده يعني. بيقول يعني في تقديري، يقول هو، فإنه يقول بالتالي إنه إحنا الوضع الموجود، بالنسبة لكلام اللي قاله أمين يعني، بما يخص الكلام اللي بيقول، إحنا ما نقول إنه لا، أنا في تقديري لم أقول إنه مثلًا ما حصل من جرائم في الحرب هذه الدائرة في شمال إثيوبيا هي كلها ارتكبت من الإريتريين، أنا ما بقول كده يعني، ولكن يجب أن كل الجرائم هذه تكون مدانة. وأنا برضو من الناس الأصوات اللي أيد في أن يكون في جهة محايدة تقصي الحقائق وكده يعني، ولكن فعلًا جرائم ارتكبت في عفر وجرائم ارتكبت في أماكن أخرى، يعني جرائم موجودة في أي مكان، وبالتالي أنا برضو صوتي أدم صوتي فيما يخص هذا، أن يكون في جهة محايدة، ولكن الجرائم اللي بشكل عام يجب أن تكون مدانة. ده اللي أنا ما قلت إنه الجرائم ارتكبت من قبل الجيش الإريتري فقط، لم أقل في حديثي، بيقول لي ردا لسؤال أعتقد، بالنسبة، يعني هذا كآخر كلام يعني، أعتقد خلصت. شكرًا، شكرًا أستاذ الأمين ወየቐንየልና ኡስታዝ ዮሃንስ። ኦኬ፣ ክቕጽል እየ ኣነ። ብዝተኻእለ በስ ኣብቲ ሕቶታትኩም ብቐጥታ እተው። እቲ ሰላምታ፣ ምስጋና ኩሉ ኦልሬዲ ከም ዝበጽሓኩም ጌርና ክንወስዶ ኢና። ዮሃንስ እውን ከምኡ። ንግዜ ንምኽሳብ ዝኣክል ገና 13 ሰባት ሓፍ ኣቢሎም ኣለዉ። ወቐጻለ እውን እቲ ናይ ርእይቶኹም ናይ ምፍሳስ ዕድል ክንህብ ስለ ንደሊ፣ ብዝተኻእለ ኣብቲ ሕቶ ዳይሬክት። ኡስታዝ ስሌማን፣ ተፈደል። ንልኣሚን ክትህቦ ደለኻ መሲልና፣ ዶ ተርጎም? ኖ፣ ኖ፣ ሶሪ፣ ሶሪ። ስሌማን፣ ላሕዛ ቢላህ። ልኣሚን። ተዓጺኻ ኣለኻ፣ ልኣሚን፣ ተዓጺኻ ኣለኻ። افتح المايك، أيوة، أنا لأن أنا يسمى جديد، it's okay. No, no, bonus, bonus. لا، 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 okay. أنا أنتظر يعني، ما في مشكلة يعني. ولو جوب كمان ما أسأل يعني، لو جاوبوا ناس سألوه كمان ما أسأل. تسلم، تسلم. شكرا. أوكي، سليمان، تفضل. ኣለኹ፣ ትስማዕ ኣለኹ? ያ፣ ያ፣ ትስማዕ ኣላ። ሰላምታ ግደፎ እንዲኻ ኢልካ፣ ማዕለሽ፣ ኣብቲ ቀንዲ ሕቶና ክንኣቱ ኢና። ጠብዓን ሓደ ከም ውድብኩም ይኹን ወላ እቶም ሸውዓተ ሓደ ስትራቴጂ ሓንፂፅኩም ኣለኹም ማለት። ሓደ ስትራቴጂ ክሕንፅፅ እንከሎ ድማ ምስቲ ሕብረተሰብ ናትካ ዝኸይድ ዓይነት ምሕንፃፅ እዩ ዝግበር መስለኒ። ምትሕጋዝ ነውሪ ኣይኮነን፣ ግን ምስ መን? እቲ ምትሕጋዝ ኢልኩሞ ዘለኹም ሕጂ፣ እዚ TPLF ናይ ቀልዓለም ልዕላውነት ናይ ኤርትራ ዝኣምን ደኣ እምበር ክሳብ ቀይሕ ባሕሪ ናትና ኢሉ ዝኣምን ኣካል እዩ። ስለዚ እቲ ናይ ቀልዓለም ልዕላውነት ገዲፍና እንታይ ኣተሓሳስብኡ ናይ ነዊሕ መደባት ሒዙ ስለ ዝኸደ፣ ስለዚ ንስኻትኩም ምሕዝነት ትገብሩ ዘለኹም ነቲ ንኤርትራ ናይ ምውራር ዕድል ናይ ምሃብ ኮይኑ ይረአየኒ ማለት እዩ። ስለዚ ሓደ ናቶም ናይ ምእታው ንናይ ኤርትራ ዕድል ምሃብ ማለት እዩ ንክወርዎ። ምክንያቱ ንእሽተይ ደም እንተ ደኣ ኣፍሲሶም ምሳኹም ኮይኖም ክወፁ ከም ዘይክእሉ ዝያዳ ዕድል ትህቦም ኣለኹም። እቲ ካልኣይ ድማ እቲ ኣተሓሳስባ ናይ ወያነ እንድሕር ርኢናዮ ነቲ ሕብረተሰብ ኤርትራ ናይ ምምቃል ዓይነት ኣገባብ ኣካይዳ እዩ። ካብቲ ዝሰርሑ ብዙሕ ነገራት ኣሎ ዝተረኣየ። ሓደ ካብኡ ከማን ኣብዚ መጨረስታ ናይ ጥባሕ ጥባሕ ዝብል ዓይነት ናይ ምምቃል ናይ ሕብረተሰብ ኤርትራ ዝገበርኩሞ ማለት እዩ። ሳልሳይ እውን እቲ ናይ ኢትዮጵያ ውሽጣዊ ጉዳይ ነቲ ሕብረተሰብ ኤርትራ ምስ ብዙሓት ካልኦት ብሄራት ናይ ምፅላእ ዓይነት ኣገባብ ትገብርዎ ኣለኹም ማለት እዩ። ስለዚ እቲ ስትራቴጂ ዓይነት ናትኩም ኣተኣላልያ ዝበልኩሞ ምስ ወያነ ትግራይ ኮንካ ምህራምን ነዚ ስልጣን ምልጋስን ነቲ ሕብረተሰብ ኤርትራ ዝሃሲ ዓይነት ኣገባብ ኮይኑ ይረአየኒ። እዚኣ እታ ቀዳመይቲ እያ። ብኸመይ ትሪኣ ኣነ ኣይፈልጥን። ካልኣይቲ ጠብዓን ኩሎም መብዛሕቶም ተንኪፎማ እዮም። በስ ሱሌማን፣ ብዝያዳ ሕቶ እንተ ደኣ ኣለካ፣ እዚ ዘቕረብካዮ ሕጂ ርእይቶኻ እዩ። እዛ ሕቶ ብኸመይ ትሪኣ ማለት፣ ኣነ ብኸምዚ እየ ዝሪኣ ዘለኹ። ብኸመይ ትሪኣ ማለት። እታ ካልኣይቲ ሕቶይ ማለት ኣብኡ እንከለኹ ብታንክታት ወያነ ክኣትዉ ዕድል ዝህቦም ዘሎ ዝብል ካልኦት እውን ተንኪፎማ እዮም። ሕጂ ኣብኣ ክውስኸላ ንእሽተይ ዝደሊ ናይ ባድመ ጉዳይ። ካብ ባድመ ሕጂ ሰራዊት ብዝኾነ ምኽንያት መሊሶማ ኣሎ። ካብዚኣ መሬት እዚኣ ኣይወፁን ኢሎም እንተሃሪሞም ምስ መን ኢኻ እስኻ ማለት እዩ? ንባድመ ትከላኸለላ ማለት እዩ። ማለት ከም ምንታይ ትሪኣ? ክሳብ 500 ኪሎ ሜተር እውን ክንከይድ ንኽእል ኢና ዝብል ንባድመ ክብልሲ ክሳብ ባፅዕን ኣስመራን ተበፂሖም ብኸመይ ትሪኦም? ስለዚ እቲኣ ምኽንያትሲ ብኸመይ ኢኻ ርኢኻያ? ኣብዚኣ ክትገልፀለይ ይደሊ። ወሽክረን። ሽክረን፣ ሽክረን ኡስታዝ ሱሌማን፣ የቐንየልና። ኦኬ፣ ኡስታዝ ግርማይ ብርሃነ። ግርማይ ብርሃነ፣ ማይክ ክፈታ፣ ሰምዓንቲ ኣላ። ድሕሪኡ ኣሕመድ ኣሎ። ድሕሪኡ ግርማይ። ኦኬ፣ ብዙሓት ኣለዉ ኣብ ሪጋ ነይሮም ብናይ ሸበካ ፀገም ድዩ ወላ ገለ ዝወፁ፣ እቲ ሊስታ ሒዝዎ ስለ ዘሎ ኣቡ ናስር ክሕብረኒ እዩ። ግርማይ፣ ትሰምዓና ተለኻ? ወያ። እወ፣ እሰምዓካ ኣለኹ። ትሰምዓኒ ዘለኻ ንስኻ? ኣይዋ፣ ሕጂ ስማዕ ኣለኻ፣ እያ። ዓፂኻያ እንደገና ግርማይ፣ ክፈታ። ሰምዓካ ፀኒሐ። ያ። ኦኬ። ሕጂ ኸ ትሰምዓኒ ኣለኻ? ስማዕ ኣላ፣ ያ። ፅቡቕ። መጀመርያ ሰላምታ ንኩልኹምን ዮሃንስ፣ ወዲ ኣስመላሽ፣ ፅቡቕ ዝኾነ ፕረዘንቴሽን፣ ፅቡቕ ትምህርቲ ሂብካና። ኣነ ገለ ገለ ስፖትስ ትንክፍ ትንክፍ ኣቢለ ክሓልፍ፣ እንተዘይኮይኑ ብዙሕ ሕቶታት እውን ኣይክህልወንን እዩ። እቲ ኣውራ ዘሸግር ወይ ከዓ ነቲ ንምጥርናፉ ኣብይና ኣሎ ድብሎ ኣነ ብናተይ ኣረኣእያ፣ ሓደ እዚ ክዝረበሉ ዝወዓለ ቁሩብ ሸፈፍ ድበሎ ሕልሚ ዓባይ ትግራይ፣ ከምኡ እውን ሓድነት ኤርትራ ምስ ትግራይ ዝብል መምህር ገረኪዳን ዝበሃል ሓደ ናቶም ካብቶም ኤሊት ክዛረቦ ቀንዩ እዩ። ኣብቲ ናይ ትግራይ ዌብሳይት ብብዝሒ ይዝረብ ኣሎ ብዛዕባ እዚ ጉዳይ እዚ። ኣግሂዶም እንታይ እዮም ዝብሉ ዘለዉ? ኤርትራ ትግራይ ነይራ፣ ግን ድሕሪ ምውዳቕ ዮሃንስ ኤርትራ ተቆሪፃ ክሳዳ ከይዳ፣ ምነሊክ ንጥልያን ሂብዎም። ናይ ሓሶት ታሪክ ይንገር ኣሎ። ሓደ ምስ ገስገሲ ኤርትራውያን ኮይንና ንህግደፍ ኣውዲቕና ናይ ሓባር መንግስቲ ክንተክል ናይ ባሕሪ ኣፍ ደገ ክህልወና እዩ ይብል። ናይዚ ሚዛንካ ምናልባት ሰሚዕካዮ ተኾንካ ክትሕብረኒ ብተስፋ ይፅበ። ቀይሕ ባሕሪ ክነምልሶ ኢና ብሰላም ወይ ብውግእ። እዚ እውን ኣበሃህላ ናይ ሰብኣይ እዚ እዩ። ስባጋድስ ክመውት ከሎ ኣብ ባሕሪ ቅበሩኒ ወይ ርእሰይ ናብ ቀይሕ ባሕሪ ገፅኩም ቅበሩኒ ኢሉ። እዚ ሕጂ እቲ ሕልምታትን ዝኸይድ ዘሎ ካምፔንን እየ ክትንክፍ ደልየ እምበር ከምኡ ማለቶም ኣይኮንኩን። ሕጂ ኣብቲ ኣንተወይ ክዝረብ ፀንሐ ብብዝሒ ባድመ ባድመ ንብል ኣለና። ባድመ ጥራይ ኣይኮነን ከይድ ዘሎ ካብ ሃገርና ወይ ከዓ ዓድታት ዝኸደ ኣሎ። እዚ ዓድታት እዚ ሕጂ ኣይንዝክሮን ኣይንዛረበሉን ኣለና። ዓድታትና ተወሲደን ዘለዋ ንትግራይ ኣትየን ተጋሩ ኢኹም ተባሂሎም ዘለዉ ህዝብና ንነፃነቶም ዝተዋግኡ ስድራ ስውኣት ስንኩላት ምእንቲ ሃገሮም ኤርትራ ዝደመዩ ዓድታት ኣብ ወረዳ ናይ ዛላምበሳን ጸሮናን ገርገራ ዝበሃል ዓዲ ብምሉእ ከይዱ ኣሎ። ክሎበርዳ ዝበሃል፣ ኬንቶ ዝበሃል፣ ክኒን ዝበሃል ዓድታት እየ ዝጠቅስ ዘለኹ። ሕጂ ባድመ ጥራሕ ንዛረበላ ኣለና። ባድመ እኮ ዓደይ እንዲ ብዙሕ ተዛሪበ እየ ብዛዕባኡ። ሕጂ እዘን ዓድታት እዚአን ብዓድታት ደረጃ ዝኸዳ እየን። ስድራ ተጋደልቲ ኤርትራውያን ኢና ኢሎም ዝኣምኑ ከዓ ተቃለስቲ ህዝቢ እዮም። እዚኦም ከይደን ኣለዋ። ብዛዕባ እዚኦም ምናልባት ሓዊ ዮሃንስ ገለ ዝለዓልኩሞ ነጥብታት እንተሎ ክትሕብረኒ እየ። ሕጂ ቀይሕ ባሕሪ ብሰላም ክነምልሶ ኢና፣ እንተዘይተኻኢሉ ብውግእ ክነምልሶ ኢና እብል ኣሎ ሰብኣይ እዚ። ሓደ ሰብ ድዩ? ኣይኮነን። ብዙሓት ሹላ እዮም እዚኦም። ሕጂ ምስቶም ዴሞክራሲያውያን ኤርትራውያን ኮይና መንግስቲ ክንምስርት ኢና። መን እዮም እቶም ዴሞክራሲያውያን ኤርትራውያን ዝብሎም ንሱ? እዚ እውን ምድህሳሱ ኣገዳሲ እዩ። ሕጂ ከይነውሓልካ ብዛዕባ ሰራዊት እውን ተዘሪቡ፣ እቲ ኣብ ትግራይ ከይዱ ገበን ዝፈፀመ ሰራዊት፣ ሓደ ሰራዊት ነቲ ዘሎ ስርዓት እዩ ዘገልግል። እቲ ስርዓት ከዓ ይእዝዝ፣ መምርሒ ይህብ፣ ብሓላፍነት ከዓ ክሕተት ኣለዎ እየ ድብል ኣነ። እንታይ ብሕተት ኣለዎ? እቲ ገበን ሰራዊት ተኩሱ እንድሕር ቀቲሉ ወይ መሬት ኣፍሪሱ እንድሕር ንብረት ወሲዱ ዝኣዘዞ ኣካል ኣሎ። ኣብነት ብሕጊ ሓደ ሰብ ንሞት ተፈሪዱ እንድሕር ተኩስካ ቅተል ተባሂለ ኣነ እንድሕር ቀቲሉ እየ ብገበን ኣይሕተትኒ እየ፣ ብሕጊ ተፈሪዱ እዩ። እዚ ሰራዊት ዶብ ሰጊሩ ዘሎ ግን ኣነ ሚዛነይ እዩ። እዚ ወራሪ ሰራዊት ደኣ እምበር ሰራዊት ናይ ኤርትራ ኣይኮነን። ስለምንታይ ዶብ ናይ ኤርትራ ሰጊሩ ንዓዱ ንምክልኻል ኣይኮነን፣ ንጥቕሚ ህዝቡ ኣይኮነን፣ ንካልእ ክልል ድዮም ዝብልዋ ትግራይ ወሪዱ ነቲ ህዝቢ ኣብ ርእሲ ህዝቢ ትግራይ ገበን ገይሩ ኣሎ። ሕጂ እቲ ህዝብን እቲ ህወሓትን ፈሊልና ረኣናዮ እውን ዝሓሸ እዩ። ስለምንታይ ዕፅዋ ተገይሩ ዝመውት ዘሎ ህዝቢ ትግራይ እምበር ህወሓት ወይ ከዓ እቲ ማለሊት ኣይኮነን። ካልእ ሓንቲ ምናልባት እንተ ደኣ ሓው ዮሃንስ ኣነ ዕድል ዳሕራይ ክበካ፣ ምክንያቱ ሕጂ እቲ ናይ ሕቶ ዕድላት ወዲኤ ኣሚነ ወዲኤ። ሕጂ ሓንቲ ኣላሃኒ ጉዳይ ግን ምናልባት ከም ለበዋ ንሓው ዮሃንስ ምስቲ መሪሕነት ናይ TDF እንድሕር ትላዘቡን ትራኸቡን ኮንኩም ከም ጭፍራ ብርትዕ ኢልና ኢና ሕጂ ብዝሕ ስለ ዝበልና ኢልካ ብቀዳማይ ጠቂስካያ ነርካ። ኣብ ኣድያቦ ላዕላይን ታሕታይን ዝበሃል ክሳዕ 200 ዝኣኽሉ ኤርትራውያን ተጨውዮም ዝጠፍኡ ኣለውና። ተቀቲሎም ተረሺኖም እዮም። እንታይ ገሮም እንድሕር ኢልካኒ ኣብኡ ነይረ እያ ነብቲ ከባቢ ብጀካ ኤርትራውያን ምዃኖምን ሃብቶምን ካልእ ሓጢኣት ወይ ገበን ዘይነበሮም እሞ ብዛዕባ እዚኦም እንተ ደኣ ክትሓትሎም ክኢልኩም ከዓ ዝበለፀ እዩ። ስለዚ ከም ሕቶይ እዚ ናይ ትግራይ ትግርኚ ወይ ሕልሚ ዓባይ ትግራይ ኣተንቢሆምልኩም ዶ ፈልጡ? ብዛዕባ እዞም ሰባት እዚኦም ክትሓተለይ ደልየካ። ካልእ ተወሲደን ዘለዋ ዓድታት ከዓ ባድመ ጥራይ ኣይኮነን። ያ ጀማዓ ባድመ ባድመ ንብል ኣለና፣ ግን ብዙሕ ዓድታት ከም ዓድታት ከይደን ስለ ዘለዋ ነዚአን ከማን እንተሓተትኩምለን ዝበለፀ እዩ። እሞ የቐንየለይ ብምንውሐይ። የቐንየልና ግርማይ፣ thank you። Okay، مين اللي في السيرة؟ أبو ناصر أحمد؟ أبو ناصر. أيوة، نعم أحمد، نعم أحمد. أحمد موجود، أيوة، رافع موجود، رافع يده في الآخر. ألو، السلام عليكم، أنا موجود. أحمد ولا أحمد آخر؟ أيوة، أنت، أنت. شكرا السيد اسملاش، شكرا للغرفة. عندي سؤالين، زي ما أنتم ذكرتوا، حددتوا المسألة، وذكر أشياء كثيرة صراحة أنا ما بتفق فيها بالنسبة لمواقفه، مواقف التنظيم ومواقف التحالف اللي هو يمثله. بالذات النقطة الأساسية هي التعاون أو زي ما يقول يعني التعاون مع التجري لإسقاط النظام. إذا المعارضة متفقة في إسقاط أو تبديل أو تغيير النظام، هذا أظن متفقين فيها، لكن في آليات الإسقاط وكيفية الإسقاط هنا في مسألة كبيرة مهمة هي. هو بيقول إن نحن حنعمل كقوة التحالف الجديدة مع قوات تجراي، قوات EDF. هل هنالك فعلا التحالف الجديد عنده قوة يستطيع أن تكون موازية أو تستطيع أن تخلق تحالف بحيث يكون في بالانس في القوة اللي حتزيله؟ ده سؤال. ألا ترى تدخل تجراي المباشر بالذات ويانة تجراي في المشهد الإريتري بصورة لإزالة النظام؟ هل تم حسابات؟ يعني ألا ترى أن ده حيعقد المشهد أكثر؟ أول شيء فيه من ناحية قانونية، من ناحية أخلاقية، من ناحية تاريخية، هذا حتعتبر سابقة، تعتبر مدانة قانونية. ثانيا، تتعاون أنت مع قوات عندها أطماع وأحلام زي ما ذكر الأخ اللي كان قبلي، عنده مشروع سياسي، عنده مشروع ينتقص من السيادة الإريترية. هل تم دراسة هذا الوضع؟ دي سؤال. وبأي دقة؟ هل عندكم يعني دراسة شاملة حتى بالنسبة للرأي العام الإريتري في الخارج إذا حيساند اتجاه زي ده؟ ده السؤال الأول. السؤال الثاني، أنت دائما كنت تتكلم عن مسألة التعاطف، مسألة الشعب التجراي، في خلط في المفاهيم. نحن لا نتحدث عن معاناة الشعب التجراي وكل شعوب المنطقة، هذه كلها متفقين فيها. اتخاذ العاطفة أو الملف الإنساني لطرح أو لأجندة سياسية، اللي هي كنت أتمنى في خلال طرحك أن أنت تستبعد المسألة. كلنا متفقين في الإدانات، ندين كل أي جهة منظمة تقوم ضد المدنيين. المسألة دي كلنا متفقين فيها، إذا كانوا مدنيين تجراي، إذا كانوا مكونات أخرى إثيوبية، حتى المدنيين الإريتريين تعرضوا. نتكلم عن مسألة بمنظور سياسي. يعني أنت إنسان سياسي، والآن من خلال إجاباتك طرحك يتضح أن أنت عندك قدرة سياسية كبيرة، حتى في استطعت أن تبرز المسألة دي بأسلوب جيد. ألا ترى أن المسألة حتى على مستوى الحسابات السياسية، مشروع التحالف مع التجراي سوف يقوض السيادة الإريترية، وحتى سيضع إريتريا في محك ربما نحن يعني الآن إذا جردنا مسألة تغيير النظام سوف تتجاوز المسألة دي وحتكون سابقة، إن لم تنجح الآن قد تنجح في مرات سابقة، حتى التحالف الجديد لو ما نجح فيها. قاعد تعطوا غطاء سياسي، غطاء أخلاقي، قاعد تعطوا سابقة تاريخية. إجابتك الكلام ده. شكرا. شكرا، شكرا أستاذ أحمد. ሳልሳይ ዕድል ንኡስታዝ ሓሰን ኣሕመድ ክህቦ እየ። أستاذ حسن. أيوة، مساء الخير. مساء النور أستاذ. هلا. أهلا وسهلا وشكرا، غرفة الحوار الوعي المشترك، لبذل كل هذه الجهود، وأيضا والتحية لضيفنا الكريم المناضل يوهانس أسملاش. حقيقة يعني، أنا صدمت من تناقضات مش عادية. يعني السؤال الأول، أبدأ بالسؤال الأول، متى تولدت هذه الإنسانية في هذه المجموعة؟ متى تولدت فيهم؟ بالأمس وبقيادة الحكومة التجراوية في إثيوبيا، جيش إثيوبيا دخل الصومال وكان يقتل ويذبح ويسرق ويغتصب. فين كانت هذه الإنسانية؟ إيش معنى اتولدت دلوقتي؟ ولا ده يعني، ولا الإنسانية لها علاقة بالقومية أو بالطائفية؟ ده السؤال الأول. السؤال الثاني، أخ يوهانس، في المؤتمر الصحفي لمجموعة تجراي تجريني وسابقا مجموعة إثيوبيا أو أندنت، أجدتهم على كل شيء وشجعتهم. وأيضا ما اعترضت على نقاطهم الثلاثة، وعلى رأسها إنه من لا يؤمن بالعمل مع تجراي لا يعنينا. طيب، كل الشعب الإريتري يعرف من هو يوسف قبريهوت وطلبته كلهم بما فيهم መምህር ذاك الهاف تجراوي، نص تجراوي، نص إريتري. هؤلاء الناس زي ما نعرف، يعني في لقاء مع سلام كداني تجراي إن إريتريا، وأيضا في لقاء مع تجراي في تجراي ميديا، ጭካኔ ሰራዊት ኤርትራ ዕላማኡን ሳዕቤናቱን። أكد هذا الرجل، أكد بطريقة فنية أنه أغلبية الإريتريين هم من المسلمين. الجيش لما قالوا له أنه الاعتداء تم على قسيس وقتل زوجته لما رفض يغتصبها، بنته واغتصبوها، وأيضا الدخول على الكنائس، وأيضا وصف الوقت بوقت أحمد جرانج، وموقفه من الشهداء الإريتريين ومن الوطنية الإريترية ومن الهوية الإريترية ومن استقلال إريتريا، وكله معروف عندك. يعني كيف كنت تأيدهم؟ هل عندك تقارب في أفكار معاهم في الأفكار؟ ولا ما كنت فاهم إنه مين هذول الجماعة؟ دول حتى ما يؤمنوا باستقلال إريتريا، وبيقولوا شعبين في وطن، شعب واحد في وطنين. هل البني عامر لهم علاقة مع الإثيوبيين، ولا الأوروما عندهم علاقة مع الإريتريين، ولا الأمحر عندهم علاقة بالإريتريين؟ وشكرا، يا ريت توضح لي دي. والسلام عليكم. شكرا، شكرا أستاذ حسن. ሽክረን። ኣሚኖ፣ ገሊኡ ተሓቲቱ ዝተመለሰ ነገር ስለ ዝኾነ፣ እቶም ተመሓድሩ ዘለኹም ክሳይ ተገበርኩም ጽቡቕ መስለኒ። ኦኬ፣ ያ፣ ያ። ኣነ ክከታተል እየ ጽቡቕ ገይረ። ኦኬ፣ الأمين جاهز؟ افتح المايك. أيوه. بما يخص الكلام اللي قاله سليمان، بيقول أنتم حددتم استراتيجيتكم للتعاون مع تجراي، ولكن بيقول أن هذا التوجه الموجود ألا يكون انتقاص من السيادة الإريترية؟ وهذا يعني هي مبرر، يعني إعطائهم هذا ذاته حيدي فرصة وإعطائهم مبرر وسابقة حديثة بالنسبة للتجراي إن هم يخشوا إريتريا ويستأثروا هناك أيضا بالحكم، يعني بتواجدهم هناك. وأيضا بيقول النقطة الثانية أنه الطرح دي والكلام اللي قاعد تطرحوه ده قاعد، ألم يستهدف الوحدة الإريترية، يعني هذا التوجه يستهدف الوحدة الإريترية بحيث أنه هناك يأثر في وحدة الإريتريين، لأنه وده طبعا حيخلق برضه عداء دائم، يعني حيخلق، ألا تعتقد أنه هذا التدخل بالتعاون مع تجراي إلى إريتريا وإزاحة الحكم هناك حيخلق عداء دائم أيضا بين الشعبين؟ موضوع بادمة، الناس كثير تتحدث عن بادمة، طبعا بيقول باسم يعني بادمة دخول، يعني مثلا الناس تتحدث عن بادمة، يقول مثلا وباسم انه اريتريا اخذ بادمة، كون انه الجيش بتاع تجراي TDF يخشوا اريتريا 500 كيلو، هذا هو مبرر. وانت موقفك الشخصي شنو اذا هم الان خشوا 500 متر داخل اريتريا التجراي مثلا باسم ان هم ناس الجيش الاريتري، الان طبعا هي بادمة في ايادي اريتريا، فايش حيكون موقفك الشخصي؟ يسألوا الاخ جرماي. بيقول هنا برضو، بيقول عن عباي تجراي، يعني هناك مثلا بيقول انه هناك في اطماع بتاعت انه مثلا انه اللي قاعدين نسمعه في الماس ميديا، وبالذات استاذ جرخدان في الماس ميديا بيقول كثير، يعني اطماعهم انه عاوزين يصلوا البحر وعاوزين مثلا مشروع عباي تجراي دي، وأيضا يتكلم عن واحد من زعمائهم اللي هم سبقادوس، انه هو كان يتمنى انه مثلا يعني رفاته يعني يودوها للبحر، للبحر الاحمر يعني، وهذا كلها بتوري مثلا بعد وفاته يعني، فهذا كله بتوري انه اطماع تجراي في اريتريا يعني. فيعني وحتى الناس بيقول، هو ياكد يقول انه في مناطق كثيره، حتى هو يقول هو في زالمبسا وطرونا، هو من المنطقه ديك، وبيعرف يعني مناطق كثيره مثلا انه هي مثلا ايضا هم اريتريين واهاليهم مثلا ناضلوا وحتى ضحوا واستشهدوا من اجل اريتريا، والان موجودين تحت اداره تجراويه، وانتم حتى الان يعني يعني الناس ما تتكلم عنهم كثير يعني، وانت تعرف اكيد يعني، ولو تعرف الموضوع ده يا ريت تحدثني، بيقول له. وبعدين بيقولوا هذا نفس المصادر دي بتكرر دائما، بتقول احنا مع التقدميين الاريتريين ومع الديمقراطيين الاريتريين حنغير النظام، بيقولوا كده يعني، حنعاون معاهم ونغير النظام يعني. فهذا يمكن ايش رايكم في الكلام ده؟ يعني وبما يخص الجيش بيقولوا انا بعتبر طبعا الجيش دائما هو مأمور يعني، لكن في الحالة هذه بيقول انا معتبره الجيش اللي دخل اريتريا في موقفه هو جرماي، بيقول انه الجيش اللي دخل اريتريا انا اعتبره جيش هو غازي، بيقول يعني. بعدين يقول كلام اخير اعتقد، يقول له ايش ايش معلومات عندك، او هل تناولت هذا الموضوع في اباديابو؟ في اباديابو يقول انه تم قتل 200 اريتري، يعني اريتريين، وايضا تم نهب اموالهم ومصالحهم كلها يعني. فهل تناولت هذا الموضوع، او ايش اللي ممكن تحدثنا بهذا الموضوع؟ هل عندك علم بهذا الشيء، او هل تناولت هذا المسألة مع TDF؟ بيقول له الأخ يوهانس. نجي في كلام أحمد هسي، بيقول أحمد يقول التعاون مع تجراي لإسقاط النظام، طبعا هذه تعتبر سابقة جديدة. ترجمها بالتقرينيا حق أحمد. سوري، أوكي. لا، لا، ولا يهمك. ሓውና ኣሕመድ ዝብሎ ዘሎ እንታይ ብዛዕባ ጉዳይ ናይ ትግራይ፣ እዚ ናይ ትግራይ ምትእትታው ኣብዚ መንሽሙ ሓደ ሓድሽ መንሽሙ ናይ ምዕራፍ ናይቲ ቪሸስ ሰርክል ናይቲ ጽልኢ ምፍጣር ኣይኮነን ዶ፣ ኣይመስለካን ዶ ይብል ሓውና መንሽሙ። ከምኡ እውን እዚ ምትእትታው ንርእሱ ነቲ ዘሎ ኩነታት ብዝያዳ ምትፍናን ናይቲ ዘሎ ጉዳያት ኣብቲ መንጎ ኤርትራውያን ኣየብጽሖን ዶ መስለካ ይብል ይሓትት ሓውና ኣሕመድ። ከምኡ እውን እቲ ኣይትሰምዖን ዲኻ ዘለኻ? እዚ ዝበሃል ዘሎ ብዙሕ እዩ። እቲ ጥሙሕ ናይ ትግራይ ኣብ ኤርትራ ኣብቲ ባሕሪ እውን ይስማዕ ስለ ዘሎ ክሳብ ክንደይ እዚ ርእይቶ ትብሎ ዘለኻ ክሳብ ክንደይ ድጋፍ ኣለዎ? እዚ ናይ ምትእትታው ምስ ትግራይ ኮይንካ እዚ ዘሎ ስርዓት ምልጋሱ ክሳብ ክንደይ ቅቡል እዩ ኣብቲ ኤርትራውያን ደንበ ፍትሒ ብሓፈሻኡ እንታይ ይመስለካ? ጌርኩም ዝኾነ ይኹን ሰርቨይ ጌርኩም ዲኹም እቲ ህዝቢ እቲ ናቱ መንሽሙ ርእይቶ ብዛዕባ እዚ ዝድግፎ ድዩ መስለኩም ገለ ይብል። ስለዚ ያ በርዱ እታ ቀዳመይቲ ሕትኡ ብዛዕባ፣ ያ እታ ቀዳመይቲ ሕትኡ ብዛዕባ እዚ ሕጂ ንሪኦ ዘለና ድንጋጼ ስለምንታይ ሕጂ ዝተወለደ ነገር ድዩ ወይስ ቅድሚ ሕጂ ኢትዮጵያ ኣብ ሶማል ኣትያ ክትቀትልን ክተብልን ده أحمد، ده أحمد، ده حسمية، ده لا، ده ما أحمد، زربنا حسمية. ሓሰሚያ ጋል ናይ ሓሰሚያ ዝርእቶ ኣነ ናብ ሓሰሚያ ክመፅእ እየ ሕጂ። ሓሰሚያ እንታይ ይብል? እዚ ንሪኦ ዘለና ሓድሽ ተረኺቡ ዘሎ እዚ ምድንጋፅ ናይ መጀመርያ ግዜ ድዩ እቲ ኢትዮጵያ ኣብቲ ምትእትታው ናብቲ ጎረቤታ ናይ ምትእትታው ኣብ ሶማልያ ክእተው ከሎ እቲ ሰራዊት ናይ ኢትዮጵያ ኣብ ሰራዊት ዝገበሮ ብዙሕ ዘይተገበረ ኣብኡ ብዙሕ ገበናት ተፈፂሙ እዩ። ኣብ ልዕሊኡ ኣበይ ነይሩ እዚ ስምዒታት እዚ ንሪኦ ዘለና? ዋላ እዚ ስምዒታት እዚ ጥራሕ ምስ ምውሳብ ምስ ዘለወካ ምስቲ ዘሎ መንሽሙ ማለት እዩ። ኣብኡ እቲኣ ግዜ እቲኣ ዝለዓል እዚ ስምዒታት እዚ ንምንታይ ቅድሚ ሕጂ ዘይረኣናዮ ይብል። ካልእ ኣብዚኣ ብዝያዳ ዘትኩረላ ከዓ እዚኣ እቲኣ ናይ ፈልሲ ዴሞክራሲን ፍትሕን ትብል ኣብቲ ፕሬስ ዝተገበረ ኣብኡ ትሰምዖም ኢኻ፣ ትፈልጦ ኢኻ። ብዛዕባ ገብረ ህይወት ሕጂ ከነገረካ ኣይኮንኩን፣ ትፈልጦ ኢኻ። እዚ ዋላ ኣንጻር ኤርትራ እውን ኤርትራ ኣንድነት ዝብል ዝነበረ ሰብ ምዃኑ ትፈልጦ ኢኻ። ከምኡ እውን እቶም ካልኦት ምስኣቱ መዛሙርቱ ከዓ ኩላቶም እዚ ዝብልዎ ዘለዉ ሕጂ ስኻ ኣብኡ ኮይንካ ደጊፍካዮ እቲ መንሽሙ ኣብቲ ኮንፈረንስ ኮይንካ ኣብቲ ፕሬስ መንሽሙ ግን ብዝያዳ ከዓ እቲኣ ቀንዲ ንሕና ኣብዚ እቲ ሰለስተ ዕኑድ እዮም ዘለዎም። እቲ ሳልሰይቲ ዓንዲ ዘሳቶም ኣቕሪቦማ ዘለዉ ምስ ትግራይ ኮይንካ እዚ ስርዓት ምልጋስ ኣብኣ ዘይሰማዕማዕና ምሳና ክህሉ ይብሉን ይብል ሓውና። እንታይ ርእይቶኻ? ዋላ ኣብዚኣ እውን ሓንቲ ኣይግበልካን ብዛዕባኣ ይብል። ግን ከምኡ እውን ቅድሚ ሕጂ እውን ርኢኻዮ ኢኻ እንታይ ከም ዝበሎ ምስ ሰላም ዝገበሮ ኣብቲ ኢንተርቪው እንተ ርኢናዮ፣ እዚ ኩሉ ዝግበር ዘሎ ብዝያዳ እቲ ኩነታት ኣብዚ ተበፂሑ ዘሎ ናይ ኣሕመድ ግራኝ ከምኡ ኣምሲሉ ከምኡ ከመሳስሎ ከምኡ ኣምሲልዎ እቲ ተገበረ። ከምኡ እውን እቲ ሰራዊት ናይ ኤርትራ መብዛሕትኡ እስላም ጥባሕ ጥባሕ ዘለዎም ገለ ኢሉ ዘቕረቦ ከምዚ ዝኣመሰለ ሰብ መዛውርቱን ኣብዚ ዘረኣናዮ መርገፅ ምስኣቶም ምህላውካ ከመይ ኢኻ ትርእዮ ዝብል እዩ። ስለዚ እዚ ጉዳይ እዚ ክሳብ ክንደይ ኣብቲ ናይ ኤርትራውነቱ እቲ ናይ ውህደት ናይ ኤርትራውያን ከዓ ዘህስዮ ያኒ ይብል። إذا في إضافة حسن نقول يمكن تضيف لو في شيء أنا قصرت. لا، ما قصرت. شكرا، شكرا ኣሚን። ዮሃንስ፣ እቲ ናይ ምድጋም ነገር ንኸይርከብ ኣነ እውን ክከታተል እየ። ኣብዛ ናይ መጨረሻ ብሕልፊ ሕጂ ክትርጎም ዝፀንሐት ናይ ሓሰን ሚያ፣ ንስኻ ቀዲምካ ኣብ ዝመለስካዮ በብውልቀ ዝብልዎ ዝነበሩ ነገራት ዘይኮነ፣ እዚ ሕጂ ብእውጅ ደረጃ ዝብልዎ ዘለዉ፣ ሕጂ በጋ ሓሰን ሚያ ከም ነጥቢ ገይሩ ኣምፂእዋ ዘሎ ንባዕሉ ምስ TDF ተሓባቢሩ ክሰርሕ ዘይደሊ ኣካል ኣይናትናን። ነዚኣ ጥራይ በስ ኣብታ ጉዳይ ተጥዋ። ክኸደን እየ ድሓን ኩለን። ኦኬ፣ መቸስ እዚ እንታይ እዮም ድብሎም ምድንጋፅ መዓዝ ዝተወልደ እዩ ንዝብል፣ ኣነ ብውልቀይ ኣብ ፖለቲካ ካብ ዝኣቱ ክሳብ ሕጂ ዝተቐየረ ነገር የለን። ፖለቲካ ዝብሎ ክመሃር ካብ ዝጅመር ኣትሒዘ ኣቐዲመ ኣብቲ መእተዊ ዘረባይ እውን ዝበልክዎ ምብራቕ፣ ምዕራብ፣ ሰሜን፣ ደቡብ ኣብ ልዕሊ ዝኾነ ይኹን ውፁዕ ህዝቢ ዝተፈፀመ በደል ከም ህዝቢ ከም ሰብ ከነእውየሉ ይግባእ። ፖለቲከኛታት ምዃን ኣየድልየናን እዩ። ኣብ ልዕሊ ውፁዕ ዝኾነ ህዝቢ ኣቤት ምባል ፖለቲካዊ ምዃን ኣየድልየካን እዩ። ሰብ ምዃን ጥራሕ እዩ ዘድልየካ ክብል ፀኒሐ። ስለዚ ከዓ ኣብ ሓደ ዝተወሰነ እዋን ብዛዕባ ሓደ ዝተወሰነ ጉዳይ ዝያዳ ትዛረበሉ ግን ብቐጥታ ዝምልከተካ ክኸውን ከሎ ዝያዳ ትዛረበሉ። ንኣብነት ሕጂ ሎም ምሸት ብዛዕባ ዩክሬን ኣይተዛረብናን እምበር ኣብ ዩክሬን እዚ ዘይበሃል በደላት እኮ ፍፀም ኣሎ። ግን ከዓ ከም ሰብ ኣብ ልዕሊኦም ዝወርድ ዘሎ ዘሕዝነና እኳ እንተኾነ ግን ኣብዚ መድረክ እዚ ንዛረበሉ ዘለና ኣብቲ ብጭቡጥ ንዓና ዝትንክፈና ጉዳይ ጥራሕ ኢና እምበር ኢትዮጵያ ንሶማል ክትወርር ከላ ኣብ ልዕሊ ውፅዓት ዝወርድ ዘሎ ስለ ዘይሕመና ኣይኮነን። ወይ እውን ኣብ ዝኾነ ይኹን ካልእ ክፍሊ ናይ ዓለም። ስለዚ ብከምዚ እንተተረዳእናዮ ፅቡቕ መስለኒ። ኣብ ሙሉእ ዓለም እንዳተዛረብና ከለና ሕጂ ብዙሓት ንፁሃት ይሞቱ ኣለዉ። ብዛዕባ ኩሎም ግን ኣይንዛረብን ኢና ዘለና። ብዛዕባ ፍሉይ ንሕና ከም ህዝቢ ዝምልከተና ቀንዲ ጉዳይ ስለ ዝኾነ ጥራሕ ንዛረብ ኣለና። ብከምዚ እንተሓዝናዮ ፅቡቕ መስለኒ እምበር እቲ ምድንጋፅ ሎሚ ዝተወልደ ኣይኮነን። በቃ ሰብ ስለ ዝኾነ ጥራሕ ክገብሮ ዘለዎ ጉዳይ ስለ ዝኾነ ከከምቲ ዝያዳ ክትንክፈና ዝኽእል እናበልናዮ ዝፀናሕና እዩ። ንኣብነት ኣብታ ናይ ፈላላይ ዝኾነ ዓይነት ኣረኣእያ ኣብ ልዕሊ ህዝቢ ኤርትራ ንክህሉ ዝገብርዎ ዘለዉ ነገራት ትብል፣ ንኣብነት እዛ ናይ ጥባሕ ጥባሕ ምናልባት ብዛዕባ እዚ ብዙሕ ፅሒፍና ኢና። ነዚ ምምሕዳር ናይዚ ገዛ ክንህቦ ንኽእል ኢና እቲ ዝፀሓፍናዮ ቅድሚ ሕጂ። እሱ ጥራሕ ግን ኣይኮነን። ተስፋ ዝብልዎ ኣሎ ናይ ብዛዕባ ሰላም ናይ ክልቲኡ ህዝብታት፣ ናይ ህዝቢ ኤርትራን ናይ ህዝቢ ትግራይን፣ እዚ ወሪዱ ዘሎ ሽግር ከምኡ ኢሉ ንኸይቅፅል ንሓዋሩ ብሰላም ክነብር እዚ ህዝቢ እዚ ዝጉስጉስ ሓደ መድረኽ ኣሎ። ኣብቲ መድረኽ ተረኺበ ብዛዕባ እዚ ጉዳይ እዚ ብሰፊሕ ገሊፀ። ኣብ ህዝቢ ኤርትራ ከም ዝኣመሰለ ነገር ብገለ ተጋሩ ዝወርድ ዘሎ ንዓና ንውሽጢ፣ ንዓና ንኤርትራውያን ፅቡቅ ኣይኮነን። እቲ ዝወርድ ዘሎ ስቃይ ብሓደ ዝተወሰነ ሕብረተሰብ ዝወርድ ዘሎ ዘይኮነስ ብልኡኽ ናይ መንግስቲ ኤርትራ ኩሉ ሕብረተሰብ ናይ ኤርትራ ተላኢኹ ዝወርድ ዘሎ እዩ። ስለዚ ዝያዳ ኤምፋሲስ ምግባር ኣብ ሓደ ዝተወሰነ ሕብረተሰብ ግጉይ እዩ። ንዓኹም ፅቡቅ ኣይኮነን፣ ንዓና እውን ፅቡቅ ኣይኮነን እናበልኩ መደረ ደስማዕኩሉ ግዜ እውን ነይሩ ማለት እዩ። ስለዚ እዚ ማዕረቲ ባዕሉ እቲ ጥባሕ ጥባሕ ዘሎ ኣካል እውን ኣካልና ናይ ሕብረተሰብና ናይ ኤርትራ ክንድቲ ዝስንዕንዑ ዘሕመውን ዘሕምመንን ምዃኑን ኣብ ዝተፈላለየ መድረክ ዝተዛረብኩሉ ምዃኑን ከረጋግፀልኩም ደሊ። ካልእ ኣብቲ ናይ ኣንድነት ገለገለ ዝብል ዘረባ ኣነ ፕራክቲካል ሰብ እየ። እዚ ብግብሪ ብጭቡጥ ኣብ ይንዋሕ ይሕፀር ክረኣየካ ዘይኽእል ውፅኢቱ ንሓንቲ ደቂቕ እውን ግዜ ክህበሉ ይደልን እየ። እዚ ናይ ትግራይ ትግርኛ ሕልሚ ዘለዎም ኣካላት ክህልዉ ይኽእሉ እዮም። ኣነ ግን ኤርትራ ትበሃል ሃገር ኣላትኒ። እዛ ኤርትራ ትበሃል ሃገር ምስ ኩሎም ጎረባብቲ ሰላም ጌራ ክትነብር እየ ዝደሊ እምበር ኣብዚ ዕድመይ እዚ ምስ ምብራቕ ደለዉ፣ ምዕራብ ደለዉ፣ ደቡብ ደለዉ ኣካላት ሓደ ኮይና ምስ ዝቐረቡን ምስ ዝረሓቑን ካልእ ሃገር ክትስራሕ ትኽእል እያ ዝብል እምነት የብለይ። እንተኽኢልና እዞም ኣብዚኣ ዘለና ኣብዛ ዘላትና ዕድመ ኣብ ውሽጢ ሃገርና ሰላም ጌርና ምስ ኩሎም ጎረባብትና ከዓ ሰላም ክንገብር እንተኽኢልና ዕዉታት ኢና። ክንኡ ዝኸይድ ጭቡጥ ተግባራዊ ነገር ክኸውን ኣይክእልን እዩ። ስቕ ኢልና ኢና። ናይ ድኻም ዘረባታት እዩ እምበር ከምቲ ዝበልኩሞ ኣቐድም ኣቢሉ ሓው ግርማይ ጠበቓ እውን ዝበሎ ምስ ኣተሓሕዝ ኣቢለ ክብሎ፣ እቲ ባሕሪ ናትና እዩ ነይሩ፣ ሕጂ እውን ናትና ክንገብሮ ኢና ገለገለ። ጀማ ደቡብ ሱዳንን ሱዳንን ሓደ ሃገር እየን ነይረን። እንደገና ቀደም ናትና ነርኩም ሓደ ሃገር ነይሩ ኢልካ ሕጂ ጨፋሊእካ ክስታይ ክትገብሮ ትኽእል ኣይኮንኩን። ጣልያን ን60 ዓመት ገዚእናኩም ኢና እሞ ሕጂ እውን ክንገዝኣኩም ኢና እንተበለ ካልእ ጉዳይ እዩ። እዚ ኣብ ኤርትራ ዘሎ ኩነታት ከምቲ ንሳቶም ዝብልዎ ምስ ገስገስቲ ኤርትራውያን ኮይንና ባሕሪ ክንሕዝ ኢና ዝብልዎ ዘለዉ፣ እቶም ገስገስቲ ዝበሃሉ ልኡላውነት ናይ ኤርትራ፣ ኤርትራ ልኡላውነታ ዝሓለወት ሃገር ኮይና እቲ ባሕሪ ንትግራይ ጥራሕ ዘይኮነስ እንኮላይ ንኢትዮጵያ እውን ክጠቅም ይኽእል እዩ ዝብሉ እንተኮይኖም እቶም ገስገስቲ ኣነ ምስኦም ኣለኹ። ባሕርና ኩሉ ኣብ ትሕቲ ልኡላውነት ናይ ኤርትራ ኮይኑ ምስ ጎረባብትና ክንተሓባበር ግን ይከኣልን ንዓና ንኤርትራውያን እውን ጥቕሚ እዩ ካብ ዝብል ሓሳብ ኩላትና ክንጥቀመሉ ንኽእል ኢና ንዝብል ሓሳብ እንተኮይኑ ኣነ ምስኦም ኣለኹ። ግን ከዓ እቲ ባሕሪ ካብ ኤርትራ መንዚዕካ ናይ ካልእ ክግበር ዝድለ ፈኸራታት፣ ዝድለ ካልእ ሓሳባት ወይ ትልምታት እንተ ደኣ ሃልዩ ክንዋግኦ ዘለና ጉዳይ ኮይኑ ይስምዓኒ። ክንዋግኦ ዘለና ጉዳይ ኮይኑ ይስምዓኒ። ግን እዚ እንደገና ከምቲ ዓንተወይ ዝብሎ ፀናሕኩ ናይቲ ሜይንስትሪም ፖለቲክስ ናይ ትግራይ ኮይኑ ኣይስምዓንን እዩ። ሓንቲ ኤግዛምፕል ክህበኩም። ደደቢት ሜድያ ዝብልዎ ብዛዕባ እዚ ቀይሕ ባሕሪ ይግብኣና እዩ ኢሎም ክዛረቡ ምስ ጀመሩ፣ ከምቲ ትፈልጥዎ ደደቢት ሜድያ ናብ ሳተላይት ክሰጋገር ብዙሕ ካምፔን ገይሩ፣ ብዙሓት ሳብስክራይብ ዝገበሩ እውን ነይሮም። ወርሒ ወርሒ ገንዘብ ክኸፍሉ ምእንቲ ናብ ሳተላይት ክድይብ። እዛ ርእስቲ እዚኣ ኣልዒሎም ብተደጋጋሚ ክዛረቡ ምስ ጀመሩ፣ ሽዑ ሽዑ ካብ 250 ንላዕሊ ዝነበሩ ሳብስክራይበርስ ገንዘብ ክኸፍሉ ሓገዝ ክህቡ ናብ 30ን ገለን ወዲቖም። እቶም ተጋሩ እየ ዝብለኩም ዘለኹ። እዚ እንታይ እዩ ዘርእየኒ ንዓይ? እቲ ባሕሪ ናትና እዩ ዝብል ኣረኣእያ ናይ ገሊኦም ብኩሎም ተጋሩ ዝድገፍ ከም ዘይምዃኑ የርእየኒ። ባዕሎም እውን ኡይ ዝብልሉ ዘለዉ ጉዳይ እዩ። ባሕሪ ስለ ዝበልና እቶም ናትና መብፅዓ ጌርኩምልና ነበርኩም ጠፊእኩም እናበሉ እንደገና ክምለሱ ይሓትዎም ኣሎ ማለት እዩ። ካልእ ምክንያት ኣይነበሮምን። ስለዚ እዚ ጉዳይ እዚ ብዙሓት ምሁራት ካብኣቶም ዝብልዎ ክኸውን ይኽእል እዩ። ብሸነኽና ዝበሃል እውን ብዙሕ ነገር ክኸውን ይኽእል እዩ። ግን ንሕና ክንቃለሰሉ ዝግብኣና ነገር፣ ኣፅኒዕና ክንሕዞ ዝግብኣና ነገር እንታይ ኮይኑ እዩ ዝስምዓኒ? ኤርትራ ትበሃል ልኡላውነታ ዝሓለወት ሃገር ኣላትና። ልኡላውነታ ዝሓለወት ኮይና ንዘለኣለም ክትነብር ክንቃለስ ኣለና። ኣብ ልዕሌና ዝኾነ ይኹን ሽግር ከይወርድ ከዓ ምስ ኩሎም ጎረባብትና ሰላም ክንገብር ኣለና። እቲ ባሕሪ ግን ኣብ ትሕቲ ልኡላውነት ናይ ኤርትራ ምስ ኩሎም ጎረባብቲ ሃገራት ክንግልገለሉ፣ ክንጥቀመሉ፣ ንረብሓና ንረብሓ ኤርትራውያን እውን እዩ ዝብል ፅኑዕ እምነት ኣለኒ። ብከምዚ እንተሓዝናዮ ፅቡቅ እዩ። ሓው ግርማይ ዘቐመጦም እቶም ዝተጨውዩ ኣሰሮም ዝጠፍኡ ኤርትራውያን መቸስ ክንድቲ ክህልወካ ዝኽእል ዝርዝር ኣነ ኣለኒ ኢለ። ዮሃንስ፣ ቅድሚ ኣብታ ናይ ግርማይ ምእታውካ ኣሚን ከይነውሖ እቲ እንታይ ሽሙ ተን ቀንዲ ካብ መንስኻ ዘለዋ ንዐን ይተርጉመን እያ። ኦኬ፣ ኦኬ፣ ሶሪ ኣላሚን። ኖ፣ ፀገም የለን። الأمين عبد الله. لا، لا، أوكي، معاك أنا، لحظة. عشان ما يطول عليك يعني. أوكي، موقف. وصلنا قبل، على حسب. ኣሚኖ ተደጋጊሙ ትብል ኣለኻ እምበር እታ ናተይ ገና ኣይተመልሰትን ኣላ። ኦኬ፣ ስለዚ ኣነ ክዛረብ። لا، لا، ንናትካ ተደጋጊሙ ይበልኩ። ንሱ ክቕፅል እኮ ሕጂ ምናልባት ዘይዘከራት ኮይኑ ክተዘኻኽሮ ትኽእል። أوكي. بيقول الأخ بما يخص إنه مثلًا الوطنية اللي جات جديد الآن، اللي اتولدت من جديد، بيقول ما طرح من سؤال، بيقول: أنا شخصيًا موقفي لم يتغير من قبل ما أن تعرفت على السياسة أو دخلت العمل السياسي، لازم موقفي ثابت في هذه القضية. ولكن بيقول دائمًا إحنا نتحدث الآن، إحنا في يوم ما قاعد نتحدث عن يوكرين، لأنه اليوكرين هم يوكرانيا، لأنه إحنا موضوع يعني بعيد، يعني بنتحدث من الموضوع اللي إحنا يأثر علينا أو قريب مننا دائمًا، وبالتالي اليوم ما تناولنا ولا من بعيد ولا من قريب عن يوكرانيا، يعني بيقول كده. بما يخص، وده يجب أن يكون نابع كآدميين، يعني كإنسان، يعني موقف إنساني نابع من الإنسانية. أي إنسان إذا كان في هناك في جرائم ترتكب، بالتالي أي إنسان من باب الإنسانية أنه هو يدين هذا الأعمال الشنيعة، بيقول يعني، ويتطلب أن يكون أنت إنسان عشان يكون عندك موقف كده، بيقول بشكل عام يعني. يعني بما يخص أنه الناس قاعد تستهدف، هناك شريحة طبعًا يعني مسافة في المنصات، في التواصل الاجتماعي، كان يعني بيقول إنه، أيوة، بيقولوا أنا برضو فيما يخص هذا الموضوع أنا تكلمت فيه كثير، يقول يعني حتى هناك كان في منصة من المنصات أنه هي تعمل تجراوية اللي هي تدعو لسلام بين الشعوب، يعني التعايش بالسلام. أنا قلت رأيي هناك يعني، وبالتالي أنا دائمًا أكون رأيي واضح في هذه المسألة، لأنه إحنا يعني نحن بنرى أنه، يعني قلنا رأينا فيها قبل كده، ودائمًا أنا واضح في هذه المسألة. حتى فيما يخص تجراي تجرينيا، أنا أقول رأيي فيها واضح. أنا عندي دولة إريتريا ذات السيادة، وأنا أتعامل من هذا الباب يعني. ولكن هذا لا يعني، بيقول إنه يعني إحنا في عمرنا ذاته، إن إحنا الناس الموجودين في هذا العمر، لو إحنا قدرنا يعني ننجز موضوع إنه إحنا نزيل هذا النظام ونعيش، يكون في سلام مع جيراننا، يكون إحنا فعلًا قمنا بواجبنا. هذا الجيل لو قدر يعمل كده، بيقول بشكل عام. فعليه بيقول إنه الكلام اللي يقال إنه مثلًا جنوب السودان كان جزء من، الآن ما ممكن تقول إنه جنوب السودان كانت جزء من السودان، وبالتالي الناس تدعي يعني. فالادعاءات الموجودة بتاع تجراي تجرينيا والكلام ده أصلًا ما هي لها مكانة أبدًا. وهو يقول: أنا أؤمن بالسيادة الإريترية، وأنا مع الرأي اللي بيقول أن إحنا عاوزين يعني السيادة الإريترية، عاوزين إريتريا كدولة ذات حدود المتعارف عليها، ولكن بنرى إحنا إنه البحر هذا نستخدمه يكون ونعمل سلام مع جيراننا، وأيضًا نستخدم الممر بتاعت البحر دي لمصلحة شعوب المنطقة. يعني يقول أنا في رأيي كده، وإذا كان غير كده وهناك في أطماع إنه وأي شيء يستهدف السيادة الإريترية أو ادعاء في السيادة الإريترية، أنا شخصيًا برضو حأناضل ضده شخصيًا بيقول. وهذا بصراحة الرأي ده كمان ما يمثل هو تيار عام في التجراي، في رأيي أنا وفي متابعتي لا يمثل هذا الرأي اللي بيقول تجراي تجرينيا أو الأطماع بتاعت البحر والكلام ده كله ما يمثل التيار العام بالنسبة لتجراي في تقديري أنا بيقول. وحتى بيقول، أنا أجيب لكم مثال، بيقول يذكر مثال إنه دبدبيت بتاع ميديا هتكون ساتلايت، كان عملوا ساتلايت وكان عندهم تقريبًا مشتركين بتاع 250 شخص يعني. مجرد ما بدأوا يتحدثوا عن الأطماع بتاعت البحر الأحمر وكده، العضوية حقهم من 250 شخص نزلت إلى 30 شخص يعني. وهذا فيوريك إنه التيار العام اللي موجود أو الاتجاه العام، الرأي العام بتاع تجراي ما هو مع هذا الموقف. يمكن هذا كمثال. ولكن لا، وبرضه أقول إنه فعلًا في هناك أكاديميين بيقولوا كلام زي ده يعني، في أكاديميين بيقولوا ما ذكر عن الأطماع الموجودة والبحر الأحمر وغيره واستهداف السيادة الوطنية الإريترية، هذا موجود، لكن هذا كله في إطار في عمومياته لا يشكل الرأي العام بتاع تجراي. وبيقول يعني، وأعتقد هذا هو الكلام. أوكي، شكرًا. ولو نقصت حاجة يكمل أي واحد. لا. ኦኬ፣ ክቕጽል እየ። ደሓን ኣብ ናይ ስሌማን ገለ ዘይተንከፍኮ ነገር ስለ ዘሎ ክኣትወ እየ ደሓን። ኣብ ናይ ኣሕመድ፣ ምስ ትግራይ ኮንካ ምቅላስ፣ እሞ እቲ TDF ኣብ ጉዳይ ኤርትራ ክኣቱ እንተ ደኣ ኮይኑ ዝያዳ ኮምፕሊኬት ይገብሮ ነቲ ጉዳይ ትብል ሕቶ እውን ነይራ። ንሕና ኣብቲ መእተዊ እውን ከም ዝበልኮ ጉዳይ ኤርትራ ብኤርትራውያን ጥራሕ ክፍታሕ ኣለዎ ዝብል እምነት እዩ ዘለኒ። ንሕና TDF ወይ TPLF ኣብ ጉዳይ ኤርትራ ኣትዩ ንመንግስቲ ክቕይረልና ኣለዎ ዝብል እምነት የብልናን፣ ኣይንድግፎን ኢና ኸዓ። ንሕና ደጋጊመ ከም ዝበልክዎ፣ ክደግሞ እውን ኣይምተገባንን፣ ምክንያቱ ዓንተወ ኢለዮ ስለ ዝነበርኩ። ሓደ ናይ ሓባር ፀላኢ እንተ ደኣ ኣለካ፣ ክህልወካ ዝኽእል ምትሕግጋዝ ውሱን እዩ። ባዕሎም ብቐጥታ ኣትዮም ናይ ደገ ሓይሊ ንዘቤታዊ ሓይልኻ ወይ መንግስትኻ ክቕይረልካ እንተ ደኣ ኮይኑ ክህልዎ ዝኽእል ኣሉታዊ ተፅዕኖ ፀቢቑ ርዳእና እዩ። ስለዚ ንሕና ንብል ዘለና ቅድም ቀዳድም ኣብቲ ዓዶም ስለ ዘለና ምስኦም ከይተሓባበርና ምስራሕ ዝከኣል ኣይኮነን። ኣንፃሮም እንዳተዛረብካ ኣብ ሃገሮም ክትህሉ ስለ ዘይትኽእል ሓደ ብዚ ጉዳይ እዩ። ካልኣይ እቲ ኣብ ልዕሊ ድራር ሕተዶ ዳሕራይ እቲ ኣብ ልዕሊ ህዝቢ ትግራይ ዝወረደ ነገር ተመሳሳሊ ነገር ኣብ ልዕሊ ኤርትራ ከይወርድ ኣዝዩ ፍርሒ ስለ ዘለና፣ ስለዚ ኢና ከዓ እቲ ጉዳይ ብሰላም ክውዳእ ንብል ዘለና። እንተ ደኣ TDF ንኤርትራ ክኣቱ ኮይኑ ንዕኡ ሓይሊ ናይ ሚዛን ሓይሊ ክህልወኩም ይኽእል ዶ ንዝብል ንሕና ሓይሊ ይብልናን ዓቕሚ ይብልናን። ክኣትዉ እንተኽኢሎም ብእግሮም ጎቲትና ተመለሱ ክንብሎም እውን ኣይንኽእል ኢና። ብወረቐት ፅሒፍና እንተኽኢልና ጥራሕ ኢና በጃኹም በዚ ንገብሮ ዘለና ኣኼባታት ከዓ ጌጋ እዩ ጥራሕ ክንብል ንኽእል እምበር ንዕኦም ዝዳረግ ሓይሊ ወይ ዝመጣጠን ሓይሊ የብልናን። ዋላ ኩሉ ደንበ ተቃውሞ ተኣኪቡን ከምኡ ክገብር ዝኽእል ዓቕምታት ኣለዎ ኢልና ኣይንኣምን ኢና። ግን ከዓ ብረኣያ ኩላትና ክንሰማማዓሉ ዝግባኣና ጉዳይ ኤርትራውያን ብኤርትራውያን ጥራሕ ክፍታሕ ኣለዎ ዝብል ጉዳይ ይመስለኒ። ካልእ ኣብታ ናይ ሓው ስሌማን፣ እወ፣ ብዛዕባ እቲ ናይ ሕብረተሰብ ናይ ኤርትራ ዝመቓቐል ርእይቶታት ዘለዎ መሊሻ እየ። ክሳብ ኣብ ዝተፈላለየ መድረኽ ኣትየ ብዙሕ ዝተማጎትኩ ምዃነይ ጠቒሰ ኣለኹ ማለት እዩ። እቲ ጉዳይ ናይ ባድመ ጉዳይ ጥራሕ ከም ዘይምዃኑ እውን ኣቐድም ኣቢለ ብዙሕ ከይደዮ ስለ ዘለኹ ኣብኡ ምምላስ ዘድሊ ኮይኑ ኣይስማዓንን። ብዝተረፈ እቲ በብእዋኑ ዝመፀና ዘሎ ንሕና ከም ተቓለስቲ እንታይ እዩ ተራና ናብ ዝብል ኢና ኩሉ ክንመልሶ ዝግባኣና ኮይኑ ዝስማዓኒ። ንሕና ብሓደ ሸነኽ ዝተወርወረ ናይ ፅልእን ቅርሕንትን ዘረባታት ክንድኡ ክንምልስ እንተ ደኣ ኮይንና፣ እቲ ኣብ ዝምድና ናይቲ ሕብረተሰብ መመሊሱ እንዳገደደ እንዳገደደ ጥራሕ እዩ ዝኸይድ እምበር እንዳሓሸ ዝኸይድ ኣይኮነን። ንሕና ብዝተኻእለ መጠን ጌጋ እንተ ደኣ ርኢና ነቲ ኩሉ ሕብረተሰብ ብዘይትንክፍ መንገዲ ነቲ ጌጋ ጥራሕ ጌጋ ኢልና ኣስሚርና ክንቃለስ እንተኽኢልና ኣብ ዓወት ክንበፅሕ ንኽእል ኮይኑ ይስማዓኒ። ደሓር ተደጋጊማ እትበሃል ነገር ኣላ፣ ሓው ወልደስላሴ እውን ዝደገማ ካልኣይ ግዜ እቲ ኣብ ልዕሊ ህዝቢ ትግራይ ኩላትና ስምምዕ ኣለና። እቲ ኣብ ልዕሊ ህዝቢ ትግራይ ዝወረደ ኩላትና ዘሕመና ምዃኑ ኣነ ይሰማማዕኒ ኣብዚ። ኩላትና ሓደ ዓይነት ርእይቶ ኣለና ኣይብልን እየ። ካብ ደንበ ተቃውሞና እከለን እከለን ክብል ምኽኣልኩ ሕጂ ጠቒሰ ናይ ምዝራብ ባህሊ ስለ ዘይብለይ ግን ክገድፎ እየ። ኣብዚ ናይ ግሩፓት እንተ ደኣ ርኢኹም ናይ ፌደራል ወታደራት ኣብ ልዕሊ ትግራይ ዓወት ፈፂምና ክበሃል ከሎ ናብቲ ናይ ግሩፕ ዝጥቅዑ፣ ናይ ትግራይ ከምኡ ክብል ከሎ ከዓ ፈፂሞም ብዛዕባ እዚ ክዛረቡ ዘይደልዩ ኣለዉ። እዚ ብኻልእ ኣዘራርባ እንታይ እዩ ዘርእየካ? ኣብ ልዕሊ ህዝቢ ትግራይ ገለ በደላት ክፍፀም እንከሎ ዘሕምሞም ከም ዘይምዃኑ ጌርካ ግምት ክውሰድ ዝከኣል መስለኒ። ስለዚ ምናልባት እውን እቲ ደረጃ ናይቲ ሕሰም ኩላትና ብማዕረ ይስማዓና እዩ ዝብል ነገር ኣይቅበልን ብወገነይ። ስለዚ ብከምዚ እንተወሰድናዮ ፅቡቅ መስለኒ። እቲ ሕልምታት ናይ ገለገለ ተጋሩ ንሕና ፀኒዕና ቃልስና ክንሕዝ እንተኽኢልና ስቕ ኢሉ ናይ ዘረባ ናይ ወረቐት ጥራሕ ኮይኑ ክተርፍ ዝኽእል ኮይኑ ይስማዓኒ። እንተ ደኣ ሓይሊ ኣለና እሞ ብሓይሊ ባሕርና ክንሕዝ ኢና እንተ ደኣ ዝብሉ ኮይኖም መቸስ ኣብቲ ከባቢ ንዘለኣለም ኩናት እቲ ሓደ ዕርፍ ኣቢሉ ዝፀንሐ ነቲ ሓደ እንዳጎበጠ ክኸይድ፣ ስለዚ ከዓ ኩሉ ሻዕ ካብ ወለዶ ናብ ወለዶ ካብ ኩናት ናብ ኩናት እንዳተሰጋገርና ንኸይድ ንኸውን እምበር ንሕና መቸስ እቲ ባሕሪ ብካልእ ተወሲዱ ደቂስና ንሓድር ኮይኑ ኣይስማዓንን። ስለዚ I think ዘይጠቐስኩወን እንተልየን ተተሓተተ፣ ግን ኩለን ከይደየን መስለኒ። ዝኾነ ካብኡ እንተሎ ሓቢቢ፣ ኣሚኖ፣ ኣብታ ናይ ባድመ ነጢርዋ ኣሎ ማለት እየ። እንታይ ማለት እየ? እታ ሕቶ ናተይ ከብርሃ ዝያዳ ብህግደፍ ትደፋፍኦም እያ ንTPLF ንኽኣትዉ ብታንክታት ዝብል እዩ። ህግደፍ ድማ እንተ ደኣ ካብ ኩሉ መሬት ናይ ትግራይ ርሒቖም ንባድመ ግን ጠጠው ኢሎም፣ ኣብ ባድመ እንድሕር ጠጠው ኢሎም ኣለዉ፣ ንባድመ ንምድሓን ኢሎም ናይ 500 ኪሎ ሜተር ተኣትዮም መርገጽካ እንታይ እዩ? ልክዕ ኣለዉ ዲኻ ትብል? ሒዘ ኣለኹ፣ ሒዘ ኣለኹ፣ ዘኪረ ኣለኹ፣ ዘኪረ ኣለኹ። ኦኬ። ኖ፣ ተተርጒማ ስለ ዝኾነ ደሓን ኣብ ክስታይ መልሲ ጥራሕ ኣንተ ወይ ተተርጒመ። ኦኬ፣ ብጾት፣ ሚዛን ክንህብ እንከለና ቁሩብ፣ ማለት ሚዛኑ ዝሓለወ ተንታን ክንህብ እንተኽኢልና ጽቡቕ መስለኒ። እዚ ማለት ክመዛዘን ዘይክእል ወይ ክነጻጸር ዘይክእል ነገር ብሓደ ከነናጻጽሮ እንተዘይፈቲና ጽቡቕ መስለኒ። ሓደ፣ እዚ ሕጂ ህዝቢ ትግራይ ዘለዎ ኩነታትን ባድመ ተታሒዛ ካብ 2000 ዓመተ ምህረት ንበሎ ንኣብነት 20 ዓመት ኮይኑ ኣሎ፣ 22 ዓመት ኮይኑ ኣሎ። እሱ ዝፈጠሮ ኣሉታዊ ነገርን እዚ ሕጂ ህዝቢ ትግራይ ወሪድዎ ዘሎ ኣብዘን 2 ዓመታትን ነንበይኑ እዩ። ብገምጋመይ ነንበይኑ እዩ። እዚ ሕጂ ኣብዘን ውሽጢ 2 ዓመታት ወሪደን ዘለዋ ብልዕሊ ህዝቢ ትግራይ ናይ ህይወት ጉዳይ ናይ ምህላውን ዘይምህላውን እዩ። እቲ ናይ 20 ዓመታት ናይ ባድመ ናባና ዘይተመለሰ፣ ከምቲ ቅድም ኣቢለ ዝበልክዎ፣ ፍጹም ጌጋ እኳ እንተኾነ፣ ኣቐዲሙ ክፍታሕ ዝግብኦ እኳ እንተኾነ፣ ንህዝቢ ኤርትራ ግን ናይ ሞትን ህይወትን ኮይኑ ኣይፈልጥን። ስለዚ እዚ ሕጂ ብታንክታት ክኣትዋ ይኽእላ ዶ ኣይክእላን ኣብ ዝብል ሕቶ ዘእትወና ዘሎ እኮ፣ እዚ ሕጂ ዘለዎ ናይ ሞትን ህይወትን ጉዳይ እዩ። ዘጥፋእና ኣጥፊእና፣ እዚ ብጥሜትን ብሕማምን ዝጠፍእ ዘሎ ህዝብና ከነድሕን ኢና ንደሊ ናብ ዝብል ነገር እኮ እዩ ዝደፍኦም ዘሎ። ደጊመ ክብላ፣ ባድመን ተን ካልኦት ዓድታት ናይ ኤርትራ ገና ናብ ልኡላውነተን ዘይተመልሰ ዘሎ ማለት እዩ። እዚአን ብዘይ ምምላሰን ኣዝዩ ዘሕዝነና ዘውግሄና ጉዳይ እኳ እንተኾነ፣ ናይ ሞትን ህይወትን ጉዳይ ኮይኑ ግን ኣይፈልጥን እዩ። ብኸምዚ ኣነጻጺርና እንተሓዝናዮ ጽቡቕ መስለኒ። ስለዚ ክልቲኡ ዝዛመድ ኣይኮነን ንምባል እዩ። እዲ ኣለኹ። ሓንሳብ ሰብ መጻና ኣሎ፣ ሓንሳብ። أوكي، قاعد كمل على الموضوع. الأمين، ممكن تكمل. أيوه. بيقول هو في خلاصة، هو يمكن يركز في نقطتين. يقول: احنا بصراحة، أنا شخصيا برى أنه التغيير الموجود ده يجب أن يكون بأيادي إريتريا. برضو أنا موقفي من هذه الباب هو، يعني، وما أطالب أنه أي قوة أجنبية تيجي تتدخل وتغير لنا النظام، لأنه أنا بعرف أنه، يعني، إيش اللي حيترتب على هذا. أي قوة، لو قوة أجنبية دخلت إريتريا أو بمساعدة قوة عربية دخلت إريتريا، لكن ما نطلبه هو كمساعدة، هو بيقول، لأنه أنا بعرف إيش اللي يحصل إذا كان، يعني، دخلوا هم. ولكن برضه بيقول إحنا حتى لو اجتمعنا إحنا كمعارضة، إذا هم التجراي TDF، لو هم رأوا إن هم عاوزين يخشوا إريتريا، ما في قوة، ليس لدينا قوة موازية لهم، سواء حتى لو اجتمعنا إحنا كمعارضة كلنا مع بعض، ما عندنا قوة موازية لهم، وبالتالي، يعني، حيكون نشوف ده ويكون موضوع نضال، يعني. ولكن بيقول هو إحنا وجودنا في منطقة يتحتم علينا، إحنا ما نتكلم كمان ضدهم، يعني. في وجودنا في تجراي، بحكم وجودنا كمان يتطلب عليها، ما نتكلم ضدهم، وبرضه بوجودنا في هناك كمان يجب أن نتعامل معهم، لأنه بحكم أن إحنا متواجدين في أراضيهم، بيقول يعني من هذا الشيء يعني. ويمكن، يعني بيقول مثلًا، أو هو بيرى، يعني بيقول أنا برضه رأيي في إنه المشاكل الإريترية هذه، القضية الإريترية، إنه هي يحلوها، تحل بأيادي إريتريا. يعني بما يخص بادمة بيقول إنه والله يا أخي إحنا، يعني أول حاجة بيخص الخطابات، هناك خطابات الكراهية الموجودة هذه، لو إحنا برضو جاريناها ما قاعدين نخدم القضية. لكن أنا برضو مع الرأي اللي بيقول نحن يجب أن نرد، لو بعض الأخطاء موجودة نرد على الأخطاء، لكن إحنا لو جارينا هذه الخطابات الكراهية الموجودة من الطرف الآخر بنفس المستوى، معناه نكون إحنا حنخش في دائرة بتاعت أدوار بتاعت يعني خطابات، وما حيجيب سلام الوضع ده يعني، وما يخدم لموضوع السلام بين الجيران يعني، بيقول يعني. ولكن علينا أن نرد، لو هناك في أخطاء نرد عليها، يقول. يعني يقول أيضًا، وما يخص موقفنا إحنا كمعارضة أو إحنا كإريتريين، هل كلنا موقفنا واحد تجاه يعني ما ترتب من جرائم ارتكب في تجراي؟ لا، موقفنا ما واحد. أنا أكون صريح معاكم، بيقول أنا كلنا ما واحد، لأنه بيقول أنا بعض الناس إن كان في أشياء، لو في أشياء بتتعمل جيش تجراي لو يعمل انتصارات مثلًا ما بيجيبوها في البوستات. ومثلًا لو الجيش الفدرالي يعمل انتصارات بيجيبوها في البوستات، وده يمكن يكون معيار لقياس إنه إحنا ما متوافقين كلنا في رأي واحد بما يخص هذه ما ارتكب في شعب تجراي، يعني بيقول، يعني ما يعني كده. وحدا طبعًا قال إنه، يعني بقول والكلام ده حيخلونا في دائرة عداء يعني دائم مستديم، يعني بالتالي هو ما يرى إنه إحنا بما يخص الموقف الشخصي بيقول هو يا أخي صراحة ما خلونا يكون عندنا تقييمات يعني منطقية لهذه المسائل، وبالتالي ما تجرونا لبتاع، لأنه أنا ما أقول حتى ما عاوز يخش في تسميات وكده، لكن هو بيقول المهم أنا يعني ما حخش في الحتة هذه، ولكن أنا موقفه واضح بما يخص، لكن قال إنه هو ما نقارن بين بادمة 20 سنة وبين الوضع اللي تم في تجراي قاعد يحصل. إحنا ما ترتب على بادمة 20 سنة ما ترتب عليه إنه هي إزهاق أرواح وكذا وجرائم وغيره يعني. لكن في تجراي ما حصل هو مسألة وجود، يعني الشعب تجراي إنه قاعد يتعرض لمسألة بقاء، يعني بقاء، وبالتالي إنه TDF حيرى إنه بأي طريقة من الطرق إنه يحاول يفتح هذا الحصار الموجود، اللي هو الحصار اللي هو بيقول إنه حصار قاعد يؤدي بمجاعة وببتاع، يعني قاعد يؤدي إلى تهلكة شعب تجراي، وبالتالي ما في مقارنة بين ما عانيناه نحن من جراء أن وجود تجراي ويانة في بادمة وبين ما يتعرض له شعب تجراي، ما في مقارنة بينهم يعني، ودي يمكن يجب أن الناس تنتبه لها، هذه المسألة. بيقول أعتقد هذا باختصار يمكن، ولو نقصت يعني مع موجودين الأخوة يعني أكيد. شكرًا، شكرًا أستاذ الأمين። የቐንየልና ኡስታዝ ዮሃንስ ከማን። ዳርጋ ኦልሬዲ 4 ሰዓት ከድና ኣለና። እቲ ናይ ሕቶ ኢለዮ ዝነበርኩ ኣብዚ፣ ንእግሪ መገድኹም ግን ኣብቲ ኮመንት እንዳገበርኩም ሕቶ ተለኩም ክተቕርቡ ትኽእሉ ኢኹም። ናይ 3 ደቂቕ ገና እውን ክሳብ ሕጂ 11 ኢድ ሓፍ ኢሉ ኣሎ። ምናልባት እውን ርእይቶታት ኣብ ዘፍቀድናሉ ግዜ እውን እናወሰኸ ስለ ዝኸይድ፣ ብዝተኻእለ ናብ 3 ደቂቕ እቲ ክትብልዎ ትደልዩ ጽሙቕ ኣቢልኩም ክተቕርቡ ከዓኒ ይላበወኩም ማለት እዩ። ኡስታዝ ኣቡ ኣሕመድ። شكرًا أمينو، وأنا أدخل مباشرة. في الأول، الأخ يوهانس، أعتذر لك، أنا مفروض كنت أتواصل معك بالتلفون، ما رجعت لك كما وعدتك، فأعتذر أمام الجميع الآن هنا. سؤالي حقيقة أخي يوهانس، يرتكز على إيماني، يعني بقناعتي التامة، بأن السلام بين الشعب الإريتري والشعب الأثوبي بصفة عامة، أو يعني الشعب الإريتري وشعب إقليم تجراي والمجاور لدولة إريتريا، أنا أحسب مرتبط يعني بكل صراحة بعدم استمرار عقلية نظام أسمرة متمثلة في أفورقي، وأيضًا عدم استمرار منظومة الويانة في مقلي. فالعقليتين هما ضد حلول السلام، لأنه ما بعد اتفاقية الجزائر ويعني كان السلام بدأ من هناك، وبالتالي الاثنين استمروا في التماطل، وكل واحد مبرر لوجود الآخر. فبالتالي أخي يوهانس، سؤالي، يعني أنت عندك علاقة مميزة بالجبهة الشعبية لتحرير تجراي، أو مثلًا الجبهة التي تمثل علاقتها، أيضًا عندك علاقة سياسية يعني مميزة. فألا تعتقد يعني أنه قوات شعب تجراي أو الويانة بالتحديد هم أحوج ما يكونوا أن يتجهوا الآن نحو المفاوضات والسلام مع الحكومة المركزية في أديس أبابا، ودي كأولوية. ثم ممكن يحملوا الحكومة المركزية إنها تقوم بواجبها كحكومة سيادية في إطار فك الحصار، في إطار الإغاثة، في إطار إنقاذ شعب تجراي، وحتى التقصي في الجرائم التي ارتكبت في حق شعب تجراي، وكحكومة تتحمل هذا، بدلا من يعني الدخول في حرب جديدة حتى لو استدعاهم أفورقي، والحرب حتكون عندها ويلات على الشعبين، يعني شعب الإريتري وشعب تجراي اللي احنا قاعد نتعاطف معاهم. والسؤال الثاني، يعني معليش، ده أنا يمكن سئل، لكن خلينا أكون دقيق في السؤال. ألا تعتقد وجود معارضة إريترية مسلحة في الأراضي الأثيوبية أو في إقليم تجراي لأنه أراضي أثيوبية بدون موافقة الحكومة المركزية هو بمثابة التعدي على السيادة الأثيوبية كدولة؟ ويمكن أثيوبيا تلاحق المعارضة الإريترية المسلحة، ومن حقها يعني أن تلاحق، لأنه نحن تعاملنا زمان كمعارضة في وجود حكومة ويان، يعني ويانة في الحكم، كنا نتعامل مع حكومة وكانوا هم معترفين نوجد في أراضيهم يعني. لكن الآن يجب أن، يعني التعامل مع تجراي هو التعامل مع إقليم، وهذا يمس السيادة الأثيوبية. ألا تعتقد ذلك؟ شكرا. ኦኬ፣ ሽክረን ኡስታዝ ኣቡ ኣሕመድ። ኣልኣሚን፣ እንዳተርጎምካ ሸካ ከበካ ብትግርኛ። ايوه، كويس. هو السؤال الاول، يعني السؤال الاول بيقول انه بصراحه الشعبين، الشعب الاريتري وشعب تجراي، ህዝቢ، ኦኬ፣ ሶሪ፣ ብትግርኛ يعني. بيقول انه እቲ ህዝቢ ትግራይን ህዝቢ ኤርትራን ኩሉ ግዜ ሰላም እዩ ዝደሊ፣ መዋሰበ ዘለዎ፣ ብዙሕ ርክባት ዘለዎ እዩ። ኣነ እውን ናተይ ምስቲ ዘሎ መሽቢ ደናገፂ ምስቲ ዘሎ ኩነታት፣ ግን ከዓ ክንሪኦ ከለና እዚ ጉዳይ እዚ ኣብዚ ኔጎሽዬሽን ክካየድ፣ ዘተ ክካየድ ከሎ ምስቲ ፌደራላዊ መንግስቲ፣ ንምንታይ እዩ ዝድለ ዘሎ እዚ ውግእ እዚ? ንምንታይ እዩ ትግራይ መጀመርያ ምስቲኦም፣ ምስ እቲ ፌደራላዊ መንግስቲ ኮይኖም እቲ ጉዳይ ተዛተዮምሉ ምስ ፈትሕዎ፣ ዳሕራይ እቲ ጉዳይ ከዓ ከም እቲ ናይ ኤርትራ ምትእትታው ብከምኡ ክዘይርአ፣ ብቲ ፌደራላዊ ዓይኒ ተራእዩ ብኡ እዚ ንምንታይ ዘይግለጽ? ብኡ መሳይ ሓሰን ንምንታይ እዚ ውግእ፣ እዚ ካልኣይ ውግእ ክንኣቱ እንከለና፣ እቲ ውግእ ንርእሱ ናቱ መችሙ ስለ ዘለዎ፣ ሳዕቤናቱ ግዙፍ ከም ዝኾነ ኩላትና ዘይንርስዖ ኢና ይብል። ካልኣይቲ ሕቶ ይብል ሓውና ኣቡ ኣሕመድ፣ እታ ካልኣይ ክብላ ዝደሊ፣ ንሕና ቀደም ከም ደለይቲ ፍትሒ፣ ከም ተቃወምቲ ኣብኡ ከለና ብእህወደግ፣ እቲ ፌደራላዊ መንግስቲ ስለ ዝተፈቀደና እዩ። ሕጂ እቲ ናትና ምህላው ሓደ ኤርትራዊ ሓይሊ ከዓ ብረት ዝሓዘለ ሓይሊ ኣብ ምድሪ ናይ ኢትዮጵያ፣ ኣብ መሬት ናይ ኢትዮጵያ ምህላው፣ ወላ እኳ ኣብ ትግራይ ይኹን፣ ትግራይ ሓደ ኣብ ክሊ ኢትዮጵያ ስለ ዝኾነ፣ ሓደ ክሊ ካብ ኢትዮጵያ ስለ ዝኾነት፣ እዚ ምህላው ንርእሱ ሓደ ነቲ ልኡላውነት ናይ ኢትዮጵያ ዝግህስ ኣይኮነን። ብዘይ ፍቃድ ናይቲ ፌደራላዊ መንግስቲ ምህላውምኩም፣ ከምኡ ከዓ ብዝያዳ ከዓ ስጉምትታት እውን ክትወስደሉ ፌደራላዊ መንግስቲ ኣይኮነን ዶ ይመስለካ? ይብል ኣሎ ሓውና መሽሙ። لو قصرت يا أبو أحمد يمكن نشوف. ካብ ዝያዳ ኣብታ ቀዳመይቲ ንሱ እቲ ፀገም ዘሎ ክልቲኡ ስርዓት፣ ስርዓት ናይ ወያነ፣ ስርዓት ህግደፍ፣ ናይ ክልቲኦም ህላዌ ክሳብ ሕጂ እቲ ከባቢ ኣብዚ ደረጃ እዚ ክበፅሕ ካብ ዝገበሮ ንሱ እዩ። እሱ ተደይከውን ይብል ድሕሪ እቲ ዝተኻየደ ውግእ ኣብ ናይ ዓለም ሕጊ ድሕሪ ምብፃሕና ብሰላማዊ ኣገባብ ኣየናይ ንመን ግብኦ ዝተገበረሉ እዋን እቲ ሽግር ተፈቲሑ ሰላም ክሰፍነሉ ዝግባእ ግዜ ነይሩ። ብሰንኪ ናይ ክልቲኦም ይቕፅል ኣሎ ኢሉ እዚኣ እውን ተዛሪቡላ ነይሩ ማለት እዩ። ኦኬ፣ أنا أواصل سؤالي. أيوة، أنت دورك دحين. أيوة، أنا دوري أنا. ኣብዚኣ ክብላ ሕቶና፣ سؤالي شنو هو بصراحة، برضه يمكن أواصل في الكلام اللي قاله أبو أحمد، بتفق، يعني، السؤال ده بيقول أنا، إحنا فعلا، يعني، ألم يكن الجبهة الشعبية لتحرير إريتريا اللي هو هجدف مؤخرا وTDF ملاليت على هوهات، يعني، مش TDF، هوهات، ألم يكونوا الاثنين هم وجهين لعملة واحدة؟ ذاك نظام دكتاتوري، هذه المنطقة، الدولتين هذول المفروض إريتريا تكون في سلام، وأيضا مفروض، هو ده كمان مفروض كان بيوصل سلام لإثيوبيا، ما كان يوصل إثيوبيا لهذا الوضع اللي احنا، هو نتاج الوضع الموجود من ضمنه، وهو هات إلى دور كبير، كان ممكن يكون في سلام في إثيوبيا وقضايا إثيوبيا كلها كانت تحلت. ونفس الشيء في إريتريا برضه كان حيكون في بمشاركة كل المعارضة الإريترية، لو ما هيك نظام هجدف ونهجه الوضع ده ما كان حيكون كده، وما حيكون حتى أصلا بادمة الحرب ما كان حتكون يعني. فعليه كيف يكون عندكم مبرر أنتوا عاوزين تتعاملوا مع نظام احنا نعترض النظام اللي نقول دكتاتوري في إريتريا، هوهات نفس طبيعة النظام يعني، حتى هو نظام دكتاتوري هوهات في داخل تجراي ما كان يسمح لأي معارضة، وأنت تعلم، أستاذ يوهانس، تعرف أنه هوهات ما كان يسمح لأي معارضة. يمكن الحين مؤخرا بايتونا وغيرها من التنظيمات الموجودة هي يمكن كمان اللي سمحت لظروف، حتى الاسم بتاع بدل هوهات الآن TDF هو تغطية لوضع موجود عشان يكسبوا الجماهير، لأنه هم أصلا كهوهات موقفهم حتى لو خشينا في تفاصيلهم هذا ما موضوعنا. فبالتالي أنا إيش يكون مبرركم أن أنتم تتعاملوا مع نظام هو شبيه لنظام إسياس؟ يعني ما هو مبرركم في التعامل معه؟ الشيء الثاني، السؤال الثاني هو إيش؟ ويمكن هالكلام ده، السؤال ده طرح في الرسات، السؤال ده بعد حرب بادمة، بعد المعارضة الإريترية دخلت إلى تسارونا وأنت تعلم ذلك، ولو كان دخلت بمناشير، وشعبنا يعني رفضهم رفضا قاطع. وعليه ما هو يعني إيش حيكون مبرركم الآن وأنتم already عارفين من التجربة؟ لماذا نجرب ما جرب أصلا؟ شعبنا رفض التدخل مع تجراي، الناس اللي خشت ببيانات عشان تخش رفضها، والكلام ده موجود في الرسات في إحدى اللقاءات اللي عملها مسفن حقوس، كان من إحدى الأسئلة المطروحة هناك. الآن أنتم كمان كونوا أنه مرة ثانية تكرروا وتقولوا إحنا بالتعاون مع تجراي، وأنت ذكرت في حديثك الآن قلت نحن ليس لدينا قوة موازية، دائما التعاون يتم مع قوة موازية، إذا قوة أصلا هي عندها أطماع بهذا الشكل، وأنت ذكرت الأطماع الموجودة وأطماع مبيتة، يعني ما أطماع. أنت الحين ذكرت، أنا ما بتفق معاك في الكلام اللي قلته أنه أنت يعني موضوع ما هو mainstream الكلام اللي قاعد يقال، حتى الخرائط اللي قاعد تطلع من أيام، من ما تأسست ويانة، من ما تأسست ويانة الخرائط اللي نزلوها لما يخش القاش ده جزء منهم في خريطتهم وبعدين يتراجعوا منها، هذا كل أشياء موجودة يعني في داخلهم ما يعلنوا بها ولكن يبطنوها. فبالتالي نحن كلام ده أعتقد، يعني أنا أعتبره مفروض إيش حيكون إنه أنت يعني ما نقدر نقول هو ما رأي عام يعني. وبالتالي إيش مبرركم؟ وشعبنا قال كلمته قبل كده في بادمة، في سارونا قال كلمته شعبنا تجاه الجيش اللي كان يجي، الناس اللي خشت مع تجراي في تلك المناطق. فكيف أنتم دايرين تكرروا نفس التجربة الآن في الشيء ده؟ ألم يكون من الأفضل أن القوى الوطنية تتنادى والناس تحاول كإريتريين نحن بأيادي، زي ما تقول قاعد تقول بأيادي إريتريا، لكن في نفس الوقت قاعد تقول ألم يكون في تناقض؟ تقول إحنا نستعين بقوة، وقوة أصلا ما عندنا قوة موازية لها، يعني إحنا مجرد قطرة في بحر بالنسبة لهم زي ما ذكرت أنت يعني. فعليكم أن نستسمحهم يخشوا في أراضينا، لا يمكن أن يعني في تناقض في كلامك يعني. وشكرا. ترجم بنفسك يعني. أيوة، الكلام اللي قاله، أعتقد ترجمت حق أحمد، أبو أحمد ترجمته. لا، حقك بس. أيوة، إذا أخذ بلازي دل حنتي، يعني، متى نحن أنت دارينا تدخل تسرعات زي ህግደፍን ወያነን ንርእሱ ኣብ ጸገም ዘብጽሓና እሱ እዩ። ኣነ ክቕጽል እያ እቲ ዘረባ ኣቡ ኣሕመድ ዝበሎ ቅድሚ ሕጂ። ንምንታይ እንተ ደኣ ርኢና፣ ህግደፍ ንርእሱ ሓንቲ ባጤራ ክልተ ገጽ እዩ። ህግደፍን ህወሓት ናይ ሓንቲ ባጤራ ክልተ ገጽ እዩ በሃላይ። ንምንታይ እዚ ስርዓት እዚ ኤርትራ ድሕሪ ናጻ ምውጽኣ ኩላቶም ኤርትራውያን ጸዊዖም ሃገራዊ ዕርቂ ተገይሩ ብሰላም ሎሚ ምስ ክንበጽሕ ዝነበራሉ፣ ክንምዕበሉ ዝነበራሉ ግዜ እዩ። ህዝብና ዝበርሰሉ ግዜ ምስ ኣይኮነን ነይሩ። ኣብኡ እንተ ደኣ፣ ወላ እንተ ደኣ ርኢና ህወደግ እያ፣ ህወሓት እውን ኣብ ህወደግ ኮይና፣ ኣብቲ ልዕሊ ናይ ህወደግ ኮይና፣ እዚ ኣብዚኣ ኣብፂሓታ ንኢትዮጵያ ብኸላ። እሳ እውን ቀንዲ ተዋሳእቲ ስለ ዝኾነት። እሳ በዚ ኣይኮነትን፣ of course ኣለዉ ካልኦት ምስኣ፣ ግን እሳ ቀንዲ ተዋሳእቲ ኮይና ኣብዚ ኩነታት ኣብፂሓትና። ሕጂ ኣይኮነን ዶ ንሕና እኮ እዚኣ፣ ንሕና ነቲ ህግደፍ ንቃለስ እንከለና፣ ኖ፣ ኖ፣ ምስዚ ካልኣይ ዲክታቶር ናይ ህወሓት ዘሎ ናይ ትግራይ፣ ምስኡ ተቃሊስና ነፃ ከነውፅኣ ኢና ኤርትራ ምባሉ ርእሱ፣ ከመይ ትርእዩ? متناقض هو هذا. يعني، ተጓናፂ ዘይመስለካ እዚ መንሽሙ? ተጋራጭ። ካልኣይ ክብላ ዝደሊ ተጋራጫዊ ዘይመስለካ እንዶ? ካልኣይ ከኣ እቲ ህዝብና ቅድሚ ሕጂ ኣብ ኤረሳት፣ ተጋዳላይ መስፍን ሓጎስ ዝበሉ ኣብኡ ወሪዳ እያ እዚኣ ሕቶ እዚኣ። ህዝብና ኣብ ጸሮና ድሕሪ እቲ ናይ ባድመ መጺኦም ኤርትራውያን ተቃወምቲ መጺኦም ዋላ ካብ ወረቐት ይምጽኡ ጥራይ ብበረት ዘይኮነ ብወረቐት ኣትዮም ነይሮም። ህዝብና ፎእ ኢልዎም ግዜ እቲ እዚ። እዚ መልሲ ሂቦም ፎእ ሂቦም። ንምንታይ ኢና እቲ ቅድሚ ሕጂ ዝተፈተነ ጉዳይ እዚ ብካልኦት መፂኦም ፎእ ስለ ዝበሎም፣ ሕጂ እውን ንሕና ንምንታይ ካልእ ግዜ ትደግሞ ዘለኹም? ምስ ህወሓት ኮይና ኢና እዚ ምባል፣ ምስ TDF ኮይና፣ እዚ TDF ናይ ምዕራይ፣ ህወሓት ቅቡልነት ስለ ዘይተረኸባ ኣብ ህዝቢ ትግራይ፣ that's why TDF ተባሂሉ ገለገለ ፀዊዖም TDF ኢሎሞ። ዋላ እቲ ኣብ ባይቶና እዚ ዕድል ተዋህቦ፣ ሓደ ህወሓት ንነፍስኣ ሓደ ዲክታቶራዊ መንሽም እያ ኣብቲ ሓንቲ ግሩቦ ትምራሕ እያ፣ ደቂ ዓድዋ ከማን፣ you know it። እስኻ ብዝያዳ ካባይ ከማን ትፈልጦ ኢኻ፣ እቲ ኣሰራርሓ ናይ ህወሓት ናይ መለሊት ብዝያዳ ትፈልጦ ኢኻ። ስለዚ ኣብዚኣ ክብላ ዝደሊ፣ ሕጂ ዕድል እውን ተተዋሃበ፣ ናይ ባይቶና ብዝያዳ ኤክስትሪም ዝኾኑ ሰባት ዕድል ተዋሂቦ ደኣ እምበር፣ ቅድሚ ሕጂ እውን ዕድል ኣይነበረን ንርእሱ ኣብቲ መንሽሙ፣ ኣብቲ መስርሕ፣ ፖለቲካዊ መስርሕ ኣብ ትግራይ። ስለዚ እዚ ኣብዚኣ ህዝብና እኮ ኦረዲ ፎእ ስለ ዝበሎም፣ ምስቲ ትግራይ ባድመ ምስ ኣተዉ፣ ኢትዮጵያውያን ምስኦም ምስ ኣተዉ ፎእ ስለ ዝበለዎም፣ ሕጂ ከመይ ጌርኩም ካልኣይ ግዜ ሕጂ ተፈተነ ትፍትኑ ዘለኹም ብትግራይ ጌርና ከዓ ዘይተመጣጣኒ ናትና ሓይሊ ኣይመጣጠኑ ምስ ንኣቶም ተዳድልዮም ይኣትዉ እዮም፣ ንገብሮ የብልናን ጥራይ ክንቃለስ ኢና ትብሎ ዘለኻ እዚ ንምንታይ እዩ? ስለዚ ንምንታይ እዩ ዝድለ ዘሎ? ንምንታይ እዩ እዚ ሓጋዛት ተባሂሉ ሕጂ ዕድል ምኽፋት ንትግራይ ኣብ ኤርትራ ምእታው፣ ተሓንጊርካ ምእታው እዚ ንምንታይ እዩ ተኸፊቱ ዘሎ? I don't know። ኣይተገራጫውን ኣይመስለካን ድዩ እዚ ንርእሱ? ንምንታይ ህዝብና እኮ ኦረዲ ኢልዎ ናቱ መልሲ ስለ ዝሃበሉ ንምንታይ እዩ ዝድገም ዘሎ እዚ ተመክሮ እዚ ካልኣይ ግዜ በሃላይ? Thank you። Thank you። የቐንየልና ኣልኣሚን። ሕቶ ብርሃነ ረዳ ኣብ ጽሑፍ ገይሩ ሰዲድዋ ዘሎ፣ ኣብዚ ኢትዮጵያ ዝበሃል መሬት ብዘይ ጭቆናን ውግእን ዘሕለፎ እዋን ኣለዎ ዶ? ምስ ጎረባብቶም ውግእ ዘይፈጠሩሉ እዋን ኣሎ እዩ? ኢትዮጵያውያን መራሕቲ ዘይመሬቶም ምድላይሲ ናይ ነባሪ ህዝቢ ምድምሳስ ዶ ኣይኮነን? ከም ኣብነት ናይ ባድመ ህዝቢ ንብረቱን ነብሱን ምድምሳስ እዚ ክግለጽ ይከኣል። ኣሎ ድዩ ግዜ ብሰላም ዝነበሩሉ? እቲ ዝሓየለ ኩሉ ግዜ ውግእ እናገበረ ነቲ ካልእ ኣካል እናተንከፈሉ ዝኸይድ፣ ኣብዚ ጉዳይ እዚ እንታይ ኣረኣእያ ኣለካ? ካልኣይቲ ኣብ መግለጺኻ ዮሃንስ ዝኾነ ዝተንከፍካያ ነይራ። ንሳ ከዓኒ ኣብ ስልጣን ኣብ ዝነበረሉ ግዜ ወያነ ንኢትዮጵያ ምሉእ ዝመርሕሉ ዝነበሩ ልክዕ ኣብ ልዕሊ ህዝቢ ትግራይ ይኹን ኩሉ ዝፈጸምዎ በደላትሲ ይቕሬታ ሓቲቶምሉ እዮም ኢልካ ገሊጽካ ነይርካ። እዚ ቅሬታ እዚ መዓስ እዮም ተሓቲቶም? ነናይ ዝፈጸምዎ በደላት እዮም ከ ይቕሬታ ሓቲቶም? እዚኣ እውን ንእግሪ መንገድኻ። تفضل الأمين ترجمهم. بيقول الأخ يسأل سؤال، بيقول إنه سأله الأخ برهان، أعتقد برهان ردا. بيقول إنه هل هناك في وقت من الأوقات في إثيوبيا، يعني هناك في وقت إنه إثيوبيا، شعوب الإثيوبية مرت بسلام، هل هناك في وقت إنه يكون في ما فيها دائما أطماع الإثيوبية التوسعية دائما للأراضي في الشعوب اللي حواليها دائما كانت هي دائما ما كان في سلام، يعني بيقول بس هناك في دائما حرب دائمة في إثيوبيا، هل هناك أي سلام دائم تم في إثيوبيا فترة إنه كان فيها الشعب الإريتري نعم بها بسلام؟ لأنه نتيجة أطماعهم دائما يكون في حروب وتوسع في مناطق الجوار يعني. السؤال الثاني اللي هو قالوا، كده مسكني ليه وده فاتتنا شوية. أيوة، ወያነ ብስልጣን ኣብ ዝነበረሉ ግዜ። أيوة. هل أنت ذكرت في حديثك، أيوة، ذكرتها. هل أنت في حديثك أنه قلت مثلا الجرائم اللي ارتكبت أو في حق الشعب تجراي، أنه هم قلت أنت مثلا أنه هم طلبوا العفو يعني، أو طلبوا عفو من الشعب، أنه مثلا اعتذروا للجرائم اللي ارتكبوها كتجراي يعني، هل هذا حصل؟ متى حصل ولا شنو السؤال هو؟ وإيش كانت الجرائم اللي هم طلبوا اعتذروا عنها؟ وما هي الجرائم اللي هي اعتذروا عنها يعني بيقول؟ ኦኬ፣ ግርም፣ ኣነ በታ ናይ ሓው ኣልኣሚን ክጅምር እየ። ሓደ፣ በጃኻትኩም ዘይተጠቐምኩሉ ቃላት ዘይእምነተይ እንተዘይበልኩም ጽቡቕ እዩ። እዚ ንኣብነት ሕጂ ሓው ኣልኣሚንሲ ተሓንጊርካ፣ ኣብቲ TDF ተሓንጊርካ ዝብል ዘረባ ቀሪቡ ነይሩ። ብኸመይ ከም ዝደግሞ ኣይርድኣንን ኣሎ። ምኽንያቱ ደጋጊመ እናበልክዎ ከለኹ ጉዳይ ኤርትራውያን ብኤርትራውያን ጥራሕ ክፍታሕ እምበር ሓደ ኣብ ልዕሊ እቲ ካልእ ተሓንጊሩ ጉዳይ ኤርትራ ክፈትሕ የብሉን ዝብል ጽኑዕ እምነት ከም ዘለኒ እናሓበርኩ እናደጋገምኩ መጽየ። ስለዚ እንተዘይተደግመ ጽቡቕ መስለኒ። ድሓር ብለበዋ ጀሚረ እቲ ርእይቶይ ናይ ሎም ምሸት። በጃኻትኩም እቲ ጭቡጥ ፍልልያትና ይኣኽለና፣ ካልእ ዘየለ ፍልልያት ባዕላትና ይንፍጠር እናበልኩ ደጋጊመ እናተላበኹ ኣምስየ። ተሓንጊርካ ዝብልዎ ነገር ኣብ እምነትና የለ፣ ብግብሪ እውን ክኸውን ንደልዮ ነገር ኣይኮነን። እዚኣ ሓንቲ ሓዙለይ። ካልእ በታ ናይ መጨረሻ ዝበላ ሓው ኣልኣሚን ክጅምር። እቲ ኣብ ኩናት ናይ ባድመ ንኤርትራ ገጾም ዝኣተዉ ተቃወምቲ ውድባት ብዛዕባኡ ብዙሕ ሓሶታት ክዝረብ ከም ዝጸንሐ ንፈልጥ ኢና። ነዚ ሓሶታት እዚ መልሲ ክህብ ዝቐነየ፣ ኢንፋክት ነቶም መሪሖም ዝኣተዉ ኣሃዱታት ናይ ተቃወምቲ ውድባት ሓው ነጸረኣብ ኣስመላሽ ዝተባህለ ሎም መዓልቲ ወይ ደኣ ናይዛ ሎም መዓልቲ ቆጸራ ነይራትኒ ኣብዚ መጽየ እምበር ኣብኡ ክከታተሎ እውን ከምስየ መደበይ ነይሩ። ምስ እዚ ተፈታዊ ሸው ዝብልዎ ዝሓለፈ ሰሙን ብዛዕባ እዚ ብዙሕ ተዛሪቡ። ሎም ምሸት ከዓ መቐጸልታ ናይቲ ዝሓለፈ ሰሙን ዝተዛረቦ ክቕጽል እዩ። እቲ ቀንዲ ኣርእስቱ ነቲ ዝበሃል ዝነበረ ሓሶት ምፍሻል እዩ። እቲ ሓሶት ከዓ ባዕሉ ዝበሎ ጥራሕ ዘይኮነ እቲ መፍሸሊኡ፣ ንኣብነት ብፍላይ እኳ ደቂ ሰንዓፈ ኣብቲ እዋን እቲ ገባር ኮይኖም ሰላማዊ መነባብሮኦም ዘካይዱ ዝነበሩ ኤርትራውያን ኣሕዋትና ሎሚ ኣብ ደገ ዘለዉ ማለት እዩ። ያሬድ፣ ንስኻትኩም ሲ 10 ዓመት 20 ዓመት ጸኒሕኩምልና ነርኩም እንተትኾኑ፣ ንስኻትኩም ብዘይካ ምስ ህዝቢ፣ ምስ መንግስቲ ኢትዮጵያ ተሰማሚዕኩም ረድኤት ዳ ትህቡና ነርኩም፣ ተምጹልና ነርኩም እምበር ኣብ ልዕሌና ዝገበርኩሞ ሕማቕ ነገር የለን ኢሎም ባዕሎም እንዳደወሉ ኣብቲ ሸው እንዳደወሉ ምስክርነቶም ዝሃቡ ነገር ነይሮም ማለት እዩ። ስለዚ መን ይዛረቦ ኣሎ እዩ እቲ ዘገድስ። ባዕሉ ነቶም ኣሃዱታት መሪሑ ዝኣተወ ስሙ ነግረኩም ኣለኹ። ሎሚ እንዳተዛረብና ከለና ኣብዚ ከዓ ምስ ተፈታዊ ሸው ኢንተርቪው ገብር ኣሎ ብቐጥታ። ኣብኡ ዝተገብረ ሕማቕ ነገር እንተ ደኣ ኣሎ ኣነ ሓላፍነት ይወስድ እናበለ የምስዮ ቀዳማይ ምሸት፣ ሕጂ እውን ከምኣይ ዝብል ዘሎ ማለት እዩ። ስለዚ እቲ ሓበሬታ ካብ መን ንረኽቦ ኣለና ኣገዳሲ ኮይኑ ስማዓኒ። ካልእ እቲ ክልቲኦም TPLFን ALFን፣ ኖ፣ ኖ፣ EPLFን ሓደ ክልተ ገጽ ናይ ሓደ ቅርሺ እዩ ዝበሃል ነገር ደሓን ኣብቲ ገምጋም እንተዘይተሰማማዕና ክስታይ የብሉን። ስለዚ ከዓ ንሶም ንመንግስትና ክቐይሩ ዝዓደመ ነገር የለን። ንሕና ይዓደምና። ንናትና ዲክታተር ብካልእ ዲክታተር ጌርና ንወግዶ ዝብል ነገር የለን። ንሕና ነቲ ሃገራዊ ቃልስታትና ከደንፍዕ ዝኽእል ሓገዛት ካብ ዝኾነ ይኹን ኣካል ክንቅበል ኢና። ፖለቲካዊ ውሳኔና ግን ናትና ናይ ህዝብናን እምበር ንዝኾነ ይኹን ናይ ወፃኢ ሃገር ክውስነልና ዕድል ኣይንህብን ዝብል መርገጽ ኣለና። ልዕሊ ዓቕምና ኮይኑ ከምኡ እንተገበረ እቲ ቃልሲ ይቕጽል እምበር ቃልሲ ጠጠው ኣይነብልን ንሕና። ዓቕሚ ስለ ዘይብልና ግን ኣፍናን እግርናን ተዓጽዩ ወይ እቲ ክንገብሮ እንኽእል ከምዚ ሕጂ ንገብሮ ዘለና ማለት እዩ ኡይ ምባል ኣይተርፍን። ስለዚ ብከምዚ ጌርና እንተሓዝናዮ ጽቡቕ መስለኒ። ካልእ ምስ ናይ ሰላሕ ዝተተሓዝ ሕቶ፣ ንኣብነት ብረታዊ ቃልሲ ኣብ ትግራይ እንተ ደኣ ሃልዩ እሞ ዳሕራይ ምስ መንግስቲ ኢትዮጵያ፣ ምስ ማእከላይ መንግስቲ ኢትዮጵያ ዝኾነ ስምምዕ እንተተገይሩ እንታይ ይኸውን እቲ ዕድሉ? እቲ ዕድሉ እንታይ ይኸውን? ቀዳማይ ነገር ሓድሽ ተመክሮ ኣይኮነን እዚ ተመክሮ እዚ። ንኣብነት ቅድሚ ናጽነት ኣትሒዝና ኣነ ዝነበርክዎ ኣብኡ ብዕጥቂ ንቃለስ ነርና ኣብ ትግራይ ማለት እዩ። ኣብ ኢትዮጵያ መንግስቲ ምስ ተቐየረ፣ TPLF ስርዓት ምስ ሓዘ እንታይ ክመፀና ከም ዝኽእል ፈሊጥና ባዕሎም ተፅዕኖ ከይገበሩ ኣቐዲምና ብረትና ከነውርድ፣ ከም ብረትና ክንሓቢ ኢና ጀሚርና። ዳሕራይ እውን ካብ ድፈራሕናዮ ኣይወፃናን፣ ብረትኩም ኣውርዱ እዮም ኢሎምና። ስለዚ ከዓ ሲቪል ኮይንና ቀፂልና ማለት እዩ። ሕጂ እውን ከምኡ ከጋጥም እንተ ደኣ ኮይኑ ማእከላይ መንግስቲ ናይ ኢትዮጵያ እቲ ኣብ ትግራይ ክህሉ ዝኽእል ዕጡቕ ሰራዊት ናይ ኤርትራ ክህሉ ይብሉን ብረቱ ከውርድ ኣለዎ እንተ ደኣ ኢሎም፣ ንሕና ዜሩ ዜሩ ኣብቲ ባህርያዊ ቦታና ኣብ ኤርትራ ከይኣተና ክመፀና ዝኽእል ሽግራት ኣፀቢቕና ስለ ንፈልጥ ተቐላጢፍና ክንኣቱ እንተኽኢልና ንኤርትራ ፅቡቕ፣ እንተዘይክኢልና ግን ብረትካ ኣውሪድካ ሲቪል ኮንካ ካብ ምንባር ወፃኢ ካልእ መተካእታ የለን። ምክንያቱ ምስ ማእከላይ መንግስቲ ኢትዮጵያ ኣብ ብረታዊ ጎንፂ ክንኣቱ ይንደልን። ሕደግ ዶ ማእከላይ መንግስቲ ናይ ኢትዮጵያስ ትግራይ እውን ብረትኩም ኣውርዱ እንተኢሎምና ምስ ትግራይ ብብረት ኣይንጓነፅን። ከም ቀደምና ብሲቪል ኮይንና ክንቃለስ ኢና ማለት እዩ፣ ክሳብ ኣብቲ ባህርያዊ ቦታና ኣብ ኤርትራ ክሳዕ ንመለስ። ዳሕራይ እቲ ንስኻ ምስ መራሕቲ TDF ወይ TPLF ዝምድና ኣለካ ዝብል፣ ያ ጀምዓ ኤግዛጀሬት እንተዘይገበርናዮ ይሓይሽ። እቶም ቅድሚ 40 ዓመት ኣብ ሜዳ ዝፈልጦም ሕጂ ዳርጋ ኩሎም የለውን። ካብዞም ኣብዚኣ ዘለኹም ንላዕሊ ዕላቓ ዘለኒ፣ ስምምዓት ዘለኒ ወይ ዝምድና ዘለኒ ጌርኩም እንተዘይወሰድኩም ፅቡቅ እዩ። እቶም ገሊኦም ኣቐዲሞም ብሕማም ዝጠፍኡ እዮም። እቶም ገሊኦም ኣብዚ ኩናት ዝሞቱ መሊኦም እዮም። ድሕሪ ናፅነት እውን ብዙሕ ምስኣቶም ዝፀናሕክዎ ዕድል ኣይነበረንን። እቲ ዝምድናይ ዝነበረ ቅድሚ ናፅነት ዝነበረ እዩ፣ ዝኣረገ ዝምድናይ ማለት እዩ። በቲ ካብኡ ዝነበረ ቁሩብ ናይ ውልቀ ሰባት ዝምድናታት ይሰኣን ማለት ኣይኮነን። ግን ከዓ ኣዝኢፍ ዓብዪ ዝምድና ሃልዩ ተሰማዒ ዝዓይነቱ ፐርሰናሊቲ ዘለኒ ጌርኩም እንተዘይወሰድኩም ፅቡቅ እዩ። ኤግዛጀሬት ኣይትግበርዎ። ስለዚ ካብ ማንም ኣብዚ ዘሎ ንላዕሊ ዝልለ ዝምድና ኣለኒ ኢለ ኣይኣምንን። ዳሕራይ ሶም መኣስ ዓያሹ ኮይኖም ሕደግ ዶ ብውልቀ ሰብ ብውልቀ ውድብ ክመፅእ ዝኽእል ፍታሕ ከምዘየለ እውን ንፈልጡ እዮም። ምሽ ብውልቀ ውድባት ክልተ ሰለስተ ብሓንሳእ ሰሚሮም ክገብርዎ ዝኽእሉ ለውጢ ኣብ ኤርትራ ክመፅእ ዝኽእል ለውጢ ከምዘየለ እውን ንፈልጡ እዮም። ስለዚ ግዜኦም ኣየጥፍኡ ዋላ ካልእ ማልኦም ዘጥፍኡ ይኮኑን ንስለ ውልቀ ሰባትን ውልቀ ውድባትን። ስለዚ ብከምዚ እንተሓዝናዮ ፅቡቅ እዩ። ስለዚ ኢና ንሕና በይንና ንገብሮ ብውልቀ ሰብ ይኹን ብውልቀ ውድብ ንገብሮ ነገር ኣብ ዘብፅሓና የብሉን እሞ በጃኻትኩም ቀልጢፍና ንኩላትና ዝውክል ኣካል ንግበር። ሓቢርና ንቃለስ፣ ሓቢርና ነስምዕ፣ ንከባቢና ንርሑቕ ዓለም ዘለዉ ኣካላትና ብኣና ዝግደሱ ሓቢርና ኣፕሮች ንግበሮም ንብል ዘለና። በብውልቅና ክንገብሮ ንኽእል ቁም ነገር የለን ኢልና ስለ ንኣምን እዩ። እወ፣ እቲ እቲ ክልቲኡ ህዝብታት ሰላም ዝደሊ ምዃኑ ንሰማማዓሉ ጉዳይ ማለት እዩ። እቲ ኣብ ከምዚ ዝኣመሰለ ሽግር ዘእተወና ናቶም ኣብ ስልጣን ዘሎ ኣካላት ወይ ዝፀንሑ ኣካላት ዝፀንሐ ፖለቲካዊ ፍልልይ ዝብል ነገር እውን ንኩላትና ደሰማማዓና ነገር ኮይኑ ይስማዓኒ። እቲ ህወሓት ጌጋ ናይ ኣልኣሚን ሕቶ እንተዘይነብሮ ኣብዚ ደረጃ እዚ ኣይምወደቐን ዝብል ኣብ መእተዊ ዘረባይ ምናልባት ኣይሰማዕካን ከይትኾኑ እምበር ኣነ እውን ጠቒሰያ ነይረ ማለት እዩ። መኣስ እዩ እቲ ይቕሬታ ዝሓተቱ ዝብል ነገር ኣብ ኢትዮጵያ ለውጢ ምስ መፀ ናይ ልዕሊ 35 መዓልታት ሰፊሕ ሰሚናር ነይሩ። ናይ መሪሕነት ድሕሪኡ እውን ሰሚናር ኣብ ህዝብታት እንዳወረዱ ዝገበርዎ ነይሩ። ኣብኡ ብዝርዝር ዳሕራይ እውን ብዕሊ ዝተገልፀ ጉዳይ ነይሩ። እቲ ጉዳይ ንውሽጦም ዝምልከት እዩ ነይሩ። ምስ ጉዳይ ናይ ኤርትራ ዝምልከት ዘቕረብዎ ይቕሬታታት ኣነ ኣይዝክርን እየ። ግን ከዓ ልክዕ ከምቲ ሓው ኣልኣሚን ዝበሎ እዚ ኣብ ኢትዮጵያ ዝወረደ ነገር ናቶም ጌጋ ዓብዪ እጃም ነይርዎ፣ ዓብዪ እጃም ነይርዎ ናብዚ ሕጂ ዘለዎ ጉዳይ ክወድቕ ወይ ከዓ እታ ኢህኣደግ ዝብልዋ ነገር ብትንትን ክትብል ናቶም ተራ ቀሊል ኣይነበረን። ልክዕ ከምቲ ኣብ ኢትዮጵያ ዝመፀ ማሕበራውን ቁጠባውን ዕቤት ናቶም ተራ ዓቢ ነይሩ ኢልና ንሪኦ፣ ኣብቲ ሽግር ክመፅእ እንከሎ ነቲ ዝመፀ ጥፍኣት እውን ናቶም እጃም ዓቢ ነይሩ ምባል ኣብ ቦትኡ መስለኒ። እስኪ፣ ኦኬ። ፖለቲክስ፣ እወ፣ እታ ናይ ሓወል ኣሚን፣ ኮላይ እቲ ናይ ማፕ ናይ ዝተፈላለየ ናይ ካብ ኤርትራ ናይ ቢሎንጊንግ ሕቶ ዘቕርቡ ምዃኖም ናይ ሜይንስትሪም ፖለቲክስ ኢልካ ሸለል ዝበሃል ነገር ኣይኮነን ዝብል ነገር፣ ኣነ ብምንታይ፣ ህዝቢ ኤርትራ ኣብ ልኡላውነቱ ዋጋ ዕዳጋ ዝገብር ህዝቢ ኣይኮነን። ዝኾነ ብየማን ይምፃእ ብፀጋም ኣብ ልዕሊ እዛ ጉዳይ እዚኣ ዝተናኽፍ ዘበለ ኩላትና እዞም ኣብዚኣ ዘለና ዝተፈላለየ ፖለቲካዊ ፍልልይ ይሃልወና፣ ኩላትና ብሓንሳእ ብድድ ከም እንብል ፍሉጥ እዩ። እቲ ዝያዳ ዘተኣማምነና ኣብ ልኡላውነት ናይ ህዝቢ ኤርትራ፣ ብፍላይ ከዓ ኣብ ናጽነቱ ክትመጾ ከለኻ ህዝቢ ኤርትራ ክሳዕ ክንደየናይ ከም ንህቢ ብሓንሳእ ዝወፍር ምዃኑ እዩ። ስለዚ ብዙሕ ነገር ብየማን ጸጋም ዝበሃል እኳ እንተኾነ ህዝቢ ኤርትራ ኣብዚ ኣብ ዋጋ ዕዳጋ ዘእትዎ ነገር ኣይኮነን። እንተ እቲ ካልእ እዚ ፈቐዶ ሜድያ ዝበሃል ንሕና እውን ኣብ ሜድያ ከድና ንዛረብ ኣለና። ሕልምታትኩም ጠቅሉ፣ ንክልቲኡ ህዝብታት ብሰላም ከንብር ዝኽእል ዘረባታት ጥራሕ ተዛረቡ እናበልና እውን ንሕና ፈቐዶ ሜድያታት ንዛረብ ኣለና። ስለዚ ይዛረቡ ኣለዉ፣ ንዛረብ ኣለና። ብሓይሊ እንተመፂኦም ከዓ ብሓይሊ ጥራሕ ክዳና ክንምክቶም ንኽእል። ዋላ እኳ ሕጂ ድኹማት እንተኾና ማለት እዩ። ኢትዮጵያ ናይ ብርሃነ ማለት እዩ። ኢትዮጵያ ብዘይ ኩናት ዝሓለፎ ኣሎ ዶ ንዝብል፣ መቸስ ካብ ኩናት ናብ ኩናት እናተሰጋገረ ዝመፀ ሕብረተሰብ እዩ። ብኩናት ዝላደ ሕብረተሰብ ምዃኑ እየ ዝፈልጥ። እታ መዓስ እዮም ሓቲቶም ትብል ነገር መሊሸ ኣለኹ። ስለዚ እቲ ሓደ ካብቲ ቅሬታ ናይ ህዝቢ ትግራይ ኣብዚ እዋን እዚ እንታይ እዩ? ኢትዮጵያ እትበሃል ሃገር ካብ ኩናት ተዕሪፋ ዘይትፈልጥ ሃገር ኣብ ቅድም ተሰሪዕና ኣብቲ ኩናት ንጥጠቕ ዘለና ከዓ ንሕና እዞም ተጋሩ ኢና። ስለዚ እዛ ኢትዮጵያ ብዘይካ ሕማቕ ፅቡቕ ኣየምፀእትልናን እናበሉ ብፍላይ እቶም ውናት ዝበሃሉ ውድብ ናፅነት ትግራይ ዝበሃሉ በቃ ድሕሪ ሕጂ ካብ ኢትዮጵያ ነዛ ንዘለኣለም ክደቕሰና ፀንሐት ሃገር ኣብ ኢትዮጵያ ኮንካ ምቕፃል ቁኑዕ ኣይኮነን እናበሉ ዝማጎቱ ዘለዉ እቶም ንናፅነት ትግራይ ዝቃለሱ ዘለዉ እዮም ማለት እዩ። ስለዚ እቲ ብሓፈሽኡ ክረአ ከሎ እዚ ናትና ዞባ ብምሉኡ ናይ ኩናት ዞባ እዩ። ብፍላይ ከዓ ኢትዮጵያ ካብ ኩናት ኣዕሪፋ ኣይትፈልጥን። ንቐፅል። ኦኬ። ፍርቂ ለይቲ ቀሪቡ ኣሎ ባይ። ያ፣ ያ። እስኪ ገለ 20 ጎደል ኣሎ። ኦኬ፣ ብዝተኻእለ መጠን ኣብቲ ርእይቶታት እንዲቲ ምትርጓም እውን ብሕፅር ዝበለ ክንገብሮ ደኣ እምበር እሱ እውን ግዜ ይቐትለና ኣሎ። الأمين باختصار إذا بس ግርማይ እውን خلاص، أوكي. ተመሊሱ ይመስለኒ። أيوة، لو خش ግርማይ كان كويس يعني. ዋይፋይ ተቋሪፅና ነይሩ መስለኒ። ሕቶ ኣሎ። معش، معش ግርማይ። ኣለካ ኣብሪጋ፣ ኣለካ ኣብሪጋ። ኣለኻ፣ ኣለኻ ኣብሪጋ። صلاح أبو راي، عبد الرحمن طه، نور أحمد عبد الله، كلكم لو علقوا. خلاص، ግርማይ واصل كمان، أنا آخذ بريك كويس يعني. المهم أنا يمكن هو يختصر أكثر لأنه أنا ما بعرف يعني. ويمكن هو يختصر أكثر في الكلام. فالمهم أحب أقول يعني رد أنا أختصر والله، هم كان أختصر بعد كده. يعني، بيقول أسملاش في رده للأسئلة اللي طرحت، بيقول إنه بصراحة أنا ما قبل كده برضو بديت بتوصية لقائنا ده، يعني إحنا ما نتفق فيه كثير، يعني ليش نحاول نظهر ما نختلف عليه يعني. وأنا يقول في حديثي، في رد سؤالي بيقول هو أنا ما قلت إن إحنا نخش بدبابات إريتريا، يعني بدبابات بتاع تجراي يعني. فيمكن حتى تكون واضحة، لأنه قبل كده قلتها، لأنه يقول إنه أي تغيير يأتي يجب أن يكون بأيادي إريتريا. ده الكلام اللي قلته بما يخص هذا. وبعدين ما يخص إنه مثلًا علاقتي أنا، يعني يمكن الأخ أبو أحمد ذكر الحتة دي، أنا ما عندي علاقة خاصة. طبعًا أنا كنت في علاقة من 40 سنة، عندي علاقة، ويمكن كثير من الناس رفاق اللي كانوا معايا الآن هم أيضًا حتى ما موجودين يعني وكذا، وبالتالي أنا ما عندي علاقة مميزة اللي أقدر أقول عليها، حيكون هنا وهناك العلاقة. ولكن برضو التجراي ما هم ناس يعني كمان يأخذوا، إحنا عارفين وضعنا نحن كإريتريين، ناهيك عن أشخاص حيكون عنده دور في مسألة بتاعت في حل القضية، حتى كتنظيمات، حتى بعض المجموعات على التنظيمات برضو هم ما حيقبلوا، لأن أي حل حيأتي هم برضو ما ناس يعني ناس يعرفوا يتعاملوا كيف سياسيا وكذا يعني. وبالتالي الحل حيأتي إذا كان الكل اتفق وإحنا ظهرنا بمظهر مشترك يعني. يمكن هذا بيقول بشكل عام. بعدين يقول إحنا، ويمكن ده ما يخص علاقته يعني، يعني يكون مثلًا ذكر الحتة دي أعتقد، وكما يقول برضو تاني بيتكلم مثلًا متى على السؤال اللي قاله مثلًا متى الاعتذار؟ الاعتذار تم بعد ما دخلوا تجراي، يعني بعد ما دخلوا تجراي تم الاعتذار، وكان في سيمينار خلال 35 يوم مثلًا أجرى، وده ممكن كان شأن داخلي في بينهم كتجراي، يعني ما كان يخص الشأن الإريتري، وبالتالي كان في زي ما يقول مثلًا زي نشرات داخلية في داخلهم إن هم اعترفوا بالأشياء اللي ارتكبوها في المراحل التحرر اللي قبل دخولهم إلى أديس وكذا يعني. حتى بيقول إحنا كإريتريين بشكل عام كمعارضة، يقول في أراضي تجراي الموجودين، في أراضي أثيوبيا كنا موجودين. لسؤال أبو أحمد برضو بيقول إحنا حتى عندما جات هوهات كذا ومسكوا، حصل تغيير في أثيوبيا، إحنا برضو حاولنا نتخفى بأسلحتنا، لأنه ظهرنا كسيفيل يعني، كناس مثلًا، يعني ناس ما يعني خبينا سلاحنا وظهرنا كمواطنين عاديين في البلد وكده يعني. وبالتالي بعد ما انقشعت الصورة وعرفت الرؤية واضحة بقت، بعدين قدرنا نحمل سلاحنا. حتى من تجراي برضو تخوفنا كده. وبرضو الآن بيقول الجيش الفدرالي برضو إحنا ما عندنا قوة، ناهيك عن الجيش الفدرالي ما عندنا قوة، حتى لو طلب مننا من تجراي من هوهات أو TDF إنه ينزل سلاحنا، إحنا حننزل سلاحنا، لأنه ما حنخش في مثلًا اعتراض بسلاح وكذا يعني، في مواجهة معاهم بأسلحة، لأنه طبعًا زي ما قلنا قبل كده إنه ما في أصلًا إمكانياتنا لا تسمح ولا بتاع يعني. وبالتالي حي برضو الآن أيضًا لو الوضع الفدرالي برضو بقى اسمه شنو، إحنا أكيد حنحاول نتخفى زي ما قبل كده، يعني نخفي سلاحنا ونظهر بمظهر سيفل كمواطنين عاديين، كشعب عادي مثلًا وكده يعني. وبالطريقة دي نحاول نتغير، ولكن حنحمل سلاحنا عندما نخش في موقعنا الطبيعي في إريتريا، في داخل إريتريا هذا الموقف. وبالتالي إحنا عاوزين نعجل هذه الدخول، عاوزين نعجل من خلال أنه نحن نتفاهم مع بعض، وهذه مسألة ما ممكن تنظيم لوحده يعملها، ولكن تعملها مثلًا لو الناس توافقت كلها مع بعض يعني. بما يخص الخطابات اللي ذكرها، بما يخص تقييمنا مثلًا لذكر ما يخص إنه نحن عملة يعني وجهين لعملة واحدة، قد نختلف في التقييم إحنا طبعًا، هذا بيقول. أما بما يخص مثلًا أنه تجراي هوهات له دور كبير في وضع اللي موجود أوصلت هي، فعلًا أنا برضه بتفق في هذا الرأي. بيقول الأخ يوهانس إنه هو تجراي لها دور كبير فيما وصل الوضع دي، زي ما ذكر، أنا برضه بتفق في الرأي دي بيقول، ولكن الحين، أيوه، بيقول إحنا طبعًا، إحنا ما ندعو، إحنا ما قاعدين ندعو قوى أجنبية أو قوى مثلًا تجراي عشان يجوا يغيرون هذا النظام يعني. ولكن طيب زي ما قلنا إحنا قوتنا ضعيفة، وبالتالي لو هم بقوتهم هذه بزخمهم هذا قدروا يعملوا شيء، ما علينا إلا إحنا حنناضل ونواصل نضالاتنا. بيقول لو حصل هذا الشيء من قبلهم، لأنه إحنا ما حنقدر نواجههم بالكم والقوة اللي عندهم هي، لأنه قوة ما موازية أبدًا. وعليه إحنا في النهاية، وبعدين بيقول إحنا كشعب إريتري، بما يخص اللي ذكر في مثلًا في الأدبيات اللي ذكر من الأسئلة، ذكر الأمين فيما يخص أن مثلًا في الخرائط اللي ذكرت وكلام زي كده. إحنا طبعًا الحاجات دي، الآن أنا حاجة واحدة مقتنع منها، بيقولوا هو إحنا كشعب إريتري لم نفرط في سيادتنا، حتى نحن المجموعة الموجودين كلنا عندما يكون الأمر هو يكون تفريط في السيادة الكل حيقف وحيتصدى لهذا. لو في أي انتهاك للسيادة الإريترية، ولو أي جهة أن تحاول كذا، إحنا حنكون مع بعض ونواجه هذا. بيقول فالشعب، أنا واثق من الحتة دي، الشعب الإريتري ما يفرط في سيادته، وهو مستعد إنه يتصدى لأي جهة إنه هي يعني تحاول تستبيح سيادته، بيقول يعني. وبيقول عشان كده نحن بنقول يعني، حتى في تجراي، ومن جراء هذا أنا بتفق بقول كلام اللي قيل، يعني ما في فترة بتاع سلام مرت بها يعني إثيوبيا، دائما في حروب وكذا، وبالتالي هم أيضا متمرسين في هذه المسألة، بيقول كشعب دائما. وحتى هناك في اتجاه، في تنظيم جديد اللي هو، أو في ما بعرف، في تنظيم، مش، سوري، ما قال جديد أعتقد، في تنظيم اللي هو نشأ اسمه استقلال تجراي. هذا التنظيم برضه يقول إحنا دائما من إثيوبيا ما قدرنا إلا مشاكل، يعني ما يجينا إلا مشاكل، وعليه من بقية المناطق، يعني بالتالي إحنا كتجراي يجب أن ننأى بنفسنا، وهم هذا التنظيم يدعو لاستقلال تجراي، يعني بيقول هذا الموضوع الموجود. أوكي، باختصار أعتقد كل، أعتقد غطيت الأمور. شكرا، شكرا الأمين. ኦኬ፣ ብቻት ይመጽእ ኣሎ ሕቶታት፣ ተመሊሰ ነቶም ኣብ ሪጋ ዘለኹም ዕድል ክህብ እየ። ሓደ ብዛዕባ እታ እንታይ ሽሙ እያ፣ ዓንተቦይ እውን ሓደ ካብቶም ሓተትቲ ተንኪፍዋ ነይሩ። ብፍላይ በዚ ሕጂ ናብ ከቢድ ዝኾነ ውግእ ወይ ከዓ ሓደጋ ይቀላቀል ኣሎ እቲ ከባቢ ኣብ ዝበሃለሉ ዘሎ እዋን፣ ብፍላይ ንወያነ ወይ ከዓ ንTDF ኣብዚ እዋን እዚ ድሕሪ እቲ ኣብ ልዕሊ ህዝቢ ትግራይ ወሪዱ ዘሎ፣ ኣብ ክንዲ እንደገና ሕጂ ናብ ኤርትራ ገጽካ ሓድሽ ውግእ ምጅማር ሲ፣ ምስቲ ፌደራላዊ መንግስቲ ምስኡ ክረዳድኡ ወይ ፍታሕ ክገብሩሉ ንሱ ዶ ይመሓሸን ትብል እያ። ካልኣይ ሃይለ ኣብርሃ እውን ሰዲድዋ ዘሎ፣ ኣብዚ ብዙሓት ኤርትራውያን ወያነ ምቅላስ ከሊኣትና ዝብል ቅሬታ ከቕርቡ ይስማዑ። ሓቅነቱ ማዕረ ክንደይ እዩ ትብል? ንምዃኑ ኸ ዝኾነ ክቃለስ ዝደሊ ኤርትራዊ ብፍቓድ ወይ ብደገፍ ወያነ ጥራይ ድዩ ክቃለስ ዝኽእል፣ ወይስ ከም ዕባራ ምኽንያት እያ ትቐርብ? ከመይ ትሪኦ ብወገንካ እያ ትብል ማለት እዩ? I hope መዝጊብካየን ኣለኻ። ትፈደል ኣልኣሚን። ገሊፅዋ ነይሩ ግን። እወ፣ ዓንተቦይ ተንኪፍዋ ነይሩ ግን I don't know። ሕጂ ኣብ ጽሑፍ መጽያ ዘላ። الأمين تترجم السؤالين؟ أيوة، باختصار، هي مختصرة ذاتها دي. هو يقول في الأول، يقول لماذا الحرب الجديدة هذه اللي هي بدلا، لماذا هم قاعدين يخوضوا غمار الحرب الجديدة مرة أخرى، بدلا من يحاول يحل المسألة من خلال التفاهم مع الحكومة الفدرالية؟ السؤال الثاني يقول، هل هناك، بنسمع أنه أصوات بتقول إحنا الويانة ما يسمح لنا النضال، مثلا نناضل، هل الويانة هم أي، يعني هو، يعني عاوزين أي إنسان عاوز يناضل ليناضل أو يقاوم، هل محتاج لإذن، يعني من ويانة؟ وإلى أي مدى مصداقية هذا الحق، الكلام اللي بنسمعه يقول يعني؟ أيوة. ممتاز. ባጋ ዕድል ክህብ እየ። ብዝያዳ ሕጂ ኮነ ናይ ርእይቶ ምሃብ ዕድል እውን ተኸፊትልኩም ስለ ዘሎ፣ ሰለስተ ሰባት ገይረ ዕድል ክበኩም እየ። ሙሐመድ ዓሊ ህያቡ على ما أعتقد። لا، لا، أمينو. ኣሎ። ኣዮ፣ ኣቡ ናስር መን ነይሩ? ይስማዕ ኣለኹ። ኣነ عندك نور محمد عبد الله، معاش سلمون، صلاح أبو راي، ده بالترتيب، الثلاثة منفردين. ኦኬ፣ እዋ፣ ዓንተቦይ ብናይ ኔት ምኽንያት ዝወደቑ ነይሮም፣ መዝጊብዎ ስለ ዝጸንሐ። أول مين، معشو ولا صلاح أبو راي؟ نوري معشو، نوري معشو وصلاح أبو راي. بالترتيب الثلاثة منفردين. هاي، أنا سقطت ولا إيه؟ إيدي مرفوعة يا شباب. لا، موجودة، موجودة أنت بعد. في ناس سقطوا أول، بس بعطيك فرصة بعد الثلاثة. ممتاز. ኑሩ ደኣ ካልኣይ ግዜ እንድዩ። ደጊምዋ ለካ፣ ከይዱ ልዕሊ ቅድሚኻ። ደሓር እያ ግን መፅያ። ቅድሚኡ ዘለዓሉ ብዙሓት ኣለዉ እምበር ኣሎ ወኒ፣ ኣሎ መዓሾ፣ መዓሾ ኣሎ፣ ቅድሚኡ ኣለዉ መሊኦም። ናይ ኑሪ ደሓን ዋላ ፕራይቨት ሙሉእ ለይቲ ክሓድረሉ እየ ግን። ኦኬ። لا، لا، ደሓን ኣብታ ሪጋ ሕዝባ። محمد علي هيابو. ኦኬ፣ ኦኬ፣ ሞኒ። ቴንክ ዩ ያ ጀማዕ። ሰላም ከዓ ንኩሉ። ናተይ ሕቶ ወዲ ኣስመላሽ፣ ኣብዚ መፂኻ ይኹን ኣብ ናይ መን ኢኻ ትብሎም እቶም፣ what do you call them፣ መን እዮም ሽሞም ኣታ ፈልሲ? ፈልሲ ሰላም ዲሞክራሲ። ኣብ ጎኒ TDF ኮይና ነዚ ተፈጢሩ ዘሎ window of opportunities ኣየምልጠናን እዩ፣ ክንዋጋእ ኢና ኢልኩም። ሰብ ከዓ እንታይ ትርድኦ ኣላ? ሰራዊት ተዕጥቆ ትምግቦ ዘይብልካ ክንስኻ ብዳንጋ መንእሰይ ትግራይ ክትምርሽ ብሳምቡእ ወያነ ከተተንፍስ ካብ ሓሰብካ ናይ ኩሎ ወያነ ክውድኡልካ ትፅበ ኣለካ እዩ ተረዲእዎ ሰብ። ሕጂ ድማ ሎማዓንቲ መፂኻ ኣብዚ ኤርትራዊ ሽግር ኣለና፣ ብኤርትራዊ ሓይሊ እዩ ከዓ ዝፍታሕ ትብለና ኣለኻ። እዚ ክልቲኡ ተጓናፂ እዩ እሞኒ ብደረጃ እዚ ምትእኽኻብኩም ይኹን ብደረጃ ሰልፍኹም ኣዋጅ ኣውፂኹም ከተዕርይዎ መደብ ኣለኩም ዶ ነዚ? ንሕና ኤርትራዊ ሽግር ኣሎ፣ ብኤርትራዊ ዓቕሚ ጥራሕ ኢና ክንፈትሖ ንደሊ ዘለና ዝብል መተካእታ ኣዋጅ ከተውፅኡ ዲኹም? ክስሕብዎ ዲኹም እቲ ናይ ቅድሚ ሕጂ ዝነበረ ኣረዳድኣኹም? እንኮላይ ነቲ ቅድሚ ኖቨምበር 3 ፀረ ውግእ ኢና ነርና፣ ምእንቲ ሰላም ኢና ጠጠው ንብል ነርና። ሕጂ ከዓ ከምኡ ኢና ኢልካ። እንድሕር ደኣ ሰራዊት ናይ ትግራይ እዩ ኮይንካ ነቲ ውግእ ትድግፍ ኣለኻ ኮንካ፣ ፀረ ሰላም ኢኻ እውን ዘስምዕ ዘሎ። ነዚ እውን ኣብቲ ኣዋጅኩም ተእትውዎ ዲኹም? ውግእን ወረ ውግእን ንኹንን ኢና፣ ናይ ትግራይ ጉዳይ ግን ባዕሉ ፈልጥ ትብሉ ዲኹም ብኣዋጅ ደረጃ? ካልኣይቲ፣ ስለዘይኣመንክዎ ነዚ ዝመፀኒ መልሲ፣ እንድሕር ኣብ ጎኒ TDF ኮንኩም ዘይሰለጠኩም ነዚ ስርዓት ምቕያር ከኒ ካልእ ናይ ወፃኢ ሓይሊ፣ ንኣብነት ኣሜሪካ፣ ምክንያቱ ለንቅነ ብዙሓት ምስ ኣሜሪካ ዝሰጋሰጉ ምሁራትን ኤሊትን ንርኢ ስለ ዘለና፣ ኣሜሪካ ኣብ ውሽጢ ኣስመራ ብኳሌትኡ ኣውፂኣ ንእሳያስ ንዑ ስልጣን ተረከቡ እንተኢላኩም ከም ካልኣይ መገዲ ዓወትኩም ትፅብፅብዎ? የቐንየለይ። شكرا፣ የቐንየልና መዓሾ። ኦኬ፣ تفضل። መን ነይሩ يا حبيبي؟ صلاح أبو راي. صلاح أبو راي. تفضل صلاح. أحمد علي هيابو. ألو، السلام عليكم، مساء الخير. شكرا أمينو، وشكرا صلاح، وشكرا الأستاذ حبيبنا يوهانس. أنا عندي برضه سؤالين. هو زي ما قال، طبعا شعب تجراي بيتعذب، وشعب تجراي يموت، وشعب تجراي بيجوع، وشعب تجراي، أنا في هذا المكان وليوهانس أسملاش وقبل الحرب كنت أقول اللي عايز يحافظ على هذا الشعب يدين لويانة تجراي. هذا ويانة تجراي حتبيد شعب تجراي. هذه العصابة اللي تتكلم زي هي بشكل مش حرب، يشتموا هنا ويفتخروا ويتفاخروا. እንታይ ንፈልጥ ብጀካ ውግእ፣ እንተ ኤርትራ ኤተና ንሕና ክስታይ የብልናን፣ نحن حناخذ البحر الأحمر. قياداتهم وكوادرهم ويتكلموا بهذه الطريقة. أنا ليوهانس السؤال الأول، من المسؤول؟ من المسؤول؟ إريتريا ما عندها أي أطماع في تجراي، لا دايرة عديغرات، لا دايرة مكالي، لا يقول تجراي حقتنا. بالمقابل وياني تقول عايزين إريتريا. الحرب واضحة والاعتداء واضح. هنا يعادوا الأمحرو، هنا يعادوا الولقايت، هنا يعادوا العفر، هنا يعادوا الحكومة الإثيوبية، والحكومة الإثيوبية ترسل لهم وفود وترسل لهم شيوخ وترسل لهم قساوسة وترسل لهم بلاش الحرب، نعمل سلام، نعمل ما أدري إيش، يركعوا لهم ويسجدوا لهم وهم يضربوا الجبهة الشمالية ويبيدوها ويبدأوا يقصفوا إريتريا. من المسؤول من معاناة الشعب التجراوي يا أستاذ يوهانس أسملاش؟ من اللي قاعد يحاصر؟ وطلعوا 100-0، مباراة 100-0، طلعوا صفر. وإلى هذا اليوم لا عوتوا يوم، لا حنمشي وراهم، لا حنعمل معاهم، لا. من المسؤول لإبادة شعب تجراي؟ الكلام ده كنا نقول هنا قبل ما تبدأ الحرب، وأنا قلت لك الكلام ده يا أستاذ يوهانس، قلت لك الجماعة ديل حيبيدوا شعب تجراي، وإلى هذا اليوم حيبيدوها وما عندهم مستقبل. ده السؤال الأول أستاذ يوهانس، خليه يجاوبه. أنا شايف أستاذ يوهانس رجل سياسي محنك بالمناسبة، الراجل ده أنا بعرفه كويس، ورجل ذكي جدا جدا ويعرف السياسة من طول لعرض. بس أنا بعتقد، وسامحنا أستاذ يوهانس، أنت أعتقد كسرتوا السلم اللي طلعتوا بيه، حرقتوا الطريق اللي مشيتوا فيه، ما عندكم خيار، لازم تنتهوا كده، لأنه خياركم من أول خيار ويانا كان. يعني أنا بعتقد يا أستاذ يوهانس بأنه هذا الخيار اللي كان إجباري ما فيه عودة، ما في طريقة عودة، لابد خلاص أنتم يعني كأنه طريق انتحاري يشبه. أستاذ يوهانس، بضميرك المناضل، وأنت حاربت وناضلت وحررت في أريتريا وسجنت وعملت، حتى إذا أنتم الموجودين في الغرب عايشين بسلام، الناس اللي معاكم اللي هناك أرحموهم، اللي ماشيين معاكم مناضلين ولا جنود ولا شباب ولا كذا. مصير الجماعة ديل زي ما شايفين، أوباسانجو رجع، أوباسانجو إحنا سلام قبلنا له، ما عارف شنو بيقولوا، وعايزين سلام حتى يتوددوا الحكومة. وأبي أحمد ما يقدر، أبي أحمد قرار ما حقته، القرار بتاعت إريتريا، قرار بتاعت أمحرة، بتاعت عفر، بتاعت والقيت، ما على كيفهم الجماعة ديل. وياني كعنصر سياسي وجوده يتناقض مع وجود هذه كل المكونات، إريتريا وإثيوبيا والعفر وأمحر والقيت والحكومة الإثيوبية وهكذا. لابد من تغييرهم. إلى أين أنتم ذاهبين أستاذ يوهانس؟ وتحياتي وشكرا جزيلا. شكرا، شكرا جزيلا أستاذ صلاح أبو راي. أوكي، تفضل محمد علي. ولا ترجم قدم الأمين عشان الحق. لحظة بالله محمد. الأمين افتح المايك وكيبزحون يترجم من هي أبو حيترجم كلامه إن شاء الله، لأنه بيعرف تجرينيا وعربي. لكن أنا أقول الكلام ده سريع كده الآن. بيقول ما يخص الأخ معاشو اللي قالوا إيش هو. أخونا معاشو سؤال بيقول يا إخوانا، أنتوا لو أول حاجة، يقول مثلا، عن مواقف حقهم هو تكلم. ايوه، بيقول موقفكم انتوا ايش حيكون مثلا؟ يقول مثلا انتوا قاعدين تقولوا الموقف اللي اتخذتوه بما يخص اللي هو رحم السلام والديمقراطية، هناك موقف، الناس دي حددوا موقف محدد، هم قالوا نحن يعني على، يعني قالوا نحن اللي ما احنا الحين في فرصة ذهبية موجودة ونحن نستفيد منها باسرع ما يمكن، يجب ان نستفيد منها، اللي هو نخش عن طريق تجراي نغير هذا النظام. هذا الشيء اللي حددوه هم، اللي هو مجموعة رحم السلام وحراك رحم السلام والديمقراطية. فانت الكلام ده يعني الان انا قاعد اسمعه شيء مغاير. الكلام اللي قاعد اسمعه هنا، انت قاعد تقول، كررت وقلت نحن اي تغيير ياتي من بايادي اريتريا. هل الان، هل انتم مستعدين كتنظيم بعد تعلنوا هذا الموقف يكون واضح للعلن انه تقولوا يا اخي نحن التغيير اللي عاوزينه هو تغيير بالاسم شنو يعني؟ عن طريق اسم شنو؟ قبل كده انتم برضه قلتوا، قال له في 4 نوفمبر كنتوا قلتوا، اصدرتوا بيان وقلتوا نحن قبل كده كنا طريق سلمي، ولكن الان حددنا نكون طريق عسكري، عسكريا حنحل يعني. اعلنتوا الان، هل انتم مستعدين الان عشان تعلنوا موقف ده، الموقف الجديد اللي قاعد تقوله، قاعد اسمعه الان هنا؟ بيقول الشيء الثاني برضو، في حالة المسألة دي ما تحلت، المسألة دي التجراي دي ما انتصروا أو whatever، التغيير ده ما يتم عن طريق تجراي، هل هناك في إرهاصات بتاع الشغل موجودة بأكاديميين واتجاه قاعد تتحرك في أمريكا والصراع في المنطقة طبعا بشكل عام هو يعني حتى الأمريكان عاوزين ممكن لو في إمكانية يشيلوا السياس ده، يبعدوه كده، ياخدوه بقميصه ويشيلوه برضو. يعني هذه محاولات موجودة. في هذه المحاولات لو الأمريكان عرضوا لكم كلام من النوع ده، إنه هم، هل أنتم حتقبلوا كلام زي كده؟ ويا ريت برضو هذا الموقف تتضمن في بيان اللي تصدروه. أنا عاوز أترقب منكم بيان فيما يخص الموقف اللي سمعته اليوم، اللي هو قاعد تقول أنت أي تغيير موجود في إريتريا نحن موقفنا هو عن طريق، يكون عن طريق الإريتريين يعني. بعدين هنا الأخ أبو راي بيقول هنا، بيقول أنا واحد من الناس اللي هنا تكلمت في هذا الموقع وقبل الحرب، يعني من هو عدو شعب تجراي هو سوري، سوري، حقها. ايوه، الاخ ابو ራይ እንታይ ኢሉ? እቲ ጸላእቲ ናይ ህዝቢ ትግራይ ህወሓት ነፍሰይ ጸላእ ናይ ህዝቢ ትግራይ። ኣብዚ ቅድሚ ሕጂ ኣነ መጽኤ ተዛሪበ እየ፣ ኣብዚ መጽኤ ክዛረብ ኣብዚ ጉዳይ እዚ ተዛሪበሉ እየ። ንምንታይ ኩሉ ግዜ ኣብዚ ጸገማት ዘእትዎ ዘሎ፣ ኣብዚ እዚ ኣደራዕ ናይ ገበናት እተፈጸመ ኣብቲ ልዕሊ ህዝቢ ትግራይ መን እዮም ዘምጽኦ? ህወሓት እዮም ዘምጽእዎ። ስለዚ እሳቶም እዮም ተሓተትቲ፣ እሶም ክሕተቱ ኣለዎም። ኣብ ልዕሊ ህዝቢ ትግራይ ተገበረ፣ ዝወረደ ኣደራዕ ገበናት እሳቶም ክሕተቱ ኣለዎም። ንምንታይ ኣብዚ ዘብጽሖ ናይቲ ህወሓት መሽኑ ጥሙሕ ናይቲ ህወሓት እዩ ኣብዚ ዘብጽሖም ይብል ኣሎ። ስለዚ ኣብዚ ኣና ክብለ ዝደሊ እስኻ ከም ተቃላሳይ ይፈልጠካ እየ ሓውና ዮሃንስ፣ ምኩር ተቃላሳይ፣ ምጥኩር ፖለቲካዊ መሽሙ ኢኻ። ግን ኣብዚ ዝሪኦ ዘለኹ እቲ ስካላ ዝደየብካሎ ስካላ ዳርጋ ሴርካ ኢኻ ዝመስለኒ። ከምዚ ንስ ቅንጸላ እዩ ዝመስለኒ ዘሎ። እቲ ምትሕብባር ሕጂ ምስ ወያነ ጌርካ ምስ ህወሓት ዝበሃል ዘሎ ከምቲ ነፍሲ ቅንጸላ እየ ዝርእዮ። እንታይ እዩ ርእይቶ ካብዚ? ስለዚ ኣብዚ ክብሎ ዝደሊ፣ ኣብ ጥፋት እዩ ዘሎ። እዚ ህወሓት እዚ ንህዝቢ ትግራይ ኣብ ጥፋት፣ ንትግራይ እውን ኣብ ጥፋት እዩ እትዋ ዘሎ። ስለዚ እንተ ዳ ርኢናዮ እቲ ጉዳይ ኣብ ኢድ ትግራይ የለን ሕጂ። ዋላ እውን ኣበይ ኣብ ኢዱ የለን እቲ ጉዳይ ናይ ሰላም እውን ኣብ ኢዱ የለን። ኣብ ኢድ መን እዩ ዘሎ? እቲ ዝያዳ ዓቢ ኢድ ዘለዎም ከዓ ኤርትራ ዓባያ ኢድ ኣለዋ፣ ከምኡውን ኣምሓራ፣ ከምኡውን ወልቃይት ኣብኡ እዩ ዘሎ። ስለዚ ኩሉ ግዜ ህዝቢ ትግራይ እዚ ዘይምቅንዳዋት ኣብቲ ዝተረኸቦ ብሰላኦም ስለ ዝኾነ እቲ ዋና ተሓተቲ ናይዚ ጉዳይ እዚ እቲ ህዝቢ፣ ኣብ ህዝቢ ትግራይ ኣነ ይደናገጸሎ ይብል ቅድሚ ሕጂ ኢለ እየ። ግን ቀንዲ ጸላእቱ እሳቶም ህወሓት ባዕሎም እዮም። ኣብዚ እውን ዘብጽሕዎም ህወሓት እዮም። ሕጂ እውን ከውፅዎም ኣይክእሉን እዮም። ስለዚ እትገብሮ ዘለኻ ዘለኻ እዚ ናይ ምትሕባር ዝበሃል ዘሎ ኣነ ብወገነይ ከምዚ ነፍሲ ቅንፀላ ኮይኑ ይረኣየኒ ይብል ሓውና ኣቡራይ። بجاه الأمين عليك الله، الأولى أي عجبتني أنت يا أسقط. بالله عليك الله وضح بأن الجماعة ديل إنه الويا، معلش يا أمينو، هذا سؤال أنا ما أنت قاعد له اسمه حسي. لأنه الجماعة ديل يعني قصفوا إريتريا. إريتريا ما عندها مطامع في تجراي. ما في أي مطامع في تجراي. الحكومة الإثيوبية رسلوا وفود، رسلوا شيوخ، رسلوا وفود ويقولوا لهم ما تعملوا. يعني تعبوا منهم الأمحروا، العفر، الوالقايت. يا أخي الناس محاصرين نفسهم بنفسهم ومعادين شعوب الدنيا كلها. وهم اللي قاموا بسمين إز وعملوا. مين المسؤول من هذه المذابح اللي قاعد تحصل؟ ما هو شيء مؤذي جدا جدا، شعب مسكين يموت وشعب يتعب. مين المسؤول من هذا الشيء؟ ليش يقول والله حماق خون له، يعني حكومة الإرترية قاعد تعمل بطال، الحكومة مش المسؤول، من المسؤول عشان نتكلم فيما بعد ايش نعمل؟ ثانك يو. بعليك الله بترجم لي الكلام. ኣይዋ፣ ሕቲ እዚኣ ረሲዐያ ነይረ። ኦኬ፣ እቲ ምኽንያታት እንታይ ነይሩ? እቲ ተገበረ ኣብዚ ከይብፃሕ፣ እዚ ሓላፍነት፣ እዚ ኣብዚ ኩሉ ተበፂሐ ሓላፍነቱ ንህወሓት እዩ ዝስክሞ ዘሎ ሓውና ኣቡራይ። ግን ይብለ ዘሎ እንታይ ተገይሩ? ቅድሚ ሕጂ ኤርትራ እኳ ጥሙሕ የብላን። ኣብቲ መሬት ናይ ትግራይ ጥሙሕ የብላን፣ መስሙ የብላን። ስለዚ ከሉ ዝመፅእ ዘሎ ዋላ እውን ቅድሚ ሕጂ እውን ህዝቢ ወልቃይት ይኹን ብኣበ እውን ብዙሕ ብናይ ዝተፈላለየ ናይ ዘተ ኣገባባት ከዓ ጓስጓሳት ተኻይዱ ነይሩ። ግን እዚ ክዕወት ኣይከኣለን። ብዙሕ ተጋሲኡ ብሰላም ብሰላም እዚ ጉዳይ እዚ ኣብዚ ከይበፅሕ ብዙሕ እዩ ኣብዚ መስርሕ እዚ ብዙሕ ተኻይዱ ብሰላም ክፍታሕ። እንታይ ደኣ ኣብዚ ዝበፅሖ እቲ ኩነት እቲ ቀንዲ መሽሙ ኣብ ጥፍኣት ዝምፅእ ዘሎ ኣነ እውን ይደናገፅ እየ። ኣብቲ ልዕሊ ህዝቢ ትግራይ ተገበረ ገበናት፣ ኣደራዕ ገበናት ይደናገፀሉ እየ። ግን ኣብዚ ዘብፅሖ ዋና ተሓተቲ ኣነ ዝርእዮ ህወሓት ኢና ዋና ተሓተታይ ብዛዕባ እዚ ጉዳይ እዚ። ስለዚ ብዙሕ ፃዕርታት ተኸይዱ እዩ ብሰላም እዚ ጉዳይ እዚ ኣብ ከዘይብፃሕ። እንታይ ደኣ ኣብዚ ኣብፂሖሞ ኣብቲ ኣብ ኖርዝ ኢስት ዝነበረ ከምኡ ስጉምትታት እሳቶም ባዕሎም ወሲዶም እዚ ጉዳይ ኣብዚ ኣብ ምትፍናን ዘብፅሕዎ እሳቶም ስለ ዝኾኑ እሳቶም እዮም ዝሕተትሉ። ኣነ ብምድንጋፅ ደረጃ ኣነ ይዘናገፅ ምስ ናይ ትግራይ ይብል። እዚኣ ክብራ። Thank you. Thank you very much. Thank you. شكرا، شكرا. ኦኬ፣ ንመሓመድ ዓሊ ክህቦ ወላ በዝሓካ ኣሎ ዮሃንስ? I don't know. ሓፃር እያ፣ ሓፃር እያ። ኦኬ። ናተይ ሓፃር እያ። ደሓን፣ تفضل محمد علي. طيب. ኦኬ፣ ዋዳምነት ከመይ ኣምሲኹም? የቐንየልና ንዓኹም ነዞም ነዚ ግሩፕ ተካይዱ ዘለኹም። ንሓውና ዮሃንስ ብጣዕሚ ኣብቲ ዘምሰዮ ዕላላት ብጣዕሚ ፅቡቕ፣ ደስ ዘብል መልሲ ይህብ ፀኒሑ። እቲ ደስ ዘብል ከዓኒ ብዛዕባ ልኡላውነት ኤርትራ ዋላ ሓንቲ ኣብ ሕቶ ምልክት ዘይእቱ ሰብ ብምዃኑ ምስጋና ይግብኦ ማለት እዩ። እታ ሓንቲ ኣነ ክሓታ ዝደሊ ዘለኹ እንታይ ሕጂ፣ እቶም ምስኦም ተቆሪንካ ዘለኻ እዞም ፈልሲ ዝበሃል ግሩፕ ኣቑምኩም ዘለኹም፣ ንኣብነት ከምኒ ዮሴፍ ገብረሂወት እቶም ማስተር ማይንድ ናይ ኤርትራ ዘይኣምኑ ሰባት እዮም። ሕጂ ሲ እዚ ክልቲኡ ነገር ሲ ዝፃረር ኮይኑ ረኺበዮ። ከመይ ገይሩ ከተቃድዎ ትኽእል ምስዞም ሰባት እዚኣቶም ብሓንሳብ ክትሰርሕ? እዚኣ ምናልባት ብዙሓት ከምኡ ዝኣመሰለ ሕቶታት ቀሪቡ እዩ፣ ግን እዚኣ ንዓይ ሽወያ እንተመለስካለይ ደስ ዝብለኒ። ካልኣይ ነገር እቲ ብሓንሳብ ኮንካ ጥራሕ ኢኻ ኣብ ኤርትራ ሰላም ከተምፅእ ዝብል፣ እዚ ትኽክል፣ እሱ እዩ እቲ ትኽክል ከማን፣ እሱ ይኸውን ዘለዎ። እቲ ኤርትራዊ ብሓንሳብ ተኣኪቡ ክሰርሕ እንድሕር ኮይኑ እዚኦም ሰባት እዚኣቶም ዘይብሉ ድዩ ክኸውን ዋላ እሳቶም ዘለዎ እዮም? ምክንያቱ እሳቶም ብኤርትራ ዘይኣምኑ ሰባት እዮም። ዓባይ ትግራይ ወይ ትግራይ ትግርኝ ዝኣምኑ እዮም። ሕጂ ነዚኣቶም ሓዊስካ ድዩ እቲ ብሓባር ክስራሕ ዝድለ ዘሎ ዋላ እዚኣቶም ዘይብሉ እዩ? የቐንየለይ። ኣብዚኣ ንመታን ንብዙሕ እውን ከይንመላለሳ ኣብቲ መግለፂ ናቱ ዓንተቦይ ብንፁር ገይሩ ኣቐሚጥዎ። በብውልቀ ኮይኖም ብዙሕ ነገራት ይብሉ ነይሮም። ኣብዚ መጨረሻ ብፈልሲ ናይ ሰላም ገለ ኢሎም ዝተኣከብሉ እቲ ዘውፅእዎ ኣዋጅ ንፁር እዩ ነይሩ። ልኡላውነት ኤርትራ ዘይትንክፍ ካልእ ኩሉ እቲ ዝብልዎ ዝነበሩ ቅድሚ ሕጂ ዘይበልዎ ኣዋጅ እዩ ነይሩ። እንተ ደኣ ተመሊሶም ከምኡ ዓይነት ተመሳሳሊ ቃላት ወይ ከዓ ዘረባታት ክዝርግሑ እንተ ደኣ ኮይኖም ከዓኒ ከምቲ ቅድሚ ሕጂ ንቃወሞም ዝነበርና ክንቃወሞም ኢና ዝብል መግለፂ ሂቡ። ብዝያዳ ማለት ከይንመላለሳ መታን ነዛ ኣርእስቲ እዚኣ። ግን እንታይ ኣነ ሓንቲ ንእግሪ መንገደይ ክብለካ ዝደሊ፣ ተጋዳላይ ዮሃንስ፣ ንገለ ዕላማ ንክትበፅሕ ኣብ ዝተወሰነ ግዜ ናይ ሙራወቃ ዝበሃል ነገራት ኣሎ። ምክንያቱ እዞም ኣካላት እዚኣቶም እቲ ኩሉ ስክፍታታት ኣብዚ ንሰምዖ ዘለና መን እዮም፣ እንታይ ክገብሩ ፀኒሖም፣ እንታይ ባህርያቶምን ስርሖምን ኩሉ እቲ ኤርትራዊ ብግቡእ ገይሩ ዝፈልጦም ኣብዚ እዋን እዚ ወላ ሸፋፊኖም ጥዑም መዓር ዘለዎ ዘረባታት ይዛረቡ ደኣ እምበር ክሳብ ክንደይ ኢኻ ክትኣምኖም ትኽእል? ኣብኡ ዝተመርኮሰ እቲ ሕቶ ብዝያዳ እያ። ትኽክል። ترجم الأمين. افتح المايك. كان فعلا كلام كان مختصر. الأخ أحمد علي يقول أنت يعني الناس اللي نقول عليهم اللي قاعد تحاول تتعاون معاهم أو تحاول تشارك معاهم في العمل هم اللي هم مجموعة اللي هو حركة رحمة السلام والديمقراطية اللي هو على رأسها الأب الروحي لها يوسف جبرهوت. ويوسف جبرهوت معروف عنه هو إنسان كان ضد الاستقلال الإريتريا. فكيف حيكون يعني كيف يكون الشيء هذا إنه تعمل ناس عندهم آراء بالشكل هذا يعني؟ ولكن بيقول إنه برضو أنت يعني أعلنت، أنا سمعت كلام منك كلام كويس، إنه قلت إنه التغيير اللي أتي، الإجاباتك حقك كانت إجابات أنا يعني استحسنتها، لأنه بترى إنه التغيير اللي يأتي يكون بأيادي إريتريا، وأيضا يجب يكون في إجماع وكذا، ويمكن لو ما في إجماع ما حيكون في حل. هذا كله كلام طيب بيقول الأخ محمد علي. وبرضه أيضا يقول هل العمل المشترك اللي قاعد تقول عليه ولا تدعو له ده، هل هو بمشاركة هذه المجموعة، هو هذه المجموعة اللي ذكرناها؟ وأضاف وقال يعني اللي ذكرت اللي هي المجموعة اللي قبل كده، عارفين آرائها شنو، يعني في إنه آراء بما يخص القضية الإريترية بشكل عام، بما يخص تجراي تجرينيا وغيره يعني. ويمكن الأخ أمين وقال قبل كده الكلام ده، السؤال ده طرح فعلا، وهو قال يعني قال قبل كده هم اللي كانوا يطرحوه فرادا، اللي كانوا يطرحوه فرادا الآن هم كمجموعة عندما شكلوا هذه الحركة اللي هي يسموها رحمة السلام والديمقراطية، هذه الحركة قالوا إن هم يؤمنوا بالسيادة الإريترية يعني. ويمكن هذا اللي خلى إنه مثلا يقول في إجابته الأخ يوهانس سابقا قال إنه والله إحنا تعاملنا معاهم لأن على هذا الطرح الموجود، ولكن إذا رجعوا للكلام اللي كانوا يطرحوه في السوشيال ميديا فرادا قبل كده، إحنا حيكون عندنا أيضا موقف، يعني موقفنا واضح في هذه المسألة، بيقول تجاههم يعني. لأن قبل كده برضه إحنا كنا نتكلم ندافع عن الشيء ده في الماس ميديا يعني، كنا نتكلم فيه، والآن برضه لو رجعوا في موقفهم هذا أيضا إحنا كمان سوف نرجع معنا يعني كلام. عليه بيقول يمكن يكون يضيف السؤال الأمين، يقول إنه المسألة هي طبعا السؤال إجابة عليه قبل كده، لكن الشيء الجزئية اللي أحب يضيفه يقول أمين، يقول ليش إحنا ما في حاجة مراوغة اسمها حجز تحولنا زبلو متعصاف يعني. كم نتعصاف ريو حجون، يعني زي إنه مثلا هم الكلام اللي قاعد يطرحوه معناه يكون تكتيك يعني بمعنى آخر. هل لا تعتقد حيكون تكتيك عشان هم حيرجعوا في النهاية، لأنه قاعدين يستخدموا تكتيك عشان يصلوا لهدفهم؟ فإيش يعني للوصول للهدف يعني؟ فإيش رأيك في الحتة دي يعني؟ يعني إنه مثلا هذا قاعد يستخدموه كتكتيك يعني، هم في الوقت إن هم مثلا قاعد يقولوا للناس، لكن يعني فما رأيك في ذلك يعني؟ ما بعرف أمين، إيش رأيك؟ وصلت الفكرة؟ إيه، تقريبا هو كده، لأنه قد إيش إنه عنده ثقة في الموضوع هذا. يعني الناس للمراوغة ممكن تغير شكلها أو كلامها. በስ መብርሂ በስ ኣነ እንታይ እታ ኣብታ ብሕልፊ እታ ካልኣይቲ ምስዚኣቶም ሰባት ዘለዎ እንድሕሪ እቲ ሓባራዊ ስራሕ ክስራሕ እንድሕሪ ዝሕሰብ ዘሎ ኮይኑ ሲ ዳርጋ ብዙሕ ተቐባልነት ኣይክረክብን እዩ፣ ኣይክዕወትን እዩ ማለት እዩ እቲ ዝሕሰብ ዘሎ። ስለዚ እዚ ምናልባት ጠንቂ ይከውን ንሕና ብሓባር ክንሰርሕ ሓቲትና ግን ተቐባልነት ኣይረኸብናን ዝብል መመኽነይታ ምናልባት ክኸውን ዘይኽእል፣ ምክንያቱ እሱ እዩ እቲ ዝሕተተኒ ማለት እዩ። فعلا المواقف، فعلا يا ألا تعتقد أن وجود هؤلاء الناس، هو السؤال سأله قبل كده بس قاعد يستوضح هنا عشان يكون واضح برضو للإجابة، أنه بيقول يعني لو المشروع اللي قاعد يتكلم فيه نحن مع بعض بشكل مشترك نواجه، نجيب التغيير، إذا كان التغيير وجود هؤلاء الناس، ألم يكن وجودهم حيكون سبب لآخرين عشان ما يشاركوا، وبالتالي الإجماع اللي قاعدين نقول عليه ما حيكتمل؟ المطالبة اللي قاعد تطالبها أنت، بالتالي الإجماع اللي قاعد تطلبه، العمل المشترك ما حيكون كسبب، حيكون هم يعني سبب في وجودهم هم حيخلي الناس تاني تنفر من الإجماع، يعني بما معنى يعني. تفضل. شكرا الأمين. تفضل يا يوهانس. ኦኬ፣ ሽክራን። ብናይ ሓመድ ዓሊ ክጅምር፣ ዳርጋ መሊሽኩማ ስለ ዝኾንኩም ማለት እዩ። ብዙሕ ለበዋታት እውን ተላቢና እንዲና ማለት፣ ዝተባህለ ነገር ተዘይተደግመ ይሓይሽ። ዳሕራይ ገለገለ ቃላት ኣለዋ ቀልጢፈን ኣብ ስምምዕ ከብፅሓና ዘይክእላ። ንኣብነት ናይ ሓመድ ዓሊ ሕጅስ እዞም ምስኦም ተቆሪንካ ዘለኻ ፈልሲ ዲሞክራሲ ገለ ኢሉና። ኣነ ምስ ሰልፊ ዲሞክራሲ ኣይተቆረንኩ፣ ዋላ ዝኾነ ካልእ ኣጀክቲቭ እውን ክጥቀም ኣይደልን። በቃ እዞም ሰባት እዚኣቶም በበይኖም ዝነበሩ ብሓንሳእ ክሰርሑ መዲቦም፣ ኣብቲ ዝሰርሕዎ ዘውፅዎ ዕላዊ መግለፂ ከዓ ከምቲ ኣቐዲመ ዝበልክዎ ነቲ ቅድም በበይኖም ዝብልዎ ዝነበሩ፣ ዋላ በዓል የሴፍ ገብረሂወት ዝብልዎ ዝነበሩ ንዑ ደንፀባርቕ ኣይነበረን እቲ ብሓባር ዝበልዎ። ስለዚ ነቲ ናይ ሓባር መርገፆም ደጊፍና ኣለና። እንተ ደኣ ናብቲ ቀደም ዝበልዎ በበይኖም ዝብልዎ ዝነበሩ ነገራት እንድሕር ተመሊሶም ከዓ ናይ ቃልሲ ጉዳይ እዩ። ደሓር ንኩሉ ሻዕ ተኣምኖ ሰብ የለን ኣብ ፖለቲካ። ሎም እንድሕር ተጋጊ ነታ ጌጋ ትነቅፍ፣ ተመዓራሪ እንድሕር ተመሊሱ ከዓ ኣገናዕ ትብሎ፣ ትድግፎ። ስለዚ ቅድሚ ሕጂ ብዙሕ ፅሒፍና ኢና፣ ብዙሕ ተዛሪብና ኢና። ኣብ ልዕሊ ጀጋኑ ኤርትራውያን ስውኣት ዝገብርዎ ዝነበሩ ዘየድሊ ቃላት፣ ዘየድሊ መግለፂታት ተቃዊምና ብዙሕ ፅሒፍና ኢና። ኢንፋክት ካባና ንላዕሊ ዝፀሓፈ ኣሎ ኢለ እውን ኣይርእን። ኣብ ዝተፈላለየ መድረክ ሰሚናራት ተዛሪብና ኢና። ሕጂ ናብቲ ሜይንስትሪም ፖለቲክስ ናይ ኤርትራ ክምለሱ ከለዉ ንድግፎም፣ እንደገና ናብቲ ዝነበርዎ እንድሕር ከይዶም ከዓ ንነቕፎም። እሱ እዩ ናይ ቃልሲ ባህርያት እዩ እምበር ንዘለኣለም ንኣምኖ ሰብ የብልና። በታ ሒዝዋ ዘሎ መርገፅ እንተስ ክንኣምኖ እንተስ ዘይክንኣምኖ በታ ሒዝዎ ዘሎ መርገፅ ጥራሕ ሳይ ተብለን። ንታክቲክ ድዩ እዚ ዝገብርዎ ዘሎ ወይ ናይ ታክቲክ ተኾነ እንታይ ንፈልጥ ንዝብል ነገር ንሕና ናይ ውሽጦም ቀዲድና ንፈልጦ ነገር የለን። ታክቲክ እንተኮይኑ እሞ ፅባሕ ንግሆ እንተ ደኣ ናብ ገረቦም ዝምለሱ እንተ ደኣ ኮይኖም ብኣ ደረጃ ከዓ ንነቕፎም ንቃለሶም። ስለዚ ኣብ ቃልሲ ከም ዘለና መጠን በብእዋኑ ፈተውቲ ከም እነጥሪ ፈሊጥና ፅባሕ ኣንፃርና ዝነበረ ወይ ኣብ ግጉይ ኣረኣእያ እዩ ዘሎ እዩ ነይሩ ኢልና ዝረኣናዮ ሰብ ሎሚ ናብ ቅኑዕ መንገዲ ክምለስ ከሎ ከነተባብዖ እዩ ዝግባኣና። ትማሊ ከምዚ ትብል ነርካ፣ ሕጂ ንስለ ታክቲካ ከምዚ ኢልካ ርእይቶ ቀይርካ ዝበሃል ነገር ቅኑዕ ኣይከውንን ኣብ ቃልሲ። ኣብ ቅኑዕ መርገፅ ክመፅእ ከሎ ሰብ ከተተባብዖ ጥራሕ እዩ ዘለካ። ናብ ጉጉይ ከይምለስ ዝከኣለካ ዘበለ ክትፅዕርን ክትቃለስን እዩ ዝግባኣካ እምበር ትማሊ ከምዚ ነርካ ኢሉ ከምኡ እንተኮይኑ እሞ እቶም ዘለና ጥራሕ ኢና ተቃለስቲ ኮይንና ንቐፅል እምበር ካልእ ዝያዳ ፈተውቲ ኣይንውስኽን ኢና ማለት እኮ እዩ። ብኻልእ ኣዘራርባ እዞም ኣብ ደንበ ተቃውሞ ዘለና ሰባት ጥራሕ ሒዝና እኮ ኣብ ኤርትራ ሰላም ከነምፅእ ኣይንኽእል ኢና። እዚ ኩሉ ንህግደፍ ዝኣምን ዘሎ ኣብዚ ደንበ ተቃውሞ ሒዝዎ ዘሎ ፍትሓዊ ቃልሲ ክኣምን እንተጌርና ጥራሕ ኢና ወይ መብዛሕትኡ ናባና ክመፅእ እንተኽኢሉ ጥራሕ እዩ ክንዕወት ንኽእል እምበር እዞም ሕጂ ብደንበ ተቃውሞ ዘለና ጥራሕ እኮ ኣብ ኤርትራ ለውጢ ክነምፅእ ኢልካ ዝሕሰብ ነገር ኣይከውንን። ግን በብቁሩብ በዚ ፕሮፓጋንዳ ናይ ህግደፍ ሰኺሩ ዝነበረ ህዝቢ በብእዋኑ ብእንገብሮ ኣስተምህሮ ናብ ቅኑዕ ፍትሓዊ ቃልሲ ክመፅእ እንተጌርና ጥራሕ ኢና ክንዕወት ንኽእል። እዚ ከዓ ብሽም ኣብ ውሽጢ ዓዲ ዘለዉ ጥራሕ ዘይኮነስ እንኮላይ ኣብ ደገ ዘለዉ እውን ዝተፈላለዩ ጉጉይ ኣረኣእያ ክህልዎም ዝኽእል ብቃልስና ናብቲ ሜይንስትሪም ፖለቲክስ ናይ ኤርትራ እናመፁ እንድሕር ከይዶም ብኡ ደረጃ ከነተባብዖም እዩ ዝግባኣና። ኣብዚኣ ብዙሕ ግዜ ወዲአ ኣለኹ። ካብኡ ንላዕሊ ስታይ ክገብር ኣይክእልኒ። ኣብታ ናይ ሓው ኣቡራይ፣ ኣነ ዮሃንስ ክመፅእ እዩ እንዳበሉ ወደ እንታይ ኮይኑ ኣቡራይ ደንጉዩ እንዳበልኩ እየ ፀኒሐ። ደንጉዩ ከም ዝኣተወ ርእየ ኣለኹ። ብዙሕ ካብቲ ዝበሎ ኣብቲ መግለፂ ሂበ ስለ ዝኾንኩ፣ ኣብ ፌስቡክ ሰምዓካ ነይረ ዮሃንስ ሓወይ። ናፊቐካ ስለ ዘለኹ ፅበየካ ነይረ ክትመፅእ። ስለዚ anyway፣ ኣነ እንታይ በሃላይ ኣብዚ ጉዳይ እዚ፣ ንሓበሬታኹም፣ ኣብቲ መግለፂ እንታይ እንዳበልኩ መፅየ፣ ኣብ ኢትዮጵያ ብሓፈሽኡ፣ ኣብ ትግራይ ከዓ ብፍላይ ወሪዱ ዘሎ ኩነት፣ ጌጋታት ናይ TPLF ዓብዪ ኢድ ነይርዎ እዩ እናበልኩ ደጋጊመ ክገልፅ ፀኒሐ። ግን ከዓ ክሳዕ ብታንክታት ጌርካ ንትግራይን ንህዝቢ ትግራይን ክሳዕ ምጭፍጫፍ ዘብፅሕ ጌጋ ነይሩ ዝብል እንተ ደኣ ሃልዩ ግን ጉጉይ እዩ። ኣነ ኣብዚኣ እየ ደይሰማማዕ። ዝኾነ ፖለቲካዊ ፍልልይ ክህሉ ይኽእል። ዝኾነ ነዚ ኣብ ኢትዮጵያ ዝተገብረ ዝያዳ TPLF ጥራሕ ዝዓብለሎ መንግስቲ ናይ ምፍጣር ጉዳይ በብእዋኑ ዝተፈላለዩ ክፍሊ ናይ ሕብረተሰብ ናይ ኢትዮጵያ ኣብ ልዕሊ TPLF ዘሕድርዎ ዝነበሩ ቅሬታታት እንዳዓበየ፣ እንዳዓበየ፣ እንዳዓበየ ከይዱ ኣብ ክዕረቐሉ ዘይክእል ደረጃ ከም ዝበፅሐ ዓብዪ እጃም ጌጋ ናይ TPLF ከም ዝነበረ ይኣምን እየ። እዚ ጌጋ እዚ ብታንክታት ጌርካ ጥራሕ እዩ ዝፍታሕ ነይሩ ንዝብል ግን ኣይሰማማዕሉን እየ ብፍፁም። ድሓር እሶም ጌጋኦም ፈሊጦም ኣብታ ትግራዮም እዮም ክስታይ ኮይኖም ነይሮም፣ ተዓፅዮም ነይሮም። ንሙሉእ ኢትዮጵያ ክፀሉ፣ ብኣሉታ ክፀሉ ዝኽእል ተራ ኣይነበሮምን ድሕሪ ናይ ኣብይ ኣሕመድ። ኣብይ ኣሕመድ ብሰላማዊ መንገዲ ክፈትሕ ይኽእል ነይሩ እዩ። ካብ ነቲ ኣብ ሰሜን እዚ ዝነበረ ካልእ ኮንስፒረሲ ፈጢርካ ንመራሕቲ ናይ TPLF ኣብ ትሕቲ ቁፅፅር ንምእታው ካብ ዝግበር ዝነበረ ፈተነታት ንኩሉ እቲ ነገር ከምታ መጀመርያ ከይዱ ናብ መቐለ ኣትዩ ንኩሎም ዘለውን ዝሓለፉን መራሕቲ ናይ TPLF እዚ ዘይበሃል ናእዳ ንኢዱ ንህዝቢ ናይ ትግራይ ከዓ ሞቶር ናይ ኢትዮጵያ ኢኻ እናበለ ህዝቢ ትግራይ ብምሉእ ዘጣቕዓሉ ዝነበረ ብኸምኣ ክትቅፅል ትኽእል ነይራ እያ። ታንክታት ኣምሪሕካ ናብ ትግራይ ንመሪሕነቱን ንህዝቡን ክሳዕ ምጥቃዕ ዘብፅሕ ጌጋታት ገይሮም ነይሮም TPLF ግን ኣይብልን። ብዙሕ ጌጋ ገይሮም ነይሮም፣ ክሳብ ታንክታት ዘብፅሕ ግን ጌጋታት ገይሮም ዝብል እምነት የብለይን። ዳሕራይ ንሕና ከምዚ እንቃቑሖ ኣብ ሓንቲ ባስኬት ኣይትግበረን እንቃቑሖኻ ዝብል ነገር ኣሎ። ንሕና ናብ ዕድልናን ኩሉ ቀልብናን ኣብ ምስ TDF ወይ ከዓ TPLF፣ TPLF እንተ ደኣ ተዓዊቶም ንዕወት፣ ተዘይተዓዊቶም ንወድቕ ዝብል እምነት ነይሩና ኣይፈልጥን። ኣብ መእተዊ ዘረባይ እንታይ ኢለ እየ? ንሕና ቃልሲ ቅድሚ ወያነ ኢና ጀሚርና። ወያነ ዝበሃል ውድብ ኣሎ ንዓና ክሕግዘና ዝኽእል ኢልና ቃልሲ ዝጀመርናዮ ነገር የለን። ዝኾነ ኣካል ክሕግዘና እንተመፂኡ መርሓባ ንብል። ክገርመኩም፣ ወል ቅድሚ ሕጂ ዘይበልክዎ ነገር እየ ክሕብረኩም ኣብዚ። ኣብ መጀመርያ 80ታት ሲ፣ ወይ ሕጂ እንኮላይ ናይ ሕቶ መልስን ጥራሕ ኣይኮነ፣ ቁሩብ ናይ ዕላል እውን እንዳተወሰኸ ክኸይድ እዩ። ድሕሪ ፍርቂ ለይቲ ከምኡ እዩ ዝግበር ኣብዚ ገዛ መስለኒ። ስለዚ እቶም ድቃስ ዘይወስደኩም ቀልጢፍኩም ጥራሕ እንዲኹም ትተርፉ። ንሱዳን ተደፊእና ምስ ኣተና ካብ ጀብሃ ማለት እዩ። ኣቐዲምና በጃኹም ሜዳ ኤርትራ ብሒትኩሞ ኣለኹም እሞ ንሕና ከዓ እቲ ናይ ቃልሲ ሸውሃትና ኣይተወድአን፣ ንውሽጢ ሜዳ ኣቲና ክንቃለስ ተፍቅዱልና ዶ ኢልና ዘተ ዝገበርና ምስ ህዝባዊ ግንባር እዩ ነይሩ። ህዝባዊ ግንባር ከዓ ኣብታ ዘተ ክንሰማማዕ ኣይከኣልናን። መጀመርያ እኳ ብድፍረት ወያኔ ዝበሃል ነገር ምሳና ኣይነበረን እዮም ኢሎምና። ድሕሪኡ እዚ ኩሉ ክነውሓካ እዩ ኣልኣሚን። ስቕ ኢልና ዶ ሕካያ ጌርና ክንከዳ እዚኣ? ኦኬ፣ ቀጽል። ኣብዚኣ ተዝየ ዳሕራይ ተዛረብ በል። እዛ ሕክያ ዳሓር በላ ኢኻ። ሕጂ ኣዝየ ክውድእ ቅድሚ ሕጂ ተባህለ። ብዙሕ ኣይኮነን፣ ምናልባት ኣይትራይ ከብሎ ያኒ። ኦኬ። ኣበይ ጠጢና ወላ ኣበይ ሕራት ማለት እታ ባዕልኹም ተመሊስኩም ኢኹም እዚኣ፣ ኦኬ፣ ኦኬ፣ ኦራይት። أيوة، بما يخص الدخول بتاعت، طبعا الإجابة دي قبل كده أنتوا جاوبت عليها، أو هو يمكن جاوب عليها في حديثه قبل كده، بيقول ما يخص البتاع، إحنا ما عندنا قناعة، أعتقد بيقول إحنا ما عندنا قناعة إنه هناك في يعني إيمان دائم يعني. المهم هذا بما يخص البتاع يعني. لكن بيقول إحنا بما يخص الكلمات اللي استخدمت، يمكن يقول هو، يعني أنا ما أحبذ بعض الكلمات اللي هي قال إحنا ما رابطين نفسنا بوياني ولا أي جهة يعني. الحتة دي يمكن أنا بعد استخدام بعض الكلمات ما أستسيغها كثير، بيقول هي. لكن أنا أحب أقول إحنا في السياسة ما في عدو دائم أو صديق دائم، وعليه إحنا على حسب المواقف إحنا يكون مواقفنا برضو تكون تتغير يعني. وبالتالي الناس هؤلاء زي ما ذكرت قبل كده مواقفهم فعلا، ناس رحم الديمقراطية والسلام، وكأفراد يعني كان مواقفهم ضد إريتريا أو كان زي ما يقول متطرفة، ولكن الآن هم جو في اتجاه العام، الخط العام أجوا وهم يأيدوا يعني السيادة الإريترية، وبالتالي يمكن موقفنا من هناك. وإحنا نرى إنه يكون في أشياء إيجابية تظهر بالشكل ده يجب أن إحنا نشجعها، ومن هذا الباب هو إحنا اللي تكلمنا فيه. ولكن إحنا الآن أيضا ما نقدر نضمن يعني حتى ما يقال عن التكتيك اللي قاعد يعملوه هذا، إحنا ما دخلنا في قلبهم داخلهم وإيش، هل هو تكتيك أم ما تكتيك يعني. لكن إحنا كل ما نراه الآن الشيء الإيجابي نشجعه، وبكرة لو في ظهر منهم شيء برضه أيضا المقاومة حتكون يعني، حنقاوم زي ما قبل كده إحنا في الفيسبوك، إحنا دائما في الماس ميديا، في وسائل التواصل الاجتماعي كنا نتكلم، وما في حد أكتر اتكلم، أدنا ذاته اتكلم، ما في حد أنا نقدر نقول نحن اتكلمنا في هذا الموضوع بشكل يعني كثير يعني يقول يعني. وعليه احنا دائما احنا نرى انه نكسب اصدقاء جداد، لانه النضال الموجود ده ما لو الناس كلها ما ناضلت مع بعض كمقاومه ما حنقدر تغييرها. حتى الناس اللي الان موجودين، اللي يقولوا اللي قاعدين يتعاونوا مع او يتعاطفوا مع جبهه مع هدف، هؤلاء الناس ايضا نكسبهم. اذا عاوزين حنغير لازم نكسب كده. وايضا الداخل هذا كله مترابط. هو اذا عاوزين نغير يجب ان يكون هناك في كل الاشياء هذه تجي مع بعض، يعني ناس تشتغل مع بعض، وبالتالي احنا دائما ناخذ اي خطوه ايجابيه نحاول بالمقابل نشجعها وكده يعني. يمكن تكون دخلت متاخر، انا في مداخلتي قال في حديثي في الاول اتكلمت يعني مثلا الاخطاء اللي ارتكبت هي كلها اعترفوا بها يعني، هم مثلا ذكرت في حديثي، ويمكن هوهات له دور كبير في الاشياء اللي حصلت في الاخطاء اللي ارتكبت، وهم، انا قلت الكلام ده في مداخلتي، ولكن هذا كان لا يستدعي ولا يتطلب أن يكون في هناك دخول بدبابات واستهداف الشعب تجراي يعني وقيادات تجراي بهذا الشكل. أنا معاك، بيقول أنه قال الموضوع ده كان ممكن بشكل آخر، كان ممكن يحل بشكل سلمي، ولكن أنه الموضوع ما كان يستدعي أيا كان، الموضوع كان ما يستدعي أن هم يكون في دخول بدبابات مثلا واستهداف شعب تجراي وقيادات تجراي بشكل عام. وبالتالي من حركة اللي قاموا بها بتاعت في شمال اثيوبيا، الجبهة الشمالية، كان يتطلب ذلك، لأنه إذا لم تكن الحركة هذه كان حيكون وضع أسوأ. لو ما قام بهذه الحركة هوهات كان حيكون وضع أسوأ. وبالتالي التجراي هم ذاتهم رأوا نفسهم يعني، التجراي بعد مجيء أبو أحمد، ما قبله كان عندهم أخطائهم ودورهم وكبير يعني ما في شك، لكن بعد كده ما عندهم دور في ما يحدث في ربع اثيوبيا بعد كده. لما جاء أبي أحمد، هو أبو أحمد مسؤول منهم، لأنهم هم تقوقعوا في منطقتهم ورجعوا في منطقتهم، في تجراي مثلا، وبالتالي ما كان يتطلب ما من خطوات اللي اتخذها البتاع، وبالتالي هم كان ممكن رد فعلهم كان كمان أرضه بنفس الشكل. إذا ما كانت عملوا رد فعل بهذا الشكل، إنه كان حيكون أسوأ من كده. يمكن ذكر الكلام ده قبل كده برضو، يقول يعني، وعليه يقول في السياسة ما في شيء دائم، دائما صديق دائم أو عدو دائم، الناس تكون في دائما تحالفات تتغير، البتاع تتغير يعني بشكل عام بما معنى كده. المهم، وبقعد يحكي لنا في بداية الثمانينات إنه هو، يعني حقول لكم قصة، بيقول الوقت طبعا بقى الآن متأخر والناس بقى حنخش في حكايات، والحكاية اللي أحب أحكيها، في الثمانينات بعد دخول الجبهة، هم في الأول حاولنا إحنا مع الجبهة الشعبية نقعد وعاوزين، يقولنا لهم إحنا والله لسه عندنا، عاوزين نناضل، يعني عندنا أيضا، يعني عندنا الروح النضالية لا زالت موجودة، الروح النضالية، وعاوزين نناضل ونقاوم يعني. وبالتالي قعدنا معاهم، وفي الحديث إحنا حتى في الأول، أبوا يعترفوا إنه تجراي دخلت معاهم، ولكن ما قدرنا نتفاهم، وللحديث بقية. تفضل. أوكي، شكرا. أوكي، ኣብታ ክስታይ ከይኣተኹ ደሓን ኩለን ናይ መዓሾ ቁሩብ ክተናኸፈን እየ እሞ፣ ሓደ ኣብቲ መግለፂታትኩም ወይ ዕላማታትኩም እታ ሕካያ ናትካ ኣድላይ መስለኒ ዮሃንስ ምበልካያ ነርካ ያሬት። እዚኣ ናይ ሱዳን እስከ በላ። እወ፣ እወ፣ ክብላ እየ፣ እሳ እንድያ ተሓካያ። ኦኬ። ኣብቲአን ክኣትወ ኢለ እየ ቅድም እተን ሕፅር ሕፅር ዝበላ መልስታት። ንሕና ዝቕየር መግለፂ ይብልና፣ ኮንሲስተንት ዝኾነ መግለፂ ኢና ክሳብ ሕጂ ክነብል ፀኒሕና። ቀዳማይ ነገር፣ I think misinformation ወይ disinformation ክኸውን ይኽእል እዩ። ኣብቲ መግለፂ ናተይ ዝሃብክዎ እቲ ወረቐት እውን ኣብ ቅድመይ ስለ ዘሎ እቶም ናይ ፈልሲ ዲሞክራሲ ዝብል ናይ ሓባር መግለፂኦም ከውፅኡ ከለዉ ዝሃብክዎ መግለፂ ሕፅር ኣቢለ ክስታይ ክብላ። እታ ኣነ ዝበልክዋ እዚ ጌርኩሞ ዘለኹም ምጥርናፍ ኣብ ዕላማታቱ ምስቲ ኤርትራዊ ስሙር ሃገራዊ ግንባር ንምዕዋቱ ዝቃለሰሉ ዘሎ ዕላማታት ዝሳነ እዩ። ኣብ ህዝብን ሃገርን ኤርትራ ሓድነቱን ምእማን፣ ስርዓት ህግደፍ ከም ጸላኢኻ ፈሊጥካ ንምእላይ ምቅላስ፣ ዕጥቃዊ ቃልሲ ከም መማረፂ ናይ ቃልሲ ምውሳድ፣ ግዜያዊ መሰጋገሪ መስሪትካ ስልጣን ናብ ህዝቢ ምርካብ፣ ኣብዚ ጽንኩር እዋን ከዓ ምስ ኩሎም ጎረባብቲ ሃገራት ብፍላይ ከዓ ምስ ህዝቢ ትግራይ መሪሕነቱን ሓቢርካ ምስራሕ ዝብሉ ኩሎም ናይ ሓባር ነጥብታትና እዮም። ከምኡ ኢሎም ስለ ዝኣወጁ ማለት እዩ። እዚኣ የለ እምበር ሎሚ እታ ወርቃዊት ዕድልና፣ ከምታ ኩላ ዝበልካያ መዓሾ፣ ኣነ ኣይበልኩም። ተመሊስኩም ኣብቲ ሚድያ ወፂኡ ስለ ዘሎ እንተረኣኹሞ ፅቡቅ እዩ። እቲ ኣነ ዝሃብኮ መግለፂ እታ ወረቐት ከዓ እናሃለ ኣብ ቅድመ እያ ዘላ ማለት እዩ። ስለዚ ንሕና ንህቦ ዝተቐየረ መግለፂ የለን። ዋላ ናይ 4 ኖቨምበር መግለፂና እውን ነዚ ሕጂ ክብሎ ዝፀናሕኩ መግለፂ ዝፃረር ኣይኮነን። ኩሉ ግዜ ኤርትራዊ ጉዳይ ብኤርትራውያን ክፍታሕ ኣለዎ ንብል። ካብ ክንረኽቦ ንኽእል ሓገዛት ካብ ጎረባብትና ይኹን ካብ ርሑቕ ክመፅእ ዝኽእል ሓገዛት እውን ንቕበል ኢና። ኣሜሪካ ብኳሌትኡ ወጢጦም ዘውፅኦ እንተኮይኑ ካብቲ ስርዓት እንታይ ምበልኩም እንተኮይኑ መቸስ እቲ ስርዓት ባዕሉ ክከላኸሎም ንዘይክእል ሓያላን ሃገራት ንሕና ብሓይሊ ክንከላኸሎ ንኽእል ኣይኮነን። ብፖለቲካ ግን ንጉዳይና ብጉዳይና ጥራሕ ክንፈትሖ ንምፍትሑ ዘኽእል ሓገዛት ግን ሃቡና ኢልና ደኣ ንማጎት እምበር ንዑ ወጢጥኩም ኣውፅልና ዝብል ነገር ፅባሕ ንግሆ እውን ዝኾነ ካባና ኣብዞም ኣብ ደንበ ተቃውሞ ዘለና እንተ ደኣ እቲ ቦታ ሒዝዎ ብኸምኡ ብኳሌቱ ተወጢጡ እኮ እዩ ክወፅእ። ምክንያቱ ከምኡ ኢና ንኣምን ማለት እዩ። ግን ንሕና እዚ ጌጋ እዩ። ዝኾነ ይኹን ሃገራዊ ለውጢ ብደቂ ሃገር ጥራሕ ክመፅእ ኣሎ ዝብል እምነት እዩ ዘለና። ንዕኡ ንምግባር ዝኾነ ሓገዝ ክህበና ዝኽእል ኣካል ግን ተቐበልቲ ኢና ንብል ዘለና። ስለዚ ዝቕየር መግለፂ የብልናን፣ ኮንሲስተንት ኢና ዘለና ክሳብ ሕጂ። ኣብ ሕጂ ብታ ናይ ሕካያ ከኣትየ፣ ድሕሪ እቲ ምስ ህዝባዊ ግንባር ዘተ ምስ ገበርና፣ እዚ ሌት 81 ማለት እዩ፣ ኤርሊ 82፣ ከምዚ ዝብለኩም ዘለኹ፣ ወያኔ ዝበሃል ነገር ምሳና ኣይነበረን እዮም ኢሎም። ኣቱም ሰባት ካብ ጫፍ ናይ ደንከል ክሳዕ ጫፍ ናይ ሳሕልን ባርካን እኮ ኢኹም ብሓባር እንዳኾንኩም፣ ብሓባር ኮንኩም እንዳወጋእኹምና መፂኹም። ንስኹም ዋላ እንተኸሓድኩም ንሕና እቶም ዝተዋጋእና እኮ ኣይንኽሕድን ኢና፣ ኣይክንርሳዕ ኣይንኽእል ኢና ኢልና ኢና ንማጎቶም ነርና። በሉ ደሓን እዚ ክትዕ፣ እዚ ዘተ ኣብ ውሽጢ ሜዳ ንቐፅሎ ኢሎም። ንሕና ከዓ ብገርህና ማለት እዩ፣ ነተን ኣብ ጋሽ ዝነበራ ገለገለ ኣሃዱታትና ንዐን ክመርሑ ተባሂሎም ዝተለኣኹ ካብ ሱዳን ነይሮም ሰለስተ ብፆት፣ ካብኦም ሓደ ጥራሕ ብሂወት ዘሎ፣ እቶም ክልተ ስውኣት እዮም። ከይዶም ነቶም ሰለስተ መሪሕነት ኢልና ዝለኣኽናዮም፣ ንዑ መሪሕነትና ንዘተ ዕድመኩም ኣሎ፣ ፀዊዕኩም ኣሎ ኢሎም ንሰለስቲኦም ንሳሕል ወሲዶም ኣሲሮሞም። ነተን ኣሃዱታት ብክልተ ጋንታታት እየን ነይረን፣ ኣዘንጊዖም መላስ ኣውያት ዘይብለን ኩናት ከፊቶም፣ ዝስዋእ ስዋእ፣ ገሊኡ ቆሲሉ፣ ገሊኡ ከዓ ሃዲሙ። ብጣዕሚ ውሕድ እዩ እቲ ዝሃደመ፣ ንሱዳን ኣትዮም ማለት እዩ። ከምዚ ኢሎም እቲ ድሕሪ ጀብሃ ምእታዋ ቁሩብ ጀሚርናዮ ነበርና ምንቅስቃስ ኣብ ጋሽ ባርካ ብከምዚ ዓይነት መንገዲ ተቐንፂሉ ማለት እዩ። ብድሕሪኡ እንደገና ናብ ዳግማይ ስደት ኮይኑ ገሊኡ ኣሜሪካ፣ ገሊኡ ኤሮጳ፣ ገሊኡ ማእከላይ ምብራቕ እንዳተሰደደ ከይዱ። ሽዑ እዚ ዝብለኩም ዘለኹ ደምሓኤ እናተባሃልና ከለና ማለት እዩ። ብድሕሪኡ ኣብቲ መፋርቕ ናይ 80ታት፣ ኦፍኮርስ ምስ ኩለን ዘይተዛተናየን ውድባት ኣይነበራን ሽዑ፣ ግን ከዓ ኣብ ሓድነት ዘብፅሐ ዘተ ኣይነበረን። ግን ክሳብ ሽዑ እቲ ናይ ቃልሲ ሸውሃትና ገና ዘይተወድአ ስለ ዝነበረ ንወያነ ሽዑ ኢና ረኺብናዮም። ንሕና ህዝባዊ ግንባር ከእትወና ኣይከኣለን ንሜዳ፣ ስለዚ ብትግራይ ኮይንና ክንቃለስ ተፍቅዱልና ዶ ኢልናዮም። ንሶም ከዓ ድሕሪ ክንደይ ዘተ ሕራይ ኢሎምና። ኣብ ትግራይ ኣቲና ግን ምሳኹም ፍልልይ ስለ ዘለና ኣብቲ ዘተ ማለት እዩ፣ እሱ ከዓ ምስ ህዝባዊ ግንባር ኮንኩም ንጀብሃ ምውቃዕ ስትራቴጂካዊ ጌጋ እዩ፣ ኣብ ጉዳይ ሃገርና ምትእትታው እዩ፣ ግጉይ እዩ ዝብል መርገፂ እዩ ዘለና። ንስኹም ከዓ ነዚ ኣይተቐበልኩምናን። ምክንያቱ ነብስና ኢና ንከላኸል ነርና እምበር ንጀብሃ ከነጥፍኣ መደብ ኣይነበረናን ኢኹም ትብሉ ዘለኹም። ስለዚ ኣብ ዓድኹም ኣቲና፣ ኣብ ትግራይ ኣቲና፣ እዛ መርገፂ እዚኣ ሒዝና ክንንቀሳቐስ ተፍቅዱልና ዲኹም ኢልና። ሕራይ ኢሎም። ምስ ኣተና በቲ መዓስከር ናይ ሰንትራል ኮሚቴ ናቶም ኢና ጀሚርና። ኣብኡ ድሕሪ ነዊሕ ክትዕ ኣብ መጨረሻ ስዉእ ገርጊስ ሽዑ ናይ ፖለቲካ ሓላፊ ናትና እዩ ነይሩ። እንታይ ኢሉ ደምዲምዋ? ህዝባዊ ግንባር ንጀብሃ ንምጥፋእ ስትራቴጂካዊ ዕላማ እዩ ነይሩ። ንስኹም ናይ ነብሰ ምክልኻል ናይ ታክቲክ ጉዳይ ነይሩ ትብሉ ኣለኹም። ዘይሩ ዘይሩ እቲ ኣብ መጨረሻ ዝኾነ እቲ ስትራቴጂ ናይ ህዝባዊ ግንባር እዩ ተዓዊቱ። ስለዚ ናትኩም ታክቲክ ንናይ ህዝባዊ ግንባር ስትራቴጂ ተገዛኢ እዩ ነይሩ። ስለዚ ፈቲና ፀሊእና ናይ ህዝባዊ ግንባር ስትራቴጂ ንጀብሃ ምጥፋእ ካብ ተዓወተ ንስኹም ኣብ ምጥፋእ ናይ ጀብሃ ተሓተትቲ ኢኹም፣ ንስኹም እውን ተሓተትቲ ኢኹም ዝብል መርገፂ ኢና። እታ ናይ መጨረሻ ብናይ ከም ዝብለኩም ዘለኹ ስዉእ ገርጊስ ሃብተ ዝሃባ ተደምዲማ ክሳብ ሕጂ ከም ፍልልይና ተቐሚጣ ዘላ ማለት እዩ። ቅድሚኡ ግን ቅድሚ ምእታውና እቲ ምትሕግጋዝ ዝበሃል ነገር ንሕና ዝሓገዝና ይዓቢ እንተበልኩኹም ምግናን ኣይኮነን። ንኣብነት እዚ ጉና ኮርፖሬሽን ዝብሎ ናይ ሕጂ ምናልባት ናይ ቢልዮናት ዋላ ናይ ሚልዮናት ካፒታል ገይሩ ዝነበረ ዓብዪ ክስታይ ኮርፖሬሽን መጀመርያ ክጅምር ከሎ ብሓገዝ ናይ ብፆትና ኣብ ስዑድያ እዩ ተጀሚሩ። ማለት ብኣድቫይስ ማለት እዩ፣ ብምኽሪ። እዚ ሬድዮ ወያኔ ክበሃል ከሎ እቶም ኣብ ጀብሃ ዝነበርኩም ትፈልጡ፣ Thank you ተስፋይ። እቶም ኣብ ጀብሃ ዝነበርኩም ብሓንሳእ ዝነበርና ትዝክሩ ኢኹም። ሰሎሙን ደባስ ዝተባህለ ናይ ጃፓን ምሩቕ ናይ ኤሌክትሮኒክስ ኣብ ሬድዮ ናይ ጀብሃ ዓቢ ተራ ዝነበሮ እዩ። ድሓር ጀብሃ ድሕሪ ምእታዋ ንሱዳን ግን ከም ኣባልና መጠን ነታ ኣብታ ናይ ምምስራት ይኹን ዋላ ምምዕባል ናይ ድምፂ ወያኔ ዓቢ ተራ እዩ ነይሩ። እዚ ብገንዘብ ዝትመን ኣይኮነን ንዓይ። እቲ ምትሕግጋዝ ክበሃል ከሎ ንኣብነት ህዝባዊ ግንባር ሕራይ ኢሎምና ነይሮም እንተዝኾኑ እቲ ዓቕሚ ናይ ኤርትራዊ ኣብ ኤርትራዊ ምወዓለ ነይሩ። ግን ከሊኦምና፣ ከሊኦምና ጥራሕ ኣይኮነን ቀንፂሎምና ከማን። ድሕሪ ጀብሃ ምእታዋ ከማን ንሕና ኢና ዝያዳ ተቐንፂልና። ካልእ ኣብ ጀብሃ ዝነበሩ ብጣዕሚ ምኩራት ናይ ኮማንዶ ክኢላታት ዳሕራይ ምሳና ዝኣተው ገና ንTPLF እውን ይምህሩ ነይሮም እዮም። ናይ ቴክኒክ ፈላጣት ይኹን ካልኦት። ስለዚ እቲ ምትሕብባር ብዘለካ ኢኻ ትተሓባበር እምበር ንሕና ኣብ TPLF ጥራሕ ተፀበይቲ ንሶም ወሃብቲ ኮይና ኣይንፈልጥ። ምዝኾነ ይኹን ኣካል ክትተሓባበር ከለኻ ንናይ ሓባር ዕላማኻ ዘገልግል እንተኮይኑ ዘለካ ትህቦም፣ ዘለዎም ከዓ ይህቡኻ። ብከምዚ ዓይነት መንገዲ ተረኣና ይሓይሽ። ዳሕራይ እውን ምስቶም ውድባት ናይ ኢትዮጵያ ምስ TPLF ጥራሕ ኣይነበረን ዝምድናና። ነቲ ሓቁ ንምዝራብ እንተኮይኑ ተዛቲና ብዘይ ዝኾነ ይኹን ፍልልይ ዝወፃናዮ ምስ ኢህድን እዩ። ምክንያቱ ኢህድን ኣብ ጉዳይ ኤርትራ ኢዱ እቲ ይፈልጥን እዩ። ስለዚ ምስ ኢህድን ዝገበርናዮ ዘተ ብዘይ ዝኾነ ይኹን ፍልልይ ኢና ወዲና። ምስ ወያነ ዝነበረና ዘተ ግን እዛ ዝብለኩም ዘለኹ ተመክሮ ናይ ጀብሃ ከም ፍልልይና እያ ተቐሚጣ። ክሳብ ሕጂ እውን ከም ፍልልይና ተቐሚጣ ዘላ። ስለዚ ንሕና ኩሉ እንቃቑሕና ኣብ ሓደ ባስኬት ኣየቐመጥና። እቶም ንፋለጦም እቶም ንዛተዮም ከማን ዝያዳ ብከምዚ ዝብለኩም ዘለኹ ብዘይ ፍልልይ እንዳወዳእና ዝፀናሕና ኣባላት ናይ ኢህድን ነይሮም ክበሃል ይከኣል። ስለዚ እቲ ፀላኢ ናይ ህዝቢ ትግራይ TPLF እዩ ዝብሎ ከምቲ ዓንቲ ወይ ዝበልኩኹም ብዛዕባ እዚ ሓሓሊፈ ሪአና ኣለኹ እቶም ኮመንትስ እምበር ኮመንትስ ከይርኢ እየ ዝደሊ፣ ምክንያቱ ዲስትራክት ስለ ዝገብረኒ። ግን ንሓበሬታኹም ኣብ ትግራይ ዝተጨውዩ ኣባላትና ውሕዳት ኣይኮኑን፣ ብዙሓት እዮም ተጨውዮም። እቲ ኩሉ ግዜ ዝዝረበሉ ኣቦ ወንበርና ስለ ዝኾነ ካብ ሑመራ ዝተጨውየ ብጻይ ገብረ ብርሃን ዘርአ ኣቦ ወንበርና ስለ ዝኾነ ብኡ ጥራሕ ብዙሕ ንዛረብ እምበር ካልኦት ካብ ትግራይ ዝተጨውዩና መሊኦም እዮም። ኣብ ደሴ ምክትል ኣቦ ወንበር፣ ኣብ መንጎ ኣቦ ወንበርን ምክትል ኣቦ ወንበርን ዝጠፍኡሉ ምናልባት ናይ 5 ኣዋርሕ ጥራሕ እዮም ነይረን። ሕሰቡ፣ ሓደ ውድብ ኣቦ ወንበሩን ምክትል ኣቦ ወንበሩን ኣብ 6 ኣብ 5 ወርሒ ክጠፍኡ ናይ መጀመርያ ታሪክ ኣብ ውድብና ጥራሕ እዩ ተራእዩ። ከምዚ ዝኣመሰለ በደል ዝተፈጸመና ንሕና ኢና። ሽዑ ንሕና ንብሎ ነገር ኣሎ። ክንድቲ ክከላኸሉልና ዝግብኦም ዝነበረ ኣይተኸላኸሉልናን ኢልና ንሓሚና ንTPLF። ስለዚ እቲ ኣብ ትግራይ ዝወረደና መዓት ኣቃሊልካ ዝረአ ኣይኮነን። ናይ ቃልሲ ኣካል ኣምሳል ናይ ቃልሲ ጌርና ግን ንቕበሎ ኢና ንሕና። ግደፎ እዚኢታት ህዝባዊ ግንባር ዝነበራና ዓበይቲ መካይን ዓዕ እንዳበለ ብዓዲግራት ኣቢሉ ከእትወን ከሎ ዝኽልክለና ኣይነበረን። ስለዚ ስቕ ኢልና እዚ ምስኦም ዝነበረና ዝምድና ኩሉ ሻዕ ኪዶሪ ኣይነበረን ወይ ከዓ ኣልጋ ባልጋ ዝብልዎ ኣምሓሩ ልሙፅ ነይሩ ክበሃል ኣይከኣልን። ግን ከዓ ኣብ ቃልሲ ኣለና። ዕድል ረኺብና ኮፍ ኢልና እንማጎተሉ ነገር ኮፍ ኢልና እንማጎት፣ ብፅሑፍ ነቐምጦ ነገር ብፅሑፍ ነቐምጦ፣ እቲ ንታሪክ ዝኸውን ከዓ ንታሪክ ነቐምጦ እምበር ኣብቲ እዋንቲ እቶም ዓበይቲ መራሕትና ኪዱ ተፃብኦታት ናይ ህዝባዊ ግንባር ይዓቢ ኣሎ እሞ ካብ ዓድኹም፣ ካብዛ ዓዲ ውፁ ኢሎም ኣውፂኦሞም ነይሮም እንተዝኾኑ እኮ ሕጂ ኣበይ ንረኽቦም እዞም ከምዚኦም ዝኣመሰሉ ወርቂ ዝኾኑ መራሕቲ? ስለዚ እቲ ዝምድና በዓል ሓው ኣቡራይ ናይ ውሽጢ ስቃይና እውን እንተትፈልጡ ፅቡቅ ነይሩ። ግን ናይ ቃልሲ ጉዳይ እዩ። ኣብ ሱዳን እውን ተመሳሳሊ ኩነታት ነሕልፍ ነይርና ኢና። ኣነ ዝፈልጦ ጥራሕ ሰለስተ ግዜ ኣብ ምድቃስና ከለና ካብ መደቀስና ጎቲቶም ዝኣስሩና ዝነበሩ ኩነታት ነይሩ ሱዳን። ንብረትና ብምሉኡ ጓሕጒሖም እናወሰዱ ዝኸድሉ እዋን ነይሩ። ግን ናይ ቃልሲ ጉዳይ እዩ ኢልና ንገብሮ ነገር ኣይነበረና። እቲ ብሓደ ወገን ከዓ ከም ፅቡቅ ዕድል ጌርና ንወስዶ፣ ገለ መራሕቲ ውድባት ናይ ኤርትራ ደሓን ዝምድና ስለ ዝነበሮም ምስቲ ናይ ፀጥታ ናይ ሱዳን በጃኹም ለምኑልና ኢልና ሽግራትና ነቃልለሉ እዋን ስለ ዝነበረ ከዓ ምስ ሱዳን ፅቡቅ ዝምድና ስለ ዘለዎም ንሕጎሰሉ ነይርና እምበር ንጉሄሉ ይነበርናን። ምክንያቱ የድሕኑና እውን ነይሩ። እዚ ኣብ ትግራይ ዝረአ ግን ብኣንፃሩ እዩ። ኣብ ትግራይ ዝያዳ ዝምድና እንተገይሩ ሓደ ውድብ ይሕመ። ንሕና ከዓ ነቶም ተኣሲርና ከውፅኡና ዝኽእሉ ፅቡቅ ዝምድና ዝነበሮም ውድባት ናይ ኤርትራ ከዓ ነመስግኖም ነይርና። እንቋዕ ዝምድና ሃለወኩም ኢልና። ሓው ተኽለ መለኪን ኣብ ዝሓለፈ እዋን፣ ኣብ ዝሓለፈ ሰሙን ወርቂ ዝኾነ ዘረባ ዝዛረበና ነይሩ። ኣብ ትግራይ ዝያዳ ዝምድና ዘሎ ውድብ እንተ ደኣ ሃልዩ ከም ብሪጅ ንጠቐመሉ። ኣብ ሱዳን ዝያዳ ዝምድና ዘሎ ውድብ እንተ ደኣ ኮይኑ ከም ብሪጅ ንጠቐመሉ። ይሕግዘና እምበር ኣይጎድኣና ንብል ነይሩ። ተመሳሳሊ ኣብ ሱዳን ክንእሰር እንከለና እዛ ዝብለኩም ዘለኹ እያ ነይረ። ስለዚ ኣሕዋት ካብ ዝኾነ ምትሕምማይ ወፂና ኣብ ኦብጀክቲቭ ዝኾነ ነገራት ጥራሕ ኣድሂብና ክንሰርሕ እንተኽኢልና ፅቡቅ መስለኒ። ብዙሕ ተዛሪበ፣ ኣይትሓዙለይ። شكرا لك. لكن عبد الله. ኣቡ ናስር፣ እቲኣ ናተይ I think ብግቡእ ኣይተረዳእን፣ እታ ናይ ካልኣይቲ። እስኪ ድገማ፣ طيب፣ ሪሃ፣ طيب። ኣነ እንታይ ኢለ፣ እቲኦም ሰልፊ እዚ ዕድል እዚ ኣየምልጠናን እዩ፣ ኣብ ጎኒ TDF ኮይና ሃሪምና ስርዓት ክንቅይር ኢና ኢና ኢሎም። ዘን ንሱ ከዓ ጆይን ገይርዎም ከዓኒ ኣተባቢዕዎም። ንዕኡ እየ ኣብ ግምት ዘእቱ ነይረ። ዮሃንስ ኣስመላሽ ንእግረ መገድኻ ከዓኒ ናይ በዓል ገብረብርሃን ካብ ዘከርካ ናይ ኣንገሶም ጠዓመ ሰባባ ከዓ ንገረና። ናይ መን? ኣንገሶም ጠዓመ ወይ ከዓ ጠዓመ ኣንገሶም። ንስኻ ኣብ ትግራይ ዝተቐተሉ ትነግር ነርካ። እታ ቀዳመይቲ ጋንታ ኣብ ኤርትራ ዝተቐጥቀጠት ከ ክልተ ስዋኣት ገዲፋ እንድያ። እታ ትፈልጣ ንገረና እምበር። ምስ ተዓፀወ በሉ፣ ምስ ተዓፀወ ኣነ ክነግረልኩም እየ። ኣብቲ ዕላል ኣነ ክነግረኩም እየ። ግዜ፣ ደሓን፣ ንገዘና ድሓር። ኣነ ግዜ يا ሕጂ። صلاح. الزمن، معلش، اصبري. كمل يا عادي، احنا يا اخي لمين. الساعة 1 وكم يعني، عايزين ننوم طيب، يا اخي. لمين. كسر الموضوع ده يا اخي. اوكي، هو بيقول، اوكي، واصل الكلام. بما يخص إجابة للبتاع، بيقول هو إحنا باختصار، يعني، بيقول هو إحنا، السؤال اللي طلبه معشو، بيقول إحنا ما نصدر، يعني، بيان عشان نعلن موقفنا، لأن موقفنا دائم ونفس الموقف هو إحنا قبل كده أعلناه وكده، يعني، حتى يقول أنا قدامي في ورقة بما يخص إيش التصريح اللي قدمته، أنا قلت لهم، يعني، إحنا كويس إن هم جو في الموقف العام الآن، في الخط العام وكده، يعني، وعشان كده أنا موقفنا واضح، وأنا ما جددت تنظيمنا، وحتى الكلام اللي قلناه في 4 نوفمبر ما هو جديد، هو نفس المواقف اللي دائما إحنا نتبناها، هي نفس المواقف وما فيها جديد، بيقول يعني. بما يخص السياسة وكده، إحنا برضو صراحة قلنا، إحنا دائما قلنا، بنقول التغيير يجي بأيادي إريتريا، وبالتالي إذا السياسة قوة أجنبية حتاخده الأمريكان أو غيرهم، حياخدوه مثلا بقميصه، بالتالي أي واحد حيقعد في الحكم في إريتريا برضه حيكون بالشكل ده، يعني حيواجه نفس الموقف، وعليه إحنا هذا الموقف ما نتبناه يعني. فبيقول ما يخص هذا المسألة، لأنه رأينا فيه كده التغيير يجب أن يأتي بأيادي إريتريا، بيقول كده يعني، واحنا ما مطالبين يعني، اسمه شنو يعني. ولكن نقول الموقف اللي استدعى لذلك، يعني الامريكان لو اي جهه اجنبيه حاولت كده، هذا تطاول النظام حتى في القوى الكبرى هو اللي استدعاه. احنا بنقول يعني، بنقول المواقف بالشكل ده قاعد يستدعيها الموقف التطاول اللي قاعد يعمله النظام في اريتريا على الدول القوى الكبرى، هو يمكن حيورطنا في مساله زي كده بما معنى يعني. اما نحن قاعدين ما نقول نحن اي جهه ايا كانت، بنقول احنا تدينا مساعده، مستعدين ان نتقبل مساعده عشان نغير هذا النظام. هذا اللي نطلبه من اي جهه انه هي تقدم لنا كده يعني. بما يخص القصه اللي حكيتها، بيقول انه انا طلبنا الحوار مع الجبهه الشعبيه، بدينا حوار بعد دخول الجبهه لانه كان عندنا لسه الحماس بتاعت النضال وعاوزين نواصل نضالنا، وعليه انه حوار قالوا لنا تعالوا ادخلوا جوا، وثلاثه اشخاص من مجموعتنا اللي كانوا مسؤولين خشوا، وكان في تقريبا فصيلتين، وللاسف الشديد هم سجنوهم الثلاثه اشخاص، والفصيله برضو اتخذوا فيها اجراء عسكري، وبالتالي اللي استشهد استشهد واللي جرح جرح على ذو كده. وبالتالي احنا كنا نسمى اياميها دمحي، ما بعرف الان ايش بالعربي، هي دمحي هي اللي كان اسمها زمان بيقولوها كده يعني. وبرضه بيقول حواراتنا طبعا ايضا واصل 2000، يعني في نصف، يعني اللي هو في نصف الثمانينات، ايضا حواراتنا كانت متواصله مع التنظيمات وايضا مع وياني، حتى تكلمنا مع وياني، ووياني طلبنا منهم سماح من اذن عشان نقدر نخش بعد فشل انه مع حوارنا مع الجبهه الشعبيه، طلبنا من الوياني. وايضا دائما حواراتنا متواصله مع التنظيمات الاريتريه ايضا بشكل عام. بيقول وياني سمحوا لنا، وطبعا هنا كان عندنا نقطه خلافيه معاهم الموضوع ده، اللي هي دخولهم مع وياني. هم يقولوا انتم ما استخدمنا، يعني دخولنا مع ضربنا للجبهه كان يعني تحالفنا مع الجبهه الشعبيه تكتيكي، بحيث ان احنا موضوع وجودنا يعني موضوع بقاء لنا نحن كان، ولكن في النهايه قلنا انهم في النهايه الاستراتيجيه اللي انتصرت هي استراتيجيه الجبهه الشعبيه، الا اخراج الجبهه من المعادله الاريتريه، وانتم ساهمتوا فيها قلنا لهم. ولكن الرئيس حقنا في النهايه الرؤيه اللي كانت سائده في تنظيمنا، اللي هو رئيسنا قرقيس، اللي تتمثل الكلام اللي قاله الشهيد قرقيس، تتمثل في ان احنا انتم ارتكبتوا بتصرفكم التكتيكي هذا، بموقفكم التكتيكي اللي استخدمتوه، انتم نرى انه انتم ساهمتوا في انجاح مشروع الاستراتيجي اللي هو طرد الجبهه، وبالتالي هذا كان نقطه خلاف بيننا وبينهم، ولا زالت هي نقطه خلاف ايضا فيما يخص. ولكن احنا قلنا لهم عندما طلبنا منهم نخش وسمحوا لنا ندخل، الشيء اللي طلبناه قلنا لهم يا اخوانا نحن اول حاجه موقفنا ما تغير، لا زلنا احنا موقفنا هو كده، فايش رايكم؟ هل يسمح لنا بهذا الموقف أن تسمح لنا يكون عندنا تواجد في أراضيكم؟ وأعتقد هم قبلوا على هذا الخلاف. ولكن يحب حاجة أقول، بقول هو يقول إحنا ما دائما موقفنا ما موقف ضعف يعني، حتى يقول إحنا ما دائما إحنا قاعدين ناخذ منهم، بس إحنا برضو ما أعطيناهم ما قليل يعني، لأنه الإمكانيات بعد ما إنه الجبهة الشعبية رفضت تسمح لنا، وكان في ناسنا عضويتنا في الخارج موجودين، وحتى المؤسسات الاقتصادية اللي موجودة في الجبهة الشعبية اللي ويانا اللي عملتها والآن تتقدر بالملايين يعني، هي احنا الى ندور يعني زي ما يقول احنا كان عندنا استشاراتنا هي اللي هي بناسنا بعيدتنا في السعوديه اللي كانوا متواجدين، من خلالهم قدروا يصلوا ما وصلوه. حتى اللي هو صوت تجراي، صوت ويانا هذه الاذاعه حقهم برضه ايضا لنا كان عندنا دور فيها. وبالتالي احنا دائما يعني تعاملنا معاهم مش دائما احنا نتقبل منهم اشياء، برضه احنا اعطيناهم وقدمنا لهم. وللاسف الشديد هذا الدعم اللي كان موجود لو الجبهه الشعبيه كان قبلت كان يمشي للجبهه الشعبيه بدل يمشي لويان تجراي، وهذا اللي حصل. ودائما احنا ايضا من هذا الباب. وايضا يقول احنا كتنظيم عانينا كثير يعني، حتى مثلا اختطف جبر برهان برهي، دائما الناس تتحدث عن جبر برهان برهي وهو اختطف اللي هو من، واحنا عانينا كثير يعني. جبر برهان زرعي. زرعي، سوري، جبر برهان زرعي اختطف من الحمرة، وهذا يعني يعتبر مثلا قائد حقنا، وبالتالي احنا نتحدث عنه لانه هو عشان زي قائد يعني كان. وايضا برضه حتى في خلال 5 شهور، وده ما حصلت في اي تنظيم اريتري، حتى في خلال 5 شهور ايضا فقدنا برضه انه اللي هو في دسه، وبرضه النائب حقه، وبالتالي احنا التنظيم عانينا كثير. وهذا بس الامثله، والا احنا عانينا كثير من خلال تواجدنا هناك يعني. فمساله هي ما سهله، ولكن يعني يقول احنا ما عانيناه كثير، ليس بقليل، ولكن برضه نقول احنا دائما العلاقات الموجوده حتى في السودان برضه بيقول احنا عانينا ايضا في تواجدنا في السودان، وكم مره مثلا اموالنا يعني اخذت مننا وكذا، وبالتالي كنا نقول يعني كنا دائما احنا ما نعتبر العلاقات الموجوده بيننا وبين دول الجوار دائما ناخذها، يعني علاقات التنظيمات اللي كان موجوده في السودان احنا اعتبرناها نعمه لنا نحن، لانه فعلا احيانا كنا نستعين بهم عندما نسجن وكذا يعني، بالتالي يجب ان تنظر للنظره دي. لكن يقول انا للأسف الشديد دائما عندما تكون علاقة اللي نعملها مع التجراي دائما يكون في هناك في مآخذ عليها، ولكن العلاقة مع السودان أو غير مثلا ما تؤخذ، ما يكون في مآخذ عليها. وبالتالي يمكن هذا الكلام برضو قالوا، يعني كلام كبير قاله الأخ تخلي في الندوة اللي أقامها الأسبوع اللي فات، اللي هي يجب أنه العلاقات النقيمة مع دول الجوار يجب أن تكون هي نعمة لنا نستخدمها في قضيتنا يعني وكذا، يعني بيقول يمكن باختصار يعني، ولا ما أدري، يمكن طولت، سوري. أنا ثانك يو، شكرا الأمين. أستاذة خيار، تفضلي. وأخيرا، مساء الخير. مساء النور، وأخيرا. مرحبا. تحياتي لكم جميعا. أنا عايزة أخش يعني مباشرة. الأستاذ ملاش يمكن في قضايا كثيرة يناقض نفسه يعني. أول حاجة نحن يعني اللي عايزة أقوله بصفة عامة إنه أثيوبيا بالنسبة لنا دولة استعمارية، لا نقارنها بأي دولة من دول الجوار. دي واحدة. اثنين، أثيوبيا، طردنا أثيوبيا بالسلاح من أريتريا. أوكي؟ ولكن يعني حتى أسياس أفورقي في المؤتمر اللي حصل في 1991 في أثيوبيا مع كل القوى الأثيوبية يعني والتنظيمات الأثيوبية مع وجود الجبهة الشعبية لتحرير أريتريا، أسياس يعني اقترح في المؤتمر إنه بالنسبة للقضية الأريترية يكون في حق تقرير مصير، وإنتوا الآن يعني تكتبوا رسالة للأمم المتحدة عشان يبقى الاستفتاء بعد سنتين. طبعا ده كان أول تعدي في، غير الاسم شنو، تعدي في حقوق الشعب الأريتري وفي نضالاته. أثيوبيا طلعت يعني غصبا عنها بهزيمة منكرة من خلال جيش التحرير الأريتري. يعني أنا جيش التحرير الأريتري لما أقول جيش تحرير أريتريا بقصد، ما أقصد جيش التحرير بتاع جبهة التحرير، وإن كان هو اللي حقق النصر يعني. فيعني هؤلاء الناس دخلوا من الشباك، دخلوا من الشباك. وأي القوى اللي بتعمل في عملية يعني إبادة الشعب الأريتري بطرق مختلفة تحت حماية أثيوبيا وبارتباط مع أثيوبيا، وبالتالي القضية الأريترية لا زالت موجودة تحت اليد الأثيوبية. إذن إحنا كأريتريين لماذا نرتبط بأثيوبيا إذا نحن فعلا عايزين نحرر شعبنا وأرضنا؟ أسياس أفورقي واحد عميل بأجندته، بأجندة أثيوبية، يعمل لصالح أثيوبيا، وهو الذي قال ما خسرنا، وقال إنه اللي يعتبر أثيوبيا وإريتريا شعبين مختلفين هو ما يعرف التاريخ، مع إنه إحنا نعرف التاريخ. ناس يوهانس والتجراي هم اللي يعني نفذوا مجازر كبيرة في إريتريا. إذن المغالطات، يعني المغالطات ودخولنا مع أثيوبيا والقوى إن كانت في المعارضة وإن كان النظام يدخلون دائما وعايزين يربطونا لأثيوبيا، ده تآمر واستمرارية تآمر على الشعب الأريتري. وكل مرة افتعال حرب عشان يخلصوا من الشعب الأريتري. وهمهم الأول كان تجراي، كان أبي أحمد، كان دي قوى أثيوبية. اختلفوا ما اختلفوا دي شؤونهم، ما بتخصنا، لكن دخولنا فيهم معناها هذا استمرار تآمر على الشعب الأريتري وتصفيته حتى ما يكون عنده أي قوة لكبح مطامع أثيوبيا. كلام واضح يعني، ليش المغالطات والتفصيلات الصغيرة؟ وأنا بعدين عايزة أقول للمناضل هاشم اللاش، قال إنه نحن حتى لو موجودين مع التجراي والتجراي بكرة بدباباتهم، إذا نحن ما بنقدر نعمل حاجة، إحنا ضعفاء. طيب إذا هو ضعيف ليش متحالف مع ويانة تجراي؟ على أي مبدأ؟ ما في، يكون هناك في مبدأ إنه هؤلاء الناس ما يغلطوا في إريتريا وعلى الأرض الأريترية، وهم عارفين النظام الأريتري والشعب الأريتري وتناقضه يعني. وقال حتى المعارضة الأريترية معانا ما بتقدر تعمل حاجة. ده معناه إنسان وضح إيمانه ضعيف بإنه المسألة ما مسألة كتر يعني، ولا مسألة عتاد، مسألة إيمان وحق، والحق هو الذي يقوي الضعيف صاحب الحق. وده هو منطق النضال والمناضلين يعني. فدي أول نقطة واحدة يعني. في هناك إيمان إنه الأثيوبيين، إحنا الأثيوبيين لما الثورة الأريترية انفجرت كان 25 مليون أثيوبيا، وأريتريا كان 3 ملايين، وبرضه قاتلناهم وانتصرنا عليهم يعني. ففي حقائق، في حقائق. ካብቲ ናተይ ኮንተንት ቶታሊ ዘይሰማማዕ ነገር እዩ እዚ። يا جماعة، أنا ኣይሰማምዕን فعلا። ክልተ መስመር እዮም። ኖ ኖ ኖ ኖ፣ በጃኹም፣ ጽቡቕ ኣምሲና ዘይበልክዎ ነገር ክትብሊ ሓብትና ኣስተኻኽያ ጽቡቕ ኣይኮነን። ኣነ እንታይ ይብል ዘሎ ኣነ أوكي، خلينا أكمل بس، خلينا أكمل يعني، معلش، أنت رد علي بعدين، خلينا أكمل. أنت قلت إنه نحن مع التجراي، لكن إذا لما سألوك يعني إنه نحن ما نقدر، يعني إذا دخلوا بدباباتهم دي قوة كبيرة ما نقدر وما عندنا الحيل عشان نقارعهم، وحتى معانا المعارضة الأريترية الموجودة برا حتى هي ما تقدر عليهم بضعف ده، وده مش منطق يعني بتاع مناضل، لأن نحن بحقنا وبإيماننا بقضايا شعبنا هي اللي حتخلينا نتغلب على أثيوبيا حتى لو كانوا 200 مليون يعني. فدي حقيقة. فنحن قاعدين نضيع المعارضة الأريترية ونطيل العملية، وده مخطط، أنا بعتبره هو مخطط واضح لعملية بتاعة التصفية، بتاع تصفية القضية الأريترية وشعبها. شكرا أستاذ خير. እዚኣ ቀልጢፈ ክምልሸላ ካልኦት ከይደገሙዋ ከሎ ብጣዕሚ ካብቲ ኮንቴክስት ናይቲ ዘምሴና ነገር ቶታሊ ዝወፀ ነገር ስለ ዝኾነ እታ ደንበብካ ያ ጀምዓ እዚኣ እያ። እታ ሕቶ እንታይ እሞ ክብልክዕ? ንስኹም ሲ ወያኔ ወይ TDF እንተ ደኣ ብታንክታት ገይሩ ንኤርትራ ክኣቱ ኮይኑስ ክትመልስዎ ወይ ዶ ከተብሎ ዓቕሚ ከም ዘይብልኩም፣ ዋላ ኩሉ ደንበ ተቃውሞ ተኣኪቡ እውን ክመልሶ ዓቕሚ ከም ዘይብሉ ኢኻ ኢልካ። ንሕና ግን እቲ ቁኑዕ ዕላማና ሒዝና ቅድሚ ሕጂ እውን ክንደይ ሚልዮናት ኢትዮጵያ ህዝቢ ኣብ ጉዳይና ቁኑዕ ጉዳይ ስለ ዝነበረና፣ ቁኑዕ ዕላማ ስለ ዝነበረና ስዒርና ኢና፣ ተዓዊትና ኢና ትብል ዘላ። ኣነ ካብቶም ዝተዓወት እየ። ስለዚ እዚ ዘረባ እዚ ዝኽሕዶ ኣይኮንኩን። ካብቲ ክብሎ ዝነበርኩ ወፃኢ ዘበለኒ ምክንያት ግን እንታይ እዩ? መጀመርያ ክጅምር ከለኹ እንታይ ኢለ፣ ብዘይ ሓገዝ ወያኔ ክንዕወት ንኽእል ዶ ዝብል ሕቶ ኣልዒለ። ንሕና ቅድሚ ወያኔ ቃልሲ ዝጀመርና ሰባት ኢና። ሬከርድ ኮይኑ ስለ ዘሎ ፅቡቅ እዩ እዚ ናይ ሎም ምሸት። ንሕና ቅድሚ ወያኔ ቃልሲ ዝጀመርና ሰባት ኢና። ወያኔ ዝበሃል ክሕግዘና ዝኽእል ውድብ ኣሎ ኢልና ዝጀመርናዮ ቃልሲ የለን። ዝኾነ ሓገዝ ንቃልስና ከቀላጥፍ ይኽእል እምበር ኣብ ዓወትና ወሳኒ ተራ ክህልዎ ዝኽእል ናይ ገዛእ ርእስና ሓድነትን ተወፋይነትን ጥራሕ እዩ ዝብል እምነት እዩ ዘለና። ስለዚ እዛ ትብልያ ዘለኺ እዩ መበገሲ ርእይቶይ። እዛ ሕጂ ሓብትና ኣኽያር ዝበልክያ እያ። ዋላ ሕጂ ድኹማት ንኹን ግን ከዓ ቁኑዕ ዕላማ እንተ ደኣ ሒዝና ክንዕወት ንኽእል ኢና ኢልና ዝጀመርናዮ ቃልሲ እዩ ዘለና። ግን ከዓ ብናይ ሕጂ ጭቡጥ ዓቕምና እንታይ እዩ እንተተባሂሉ እታ ዝበልኩ ብናይ ሕጂ ጭቡጥ ዓቕምና ንTDF እንተ ደኣ ወሲኖም ንኤርትራ ገጾም ክኣትዉ ደው ከብል ዝኽእል ዓቕሚ ሕጂ የለን። ንኩሉ ሻዕ ድዩ ከምኡ ኢሉ ክነብር ዓቕሚ ናይ ህዝቢ ኤርትራ እንተኢልክ ግን ኣይኮነን። ኩሉ ሻዕ ዝተበደለ ሕብረተሰብ ኣብታ እዋን እቲኣ ዋላ ድኹም ይኹን ግን ከዓ ሓንሳእን ንሓዋሩን ካብቲ በደል ክለቐቕ እዚ ኣብ ናይ ኩሉ ሕጊ ናይ ቃልሲ እዩ። ኣብ ሓደ ዝተወሰነ እዋን ደኺምካ ክትሰዓር ትኽእል ኢኻ። ቁኑዕ ዕላማ እንተ ደኣ ሃልዩካ ግን ህዝብኻ ሒዝካ ዜሮ ዜሮ ክትዕወት ትኽእል ኢኻ። ከምኡ ስለ ዝኾነ እዩ ብረታዊ ቃልሲ ተላዒሉ ብጀግና ሓምድ እድሪስ ዓዋተ ብ1991 ጸላኢ ካብ ሃገርና ዝተሳዕረ። ሕጂ እውን TDF ብታንኮም እንድሕር ሃገርና ክሕዙ እንተ ደኣ ኮይኖም ሕጂ ደኺምና ምናልባት ደው ከነብሎም ኣይንኽእልን ንኹን። ንዘለኣለም ደኺምና ግዙኣት ናይ ትግራይ ኮይንና ወይ ግዙኣት ናይ ኢትዮጵያ ኮይንና ግን ኣይነንብር። ታሪክ እንደገና ነብሱ ይደግም እምበር ንሕና እንደገና ግዙኣት ኮይንና ኣይንነብር። ስለዚ ናይ ሕጂ ጭቡጥ ዓቕምና ብሓደ ወገን ክረአ ከሎን ቅኑዕ ዕላማ ዝሓዘ ህዝቢ ዜሮ ዜሮ ከም ዝዕወትን ነንበይኑ ጌርና እንተረኣናዮ ፅቡቕ መስለኒ። ስለዚ እዚኣ ፍልልይ የብልና ንሓብትና ኣኽታር። ኣነ ከም ዘይበልኮ ጌርክን ተዘይበልክ ፅቡቕ ነይሩ መስለኒ። ቀኒየለ። شكرا لك. الأمين عطا، لا عجالة. الأمين عبد الله، معلش. اوكي، المهم، باختصار بيقول الاخ، بيقول انا قبل كده، معلش، يعني هو يمكن الكلام مترجمه بالتقرينيا، هسه ما حخش فيه. انا بالعربي الكلام الاخير اللي قاله، هو بيقول يا اخي انا برضو متفق معاك في الحته دي. نحن قاعد نقول احنا بنضالاتنا، يعني احنا ما عندنا، لو نظرنا للقوه ما في تكافؤ بتاع قوه، يعني قوتنا ضعيفه حتى بما فيهم مع المعارضه. الكلام ده قلته في مدخل حديثي يعني، وعليه نحن لكن نعمل شنو؟ النضال يواصل، يعني ما في شك يعني. وبرضه التاريخ حيعيد نفسه، والا ما حيكون في اسم شنو. اعتقد في تقدير انه هو حنناضل ونصل، لكن بالتالي ما حنسمح انه تجراي مثلا يحكمونا، وبالتالي نحن اذا هم قرروا كده ما عندنا قوه تحمينا، ولكن عندنا الاراده زي ما قلت انت، انا اتفق برضو، عندنا الاراده كضعفاء، ولكن حنكون اقوياء بارادتنا وحندافع، لكن التاريخ حيعيد نفسه والمعاناه طبعا حتكتر وكده يعني. فعليه بيقول احنا دائما، يعني هذا هو، يعني يمكن ده الكلام اللي قاله تقريبا. واهم شيء هو وحدتنا. نحن نقول انه الشيء اللي هم اهم شيء هو نقدر احنا نواجه هذا الموقف بوحدتنا وتكاتفنا هذا واستمراريتنا في النضال. هذا هو المتطلب، ولكن هذا هو رأيي بالنسبة إذا هم قرروا يخشوا بقوتهم يعني. شكرا لك أستاذ داوود. ዕድል ወሃበና ድዩ ክቡራት ኣሕዋት? ነዊሕ ኢና ውዒልና ኣብዚ መዓልቲ፣ ንስኻትኩም እውን ነዊሕ ኢኹም ሒዝኩሞ ስለዛ። معلش ገብረ ተኽለ። يا صلاح، أبو ناصر. أيوة. فعلا من وقت كانت تتحدث جوهرة هو في الفيسبوك كان يطلب فرصة، ما كان عارف إنه ما يقدر يتكلم. أوكي. إيه، نعم، أعطيه فرصة. تفضل أستاذ أمين، معلش. ገብረ ክንዓኻ። Thank you, thank you ክቡራት ኣሕዋት። ገብረ ህይወት ኣብ 10፣ ብዝኾነ እቲ መግለፂ ክሰምዖ እንድየ ውዒለ፣ ናይ ብሓቂ። ንዓባ ንሕና እውን ውዒልና ኢና። ቅድሜኻ ነይረ። ሰብ ዓቕሊ ብመደብ ብመስርዕ ቅድም ይዛረቡ። ገብረ ድሕሬና ኢኻ መፂኻ። ዳዊት እየ ዝዛረብ ዘለኹ። ያ ዳዊት፣ ፅቡቕ ኣለኻ። ንሱ ኣብ ፌስቡክ ኮይኑ ብዙሕ ኣብቲ ቻት እውን ክትሪኦ ትኽእል፣ ዕድል ሃቡኒ ክብል ኣብኡ ፅሑፍ ነይሩ። ዳሕራይ ነቲ ፅሑፍ ምስ ረኣኹ ሊንክ ሰዲደሉ እውን ክኣቱ ይከኣለን ነይሩ። ኣብዚ ዙም ኣቲኻ ጥራይ ኢኻ ክትሓትት ትኽእል ኢለዮ እምበረይ፣ ኣብቲ ክንጅምር እንከለና ካብቶም ሰለስተ ኣርባዕተ ዝሓተቱ ካብ ሽዑ ትሒዙ እዩ ንሱ ክሓትት ተወሳኺ ኣለኒ ኣብዚ ጀውሃራ ዝበለቶ ይብል ነይሩ። ብኸመይ ዕድል ሂበዮ። ሶሪ ዳዊት። ኦኬ፣ እሞ ንዳዊት ድያ ትዓድል ዋላ ንዓያ? ንዓኻ ንዓኻ። ኦኬ፣ የቐንየለይ። መጀም ናይ ብሓቂ ንስኻትኩም እውን ተካል ኢኹም ውዒልኩም ኣብዛ ነቒሽኩም፣ እዚ ኩሉ ነገር ትገብርዎ ዘለኹም ቀሊል ኣይኮነን። እቲ መግለፂ እውን ካብ ብፃይ ዮሃንስ ብዙሕ እንድየ ሰሚዐዮ። ኣብኡ እውን ፀገም ኣይብለይን ኣብቲ መግለፂ ድሃቦ። ናይ ብሓቂ ግን ኣነ ክብል ዝደሊ እንታይ እዩ፣ እቲ ተቃውሞ ደንበ ካብ ማንም ግዜ እቲ ዝኸፍአ ፍልልይ ሕጂ እዩ ዘሎ ናይ ብሓቂ። Which is ደይግባእ ነገር እዩ። ምስ ወያነ ኮንካ ንስርዓት እዚ ምህራም፣ ብወያነ ተሓንጊርካ ንስርዓት ንምቕያር ወዘተ ወዘተ ዝብል እንተኣሽሙ ብዙሕ ፀለመታት ክኸይድ ክንሪኦ ነይርና ኢና ማለት እዩ። ብዛዕባ ናይ ወያነ እንተ ደኣ ክንዛረብ እንተ ደኣ ኮይንና፣ ናይ ብሓቂ ካብቶም ቪክቲም ዝኾንኩ ኣነ ብወያነ እየ ተሃሪመ። ኣነ ንገዛ ርእሰይ ኣብ ጀብሃ ከለኹ ሰንኪለ እውን ነይረ ናብኡ። ናይ ብሓቂ ብቃሬዛን ብበቕልን እየ ድኸይድ ነይረ ማለት እዩ። ካብ በዓል እምባሴራ ካብ ደቡብ ደንከል ሒዝና፣ I mean ካብ ሰሜን ደንከል ሒዝና ምስ ተዋጋእና ኢና። እቲ ብፃይ ዮሃንስ ዝብሎ ነበረ፣ እቲ የለውን ገለመለ ኣይነበሩን ምሳና ዝበልዎ፣ እዚ ቋንቋ ናይ ሻዕብያ እቲ ሓሶት እንድዩ፣ ኩሉ ግዜ ከምኡ እዮም ክብሉ። ሓቂ እዩ ከምኡ ከም ዝብልዎ። ምክንያቱ ከምኡ እዩ ዝበሃል ነይሩ። እቶም ዝማረኽናዮም ከማን ነይሮም እዮም ኣብ ውግእ። በዓል ባዳ፣ በዓል ኣይምና፣ በዓል ቦርዶሊ፣ ብዙሕ ነገር ኣብኡ እንታይ ሽሙ ነይሩ፣ ውግእ ተኻየደ ነይሩ እዩ ማለት እዩ። ሕጂ እንታይ ማለተይ፣ ሕጂ እንዳሕፀርክዎ ከይድ ነቲ ካልእ ዕድል ክህብ፣ እቲ ኣብ ርእሴና ከምቲ ብፃይ ዮሃንስ ዝበሎ ኣብ ርእሴና ዝተኻየደ ገበን፣ እዚ ስርዓት እዚ ናይ ብሓቂ ወያነ እንተደይሕግዝዎ ኢሳያስ ዝበሃል ሽም ወይ ከዓ ህዝባዊ ግንባር ዝበሃል ሽም ኣይምነበረትን ነይራ ማለት እዩ። ሰራዊት ሓርነት ከም ትፈልጥዎ፣ ከምቲ ደይተነገረኩም ባዕልኻትኩም ተዋሳእኩሞ፣ ክንደይ ከተማታትን ክንደይ ገለን ትሕዝ ዝነበረት ውድብ እያ። ክንደይ ከተማታት ናፃ ተውፅእ ዝነበረት እያ ማለት እዩ። ሕጂ እንታይ እየ እዚ ሕጂ ዝካየድ ዘሎ ብህግደፍ ኣብ ርእሲ እቲ መንግስቲ ትግራይን ኣብ ርእሲ ህዝቢ ትግራይን ደጊፈየ ማለት ኣይኮንኩን። ኣፀቢቐ እየ ድኹንኖ ከምቲ ብፃይ ዮሃንስ ዝብሎ ዝነበረ። ናይ ብሓቂ ከም ሰብ መጠን እታ ፍትሒ ንዓኻ ጥራይ ኣይኮንካን ትደልያ። ካባኻ ንላዕሊ ሕማቕ ዝግበር እንተ ደኣ ኣልዩ ክትኩንኖ ናይ ግድነት እዩ። በዚ መሰረት እዚ እቲ ተገበረ ኣብ ርእሲ እቲ ህዝቢ ትግራይ ናይ ብሓቂ እየ እንታይ ሽሙ ደብሎ ይኹንኖ እየ ኣነ ንኸማን ከም ኣቡ ዓሸራ ማለት እዩ። ሕጂ እቲ ሓቂ ክንዛረብ ከለና ግን ሰብ ድዘርኦ እዩ ድሓፍስ፣ ድዘርኦ እዩ ድሓፍስ። እቲ ከምኡ ክብል ከለኹ እንታይ ማለት እየ? ወያነ ነዚ ስርዓት እዚ ኣብዚ ከምዚ ክበፅሕ ዘገደድዎ ንሳ እያ፣ ምስ ሕመቕ መሪሕነትና። ንሕና ዶብ ክንዓፁ እንከለና ኪድ በዓል እምኒ ሓጀር፣ ኪድ በዓል መረብ፣ ኪድ በዓል ደንከል፣ እዚታት ከይረገፀ ንኤርትራ ኣይኣቱን እዩ ፀላኢ። ሕመቕ ናይ መሪሕነትና ኣብ ሸነኽ እዚ ቀዳማይ ፀላኢ ገይራ ንህዝባዊ ግንባር ኣይሰርዓቶን ፈፂማ። ስለዚ ንሕና ድዓፀናሉ፣ እወ፣ ንሕና ድዓፀናሉ ዶብ እናሰርዐ ሓይሉ ኣደልዲሉ ኣብዚ ከምዚ በፂሑ። እሱ ከዓ ብምትሕግጋዝ ናይ ወያነ እዩ። ሕጂ እንታይ እየ ክብል፣ ክንፀልኣ እንተ ደኣ ኮይንና ሕጂ ንሕና ኢና ክንፀልኣ ድግብኣና ነይሩ ንወያነ። ንሕና ኢና ሕራይ ኮነት ክንብላ ድግብኣና። እኳ ደኣ ሕጂ እቶም ኣብቲ ግዜ እቲ ሕማቕ ዝወረደና ንሕና ኢና እምበሺ ሕጂ እዚ ስርዓት እዚ ኣብ ርእሲ ትግራይ ዝገበሮ ጌጋ ንብል ዘለና ማለት እዩ። ሰላም ኣቦታትና ክተሃራረሙ ፀኒሖምሲ ኣባና ሓሊፉሲ ኣብ ደቅና ሓሊፉሲ ደቅና ደቂ ደቅና እዩ ኣርኪቡ ዘሎ እዚ ምትህርራም እዚ ምስ ትግራይ። We have to stop that። ሰላም ከምቲ ዮሃንስ ዝብሎ ዝነበረ ሰላም ዘምፅእ ኣገባባት ክንደሊ ክንክእል ኣለና። መርገፅና ከዓ እቲ ሰላም ክንብል ከለና ኣብ ኤርትራ ኣብ ዋጋ ዕዳጋ ደየእቱ እዩ። ስለዚ እዚ ኣነ ሕቶ ብለይ ንብዚ ናይ ጉዳይ ወያነ መግለፂ ዝህቦ ዝነበረ ብፃይ ዮሃንስ። ሕቶ ደለኒ፣ እቲ ሜን ሕቶ ግን እንታይ እዩ? ኣብቲ ናይ ኣካይዳ ናይ ተቃውሞ ደንበ ባይቶ ክንብል እንከለና እታ ተወሳኺት ክብላ ዝነበርኩ ብፃይ ኣሚኖ ዝገለፃ ኣብታ ጀውሃራ ክትሓትት ከላ ሽዑ ዕድል ኣይተዋሃበኒ ነይሩ፣ ብፌስቡክ ስለ ዝከታተል ስለ ዝነበርኩ ማለት እዩ። እዚ ባይቶ መጅልስ ኣልወጠን ተቕይር ኣብኡ ኣሚንና እናተቃለስና ኣብቲ ባይቶ ዘይኣምኑ ምስኦም ካልእ ርክብ ክትገብር ፅቡቕ ዶ ኮይኑ ይስምዓካ? ሓደ። ካልኣይ ኣብ ክንዲ ምስ ካልኦት ካብ ባይቶ ወፂእኻ ስምረት ምግባር ወይ ከዓ ብሓንሳብ ምስራሕ ምክያድ ናብ ባይቶ ከነእትዎ ነዚ ተቃውሞ ደንበ እንተትንፅዕር ዶ ኣይምሓሸን? ብኡ መሰረት ከዓ እቲ ጥርናፈ ኤርትራዊ ጥርናፈ ምስ ተረኸበ ነይሩ። ብኡ መሰረት ከዓ ሓያላት ምኾና፣ ብኡ መሰረት ከዓ ቁጠባና ሓያል ምኾነ። ቁጠባና ሓያል ኮይኑ ከዓኒ ሃራሚ ዝኾነ ነቲ ስርዓት ሓይሊ ምስ ተረኣየ ነይሩ ማለት እዩ። በዚ ዘለናዮ ኣገባብ ንኸዶ ዘለና ግን ንዕወት ኣይመስለንን፣ መገዲ ንጋገ ኣለና። ስለዚ እንታይ እዩ እቲ ካብ ወፃኢ ካብ ሃገራዊ ባይቶ ምስ ካልእ ልፍንትታትን ምሕዝነታትን ጌርካ ምኻድ ፅቡቕ ኣይኮነን። ኦረዲ ምሕዝነት ተፈጢሩ እቲ ናይ ግዜ ሕራይ ድምድማይ እምበሓረ ከይኒ እቲ ሃገራዊ ባይቶ ንኩሉ ፅላል ዝጥርንፍ ክንሱ ኣብኡ እንተነምፅኦም ዶ ሰብ ኣይመሓሸን? ናብኡ ክኣቱ እንተትንቃለሰሉ ዶ ኣይመሓሸን ኢለ ዝዛረብ እሞ፣ ስለዚ ከንወሓልኩም ክእል እየ። መን ሽሙ ከማን ቅድሚ እየ ነይረ ብል ነይሩ። ስለዚ ንዕኡ እውን ሪስፐክት ክገብር እየ። በዚ መሰረት እዚ እዛ ናይ ባይቶ ክትምልሰለይ እንታይ ሽሙ ብትሕትና ሓትት። ብዛዕባ እቲ ካልእ መግለፂ ዝሃብካዮ እሞ ኣነ 100 ካብ 100 ምሳኻ እየ ዝሰማማዕ ኣብቲ ብዛዕባ ናይ ትግራይ ይኹን ኣብቲ ናይ ጉዳይ ናይ ኤርትራ መርገፅን። የቐንየለይ። شكرا لك أستاذ داوود، تفضل. የቐንየለይ። እዚ ክልተ ነገር ርእይቶ ኣለዋኒ። ቅድሚአን ግን እዛ ዮሃንስ ናይ 10 ደቂቕ ግዜ ዝወሰደን 13 ሰብ ከዓ ኣብዛ ግዜ እዚኣ ካብ 71 ናብ 58 ወሪዱ እሞ ከምዚ ኣምሰለ ክኸውን እንከሎ እቶም ዝግደሱ እውን ዝፍ ኣቢልካ ኣብ ዳሕራይ ክስማዕ እምበር ሰብ ሪጋ እንከለዉ ኣንውሕ ከተብልሲ ዋላ ነቲ መደብ እውን ኣይፅቡቕን። ኣብቲ ርእይቶይ ክመፅእ ቀዳመይቲ ንዮሃንስ እያ። እሳ ከዓ እንታይ እያ? ኣብዚ ብዙሓት ክኢላታት ብዙሕ ፅማመ ናይ 4 ናይ 5 ሰዓታት ዝካየደሉ ትምህርቲ ንዕላማታትኩም ወይ ንዕላማኻ ኣቐዲምካ ፅልዋ ወይ ዘመተ ንምግባር ክሳብ ክንድቲ ኣገዳስነት የብሉን። ስለምንታይ ኣብዚ እዋን እዚ ኣገዳሲ ትብሎ ቅድም ተኸተል ነዚ ዝምልከት ክንመሃሮን ኣገዳሲ ከዓ ህፁንነቱ ተራእዩ ኣብቲ ግቡእ ክንኣቱ ደኣ እምበር ክሳብ ክንድዚ ክኸውን ንእዋናዊ ኣይንገጥሞን ኣለና። ነዚታት ዝመፅእ ሓሳብ ሰሚዕናዮን ኣብኡ ኣትየ እውን ብዙሕ ክዛረብ ስለ ዘይደሊ ከምዚ ገይረ ጥራይ ብሕፅር ዝበለ መተሓሳሰቢ ክበካ ደሊ። ንእግሪ መገዱ ግን ዮሃንስ እዚ ሎም ምሸት ከተርእዮ ዘምስኻ ዘድሊ ነገር ኣብ ዘድልየሉ እዋን መልሲ ምግባርካ ኣገናዕ ይብል። ከምኡ ክትኣምን ከዓኒ ይትስፎ። እታ ካልኣይቲ ርእይቶይ ኣብ መወዳእታ ናይ ዝሓለፈ ሰሙን ካብ ዝመፀ ርእይቶታት ናይ ኣገደስቲ ሰባት ግንከ ክንድቲ ዕብየቶምን ክንድቲ ኣገዳስነቶምን ዝህብዎ ርእይቶም ሽሕ እኳ ርእይቶኦም እንተኾነ እቲ ርእይቶን እምነትን ናታቶም ግን ነዚ ክንዓብን ክንዕወትን ክንሃንፆ ዘለና ናይ ደንበ ተቃውሞ ዘናእስ ንናይ ነብሲ ወከፍ እናገምገምካ ሓደ ካብቲ ትግምግሞ ዝጎድሉ ዘለዉ ኣካላት ናይ ገዛእ ነብስኻ ምዃኑ ክዝክርዎ ይግባእ እሞ ምጉዳል ናቶም እውን ነቲ ክንሃንፆ ንደሊ ዘለና ከነዕውቶ ንደሊ ዘለና ኣጉዶ ይኹን ቤት ምዕናው ምፍራስ ስለ ዝኸውን ካብዚ ከምዚታት ክንቁጠብ ክንዓቢ ጥዑይ ሓሳብ ክንገብር እቲ ዝዓበየን ኣገዳስነት ዘለዎ ጉዳይ እዩ። ሎሚ ናይ ደንበ ተቃውሞታትን ናይ ይኣክልን ብጉድለታቱን ብውድቀታቱን ክትግምግም እንከለኻ ናይ መን እሞ ዝጎድል ዘሎ? ናህና እኳ እዩ። እዚ ኣብዚ ፀዓት እዚ ዝጠፍእ ዘሎ ኣእምሮን ሓንጎልን ምፅማምን ምክኣልን ዘደንቕ ኮይኑ፣ ነዚ ክንምልኣሉ ድሕር ኮይንና ቁሩብ ትዕግስትን ምምልላእን ሓዊስና ካብ ደንበ ተቃውሞ ናብ ደንበ ተቃውሞ ደኣ ይኸይድ እምበር፣ መስተውዓሊ እናበልካዮ ሎሚ ካብ ደንበ ተቃውሞ ወፂኡ ምስ ጸላኢ ክስራዕ ብሓቂ ዘሐጉስ ኣይኮነን። ስለዚ ከምዚታት ክላቦ ይደሊ። ካብቶም ገለ ከምኡ ዝተዛረቡ ኣስማቶም ምጥቃስ ኣይደለኹን እምበር ኣለዉ ከዓ ንብዚ። ስለዚ ብኸምኡ ክንተኣባበት ተስፋ ይገብር። ሓንቲ ነገር ናይ መወዳእታ ድጉሽተተይ ክብላ ዝደሊ፣ እዞም ክልተ ድሕረይ ዘለዉ ሰባት ይቕድሙኒ ነይሮም። ኣብቲ ክጅምር ከለኹ ከሕልፎም ዝሓሰብኩ፣ ግን በታ ናይ ቅድም ተዛረብኳ ሸጊራትኒ ከይሐለፍኮም ክስታይ ገይረ ስለ ዝፈለጥኩም ግደ ሓቅን ግን ክዛረብ ይደሊ። ክብረት ሃበለይ፣ የቐንየለይ። ወዲ ኣለኹ። شكرا لك، شكرا. أستاذ عثمان. أبو ناصر، إذا سمحت لي بس، ንእግሪ መንገዲ በስ ከዘኻኽረኩም ደሊ፣ ንዝመጽእ ዘሎ ሰሙን እቲ ኣብ ዝሓለፈ ሰሙን ዝጀመርናያ ኣርእስቲ፣ ጋሻና ተጋዳላይ ወልደስላሴ ዕቑቤ ክኸውን እዩ። ንሱ ከዓኒ ክንቅጽሎ ኢና። እቲ ኣርእስቲ እቲ ብጣዕሚ ኣገዳሲ እዩ። ሎሚ እውን ንዑ ዝያዳ ከራጉድ ዝኽእል ጉዳይ ሒዙ ቀሪቡ ኣሎ። ዮሃንስ እውን ቀጻሊ ክንከዶ ምዃንና ክሕብር እየ ደልየ። ጋሻና ድማኒ ወልደስላሴ ዕቑበ ክኸውን እዩ። Thank you. شكرا لك. يا أبو ناصر، يا أخي، أنا أول زول رافع يدي يعني. أنت رافع، لكن في ناس ما أخذوا فرصة أصلا أساسا يا أستاذ مالك. ليه ما أخذ؟ أنت وديتني فرصة في الرأي، لا، أنت حتى قاعد تدوا رأي يعني. أبو ناصر، أنا أدي الفرصة للأخ نور. يعني، تفضل. أنتوا تحجزونا برأي، ما نقول رأي، أنا تحجزونا بسؤال وبعدين ما في رأي؟ ما معقولة يعني. طيب، أبو عفان، عشان كده دائما أنا أقول لكم يا صلاح، أدوا أي واحد 3 دقيقة يقول سؤال ويقول رأي، أي حاجة. أنتوا لكن لا، تعملوا حماية للزول اللي تجيبوه، تقولوا سؤال بس عشان تكفلوا الناس من الرأي يعني. أستاذ نوري، أستاذ عثمان قدمك، تفضل. لا، لا، خليه يواصل يعني، ما مشكلة أنا. لكن أنتوا قاعد تعملوا الغلط، أنتوا الغلط فيكم. أدوا 3 دقيقة لأي زول يسأل أو يقول رأيه يعني. ما ممكن تخلوا الناس لحد الساعة 1 والساعة 2 يعني. خذ المايك يا نور، خذ المايك. لا، لا، أنا ما آخذ المايك، ما آخذ، ما داير. تكلم عثمان بعدين أشوف. تفضل عثمان، تفضل. ما دام ما ياخذ المايك ليش يتكلم؟ طيب، تفضل. ሰላም። ኣነ እቲ ኺዳ ኣብቲ ጉዳይ ኣብቲ ሕቶታት ክኣቱ እየ። ኢንፋክት ጽቡቕ ምሸት እዩ ነይሩ። ምስጋና ንኩላትኩም፣ ሰብ ገዛን ጋሻ። ሓውና ዮሃንስ ኣስመላሽ እንታይ ኢሉ? የስግኣኒ ዘሎ፣ የስግኣና ዘሎ TPLF ወይ TDF ይጽውዖም እሱ። TDF ማለት TPLF እዮም። ኣብ ዝሓለፈ ወርሒ ጌታቸው ረዳ TDF ኣነ ሽም ሂበዮም፣ it is a cover ኢሉ። እዚ ካልእ ጉዳይ ግን ክንቕጽል ኢና በታ እሱ ዝብላ። ግን ትማሊ ህወሓት፣ ሎሚ ህወሓት፣ ጽባሕ ህወሓት እዮም ዝብሉ ጀነራላቶም መሪሕነቶም። TDF ዝበል it was a cover፣ ዋላ እተን ኣንጻሮም ዘለዋ ተጻረርቲ ወይ ተወዳደርቲ ውድባት ሓምዮሞም እዮም፣ ስራሕ ከሊኦምና ኢሎም። ስለዚ እታ TDF ከቨር እያ። 5 ኪሎ ሜትር፣ 10 ኪሎ ሜትር ኣብ ኤርትራ፣ 500 ኪሎ ሜትር ኤርትራ ከእትዉ የፍርሓና እዩ። እዛ 500 ኪሎ ሜትር ብራድ ሸርማን ዝበሃል ናይ ሴኔተር ናይ ኣሜሪካ እዩ ዝበላ ይበሃል። ባይ ዘ ወይ ካብ ዓድዋ ክሳብ ናቕፋ 390 ኪሎ ሜትር እዩ። 500 ኪሎ ሜትር እንድሕር ኣትዮም ፖርት ሱዳን ክበጽሑ እዮም ማለት እዩ። ስለዚ እዚ ኣበሃህላ እዚ ከክንዲ እዚ 500ታት፣ 10ታት ኪሎ ሜትሮታት ዝብሉ፣ እዚ መሬቶም ኣብ ሑመራ ተወሲዱ ዘሎ ኣብ ወልቃይት ጸገዴ፣ ጸለምት፣ ራያ ንዑ ዘይመልሱ። ንምንታይ ኣብ ኤርትራ ዘጓዮም ዘሎ እንታይ? መሬቶም ዘይመልሱ ተወሲዱሎም ዘሎ ኣብ ምዕራብ ዘሎ መሬትና ዝብሎ ቃፍታ፣ ሑመራ፣ ወልቃይት ጸገዴ፣ ጸለምት፣ ራያ እዚታት ዘይመልሱ ከክንዲ ናብ ኤርትራ ዝጓየዩ። እሱ ኣይቀርቦም መሬትና ምሽ ይብሉ ኣለዉ። እዚ መሬቶም ዘይመልሱ ንምንታይ ኣብ ኤርትራ ዝሰዶም እንታይ ኣሎ? ስለዚ እዚ ኣበሃህላ እዚ፣ ዳሕራይ ሓውና ኑሪ ምስ ሓተቶ ሓውና ዮሃንስ፣ ሎሚ ንኤርትራ እንታይ እዮም ዝደልይዋ ዘለዉ? እንታይ ኣሎ ሎሚ ዘበኣስ ምስ ኤርትራ ምስ በሎ፣ ተኸቢቦም ስለ ዘለዉ እዚ ምኽባብ ካብዚ ምኽባብ ክወፁ ደልዩ ኣለዉ። እሞ መሬቶም ናይ ወልቃይት ዋላ ናይ ሑመራ ከፊቶም ብኡ ገይሮም ናይ ሱዳን ዘይከፍቱ ንምንታይ ብሸነኽ ኤርትራ ክኸፍትዋ ደልዩ ኣለዉ? ዋላ ዘሕምቆ ረኺበ ኣለኹ እሞ በትሪ ሃቡኒ ከም ዝበሃል ብትግርኛ ድኹማት ዘለዉ ኤርትራውያን ንዖም ክነሕምቆም ንኽእል ኢና ኢሎም ናብ ኤርትራ ዝወጣወጡ ዘለዉ። ስለዚ እዛ ሕቶ እዚኣ ሓውና እንታይ መልሲ ከም ዝህበላ ክፈልጥ ይደሊ ሓውና ዮሃንስ። ካሊእ ኣብቲ ግደ ናይ EDM ምስ TPLF ኣነ ክንድዚ ዝወሃብ ኣይኮንኩን። ብዙሕ ከማን ናብኦም ቅርበት ኣለካን ፈረቓን ሓውና ዮሃንስ ታሪክ ናይ EDM ንፈልጦ ኢና። ምስ TPLF ምስ EPRDF ምስ ህዝባዊ ግንባር ኣዲስ ኣበባ ዝኣተኹም እናተዋግኡ EDM ኣባላት ናይ EDM ኣዲስ ኣበባ እናተዋግኡ ምስ EPRDF ኣትዮም። ካብዚ ንላዕሊ እንታይ ኣሎ? እንኮላይ ሻዕብያ ማለት EPLF። ስለዚ እዚ ታሪክ እዚ እስኻ ኣብታ ናይ ዓመፅ ኣብ ልዕሊ EDM መሪሕነት ሓው ገብረ ማርያም ዘርኤ ወዲ ዘርኤ ወምክትሉ ከዓ ሓው ዘካርያስ ኣብ ደሴ ዝተጨወ ወላ ውሽጦም ከማን ዲብ ክኣቱ ኣይደልን እየ። ግን እወ ተዓሚፅኩም ኢኹም። ከምቲ እስኻ ዝበልካዮ ዝተጎድአ እንድሕር ኣሎ ከማይ ኣነ ዮሃንስ ዝተጎድአ የለን ኢልካ ሓንቲ መዓልቲ ኣብዚ ገዛ ዝዋ ሓቅኻ ተጎዲእኻ እንከለኻ ካብኦም ክሳብ ሎሚ ደድሕርኦም ትኸይድ ዘለኻ እዩ ዝገርመና። ዮሃንስ ንስኻ ሓደ ኮንትሮቨርሽያል ፐርሶናሊቲ ኢኻ። ኣብዚ ኣብ ኩሉ ኢኻ ትርከብ። ሎሚ ኣባል ናይ ባይቶ ኢኻ፣ ኣባል ናይ ኢሳሂግ ኢኻ፣ ኢሳሃግ ውድብ ሓዳሽ እቶም ሸውዓተ። ሕጂ ከዓ ምስ ፈልሲ ንሰላምን ዴሞክራሲን ትብል ኣብኣ እውን ምድንጋፅ ዘይኮነ ኣጆኹም ምሳኹም ኣለኹ ኢልካ ተዛሪብካ ኩሉ ኣብቲ ዝሓለፈ ማለት። ፈልሲ ከዓ ብልዓረቢ ሙሽ ራሕማ ነብታ ነብታ ኣው ሸትላ ኣው ብዝራ وهي نبتة السلام والديمقراطية الإريترية مش رحمة. فلس هي يعني زي ما تقول شتلة أو نبتة صغيرة أو بذرة، والأقرب للتعبير بتاعتهم هي النبتة، نبتة السلام والديمقراطية الإريترية. فعايز أقول أنا የስ ዮሃንስ ኣስመላሽ ዓብዪ ጉዕዞ እዩ ዘለካ ምስ TPLF። ካብታ ዝበልካ ካብ ጋሽ ዝበልካ ምስ ህዝባዊ ግንባር ኣብ ልዕለኹም ዝግበሩ ቀፂልኩም ምስ TPLF ኣዲስ ኣበባ ዝኣተኹም እናተዋግአኹም እዚኣ ኣይጠቐስካያን ማለት። ስለዚ ኣነ እቲ ሕቶ ናተይ ሕጂ very specific very concise ሕፅር ኣቢልካ እንተትምልሸለይ ፅቡቅ። TPLF ክብል ያኒ TDF ኣይወሓጥኳን እየ ዘለኹ። TPLF መሬቶም ተወሲዱ ዘሎ መሬትና ዝብልዎ ቀፍታ ሑመራ፣ ወልቃይት፣ ወልቃይት ፀገዴ፣ ጠለምት፣ ራያ ዘይመልሱ ንምንታይ ብሸነኽ ኤርትራ ዝኸዱ ዘለዉ ሮኬታት ዝውንጭፉላ ንኤርትራ ነገር ዝደልዩ? ኤርትራ ዕድል ረኺባ ሓደ ኩነት ተፈጢሩ ኣብ ኤርትራ መሬታ ብዩናይትድ ኔሽን ብEEBC ዝተፈረደላ መሬታ መሊሳ ኣላ። ሕጂ ሕቶ ናተይ ሕጂ ሓንቲ ንምንታይ እቲ መሬቶም ናይ ወልቃይት ዘይመልሱ? ሓንቲ ሕቶ። ካልኣይቲ ከም ዮሃንስ ኣስመላሽ ኤርትራ ሎሚ ዕድል ረኺባ መሬታ መሊሳ ኣላ። መሬት ናይ ኤርትራ ምዃኑ ባድመ ትእመን ኢኻ። ሎሚ ኣብ ኢዳ عثمان زمان، معلش زمان. أنا ودي خلاص، أنا انتهيت، آخر تعبير، آخر كلمة. الآن هل ዮሃንስ ኣስመላሽ ምክንያቱ ገሊኣቶም እንታይ ይብሉ፣ እዚ ባድመ ኤርትራ ወፂኣ ጀባ ኢላ ንTPLF ሂባ ዳሕራይ TPLF ባዕላ ክትመልሰላ እያ ዝብሉ ኣለዉ። ክንድዚ ዝበፅሑ ኣለዉ ኣብ ምድጋፎም ንTPLF። ካብኦም ዲኻ ሕጂ ኤርትራ ካብ ባድመ ወፂኣ እንኩም TPLF ውሰዱ ዝመሬት በዓል ዳሕራይ ክትህቡና ኢኹም ክብሎም ትደሊ ዲኻ? ወላ ኤርትራ መሬታ መሊሳ ድሕሪ ሕጂ ባድመ ኣብ ኢድ ኤርትራ እያ ዘላ፣ ኤርትራ ወሲዳቶ ዘሎ ስጉምቲ ሕጋዊ እዩ፣ መሬታ ኣብ ኢዳ እዩ ዘሎ ኢልካ ትኣምን? Thank you very much. شكرا لك. تفضل أستاذ نوري. معلش يا يوهانس. أستاذ نوري، تفضل. مساء الخير. مساء النور. أنا الحقيقة ما هو ده، أنا قبل زي ما قلت يعني، بس سألت أسئلة يعني، لو كنت اديتوني فرصة 3 دقيقة كنت كملت يعني، الآن ما في مشكلة. المهم أنا داير أقول رأيي في الكلام اللي قاله أخونا اسملاش، مع إنه يعني أخونا اسملاش طبعا في البداية في الندوة، وبعدين من خلال الأسئلة والمداخلات اللي عملها حاجات كثيرة يمكن هو وضحها أكثر، فبالتالي ما في داعي الرجوع عليها، لكن أنا كملاحظات كنت عاملها وأجابها. لكن أنا عايز أقول، أنا لما سألت قلت الصراع ده هو بين الشعب الإريتري ولا الشعب تجراي ولا هو شنو طبيعته يعني؟ إنه في دائما الناس اللي قاعدين يتعاملوا مع تجراي يبرروا، يقول لك والله يا أخي عشان ما يكون في تار، عشان ما يكون في تار. تار بتاعت إيش يعني؟ ما الشعب الإريتري ده ما عنده مشكلة مع شعب تجراي يعني. الآن أنظمة بتتسارع، إذا اعتبرنا مثلا ويانا تجراي نظام والنظام الإريتري بيسارعوا، هذه القضية محصورة عندهم، عشان كده ما حيكون في تارات. ما نحن طيب 30 سنة ما كنا نحارب ونعمل وبتاع وإلى آخره، وبعد ذاك في النهاية حتى ما أخذنا تعويض يعني. فأنا ما أفتكر في تار حياخدوه تجراي ولا في تار حناخده نحن. الموضوع ده حينتهي في النهاية، حينتهي، هو أولا هي ذاتها مشكلة إثيوبية، والحوار أفتكر جاري ذاته بين الإثيوبيين، بين تجراي وكده حينتهي يعني. عشان كده ده الواحد. الشيء الثاني، هو قبل قال والله يا أخي بعد المنظمات، بعد الناس ما يقتنعوا بالإبادة وكده، ونحن لكن، ويقولوا لازم يكون في ثالثة أكال وكده، لكن نحن مقتنعين وكده، لكن بعدين صحح الموقع. بعدين في حاجة تانية اللي هي مثلا يعني أنا ما بعرف يعني، ده سؤال طبعا لأخونا يوهانس. أنا بجد يعني أنا ما بعرف تجراي عايزين شنو فعلا يعني. إذا هم عندهم قضية عادلة وعندهم قضية فعلا الناس تقف فيها معاهم، يا ريت يوضحها لنا، إنه أنا ما شايف لهم شو اسمه يعني. هم، أنا ما بعرف بالضبط إيش عايزين يعني. هو حاول طبعا أخونا يوهانس يبرر، يقول والله يا أخي إنه ما بعرف إيه وكده، لكن الحقيقة ما كده. يمكن الرواية دي ما نتفق فيها معاه، إنه أبي أحمد عمل وجاب جيش وضرب. أبو أحمد ما كان عنده جيش، الجيش 80% كله كان بتاع التجراي. نحن برضو بنتابع ونعرف قياداته كانت كلها تجراي، عشان كده حتى قدرة ما كان عنده. هم لو ما ضربوا الجيش القومي ده يمكن أبو أحمد ما كان يقدر يعمل حاجة يعني. الشيء الثاني، أنا سؤالي الثاني كان شنو يا ربي؟ إنه هو بعدين في مقارنة برضو بين السودان وتجراي. بالمناسبة السودان وتجراي ما في مقارنة، السودان ما عنده أطماع في إريتريا. التجراي واضح إنه عندهم أطماع وكده. الآن هم يقولوا الأولنت وما الأولنت، لكن الكلام ده مجرد كلام يعني. في العمل قاعد يعملوا شنو يعني؟ هو ده نحن نقيسه بالعمل يعني. حتى المجموعة الأخيرة دي سلام وفرس سلام وكده، حاولوا يدافع عنهم، قالوا الأولنت بتاعتهم مشروطة بتجراي، أي زول ما يعمل مع تجراي، ما يعتبر النظام الإريتري ده هو العدو الرئيسي وكده، نحن ما نعمل معاه، يقول يعني. عشان كده نحن ما عندنا علاقة ده. بعدين حتى أنا قبل كده برضو تكلمت في مسألة العدو الرئيسي ده والعدو الأوحد للشعب الإريتري. ما الشعب الإريتري جزء منه يا أخي ما مرتبط بالنظام ده يعني، ما كل الشعب الإريتري هو عدو للنظام ده، ما ممكن يبقى هو عدو للشعب الإريتري ككل يعني. ممكن للقوى السياسية المختلفة معه، أوكي يعني. فعشان كده أنا داير أقول شنو، إنه المقارنات اللي قاعدة تتم والتبريرات اللي قاعدة تتم، وإنه والله نحن يعني نتحالف مع وياني ونسقط النظام وكده، ده أنا ما أفتكر الناس حتتفق عليه. إنه وياني هي زي ما قلت هي عندها أطماع، حتى لو هم ما يقولوه بشكل يعني، حتى دي مسألة نسبية، مين ستريم هو ما مين ستريم هو شنو هو، لكن هم ما يخفوا، الإعلام بتاعتهم شغال. حتى الدبدبيت اللي كان يقول إنه والله حتى لما الناس انتقدتهم، بالعكس لحد امبارح الدبدبيت ما غيروا شيء من موقفهم. بعدين القصة بتاعت المعاناة بتاعت الشعب، نحن الموقف الإنساني ده هو موقف إنساني فعلا، لكن قلنا إنه هو لازم يثبت، بعد ذاك الناس ممكن تاخذ موقف يعني. الزمن، الزمن أستاذ نوري. أوكي، بس آخر جملة يمكن. أيوة، ونقطة أساسية طبعا، هو حاول يعني يبرئ وياني، قيادة وياني من كل اللي جرى يعني. بالمناسبة الصراع ده أطرافه هم ثلاثة، وياني وأبي أحمد وأسياس، وكلهم يتحملوا المسؤولية. وياني فعلا هي القيادة بتاعت الشعب، وهي المسكالكوليشن بتاعتها اللي أدى لشعب تجراي هو اللي وقعهم في المسألة دي. بعدين قال إريتريا، أيوة، السؤال اللي ذكرته الآن، محاصرة ما محاصرة تجراي، تجراي محاصرهم جغرافيا بالأخير يعني. الجغرافيا هي المحاصرة لتجراي، ودي ما ممكن تتحل إلا من خلال حوار مع الناس، إن هم ما عندهم منفذ، لا عندهم منفذ بحري ولا عندهم منفذ حدودي، الجغرافيا محاصراهم. عشان كده لازم يتفقوا مع أبو أحمد، لازم يتفقوا مع العفر، لازم يتفقوا مع الأمحرة، لازم يتفقوا مع الإريتريين. يكسروا إيه؟ يكسروا شنو يعني؟ ما الجغرافيا اللي محاصراهم بالقوة يعني. فده ما حبيت أقوله، وشكرا يعني. شكرا لك. أستاذ يوهانس، تفضل. ኦኬ፣ شكرا. I think ብናይ ዳዊት እየ ክጅምር መስለኒ። ኦኬ። ናይ ገብረ ዕላማኻ ዳዊት። እወ። ኣብ 10 ነይሩ ቅድሚ ዳዊት። ኣብ 10፣ እስኪ። ሪቶ መስለኒ። እወ። እወ። نترجم الكلام شوية عشان الناس، ولا ኦኬ። ما في داعي؟ ኣነ ደሓን፣ እቲ ናይ መጀመርያ ኣይተተርጎመን ድዩ? ተተርጉም እዩ። ኣይተተርጎመን ናይ ብርሃነ፣ ናይ ብርሃነ፣ أنا كنت بكفله يعني، بختصره بس عشان ما نطول. بس باختصار جدا بالله. ايوه. هو بيقول انا ابو عشرة بيقول انا من الناس اللي تضرروا من المواجهة اللي تمت بين الجبهة الشعبية وويانه مع بعض للجبهة، يعني ضرب الجبهة وكده. واحد من المتضررين، انا واحد مفروض انا اكون، كنت اكون، لكن برضو احنا بنرى، انا بتفق مع الرأي اللي قاله بما يخص اللي قاله، الشرح اللي كان تم اليوم، انا بتفق معاه بيقول بشكل عام. ولكن احب اقول حاجة واحدة، الحقيقة دائما الانسان يحصد ما يزرع، يعني الوضع اللي قاعدين نشوفه هو فعلا الناس، يعني الوضع ده انه تجراي، يعني بما معنى الجبهة الشعبية تعاونت مع تجراي، الان برضه الناس حتتعاون مع ويانا عشان تضرب. ده بما معنى الكلام ده يمكن بيقول كده. ويمكن هذا مسألة، وبالتالي يقول انه اصلا ويانا هي اللي ساعدت الشعبية تكون بالوجود ده، يعني الشعبية ما كان عندها ذاك البتاع، يعني في الوقت اللي نحن كجبهة التحرير كنا نحمي الحدود من دنكانيا الى ام حجر، الوقت ذاك هي كان الجبهة الشعبية تبني نفسها، وبالتالي يعني الجبهة الشعبية برضو هم اللي تجراي اللي هي ساعدت اوصلت الشعبية في هذا الموقف اللي وصلت عليه يعني قيادة الجبهة الشعبية يعني. فبيقول هنا، وبالتالي يقول حكاية المعادات هذه الموجودة ما تخدم الشعوب دائما، يقول احنا حنكون في دائرة بتاعت معاداة ودائرة حرب، وبالتالي احنا يجب ان نقف هذه المسألة ونبني سلام يعني، ونجنح جنح سلام، بيقول بشكل عام يعني. اما اللي بقول عليه انا، سؤال الاساسي كان موجود ما يخص المجلس الوطني، الا كان يكون افضل من الناس بدل ما ان مثلا الناس تعمل مجامع ثانية، وانت الحين موجود في اكثر من موقع، اكثر من مجموعة، ليش ما يتدعوا الناس ديل؟ ما كان افضل هناك في مجلس وطني وفي اجماع كبير للمجلس الوطني، في تنظيمات كثيرة، الا يكون كان من الافضل انه تجيب هؤلاء الناس اللي هم قاعدين نكسبهم، ندخلهم في المجلس الوطني حتى يكون نكمل الصورة ويكون فعلا العمل، مش كان افضل كده بدل ما يكون في هناك كيانات جديدة او تحالفات جديدة اللي قاعد تخلقها هذه، بيقول عليه يعني بشكل عام يعني. ده يمكن سؤال الاساسي كان ده. نخش نجي في موضوع داوود. اعتقد بيقول داوود الاولويات انا شايفها خطا، قال ليش ما يكون في وقت كبير اخذته في زي ما تقول تتحدث عن تنظيمك وكده، ما كان من الاولويات نتكلم في الشيء العام وكده، بيقول بشكل عام. ولكن في كلام كثير انا ما فهمت منه يمكن كثير، بيقول انه بما يخص انه احنا قاعدين نبني قوتنا، بما معنى قاعد نقوي، نحن نقوي الناس اللي الوحدة الاريتريه بشكل عام، نحن كاريتريين كمقاومه نجذب الناس كلها في اتجاه واحد يعني. فلا يمكن كان يكون اولوية هذا الموضوع بدل يكون واحد استغرق كلام كثير في تنظيم كذا، او وكانه مثلا تتحدث عن تنظيم وكذا. بيقول بما معنى الكلام ده، ما بعرف لو انا اللي فهمته، لكن كلامه كان بتوريه كان يتكلم يعني هنا. ويقول انه احنا هدفنا انه احنا نجمع تجمع كبير ويكون عمل مشترك كبير، وبالتالي اي واحد يجب ان احنا، وكلام بالشكل ده كان موجود، راي قبل كده في الغرفة هذه الاسبوع اللي فات كان راي بالشكل ده، كيف نجمع وكيف نكون احنا مجموعة كبيرة بحيث احنا نقدر نغير الوضع الموجود يعني. وبعدين جينا في كلام. الكلام مثلا اللي قاله أخ، طبعا كلام عثمان أبو عفان ترجم كلامه، لكن نجي نقول كلام اللي قاله نوري، يقول إحنا، بيقول إيش الموضوع يعني، المشكلة نفسها هي، يعني حكاية الكراهية دي اللي قاعد تقول عليها بنفسها. أيوة، تريني كلام نوري، معلش. أيوة، سوري. يقول إنه مشكلة إنه كون فيكو عندنا إحنا እቲ ንሓዋሩ እቲ ናይ ጽልኢ መንሽሙ ምህላው መን እዩ ዘብሎ ዘሎ? ኣብዚኣ ክትበርህ ዘለዋ፣ መዓስ ንሕና ከም ኤርትራውያን መዓስ ሽግር ኣለና ምስ መንሽሙ ኢትዮጵያ? ሽግር የብልና። እቲ ሽግር ዘመጽእ ዘሎ እኮ እቲ ህወሓት ነፍሱ እዩ። ግን እኳ እቲ ጉዳይ እኮ ኣብ ጉዳይ ናይ ጂኦግራፊ ዳ እምበር ናይ ኣቀማምጣ ናይ ትግራይ ንርእሱ። ስለዚ ህወሓት ምስቲኦም ናቱ ምስ ወልቃይት ይኹን ምስ ኣምሓሮ ምስ ካልኦት እውን ርኽክባት ናይ ምግባር እዩ። ስለዚ እቲ ጂኦግራፊ እዩ እኮ እቲ ከቢብዋ ዘሎ፣ እቲ ክበት ዝበሃል ዘሎ ናይ ጂኦግራፊ ዳ እምበር ኤርትራ ኣይኮነትን ከቢባቶ ዘላ። ስለዚ እዚ ጂኦግራፊ እዩ ከቢብዎ ዘሎ። ስለዚ ሕጂ እዛ ቀንዲ ሕቶ እንተ ዘላ እንታይ እያ? ንምንታይ እዩ እቲ ግዳ እንተ ዳ እቲ 500 ኪሎ ሜትር ዝበሃል ዘሎ ንምንታይ እዩ? እቲ ብዝያዳ ከዓ እቲ ናይ ወልቃይት ምዘቕ ዘይኸውን ተመሽሙ እቲ ውግእ ንምንታይ ኣብ ኤርትራ ይገጹ እዩ ዝበሃል ኣሎ? እቲ መሬት ናይ ሱዳን ሒዞም መሬት ናይ ወልቃይት ንሱዳን ዘብፅሖም ብኡ ተኣ ዘይኸፍትዎ እቲ መሬት ናቶም ምዕራብ ትግራይ ዝብል እዩ። ንምንታይ እዩ ኣብ ኤርትራ እዩ ዘህብ ዘሎ? ጉዳይ ደደቢት ዝበልካዮ ክሳብ ትማሊ እዚ ጉዳይ ዝበልዎ ይዛረብሉ እዮም ዘለዉ። እቲ ናይ ኤርትራ፣ እቲ ናይ ባሕሪ፣ ናይ ገለ ክሳብ ትማሊ ኣነ ሰሚዐዮ፣ ክሳብ ትማሊ ይዛረብሉ እዮም ዘለዉ። ዝገደፍዎ ኣይኮኑ። እቲ ናይ ደደቢት ዝበልካዮ ናይ ቲቪ ይብል ኣሎ ሓውና። ብሓፂሩ ኑሪ ዝበላዮ። شكرا لك. اسمع، تفضل، اسمع. ኦኬ፣ ሽክራን። ሓው ኣብ ዓሸራ ዝበላ ኣብቲ ናይ መጀመርያ መእተዊ ዝገበሮ ዝሰማማዓሉ ነገር እዩ። እቲ ናይ ታሪክ ጉዳይ ብዝምልከት ማለት እዩ። ንባዕሉ እውን ኣካል ናይቲ ሽግር ዘገጠሞ ተቓላሳይ ምንባሩ ጸቢቑ ስለ ዝፈልጥ። ምስ ኣብ ባይቶ ዘይኣምኑ ግንባር ምፍጣር ጽቡቕ ድዩ? ካብ ከምኡ ንባይቶ ምስፋሕ ዶ ይሓይሽን ገለን ዝብል ሕቶ። ባይቶ እታ እምነትና ሕጂ ሓዙና ብጾት ከም ውድብ ወይ ኣነ ከም ውልቂ ኣብዚ ከም ኣነ ዝምልሶ ዝያዳ ተኣማሚነ ምእንቲ ክምልስ ኣነ ዝኣምኖ እዚ ባይቶ በይኑ ቁም ነገር ክገብር ኣይከኣልን። ካብ ባይቶ ወፃኢ ካልኦት ውድባት ኣለዋና። ንሰን እውን በይነን ቁም ነገር ክገብር ኣይከኣላን። ስለዚ ዘይፈተናዮ ንፈትን። ንኣብነት ብዙሕ ግዜ ዘጋጥመና ነገር ኣሎ። ኣብ ዓሸራ ኣብቲ ዘለዎ ቦታ ጸቢቑ ዝፈልጦ ነገር እዩ እዚ። ባይቶ ንባይቶ ወኪሉ ንመንግስቲ ኣሜሪካ እንድሕር ረኺቡ፣ ኣነ እውን ከይደ ነይረ ንመንግስቲ ኣሜሪካ ክረክብ ማለት እዩ፣ ብባይቶ ተላኢኸ። እንታይ ኢሎም ይምልሱለይ ከም ዝነበሩ ፈልጥ እየ። ጽባሕ ንግሆ እቶም ካልኦት መጺኦም ከዓ ንሕና ኢና ዝሓሽና ክብሉና እዮም፣ ንመንኩም ኢና ንኣምን እዮም ዝብሉኻ። ካብዚ ምእንቲ ክንወፅእ ብድሕሬና ሓደ ወኪል ምስ ሰደድናስ ብድሕሪኡ ካልእ ወኪል ዘይመፀሉ፣ ኩላትና ብሓደ ወኪል ጥራሕ እንርከበሉ መድረኽ ክንፈጥር ኣለና። እዚ እቲ ፃዕርና። ይኾነልና ዶ ኣይኮነና ካልእ ጉዳይ እዩ። ብዝተረፈ ንኣብነት ኣነ ከምቲ ፅንሕ ኢለ ዝመፆ ሓው ዑስማን ዝበሎ ኣብ ዝተፈላለየ ጥርናፌታት ኣለኹ። ንዓይ ዘገድሰኒ ኣብ ዝተፈላለየ ጥርናፌታት ኣትየ ነቲ ጥርናፌታት፣ ዝተፈላለየ ጥርናፌታት ናብ ሓደ ንክመፅእ ዶ ይሰርሕ ኣለኹ ዶ ወይስ ይብትን ኣለኹ? ብጭብጢ ክተሓሓዘኒ ዝደሊ ሰብ እየ ኣነ። እንተ ደኣ ኣብ ሓደ ጥርናፌ ከይደ ፀረ ናይቲ ሓደ ጥርናፌ ድዛረብን ድፅሕፍን እንተ ደኣ ኮይነ፣ ድቃለስ እንተ ደኣ ኮይነ፣ ዋላ ንሓንቲ ደቂቕ እውን ኣይትምሓሩኒ። ኣብ ዝተፈላለየ ጥርናፌታት ሃልየ ግን ከመይ ገይሩ እዩ እዚ ኩሉ ጥርናፌታት ኣብ ሓደ ክመፅእ ዝኽእል ዝብል ናይ ለይትን መዓልትን ፃዕርታት እዩ። ምክንያቱ ኣፀቢቐ ተመኪረ ናይ ዝሓለፈ ናይ ክንደይ ዓመታት ናይ ደንበ ተቃውሞ ተሃላልዋና ክልተ ውድባት በቲኣ ኮንካ ቁም ነገር ኣይትገብር፣ 10 ውድባት በቲኣ ኮንካ ቁም ነገር ኣይትገብር። ንፀይቂ ከዓ ሓደ ውድብ እዩ ዝኣኽለካ። 10 ውድባት ተኣኪብካ ሓደ ውድብ መበል 11 እንድሕር ካባኻ ተፈልዩ እቲ ንሱ ድፅይቆ ይበዝሕ። ካብቶም 10 ውድባት ፅቡቅ ዝሰርሕዎ። ካብዚኣ ምእንቲ ክንድሕን ዝወሰደ ቃልሲ ይውሰደልና፣ ኩላትና ኣብ ሓንቲ ፅላል እንጥርነፈላ ኩነታት ክንፈጥር ኣለና እዩ እቲ ናትና ፃዕሪ፣ ናተይ ፃዕሪ ከዓ። ስለዚ እቶም ካብ ባይቶ ወፃኢ ዘለዉ ብዝተኻእለ መጠን ፃዕርታትና፣ ባይቶ ንበሎ ዋላ ካልእ ሽም ናይ ፅላል ንሃቦ ብዘየገድስ፣ ግን ከዓ ኣብ ሓደ ክንህሉ ናይ ኩሉ መዓልቲ ፃዕርታትና ክኸውን ይግባእ። ንኣብነት ባይቶ ተፈጢሩ ስለ ዘሎ ካብ ባይቶ ወፃኢ ዘለዉ ውድባት ናብ ባይቶ ምእታው ከምዚ ናብ ደይ ገጾም ዝኣትዉ ዘለዉ ኮይኑ ክስምዖም ይኽእል ይኸውን። ደሓን እቲ ሽም ንቐይሮ፣ እቲ ሽም ቀይርና ዝኾነ ንበሎ፣ ጥራሕ እታ ተገድሰና ብሓንቲ ፕሮግራም፣ ብሓንቲ ህጊ ህንፃ፣ ብሓደ ወኪል፣ ብሓደ መሪሕነት ማለት እዩ ጥራሕ ንኸይድ እምበር እቲ ሽም ዘገድስ ኣይኮነን። ባይቶ ዝብል ሽም ክቐየር ይኽእል እዩ፣ ናብ ዝኾነ ክበሃል ይከኣል። እታ ተገድስ ግን ብሓደ ወኪል፣ ብሓደ መሪሕነት፣ ብሓደ ፖለቲካዊ ፕሮግራም፣ ብሓደ ህጊ ህንፃ ንኸይድ ትብል እያ። ስለዚ ኣብ ኩለን ኣብ ዝተፈላለያ ጥርናፌታት እንተሃለና እተን ጥርናፌታት ብሓደ ንክመፃ ዶ ንገብር ኣለና ዶ ወይስ መሊሰን ክፈናጨላ ንገብር ኣለና እዩ እቲ ማተር ዝገብር ዝብል ርእይቶ እዩ ዘለኒ። እዚኣ እንኮላይ፣ ንእሽተይ ካብቲ ክፋል ናይ ሓው ዑስማን እውን ትምልከት ኮይኑ ይስምዓኒ። ኣብታ ናይ ሓው ዳዊት ርእይቶ፣ ብርግፅ ዝኾነ ሰብ ኣብዚኣ መፂኡ ክዛረብ ከሎ እታ ዝኣመላ እዩ ዝገልፅ። ኣብቲ ተመክሮ ናይ ድሕሪ 80ታት ዘጋጠመ ክዛረብ ከለኹ ብዙሓት ከም ዝወፁ ገሊፅካ ነርካ እሞ፣ እዚ ገዛ ድሕሪ ፍርቂ ለይቲ ብዙሕ ዝፃወር ኣይኮነን፣ ነዊሕ ሰዓታት ስለ ዝፀናሕና እዩ ብዙሕ ሰብ እንዳወፀ መፂኡ ዝብል ርእይቶ እዩ ዘለኒ። ልዕሊ 90 ነርና፣ ሕጂ 45 ተሪፍና ኣለና ኣብዚ ዙም ጥራሕ ማለት እዩ። ስለዚ ኣፀቢቑ እንዳመሰየ ስለ ዝኸደ እምበር ናተይ ናይ ተመክሮ ጉዳይ ስለ ዘለዓልኩ ኮይኑ ኣይስማዓንን። ከምኡ እንተ ደኣ ኮይኑ ግን ይቕረታ ሓትት። እቲ ካልእ ለበዋ ኮይኑ እዩ ዝስምዓኒ። ጉድለታት ክንፅብፅብ ከለና መቸስ ኩሉ ግዜ ዝፈርሖ እንታይ ይመስለኩም? ኣብዚ ከም ዝኣመሰለ ኣኼባታት እንተ ደኣ ካብ ተመክሮ ተመክሮ ዒልካ ክትዛረብ እንተ ደኣ ኮንካ እሞ እቲ ዝተረኽበ ጌጋ ኣብ ተመክሮ ናይ ካልኦት ጉዳይ ናይ ካልኦት ጌጋታት ጥራሕ ክትፅብፅብ እንተኾንካ ኣብ ዝኾነ ይኹን ስምምዕ ክትበፅሕ ኣይትኽእልን። ካብ ከምዚ ኣፀቢቐ ኣፀቢቐ ክቁጠብ ዝደሊ እንተወሓደ ንእሽተይ እቲ ሓደ ካባኻ ርሕቕ ኢሉ ዘሎ ሰብ ንእሽተይ ፅብቕቲ ነገር እንተ ደኣ ገይሩ ንዓ ዝያዳ ሃይላይት ክንገብራ እንተኽኢልና እያ ዝያዳ ንተመክሮና እውን ትሓይሽ ንሓድነትና እውን ትሓይሽ እምበር እቲ ኩላትና ኣብ መስርሕ ዝተጋገናዮ ኢድና እንዳቐሰርና እከለ ከምዚ ገይሩ እንዳበልና እንድሕር ውዒልና ሓድነት ኣይመፅእ፣ ጥርናፈ ይመፅእ። ስለዚ ኣነ ካብዚ ክጥንቀቕ እየ ዝደሊ። ሎም ምሸት እውን ኣብኡ ዝኣተወ ኮይኑ ይስምዓኒ። እቲ ቀዳምነት ክወሃብ ዝግብኦ ቀዳምነት ንሃብ ዝብል፣ ኣነ ከምኡ እየ ዝኣምን። እታ ቀዳምነት ኢለ ኣብ ናይ ሎም ምሸት ኣኼባና ዝረኣኽዋ ከዓ ብዘይ ሓድነትን ጥርናፈን ክንዕወት ኣይንኽእልን ኢና። ናይ ደገ ዝኾነ ይኹን ተፃብኦታት ክንምክት እንተ ደኣ ኮይንና ናትና ናይ ውሽጥና ሓድነት ከነጠናኽር ኣለና ትብል መድረኻዊ ፃውዒት ኮይኑ ይስምዓኒ። ኣብቲ መደምደምታ ናይ ዘረባይ ብዙሕ ግዜ ዝደጋገምክዋ ከዓ ንሳ ኮይኑ ይስምዓኒ። ካልእ ናይ ሓው ዑስማን TPLF TDF ሓደ እዮም ንዝብል ድሓን ኣብኡ ኣይንካታዕ። ኣነ ሓደ ኣይኮኑን እየ ድብል። በዓል ፃድቃን TPLF ኣይኮኑን። ካብ 2000 ዓመተ ምህረት ኣትሒዞም TPLF ኮይኖም ኣይፈልጡን። ፀረ TPLF ክቃለሱ ዝፀንሑ እዮም በዓል ፃድቃን መብዛሕትኦም እቶም ጀነራላት። ግን ከዓ ህዝብና ከነድሕን ኢሎም ምስ ተስኡ፣ ብዝኾነ ይኹን ሽም ዋላ TDF ንበሎ ዋላ ብህዝቢ ትግራይ ንበሎ ኢሎም ክቃለሱ ፀኒሖም እምበር በዓል ፃድቃን ቶታሊ ምስ መሪሕነት ናይ TPLF ኣንፃር ኮይኖም ዝፀንሑ እዮም። ተሰጒጎም ስለ ዝኾኑ ዳርጋ ፍርቂ ፍርቂ ተመቒሉ ከምቲ ትፈልጦ ድሕሪ ኩናት ናይ ባድመ መሪሕነት ናይ TPLF ፍርቂ ፍርቂ ተመቒሉ። ኣብኡ ብዙሕ ተዘይኣተና ፅቡቅ እዩ። እንታይ ኣለዎ ናብ ኤርትራ ገፆም ዝጥምቱ ንሑመራ ንወልቃይት ገጾም ዘይከዱ ዝበሃል ዘረባ እሞ እቲ ተዓጽዩ ዘሎ እሱ እንድዩ። ሑመራ እኮ እዩ ተዓጽዩ ዘሎ፣ ወልቃይት እኮ እዩ ተዓጽዩ ዘሎ። ኣብኡ ከዓ ናይ ኤርትራ ሰራዊት ኣሎ። ብሓደ ገለ ክፋል ወፂኡ ናብ ዶብ ተሳጊሩ ከም ዘሎ ዝፍለጥ እዩ። ከምቲ ናይ ቀደም ብፃዕቂ ከም ዘየለ ኣፀቢቕና ንፈልጦ ኢና። ኣብቲ ከባቢ ዘለዉ ኣካላትና እውን ዝምስክሮ እዮም ማለት እዩ። ግን ጠቕሊሉ ዝወፀ ነገር ኣይኮነን። እቲ ኩናት እውን ቀፃሊ እዩ ዘሎ። ስለዚ ናተይ ድሌት ካብቲ ናይ ትግራይ ዝበሃል ቦታታት ብምልኡ ናይ ኤርትራ ሰራዊት ስሒቡ ዝኾነ ይኹን ኤርትራዊ ደሙ ክፈሰላ ናይ ኩላትና ትፅቢት ወይ ከዓ ክስታይ ክኸውን ኣይግባእን። ዝኾነ ይኹን ደም ከይፈስስ ጥራሕ ኢና ክንፅዕር ዝግባአና። ምክንያቱ ይኣኽለና ከም ህዝቢ ኤርትራ ገይሩ ካብቲ ዝግብኦ ንላዕሊ ደም ዝኸፈለ ህዝቢ የለን። ባዕልና ተሳቒና። ሕጂ ከመይ ከም ዘሎ ኩነታት ናይ ኤርትራ መቸስ ንዓኹም ኣይሕብረኩም እየ። ልዕሊ 70 ዝኾኑ ዕድመ ዘለዎም ሰባት እውን ተተጎቲቶም ንቕድሚት እንዳኸዱ እዮም፣ ቅድመ ግንባር እንዳኸዱ እዮም ዝኸዱ ዘለዉ። ይኣኽለና፣ ከማና ዝተሳቐየ ህዝቢ የለን። ስለዚ ዋላ ሓንቲ ጥር ትብል ደም እውን ከነድሕን እንተኽኢልና ዓቢ ነገር እዩ። ስለዚ ሕጂ እውን እንተኾነ ብሸነኽ ሑመራ ዘሎ ሰራዊት ናይ ኤርትራ ክወፅእ፣ ዝኾነ ይኹን ደም ኣብ ዘይደልዮ ነገር ናይ መንእሰይ ኤርትራ ከይጠፍእ ናይ ኩላትና ፃዕሪ ክኸውን እዩ ዝግባእ። ትምኒተይ መቸስ ናተይ እሰ ካልእ እናተዋጋእኹም ኢኹም ኣዲስ ኣበባ ኣቲኹም ትብል ኣይትጋጋይ ሓዊ ዑስማን። ዓቕሚ ነይሩና እንተዝኸውን ፅቡቕ ነይሩ፣ ደስ ምበለና። እንዳተዋጋእና ኣዲስ ኣበባ ክንኣቱ እንዳተሓጎስና ምግበርና። ግን ናይ ከምኡ ዓቕሚ ነበረ። ካብ ውድብና ካብቶም ቀዳሞት ንኣዲስ ኣበባ ዝኣተው ኣነ። እንዳተዋጋእኹ ግን ኣይኣተው። መሬት ምስ ዝሓለ ስርርዕ ክንጅምር ሰብ ሰዲድና ቦታ ዘናድየልና በየናይ እንተጀመርና ይሓይሽ ንስርርዓትና ንውደባታትና ኢልና እስትጥላዕ ሰዲድና ኢና ኣቢልና እምበር እንዳተዋጋእና ኣይኣተናን። እዚኣ ጌጋ እያ። ደሓን ፖላይትሊ ሓሶት እዩ ክብለካ ኣይደልን፣ ግን ጌጋ እያ፣ እንተኣረምካያ ይሓይሽ። ዓቕሚ ስለ ዘይነበረና እምበር ናይ ህዝባዊ ግንባር እንዳተተኳሰ ንኣዲስ ኣበባ ምእታው እኳ ኣይንነቕፎን ኢና። ናይ ሓባር ፀላኢ ነይሩ። ስለዚ ከዓ ክውቃዕ ነይርዎ ደርጊ። እንዳወቕዐ ምእታው ናይ ሓይልታት ናይ ህዝባዊ ግንባር ኣይነቕፎን ኢና። ንዕኡ ካብ ዘይነቐፍናይ ዓቕሚ ነይሩና እንተዝኸውን ከዓ ንሕና ከምኡ ምገበርና። ግን ንከምኡ ዝኸውን ዓቕሚ ኣይነበረናን። ሕጂ እዚ ኩሉ ተሃሲኹም እናሃለኹም ከለኹም ደድሕሪኦም ትኸዱ ኣለኹም። ያ ጀምዓ፣ ኣና ደድሕሪኦም ኣይከድናን፣ ደድሕሪኦም ኣይከድናን። ኣብ ደሰማማዕና ጉዳይ ሓቢርና ንስራሕ ኢና ንብል ዘለና። ስለዚ እዚኣ ከምዚኣ ዝበለት መግለፂት እውን እንተተረፈት ይሓይሽ መስለኒ። እቲ ባድመ ናይ ኤርትራ እዩ፣ እወ ናይ ኤርትራ እዩ። ሕጂ ብኤርትራ ባድመ ብኤርትራ ተታሒዛ ኣላ። ሕጂ እንተወሰድዋ እንታይ ክኸውን እዩ መርገፅካ ዝብል፣ እዚ ብዙሕ ተዛሪብናሉ፣ ብዙሕ እንዳፀሓፍናሉ ዝመፃና ጉዳይ እዩ። ኣብቲ መጀመርያ መእተዊ ዘረባይ እውን ገለ ሕቶ ክምልስ ከለኹ መሊሰዮ ነይረ መስለኒ። ኣብ ጀብሃ ከለና ባድመ ናትና ኢልና ብዙሕ ደም ዝኸፈልናሉ ኩነታት ነይሩ። ጎንፂ ምስ TPLF ማለት እዩ። ብድሕሪኡ ብህዝባዊ ግንባር እዩ ናብ TPLF ዝኸደ። ዳሕራይ እውን ድሕሪ እዚ ናይ 2000 ኩናት ብፍርዲ፣ ብዓለም ለኻዊ ፍርዲ ናይ ኤርትራ ምዃኑ ተረጋጊፁ እዩ። ምድንጓዩ ንኹላትና ዘውግሄና ምዃኑ እናገለፅኩ መፅአ። ናብ ታንክታትን ናብ ብረትን ዘሰጋግር ኩነታት ግን ኣይነበረን። ልክዕ ከምተን ኣብ ካልኦት ዓለማት ንነዊሕ ዓመታት ዝኸይድ ናይ ዶብ ምስሕሓብ ንሕና ከዓ ዋላ ሓደ ሰብ ከይቀተልና ከይጥፋና ክፍታሕ ይከኣል ነይሩ እዩ። ኣብዚኣ ዓንቲ ወይ ዘይበልኩ ሓንቲ ተመክሮ ክሕብር፣ ምናልባት ነዚ ሕቶ እዚ ክትጠቅም ትኽእል መስለኒ። ቅድሚ እዚ ኩናት ናይ ባድመ ብቅድሚ 2 ዓመት ናይ ሓንሽ ኩነታት ከም ዝነበረ ኩላትና ንዝክር ኢና። ሓንሽ ህግደፍ ብሓይሊ ምስ ሓዘ መንግስቲ ናይ የመን ከምቲ መንግስቲ ኢትዮጵያ ዝገበሮ ብሓይሊ ክንመልሶ ኢና ኢሉ ንሓንሽ ኣይመለሰን። ናብ ሕጊ ይኸይዱ። ናብ ሕጊ ከይዱ ድሕሪ እንተዘይተጋግየ ድሕሪ 2 ዓመት እዩ መስለኒ እቲ ፍርዲ ናይ ዓለም ፍርዲ ምስ ተዋህበ ኩሉ በቦትኡ ሒዙ ማለት እዩ። እቲ ናይ መንግስቲ ኤርትራ ቅድም እሞ ወሪርካ ትሕዝ ድሓር ትደራደር ዝብል ክስታይ ኣይሰርሕን። ናይ ኤርትራ ናይ ኤርትራ ኮይኑ ናይ የመን ከዓ ናይ የመን ኮይኑ ይተሪፉ እምበር ብሓይሊ ስለ ዝሓዘ ናይ ኢትዮጵያ ናይ ኤርትራ ኮይኑ ኣይተረፈን። መንግስቲ ኢትዮጵያ ከምኡ ክገብር ይኽእል ነይሩ ዶ እንተልኩም ንወ እታ ዝሓሸት እውን ንዓይ ከምኣ እያ። ባድመ ብኤርትራ ብሓይሊ ተታሒዙ እዩ ኢሉ ኣክንዲ ብሓይሊ ዘውፅኦም ከምታ መንግስቲ የመን ዝገበራ ናብ ሕጊ ክኸይድ ክኢሉ ነይሩ እንተዝኸውን ዝሓሸ ነይሩ። ዋላ ሓንቲ ደም ከይፈሰሰ ብሕጊ ወይ ናትና ምኾነ ወይ ናይ ኢትዮጵያ ምኾነ፣ ግን ዜሩ ዜሩ ድሕሪ ክንደይ ደም ምፍሳስ ናይ ኤርትራ ኮይኑ ማለት እዩ። እዚ ተመክሮ እዚ ክድገም የብሉን። ኣብ ትሕቲ ዝኾነ ይኹን እዋን ናይ ዶብ ሕቶ ብሰላምን ብሕግን ደኣ ክፍታሕ ኣለዎ እምበር ደም ምፍሳስ ዝብልዎ ነገር ናይ ደናቁር ስራሕ እዩ። ስለዚ ሕጂ እውን ከምኡ ኢለ ዝምልሶ ናይ ሓው ኑሪ እንታይ ቁኑዕ ዕላማ ኣለዎም ኢና ንዕኦም ንሕግዞም? ንሕና እቲ ቁኑዕ ዕላማና ዝሕግዘና እንተኮይኑ ሓገዝ ኣይንፀልእን ኢና ንብል ዘለና እምበር ናቶም ዕላማ ባይዘወይ ደጋጊመ ስለ ዝበልኩ ኣብዚ ብዙሕ ክሳይ ተደየ ይበልኳ። እዚ ትግራይ ትግርኝ ዶ ገለገለ ዶ ዝበሃል ዘረባ ማቴሪያላይዝ ክኸውን ዘይክእል ነገር ናይ ሕልሚ ጉዳይ እዩ። ንሕና ክንደፍኣላ ዝግባአና ብጭቡጥ ከዓ ከነዕቅቦ ንኽእል ነገር እሶም እውን ተመኺሮም ኣብዚ ጉዳይ እዚ ክዓግብሉ ዝኽእሉ ጉዳይ ኮይኑ ክተርፍ ዝኽእል እዚ ናይ ባሕሪ ሕቶ ተሰማሚዕና ንኹላትና ዝኣክል እዩ። ኣብ ትሕቲ ልኡላውነት ናይ ኤርትራ ቀይሕ ባሕሪ ከምዛ ሕጂ ዘለዋ እንተኮይኑ እኮ ኤርትራውያን እውን ፋይዳ ይረኸብናሉን ኣለና። ፋይዳ ይረኸብናሉ። እሶም እንተተጠቒሞምሉ 110 ሚልዮን ክጥቀመሉ እንተኽኢሉ ኣሽሓት ዓበይቲ መካይን ብዓድና ሓሊፈን ሆቴላትና ክሰርሕ፣ ሜካኒክና ክሰርሑ፣ እንዳ ሻሂና ክሰርሕ እንተኽኢሉ ጥራሕ እዩ መኽሰብና። ከምዚ ሕጂ ዘለዎ ዋላ ሓንቲ ጥር ትብል መኪና ዘይተሓልፎ ነገር ንህዝቢ ኤርትራ መኽሰብ ክኾነሉ ይክእልን እዩ። ተፋቒርና ንኹላትና ዝኣክል እዩ። እንተ ልኡላውነት ብዝምልከት ግን ባሕርና ኣሕሊፍና ኣይንህብን ዝብል ነገር ብጭቡጥ ክንቃለሰሉ ዝግባአና ኮይኑ ይስማዓኒ። ንሶም እውን ከነዕግቦም ንኽእል ኮይኑ ይስማዓኒ። እቲ ባሕሪ ተፋቒርና ንኹላትና ዝኣክል እዩ ኢልና ከነዕግቦም ዘይንኽእለሉ ምኽንያት የብልናን። ደደቢት ኣይቀየሩን ዝብል ኣይቅይሩን እዮም እሶም። እሶም ኣይቅይሩን እዮም፣ ምክንያቱ ከም ዕላማ እዮም ሒዞሞ ዘለዉ። እዚ ግን ናይ መንግስቲ ናይ ትግራይ ጌርና ግን ኣይንውሰዶ። ብመንግስቲ ናይ ትግራይ ግደፉ እናተባህሉ እውን እዮም ንሕና እዚ ፕሮጀክት እዚ ጠጠው ኣይነብሎን ኢና ኢሎም ዝቕፅልዎ ዘለዉ። ስለዚ ደደቢት ጠጠው ከብልዎ ኢልካ ኣይትሕሰብ። ካልእ ርእይቶ ስለ ዝኾነ ዝቕበሎ ርእይቶ እዩ እቲ ናይ ሓው ኑሪ። እሞ ወዲእና ኣለና መስለኒ። ኦኬ፣ شكرا أستاذ عبد الرحمن طه. أستاذ عبد الرحمن طه، تفضل. ተራይ ደኣ ከይከውን። ተኽለ እዩ ዘሎ። عبد الرحمن طه ነይሩ፣ ቅድሚ ነይሩ። ተኽለ፣ ሶሪ። شكرا، معلش، أنا تفضل، أستاذ تخلي. تفضل عبد الرحمن. مسموع، ها؟ مسموع، تفضل. طيب، شكرا. ኣምሲኡ ሕጅስ ብዙሕ ክሕተት ዝግብኦ እውን ብብዙሓት ኣሕዋት ቀሪቡ። ግን መጀመርያ ንክቡር ሓው ዮሃንስ ኣስመላሽ ከምቲ ኣመሉ ልዙብ ዝኾነን ዓቕሊ ዘለዎን ተፃዋርነት ዘለዎን መድረኽ ፅቡቕ ምሸት ኣምሲና ክብሎ ፈቱ። ቀፂለ ነቲ መራሕቲ መድረኽ እውን እምዝግኖም። ኣነስ ኣብ ገለገለ ዝተዋሃበ ትዕዝብትታት ክስምረሉ መስፈተኹ ነይረ። እዚ ናይ ሎሚ ምሸት ክንሰምዖ ዘምሰና ብዙሕ ፃዕሪ ተኻየደሉ ኮይኑ ስምዓኒ። ብፍላይ ከዓ ድሕሪ እቲ ናይቲ ግንባር ወይ እቲ ልፍንቲ ኣዋጅ ዝወፅአ ሽዑኡ እቲ ስክፍታታት ዝነበረ ኣመላልሳ ናይቲ ስክፍታታት ዝነበረ ሎሚ ምሸት ዘሎን ብዙሕ ተነፀረ ነገራት ኣሎ። ኣውንታዊ ዝኾነ ትዕዝብትታት ኣለኒ ማለት እዩ። እዚ ግን ገና ተማሊኡ ተመለሰ ኣይመስለንን። ብፍላይ ኣብቲ ፅሑፍ ተመሊሱ ክሪኦ ክእል እዩ ምስቲ መሪሕነት ናይቲ ልፍንቲ። እዚ ሕጂ ሎሚ ክደግሞ ዘምሰየ ኡስታዝ ዮሃንስ ኣብኡ ተመሊሱ ገለ ክንፀርን ክእረምን ዘለዎ ጉዳያት ኣሎ ዝብል እምነት ኣለኒ በሃላ እየ ማለት እዩ። ካልእ እቲ እምንቶ ኣብ ቦትኡ እዩ ማለት እዩ። እቲ ጉዳይ ኣብ ልኡላውነት ይኩን ኣብ ጉዳይ ሃገር ይኩን ግዳያት ናይዚ ብወገን ሻዕብያ ዝነበረን ብወገን ናይ ህወሓት ዝነበረን ብዙሓት ከም ዘለውን ኣካል ናቱ ከዓ ከም ዝኾነ ዮሃንስ ኣስመላሽ ኩላትና ነስምረሉ ኢና። ግን እዚ ሕጂ ዘለናዮ መድረኽ እቲ ንቡር ዝነበረ ጉዳያት ኣብኡ ንነብር ዝነበርና ጉዳያት ከምኡ እዩ እንከሎ ብቐዳማይ እውን ብዙሕ ኣስሚሩሉ ነይሩ ኡስታዝ ተኽለ መለኪ፣ ሙምኪን ኣነ ክንፅሮ ክእል እዩ እንተሎ እዚ ብናይ ሓባር መሪሕነት ደረጃ ምስ በፃሕካ ተራእዩን ተገምጊሙን እቲ ዲፕሎማሲያዊ ይኹን ርክባትካ ብኸመይ ይኹን ገለ ይኹን ዝኸይድ እዩ። ግን ሕጂ ሓድሽ ነገር ከም ተፈጠረ ላ ከምዚ ሕጂ ኣሕዋት እውን ከይዶም ከይዶም ቅድሚ ሕጂ በዓል ኣሰና ዝጀመርዎ ሕጂ ከዓ እዚ ሰልፊ ፈልሲ ዝብል ዝመፀአን እወ ቅድሚ ኩነት ምግባር ማለት እዩ። ምስ ወያነ ኮንካ ክትቃለስ ዝብል እዚታት ዝኣመሰለ ኣሎ። ኣብቲ ዝሓለፈ ፅሑፍ እውን ዝተኣወጀ ደጊሙ እውን ክሪኦ ክእል እዩ ኡስታዝ ዮሃንስ። እቲ ዕላማ ቢዮንድ እቲ ርሕቀት ናቱ ናይ ስርዓት ህግደፍ ጥራይ ዘይኮነ ተፃባእቲ እውን ከዓ ፀረ ህዝቢ ትግራይን ካልእን ዘሎ ስጋዕ ንዕኡ ምውዳቕ ተቃልሲ ቀፃሊ ምዃኑ ዝብል ኣሎ ማለት እዩ። ብጀካ እቲ ናይ ብረታዊ ቃልሲ ኣብኡ ኮንካ ዝግበር። ሕጂ እንታይ በሃላ እየ ኣነ ሕጂ ኩሉ ግዜ ከም ኖርማል ጌርካ ትወስዶ ነገር ኖርማል እዩ። ግን ብፍሉይ ኣብ ፍሉይ መድረኽን ኣብ ዝተኣፋፊ ኩነታት ዘሎን ግዜ እዚ ከምዚ ዓይነት ከም ፖለቲካዊ ራእያ ኣቐሚጥካ ንዑ እዚ ምሳይ እመኑሉ ኢልካ ዝፀቕጢ ምግባር ነቲ ደንቢ ተቃውሞ ብዙሕ ዝሕግዞ ዘሎ ኮይኑ ይስምዓንን። በቲ ሓደ ሸነኽ ከዓ እቲ ብምስምስ ናይ ልኡላውነት ብጣዕሚ ከምዚ ዝገለፆ ካብቲ ወድዓውነት ንላዕሊ ወሲዱ ምስቲ ስርዓት እውን ንስርዓት ኣምሳል ዓይነት እውን እቲ ስርዓት ዘይበሎን እቲ ስርዓት ዘይገለፆን ክገልፅን ናቱ መርገፃት እውን ይነፅር ኣሎ ማለት እዩ። እቲ ሃገራዊ ምርጫና ኸ ንምንታይ እዩ ዝዋሰን ዘሎ ዝብል እዩ ማለት እዩ። እቲ ናይ ደገፍ ናይ ሓይልታት ኣብ ጎረቤት ሓይሊ ድዩ ኣብ ካልእ ዘሎ ድዩ ንቡር እንተኮይኑስ ንምንታይ እዩ ብከምዚ ክግለፅ ተፈቲኑ? እዚ ሓደ እዩ። ካልኣይ ኣብ ኢትዮጵያ ነርና ኢና ኩላትና ስጋዕ ዝቐረባ እዋን ነርና ኢና ማለት እዩ። ስጋዕ እዚ መስርሕ ናይ ሰላም ኣብ መንጎ ኣብየን ኣብ መንጎ ኢሳያስን ዝመፅእ ግን እቲ ርክብ ቀንዲ ምስ እቲ ፌደራላዊ መንግስቲ እዩ ነይሩ። ሕጂ እዚኣ ኣንተወይ ኣብቲ መእተዊ ኣቡ ናስር ሓቲትካያ ነርካ ምስለኒ፣ ኣይ ኣቃልቦ ይተበለትን ኣብቲ መጀመርያ ልኡላውነት ዝሓዘ መንግስቲ ፌደራላዊ ዘለዎ ብኡ ክስራሕን ናይ ወፃኢ ዝምድናታትን ናይ ኩናትን ናይ ካልእን ብኡ ክውሰን ዘለዎ ጉዳያት ከንሱ ምስ ሓደ ሓይሊ ናይ ሓደ ዞባ ወይ ክልል ምስኡ ተሳሚዕካ ድዩ ተረዳዲእካ ድዩ ምስኡ ኣብ ስምምዓት በፂሕካስ እንታይ ዋሕስነት ኣለዎ እዩ ዝብል። እዚ ሓደ እዩ። ዳሕራይ ኣብ ምንታይ እዩ ክብፃሕ ከ? ንምንታይ እቲ ዝለዓለ ውሳነ ኣብቲ ልዕሊ እዚኡ ዘሎ እቲ ዝምልከቶ ኣካል እቲ ፌደራላዊ መንግስቲ እዩ። እዚ እዩ። ካልኣይ ኣብ ጉዳይ ናይ ሕጂ እቲ ዘተ ሓላፍነትና ንውሰድ ዝብል ፅቡቕ፣ ግን ከዓ እዚ ጉዳይ እዚ፣ እዚ ዘተ እዚ ኣብ ምንታይ እዩ ክብፅሓካ ኣብ መጠረሽታ? ብጀካ እቲ ኣብቲ ተሓቂኑ ዘሎ እቲ ስግኣታት ስክፍታታትን ፈጢሩ ዘሎ ንዕኡ እቲ ስክፍታን እቲ ካልእን ዋላ ብከፊል እኳ ሕጂ ክምልሶ እንተፈተነ ግን ወሳኒ ድዩ እሱ እዚ ጉዳይ እዚ? ከይዱ ከይዱስ እዚ ሓይሊ እዚ ዶቡ ሰጊሩ ንኤርትራ ንባድመ ክመልስ ዋላ እንተተሃቀነ ዋላ ነስመራ ክወቅዕ ድዩ ንዓሰብ እንተተሃቀነስ መን ድዩ ተሓታቲ ቀንዲ? እቲ ፌደራላዊ መንግስቲ ኢትዮጵያ ኣይኮነን ድዩ? መን እዩ ዝሕተት? መን እዩ ኸ ዓገብ ክብሎን ዊን ክኽልክሎን ዘለዎ? ሕጂ እዚ ናይ ዘተ ብከምዚ መልክዕ እንተኮይኑስ ኣየናይ እቲ ቀዳምነት ክወሃቦ ዘለዎ? ምስቲ ቀንዲ ፌደራላዊ መንግስቲ ድዩ ዋላ ምስቲ ናይ ህወሓት ሓይሊ? እዚአን ብፅቡቅ ግምገማ። ካልእ ካብኡ ሓሊፉ ኣነ እቲ ካልእ ብፅቡቅ እንዳተቐበልክዎ ግን ኣብቲ በቐዳማይ ዝተኻየደ መድረኽ ናይቲ ፈልሲ ሰላም ከምዚ ናይ ቆፅሊ ምውዳቕ ዓይነት ዘረባ ነይሩ። ሕጂ እቲ ዲፕሎማሲ ሰብ ነናቱ ኣገባብ ኣለዎ፣ ግን ኣብ ከምዚ ዝኣመሰለ መድረኽ መፂእካ ብዝወሓደ እቲ ጉጉይ ኣንፈት ወሲድዎ ዘሎ ንዕኡ ብዝኾነ ኣገባብ ናይ ቃላት ኣሪምካ እዩ ክኽየድ ነይርዎ እምበር ከም ትሰማማዓሉን ዘተ እውን ኣብ መንጎኹም ተጀሚሩ ከም ዝነበረን ገለን ተገሊፁ ማለት እዩ። ሕጂ ኣብ ከምዚ ሓደ ዓይነት መድረኽ ዘለኹም ዓይነት ኮይኑ እዩ ተቐሪቡ ማለት እዩ። ምስቲ ባክግራውንድ ምስቲ ቅድሚ ሕጂ ተኣወጀ ምስ TDF ኮንካ ወታደራዊ መስርሕ ገለ ገለ ምስዚ ኩሉታት ተኣሳሲሩ ብዙሕ ምጥርጣር ዶ ኣይገብርን ዝብል ሕቶ እውን ክቐርብ እኽእል እዩ እሞ ካልኣይ እታ ብንፁር እውን ሕጂ ዝመለሳ ከምዝግኖ እቲ ናይ ጉዳይ ናይ ባይቶ እዩ። ኣብኡ ዘለዎ እምነት ከም SDLA እውን ፃፀቢቐ ስለ ዝፈልጦ ኣብ ቦትኡ ከም ዘሎ እዩ ዝረጋገፅ። ግን ስቲል እቲ ተኣዊጁ ዘሎ ምስቲ ናይ ሓባር ጉዕዞ ኣብ ትሕቲ ሓደ መሪሕነት እንዳተጠርነፍካ ምስቲ ብከፊል ምስ ካልኦት ብሸውዓተ ወፃኢ ባይቶ ዘለዉ ኣዊጅካ ብናቱ ፖለቲካዊ ቻርተርን መምርሕን ክምራሕ እየ ኢልካ እንዳወሰንካ እዚ ሕጂ ብከምዚ ክትገልፆ ከለካ እንደገና ተዋቃዒ ነገራት ዶ ይብሉን? እንታይ ዓይነት መልክዕ ጥርነፋ እዩ እዚ ክሰርሕ ዝኽእል? በዚ መልክዕ ኣብ ባይቶ ዲኻ ብናይ ባይቶ ፖለቲካዊ ራእያን ውሳነን ዲኻ ክትምራሕ ወይስ በቲ ሓደ ወሲንካዮ ዘለኻ ኢኻ ክትምራሕ ዝብል ብዙሕ ሽግራት እውን ዝፈጥር እዩ ዝብል እምነት ኣለኒ። እንደገና ምስግኖ እቶም ኩሎም ኣብዚ ዘምሰኹም ምስግን። ቅሬታ ግበረላ ዮሃንስ፣ ኣብ ድሕሪ ሰብ ስለ ዝመጻእኩ የብዚሐልካ። ሽኩረን፣ ዕዉት ምሸት ንኩላትኩም። شكرا لك أستاذ ተኽለ መለኪን። ኦኬ፣ ሽኩረን። መጀመርያ የቐንየለይ። ንኩልኻትኩም ሰላም ይብል። ዮሃንስ ኣስመላሽ ድማ እንኳዕ ደሓን መጻእካ። ናተይ ዳርጋ ቅድም ፍቓድ ሓቲተ ጠፊኤ ነይረ። ምስ ወድአ ዮሃንስ ማለት እዩ ወፂኤ ድሕረ ተመሊሰ። ስለዚ ብዙሕ ሓሊፉኒ ክኸውን ይኽእል እዩ። ግን ኣብቲ መጀመርያ እቲ ሓው ዮሃንስ ዝሃቦ ምስ ርኤኹ ጽቡቕ ተሰሚዕኒ ማለት እዩ። ስለምንታይ እቲ ትዝክሩ ትኾኑ ዝሓለፈ ሰሙን ዝተዛረብክዎ ንሱ እዩ ነይሩ እቲ ቀንዲ። እዚኦም ምስ ትግራይ ቀሪቦም ኣለዉ፣ ተፀጊዖም ኣለዉ ኢልና ክንገድፎም የብልናን። ኩላህና ኤርትራውያን ኣንፃር ኢሳያስ ዘለና ኣብ ሓባር ክንኮነሉ ንኽእለሉ መንገዲ ክንረክብ ኣለና። ንሳቶም እውን ቸክ ክግበሩ ኣለዎ ማለት እዩ። ንሳቶም ኣብቲ ኣኼባ ተፀዊዖም ኣብቲ ዝግበር ጉባኤ ድዩ ወላ ምኽሪ ቅድሚ ኣቐዲሙ ዝግበር ስምምዓት ነዚ ዕላማ እዚ ዝኸዱ ድዮም ኣይከዱን ቸክ ክግበርሉ ማለት እዩ። ግን ንሱ መሊሽዎ ማለት እዩ። ብሓባር ክንከውን ሓደ መሪሕነት ሓልዩና ክንከይድ ንሱ እዩ ኩርዓትና፣ ንሱ እዩ ሓይልና ዝብል መሊሽዎ ማለት እዩ። ስለዚ ዳርጋ ንዓይ ስውድእ ነይሩ፣ ብዙሕ ሕቶታት ይመፅእ ከማን ኢለ ይሓሰብኩን ነይረ ማለት እዩ። ሕጂ ግን ተመሊሱ ኣብቲ ናይ ወያነ ኮለል ኢልና ማለት እዩ። እሞ ኣሎና ድዩ ምኽንያት ከም ኤርትራውያን ገሌና ምስ ወያነ ክንፅጋዕ ወይ ድማ ሓገዝ ናይ ወያነ ክንደሊ፣ ገሌና ድማ ላእ ክንብል እንታይ እዩ እቲ ፀገም? ኣነ እቲ ካብቲ ሕቶታት ክርኢ ከሎ እቶም ሓተቲ ባዕልና እውን ብዙሕ ዝተፈላለየ መንቀሊ ኣለና። ሓደ ኣይኮነን ኮይኑ እዩ ዝስምዓኒ። እቲ ሓደ ባዕሉ ብቐዳማይ ሓው ኑሩ ኑሪ ዝበሎ ነይሩ። እዚ ኢሳያስ ናብ ኢትዮጵያ ገፁ ክስሕበና ዝብል ዝስዕድካ እዩ ዘረባ እዩ ዝበሎ። ካብዚ ዝነቅል ሕቶ ካልእ እዩ፣ ካባይ ዝነቅል ሕቶ ድማ ካልእ እዩ ማለት እዩ። ንምንታይ ኣነ ኢሳያስ ኣብታ ሰዓቱ በፂሓ ኣላ ሕጂ ከረክበና ሰዓቱ ዝኣኸለሉ ግዜ እዩ። ብፍላይ ሰራዊት ናይ ኢትዮጵያ ኣብ ኤርትራ ኣትዩ፣ ውሽጢ ኤርትራ ኣትዩ ክዋጋእ ተወዲኣ ማለት እዩ። ንዓይ እታ ናይ ወያነ እንተትውዳእ ብኔው ድማ ሰራዊት ኢትዮጵያ ኣትዩ ኣሎ። ክሳብ ከምዚ እዩ ኣባህሪሩኒ ማለት እዩ። ሕጂ ኣብ ከምዚ ኩነታት በዚ ዝሓስብ ሰብ እንተኮይኑ መፍትሒ ክደሊ፣ እቲ መፍትሒ ሓደገኛ እውን ክኸውን ይኽእል ይኸውን። ግን ካብታ ምእታው ዝወፀላ ከናዲ ይኽእል እዩ። ኣብ ሓደ ኣኼባ እንታይ ኢለ ዝክር፣ ዋ ገዛ ብዙሓት ሰባት ዝነበርዎ ገዛ ምንዳድ ምስ ጀመረ ብሕጊ ብልሙድ በቲ ማዕፆ ኢኻ ክትወፅእ። ኩሉ ሰብ ናብ ማዕፆ ኸይድ፣ ድሕሪት ተሪፍካ ኣለኻ፣ ሓዊ መፀካ ኣሎ፣ በየን ኢኻ ካልእ መንገዲ ክትደሊ ኣለካ ኢለ ትዛረብኮ ነይሩ። ፍኒስትራ ኣሎ፣ ገለ ኣሎ፣ ትዘልል ትወድቕ ምስታይ ትብል። ከምኡ ኮይኑ እዩ ዝስምዓኒ ንዓይ እዚ ዘጋጠመ። ስለዚ ብዘይ ምኽንያት ዝተበገሰ ኣይኮነን። እዚ ክንርድኦ ክንክእል ኣለና ኮይኑ ይስምዓኒ። ብፍቕሪ ናይ ወያነን ብገለን ኣይኮነን። ገሊኡ ካልእ ሕማም ዘለዎ እንተሎ ካልእ ነገር እዩ። ግን ብሓፈሽኡ መውፅኢ ፍኒስትራ ዝደልየሉ ዝነበረ እዋን እዩ እዚ ዝተበገሰ ማለት እዩ። ስለዚ እሱ ከም ዓብዪ ኬዝ ጌርና ሕጂ ኣብ ሓድነት ክንብል ከለና ካብኡ ስሒብና ብሓባር ጌርና ብሓደ ኮይንና ፍታሕ ንረኽበሉ ኢና ከነናዲ ዘለና። ስለምንታይ ንድሕሪት ንመልስ ኣለና? በዚ ሕጂ ክገልፆ ዝፀንሐ ዮሃንስ ኣስመላሽ ካብቶም ንዓይ ኣሲሮም ንሻዕብያ ክወስዱኒ ከለዉ ኣምሊጠ እየ ወፅየ ካብ ዋራ። ብኡ ድሕሪ ክሕዞ ኮይነሲ ኢዲኤም እየ ኢሉ ዝዛረብ ኣሎ። ብኡ ክሕዞ እንተኮይነ ምስኡስ በቃ ኣንፃሩ ክኸውን ኣለኒ ማለት እዩ። ሓሊፉ እዩ፣ ታሪክ እዩ። ውሱን ታሪክ፣ ውሱን ተግባራት ጌርና፣ ውሱን ኣተሓሳስባታት ነይሩና ማለት እዩ። ስለዚ እንታይ ንምባል እዩ? ስለምንታይ ናይ ሕጂ ዘይንሓስብ እየ ዝብል ዘለኹ ማለት እዩ። እቲ ሓደጋ ርኢና ኢና። ምስ ወያነ ኮይንካ ኤርትራ እንተ ደኣ ሰራዊትካ ኣእቲኻ ክመፅእ ዝኽእል ፀገም ተዛሪብና ኣለና ኣብ ዝሓለፈ እዋን። ካልእ ሓገዛት እንተኮይኑ ድማ ኩላህና ክንሰማምዓሉ ንኽእል ሓገዛት ክህሉ ይኽእል እዩ። እዚ ዝረአ ነገር እዩ። እዚ ናይ መሪሕነት ግደ ኢና ንፃወት ዘለና ኣብዚኣ ኮፍ ኢልና ንሕና። እዚ እቲ መሪሕነት ተኣኪቡ እቲ መሪሕነታት እቲ ወይ እቲ ወከልትና ኣብ ምንታይ ንሰማማዕ ኣብ ምንታይ ንሰማማዕን ኢሉ ዝርእየሉ፣ በቲ ዝተሰማምዓሉ ድማ ዝጓዓዘሉ ኣብዚ ንፍትሾ ኣለና ማለት እዩ። ፅቡቕ እዩ ሕቶታት፣ ቀሊል ኣይኮነን እቲ ዝወርድ ዝፀንሐ ሕቶታት። ግን ከም ጋግ ዝፈጥር ዘሎ ኮይኑ ይስማዓኒ ስለ ዘሎ ጥራሕ እየ ኣነ ነዚ ክብል ዝፍትን ዘለኹ ማለት እዩ። እወ፣ እቲ ግደ መሪሕነት ክኸውን ኣሎ ዝብሎ ዘለኹ ድማ ነዚ ክልቲኡ ከተሓሓዝ ዝኽእል፣ ብሓንሳብ ክሰደና ዝኽእል፣ ብሓንሳብ ክንከይድ ካብ ተባህለ ድማ እቲ ሽግር እናተቓለለ ክኸይድ ኣሎ። ስለዚ ብገለ ገለ ሕቶታት መሊሱ ኖ ናህና ኣይኮንካን ዓይነት ዘስምዕ ክወርድ የብሉን ካብ ዝብል እየ ዝዛረብ ዘለኹ ማለት እዩ። ሓደ ኢና፣ ኩላህና ብኤርትራ ንግደስ ኢና ማለት እዩ። ስለዚ ኣነ እንታይ እዩ ኣብታ ኣርእስቲ ንምምላስ እዩ እቲ ቀንዲ ዕላማና ሲ ከመይ ጌርና ኢና እሞ ብሓደ ንኸይድ ከምዚ ኢልና ከለና እንተዝኸውን ኣብ ፅቡቕ ምመለሰና። እንተዘይኮነ ማለት ሲ ኣብ ምትህላኽ ከየእትወና ካብ ዝብል ጥራሕ እየ። ገለ ነጥብታት ነይርኒ ግን ብዙሕ ክሕዘኩም ኣይደልን እየ። ሕቶ እውን የብለይን። የቐንየለይ። شكرا لك ድራር። أستاذ ድራር፣ ናይ መጠረሻ። ኦኬ፣ أستاذ መለሽ تفضل። ደኺምና እንቱም ሰባት፣ ሰዓት 2 ኮይኑ 2:15። ላዕሊ 7 ሰዓት ጌርና ሕጂ። 7። ፅቡቕ እሞ ናይ ሓው ተኽለ ሕቶታት ኣይነበራን፣ የቐንየለይ። እቲ ኩሉ ዝሃብካዮ ምኽሪ ኣብ ቦትኡ እዩ። ናይ ሓው ዓብድራሕማን እተን ናይ ቀዳሞት ናእዳኻ ሽኩረን። ነዊሕ ጌርና ኣለና ካብ ደይ ንዕልል። እቲ ብሓባር ንሰማማዓሉ ናይ ሓባር ክስታይና ዝኾነ ነገር እቲ ኣብ ዲፕሎማሲ ይኹን ኣብ ካልእ ርክባት ዝግበር ኩሉ ብሓደ ተዝኸውን ዶ ኣይምሓሸን ዝብል ነገር ኣብ ቦትኡ እዩ። ደጋጊመ ዝበልኳ ነገር ዋላ ወያነ ይኹኑ ዋላ ኣሜሪካ ይኹኑ ዋላ ሃገራት ናይ ኤሮጳ ይኹኑ በበይንና እንድሕር ከድናዮም ይንዕቁና እምበር ኣይፈትውናን እዮም። ንሕና በይንና ምስ TPLF ርክብ ጌርና ንፍቶ ኣይኮንናን። ኩላትና ክንፈልጦ ዝግባአና ንፍቶ ኣይኮንናን። ምክንያቱ በይንና ንሕና ኣብ ኤርትራ ዝኾነ ለውጢ ክንገብር ከም ዘይንኽእል ኣፀቢቖም ይፈልጡ እዮም፣ ንሕና እውን ባዕልና ንፈልጥ ኢና። ስለዚ እቲ ፃዕርታት ናይ ኩላትና ክኸውን ዝግብኦ ብዝተኻእለ መጠን ብዝተኻእለን ብዝቐልጠፈን ግዜ ናይ ሓባር ኣመራርሓ፣ ናይ ሓባር ቻርተር፣ ናይ ሓባር ህጊ ህንፃ ጌርና ብሓደ ወኪል ክንዛረብ እንተኽኢልና ጥራሕ እዩ። ስለዚ ንሱ ኣብ ቦትኡ እዩ። ከምኡ ንክግበር ግን ዝተፈላለየ ፈተነታት ይግበር እዩ። በቲ ሓደ ትፍትን እንተዘይሰርሓልካ ነዊሕ ክትፅበይ ትኽእልን መድረክ ገዲፉካ ክኸይድ፣ ስለዚ ካልእ ትጅምር። እቲ ኩሉ እናሓደረ ዝጅመር ካልእ ተበግሶታት ብዕላምኡ ጥራሕ ክንፈርዶ ግበኣና ዝብል ርእይቶ እዩ ዘለኒ። እምበር ዜሩ ዜሩ ብሓባር እንተደይሰሪሕና ክንዕወት ንኽእል ኮይኑ ኣይስምዓንን። ዳሕራይ እቲ ኣብ ሓደ ፍሉይ መድረኽ ኣነ እዚ እየ ዝኣምን ንዕኡ ተቐበሉ ዝብል ቁኑዕ ኣይኮነን ዝብል፣ እወ ቁኑዕ ኣይኮነን። ንሕና እውን ከምኡ ንብል ኢና። ስለዚ ብሓባር ኮፍ ኢልና ናይ ሓባር ነጥብታት እሞ ንፅሕፍ፣ ኣብቲ ናይ ሓባር ነጥብታት ከዓ ኩላትና ኣብኡ ንኣቱ። እቲ ሓደ ናብቲ ካልእ ኣይኣቱን። ተገዲዱ ዝኣትወሉ ምኽንያት የለን። ኩላትና ኮፍ ኢልና ናይ ሓባር ነጥብታት እሞ ነለሊ፣ ኣብቲ ዘለለናዮ ናይ ሓባር ነጥብታት ኩላትና ናብኡ ንኣቱ። ከምኡ እንተጌርና ጥራሕ ኢና ኩላትና ኣብ ገዛና ኣቲና ንብል ዘለና እምበር፣ እቲ ሓደ ኣብቲ ናይ ካልእ ክኣቱ ከሎ ስኽፍክፍ እናበሎ፣ እዚ ኩሉ ግዜ ደጋጊምና ንብሎ sense of belonging ዝበሃል ነገር ኣይስምዖን እዩ። ናተይ እዩ እዚ ኢሉ ከም ናቱ ገይሩ ክቃለሰሉ እንተ ደኣ ኮይኑ፣ ባዕሉ ዝሓንፀፆ፣ ባዕሉ ዝተሳተፎ ነገር ክኸውን እንተኽኢሉ ጥራሕ እዩ ማለት እዩ። ሓደ ሓደ ግዜ ካብቲ ትሕዝቶ ንላዕሊ እቲ ናብቲ ትሕዝቶ ዘምፅኣካ ኣገባብ ዝያዳ ትነቕፈሉ ኩነታት ኣሎ። እቲ ትሕዝቶ ዋላ ፅቡቕ እንተኾነ፣ ግን ናብቲ ፅቡቕ ትሕዝቶ ከምፅኣካ ዝኽእል ዝተኸተልካዮ ኣገባብ ቅኑዕ እንተ ደኣ ዘይኮይኑ፣ ካብ ኣወንቱ ኣሉቱ እዩ ዝበዝሕ። ስለዚ ኣብዚ እየ ደኣምን እሞ ናይ ግድን ኣብዚ እመኑ ዝብል ነገር ኣነ እውን ቅኑዕ ገይረ ኣይወስዶን እየ። እቲ ሃገራዊ ምርጫና ንምንታይ ነዋስኖ ዝብል ነገር፣ ኣብቲ ዝሃብካዮ ተንታኒ ዝሰማማዐ፣ ስለዚ ክዋሰን የብሉን ጥራሕ እየ ዝብል። ኣብ ኢትዮጵያ ነርና፣ እዚ ናይ ሓባር ተመክሮ ናይ ምሳኻ ምስ መንግስቲ ኢትዮጵያ እዩ ነይሩ እቲ ዝምድና ዝብል ነገር ሓቂ እዩ። ሕጂ ኣብዚ እዋን እዚ ምስ ፈደራል መንግስቲ ዶ ወይስ ምስ TPLF ክኸውን ኣለዎ ዝብል ነገር ኣብዚ ንፈላለ ኢና። ዘፈላለየና ምኽንያት ከ እንታይ እዩ? እቲ ማእከላይ መንግስቲ ናይ ኢትዮጵያ ምስቲ ቀንዲ ጸላኢና እዩ ተሻሪኹ ዘሎ። ምስ ቀንዲ ጸላኢና ተሻሪኹ እናሃለዎ ከሎ፣ ባዕልኻ ትፈልጦ ነገር ከ ኣሎ። ኣባላትና ይእሰሩ፣ ይፍትሑ፣ ይእሰሩ፣ ይፍትሑ ከም ዘለዉ ከዓ ትፈልጥ ኢኻ። ስለዚ ሎሚ ምስ ማእከላይ መንግስቲ ናይ ኢትዮጵያ ከም ደንበ ተቃውሞ ናይ ኤርትራ ምስ ማእከላይ መንግስቲ ናይ ኢትዮጵያ ዝምድና ምግባር ኢልካ ዝሕሰብ ኣይኮነን። ከምኡ ዝፈተኑ ውድባት ከም ዘለዉ ግን ብጭብጢ ፈልጥ እየ። ካልእ፣ ኣብታ ናይ ሰልፊ ሰላምን ዲሞክራሲን ትብል ነገር፣ እሳ ደጋጊመ ኢለያ እየ። ምናልባት ኣይሰማዕካን እንተኾንካ፣ ዓብዱራሕማን እምበር፣ በበይኖም ከለዉ እንታይ ዝብሉ ከም ዝነበሩ ንፈልጥ ኢና። ተኣኪቦም ዝበልዎ ግን ኣብኣ ብንጹር ኣብታ ኣነ ዝበልክዋ ኣብ ዝኾነ ይኹን እዋን ክሕተት ድልው እየ። ኣብ ዝኾነ ይኹን እዋን ክሕተት ድልው እየ። ኣብኡ ኣንቢበያ ስለ ዝኾንኩ ደጊመ ከንብባ ኣይደልን እየ። እታ ናተይ ደገፍ ኣበየነይትን ኣበየነይትን ከም ዝነበረት እታ ደገፍ ኣብኣ እንተ ደኣ ቀጺሎም፣ ኣብታ ኣነ ዝደገፍክዎም እንተ ደኣ ቀጺሎም ደገፈይ ቀጻሊ ክኸውን። ንድሕሪት ክምለሱ እንተ ደኣ ኮይኖም ግን፣ ናይ ኩሉ ሻዕ ደገፍ ዝወሃቡ ኣይኮኑን። እንተወሓደ ናይ መርገጽ ደገፍ ማለት እየ እምበር ካልእ ደገፍ እኳ እንታይ ክንህቦም ኮይና። ግን ንሓበሬታኹም፣ ፍልሊና ካልእ እዩ ምስኦም ድሒርና ዝፈለጥናዮ ማለት እዩ። እሶም ዝደልዩ ንዝኾነ ይኹን ውድብ ኮፍ ኢሎም ተዛትዮም ንዑ ናባና እተው እዮም ዝብሉ። ዋ፣ ንሕና ከዓ ናብኦም ክንኣቱ መደብ የብልናን፣ ዋላ ተበግሶ እውን የብልናን። ድሓር እዚ ዝኾነ ተበግሶ ወሲዱ ሓደ ኣካል ንዑ ናባና እተው ዝብል ነገር ቁኑዕ ኣይኮነን። ናይ ብሓቂ ቁኑዕ ኣይኮነን። ኮፍ እሞ ትብል፣ ኮፍ ምስ በልካ እንታይ እንታይ ዘራኽበና ኢልካ ኣብቲ ዘራኽበካ ደኣ ኩልኻ ብሓንሳእ ትኣቱ እምበር፣ ኮፍ ኢልካ ጸዊዕካ ንኻልእ ኣካል ንዑ ናባና እተው ምባል እሞ ኸማን ንሕና ናይ ክንደይ ዓመታት ናይ መዋእልና ናይ ቃልሲ ተመክሮ ዘለና፣ እሞ እዚ ሕጂ ንዛረበሉ ዘለና ከዓ ሓድሽ ክስታይ እናሃለዎ ከሎ፣ ሓድሽ ጥርናፈ እናሃለዎ ከሎ፣ ንዑ ናባና እተው ዝብል ነገር ከሰማምዓና ዘይክእል እዩ። ስለዚ ምስኦም ክሳዕ እዛ እዋን እዚኣ ሓቢርና ክንሰርሓሉ ንኽእል መደባት የብልናን። ጽባሕ ንግሆ ከምቲ ዓንተወይ ዝበልኮ ናይ ኩሉ ሻዕ ናይ ፖለቲካ ከም ብመርገፃት እውን ኣብ ዝተፈላለየ እዋን ክፈላለ ስለ ዝኽእል ወይ ኣፀቢቕና ንፈላለዩ ኩነታት ክመፅእ ይኽእል ወይ ኣፀቢቕና ንቀራረበሉ ክመፅእ ይኽእል። ናይ ሕጂ መርገፆም ግን ምስ ዝኾነ ይኹን ዝተዛተይዎ ውድብ ንዑ ናባና እተው ብሉ ስለ ዘለዉ ብዙሕ ካብቲ ዘለዎ ንቕድሚት ካልኦት ፖለቲካዊ ውድባት እውን ማለት ክኸስቡ ዝኽእሉ ኮይኑ ኣይስማዓንን በዚ ናይ ሕጂ ርእይቶ። ቀዲ ኣለኹ እሞ طيب، ترجمة قال له ولا كيف؟ لا، خلاص، هنختم يا الزمن، ما الزمن الساعة 3:30. ክልተን ፈረቓን ኮይኑ ኣሎ ጃማ። ያ 7 ሰዓት ሒዝናካ ዮሃንስ፣ ሶሪ። ኣቆይ ተታሒዘ ኣለኹ ሕጂ በጃ። طيب، መጨረሻ ኣንታ የዕርፉ፣ የዕርፉ፣ ሕጂ ሲ የዕርፉ። ኣነ ኣለቃ ተስፋ ገርግሽ ዮሃንስ እየ። ደኺምና እዛ። ብጣዕሚ ግን ንእግረ መገደይ I admire you guys። ብጣዕሚ ፅቡቅ ዝኾነ ሰርቪስ። Thank you, thank you. ያ ፅቡቅ መልሲ፣ ህዱእ መልሲ። ዮሃንስ ብጣዕሚ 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 you are wonderful guy. Thank you very much, sir. Thank you. So I admire you. We keep going like that. I will try to. ኦኬ ዮሃንስ፣ ኣብ መጨረሻ ክትብሎ ትደሊ እንተሎ ንዓኻ ዕድል ክበካ እሞ ክንዓፁ። ወል የቐኔለይ ክብል የቐኔለይ። ንስኹም ንሕና ነርና ነርና ኢና ንመፅእ መደረ ክንገብር። ሓደ ሓደ ግዜ ከዓ ግዜ እንተልዮ ካብ ኣኼባታት ነፃ ተኮይንና ከዓ ክንሰምዕ ንመፅእ፣ ክንመሃር ንመፅእ። ስለዚ ንስኹም ግን ኩሉ ሻዕ ኣብዚ ስለ ዘለኹም ትደኽምዎ ዘለኹም ቀሊል ኣይኮነን እሞ መልእዎ ክብል እደሊ። ንኩላትና እዞም ኣብዚኣ ዘምሰና ግን እታ ሕጂ እውን ለበዋይ እቲ ብማዕዶ እንፈላለዩ ይበዝሕ፣ እቲ ብጥርጠራታት እንፈላለዩ ይበዝሕ፣ እቲ ብሕሜት እንፈላለዩ ይበዝሕ። ኣብ ጭቡጥ ነገር ኣቲኻ ኣብ እንካን ሃባን ክትኣቱ ከለኻ መብዛሕትኡ ልዕሊ 80 ካብ ሚእቲ እውን እናተወገደ እዩ ዝኸይድ። ስለዚ ካብ ሕሜትን ስቕ ኢልና ሕድሕድ ምጥልላፍን ወፂና ኣብ ከምዚ ዝኣመሰለ ክፉት መድረኽ ጥራሕ ብዝርከብ ፍልልያት ንፈላለ፣ ብእነጥርዮ ሓድነት ከዓ ሓቢርና ንሰርሕ ክኸውን ይግባእ እምበር ብፀለመታት እንተዘይተዋፈርና ዝሓይሽ ኮይኑ ስምዓኒ። የቐንየለይ። ኦኬ፣ የቐንየልና። ብኣና ወገን እውን ናይ ብሓቂ ንሎም ምሸት ኩሉ እዚ ዘቕረብካዮ መደረ ይኹን ወላ እውን እቲ ልሙድ ብባህርያትካ ህድእ ኢልካ እትህቦ መልስታት ይኹን ገለ ንሕና ብወገንና እውን ናይ ብሓቂ ብልቢ ነመስግነካ ተጋዳላይ ዮሃንስ። ንዓኹም እውን ነቶም ካብ ዝጅመር ኣትሒዝኩም ክሳብ ሕጂ ኣብዚ ምሳና ኣብ ዙም ዘለኹም ይኹን ብፌስቡክ ትከታተሉና ን7 ዝኣክል ሰዓት ብሓደ ከምዚ ኢልካ ምፅናሕ ቀሊል ኣይኮነን። ሃገራዊ ጉዳይ ስለ ዝኾነና ድማ ኩላህና ክንገብሮ በቂዕና ማለት እዩ። የቐንየልና ንኩልኩም። Thank you very much. መደብና ኣብዚ ይዓፁ ማለት እዩ። እቲ ላይቭ ሪኮርድ ጠጠው ክነብሎ እያ። شكرا استاذ يوهانس، شكرا لك. Thank you. شكرا للجميع، شكرا استاذ الامين عبد الله للتعاون.